بدينا اللايف تقريبا. أيوة، بدأت. أوكي. يس، أوكي، بس يلا. سوي ريكورد. تفضل. تفضل دكتور نبيل. السلام عليكم ورحمة الله وبركاته. ከመይ ኣምሲኹም ኩላትኩም ኣሕዋትን ኣሓትን? ጋሻና ኸዓ ዶክተር ነጋሽ ዑስማን፣ እንኳዕ ደሓን መጻኻ። ከምታ ኩላ ግዜ ንፈልጣ፣ ንፍሉጥ ሰብ ክተፋልጦ ኣሸጋሪ እኳ እንተኾነ፣ ንእሽተይ ፍትን እስኪ ከብል እየ በዚ ብዝከኣለኒ። ግን ብምሉእ ምፍላጥ እኳ እንተዘይኮነ፣ ብመጠኑ በተን ንፈልጠን። ነጋሽ ምፍላጥ ዘድልዮ ሰብ ከም ዘይኮነ እኳ ኩላትኩም ትርድኦ ትፈልጥዎ ኢኹም። ኣብዚ እውን ተመላሊሱ ስለ ዝመጽእ፣ ብዙሕ ኣይክጸግመኩም እዩ። ከምቲ ልሙድ ግን ንልሙድ ክኸውን፣ ነጋሽ ሓውና ኣብ 1962 ኣብ ኣስመራ ተወሊዱ፣ ገና ብንእስ ዕድሚኡ ትምህርቱ ኣብ ቀዳማይ ደረጃ እንከሎ፣ ብድሕሪኡ ናብ ተሰዲዱ ምስ ስድራ ናብ ሶርያ፣ ቀጺሉ ትምህርቱ ቀዳማይን ካልኣይ ደረጃ ናብኡ ወሲኡ ወዲኡ፣ ስጋብ ዩኒቨርሲቲ ኦፍ ዳማስከስ እውን ናይ ሕጊ ኣጽኒዑ። ብድሕሪኡ ኣብቲ 1986 ናብ ሽወደን ኣምሪሑ። ኣብ ሽወደን እውን እቲ ትምህርቲ ቀጺሉ። ገና ግን ኣብቲ ኣብ ሃገር ዕራቅ ከሎ፣ ኣብ ደማስከስ ከሎ፣ ኣብ ሶርያ፣ ምስቲ ዝነበረ ህውድ ናይ ALF ናብቲ ይቃለስ ነይሩ። ኣብኡ ናይ መንእሰያት ኮይኑ ይሰርሕ ነይሩ። ብድሕሪኡ እቲ ናይ ፖለቲካ ጽልዋታት እናዓበየ ምስ ከደ፣ ኣብ ስደት ኣብ ሽወደን እውን ቀጺልዎ። ከምኡታት ምስ ቀጸሎ፣ ብድሕሪኡ 2011 ይመስለኒ እንተዘይተጋግየ፣ ኣብቲ ናሽናል ካውንስል ኣብኡ ተመሪጹ፣ ካብ ኣብታ ፈጻሚ ሽማግለ ኮይኑ፣ ብድሕሪኡ እውን ቀጺሉ ኣብቲ ካልኣይ ጉባኤ ኣቦ ወንበር ናይታ ባይቶ ኮይኑ ተመሪጹ። ሕጂ እውን ካብኣ እዩ ዘገልግል ዘሎ። ሎማዓንቲ ብዛዕባ እቲ ባይቶ ዘለዎ ኣረኣእያ በቲ ናይ ኣርእስቲ ሰሚናዮ ዘለና፣ ንባብ ኤርትራዊ ሃገራዊ ባይቶ ብዛዕባ ኩነታት ኤርትራን ዞባኣን ዝብል፣ መጀመርያ ብትግርኛን ብዓረብን ንባዕሉ እናተርጎመ ከቕርበልና እዩ። ብድሕሪኡ ናብ ሕቶታት፣ ናብቲ ኢድካ ጠጠው እናበልካ እናልዓልካ በብሓደ ክንኣቱ ኢና። ካብ ላይፍ እውን ክንወስድ ንኽእል ስለ ዝኾንና እቲ ሕቶታት፣ ኣቡ ናስር ሳላሕ ክትሓባበረኒ እዩ። እዚ ዶክተረ፣ ኣጉዲለልካ ከይክኸውን ሳምሓኒ እሞ፣ ናብዚኣ መድረኽ ክዕድመካ። ዶክተር ነጋሽ ዑስማን፣ ናባኻ። شكرا. شكرا دكتور نبيل. لا، ما قصرت، ممكن اديتني أكثر من حجمي. أولا، ما بعرف، المقدمة ما عندكم بالعربي، لكن حاول بقدر الإمكان أدخل في لب الموضوع، لأنه أنا ضيف، مش ضيف بس، نشط في هذه. مسموع؟ الصوت كويس؟ ቀጽል ደሓን፣ ዓጺና ኢና ኣለና ማይክ። ዕጸው፣ ዕጸው። أوكي. أوكي، ቀጽል። على كل، طبعا، اليوم يعني ممكن كضيف في هذه الندوة قاعد أشارك، لكن دائما من الحاضرين ومن النشيطين في هذه الغرفة المناضلة منذ سنين طويلة. لذلك، أتقدم إلى إدارة مجموعة حوار لوعي مشترك لإتاحة الفرصة لي في هذه النافذة الحوارية الهامة، حوار لوعي مشترك، لتقديم هذه الورقة الخاصة، المجلس الوطني الإريتري، تحت عنوان قراءة المجلس الوطني الإريتري للأوضاع في إريتريا، لأوضاع إريتريا والمنطقة يعني. وذلك طبعا للتفاكر وتبادل الآراء حول محتواها مع الأخوة الأفاضل والأخوات الفضليات أعضاء المجموعة، وخاصة هناك قامات نضالية كبيرة في هذه الأمسية معنا. والهدف أصلا الوصول لرؤية مشتركة وقراءة مشتركة لهذه الأوضاع كمعارضة وطنية نسعى من أجل التغيير الديمقراطي في إريتريا. واسمحوا لي قبل الدخول في صلب موضوعنا في هذا المساء أن أترحم على القامة الوطنية الكبيرة الشهيد الرمز الشيخ موسى محمد نور، الذي يصادف في 30 من هذا الشهر الذكرى الخامسة لانتفاضة مدرسة الضياء في أخريا وشعبنا هناك. هذا الرمز الوطني رحمه الله الذي استشهد في بداية شهر مارس في 2018 في معتقل النظام سيظل نبراسا يستنير به شعبنا في مسيرته النضالية من أجل الحرية والكرامة. كما أسجل استنكاري الشديد لاعتقال نيافة المطران فقر ماريام حاغوس، مطران سجنيتي الذي اعتقله النظام الاستبدادي في 15 أكتوبر الجاري في مطار أسمر الدولي بعد عودته من رحلة في أوروبا، وأن المطران محتجز في سجن عدابيتو إلى جانب اثنين من الكهنة اللذين اعتقلا في الأسبوع الماضي. ክቡራትን ክቡራንን ተሳተፍቲ እዚ ናይ ምሸት ሎሚ፣ ኣነ ከምቲ ዝበልክዎ፣ መሰረቱ ኣብዚ ገዛ ሎሚ ዋላ ከም ዕዱም ኮይነ ይቕረብ እምበሪ፣ ብቐጻሊ ነዊሕ ዓመታት ኣካሉ ኮይነ ሳተፍ ነበርኩ። ዘተ ንሓባራዊ ንቕሓት እዚ ዝፃወቶ ዘሎ ግደ ከመጉስ ይፈቱ። ሎሚ እውን ንዓይ ኣብዚ ኣገዳሲ ናይ ዘተ ልዝብ ሓሳበይ ከሳትፍ ብስም ኤርትራዊ ሃገራዊ ባይቶ፣ ርእይቶ ወይ ከዓ ንባብ ኤርትራዊ ሃገራዊ ባይቶ ኣብ ህሉው ኩነታት ኤርትራን ዞባናን ዝብል ኣርእስቲ ሒዘ፣ እንካን ሃባን ኢልና ምሳኻትኩም ዝያዳ ከነሀብትሞን ከነዕምቆን ካብኡ ሰጊርና ከዓ ሓባራዊ ኣረኣእያን ሓባራዊ ርእይቶ ክንፈጥር ዝሃቀነ ወይ ከዓ ዝዓለመ ሓሳብ እየ ሒዘ ቀሪበ ዘለኹ። ቅድሚ እቲ ኣብቲ ኣርእስትና ምእታው፣ ሎሚ ማሲ ነቲ ዓብዪ ሃገራዊ ኣብነታዊ መራሒ ስዉእ ሼክ ሙሳ መሓመድ ኑር፣ ናይ ኣኽርያ ናዕቢ ወይ ናይ ኣኽርያ ሰውራ ክንብሎ ብል ናይ መድረሰተ ድያእ፣ ቤት ትምህርቲ ድያእ መበል 5 ዓመት ንፅባሕ ዕለት ንዝመፅእ ዘሎ ዕለት 30፣ ዳርጋ 5 ዓመት ኮይኑ ማለት እዩ። እዚ ዓብዪ ኣብነታዊ መራሒ ነቲ ዲክታቶርያዊ ስርዓት ብሓይሊ ኣገዲዱ ውሳነ ካሕልፎ ዘበለን ዝመከተ፣ ኣብ እስር ቤት ከዓ ኣብ መጋቢት 2018 ተሰዊኡ ኣብ እስር ቤት፣ ዳርጋ ንቐጻሊ ወለዶታት ከም ሓደ ኣብነታውን ከም ሓደ ናይ ቃልሲ ሽግን ኮይኑ ዝቕጽል ሃገራዊ መራሒ፣ ሃገራዊ ባእታ ስለ ዝኾነ፣ ረቢ ይርሓመሉ፣ ንሕና እውን ኣሰሩ ክንቅጽል ምዃንና ሎሚ እንመባጻዓሉ መዓልቲ እዩ ክብል ፈቱ። ካልኣይ እውን፣ ኣብዚ ዝሓለፈ ዕለት 15፣ ኣብዚ ሒዝናዮ ዘለና ወርሒ ዕለት 15 ጥቅምቲ ማለት እዩ፣ ክቡር ኣቡነ ቅዱስ ፍቅረ ማርያም ሓጎስ፣ ኣቡን ናይ ሰገነይቲ ብስርዓት እዚ ካብ ኤውሮጳ ዑደት ፈጺሞም ኣብ ዝምለስሉ ነበሩ። ኣብ ኤርፖርት ናይ ኣስመራ ኣሲሩ፣ ምስ ክልተ ካልኦት ዓበይቲ ካህናት ኣብ ዓዲ ኣቤቶ ሳቀዩ ተኣሲሮም ምህላዎም፣ እዚ ከዓ ሓደ ካብቲ ዘሕፍር ተግባራት ናይ ስርዓት፣ ብዙሕ እንድዩ እቲ ስርዓት ዝገብሮ፣ ግን ከዓ፣ ተሪር ኩነናን ተሪር ተቃውሞን ነዚ ዝተገብረ ክምዝግብ ይፈቱ። ስለዚ፣ ኩሉ ግዜ፣ ምዚ ስርዓት ዘለና ጸገም ቆጺርካ ዘይውዳእ ምዃኑ፣ እዚ እውን ሓድሽ ኣብነት እዩ ናይ ኣቡነ ፍቅረ ማርያም ሓጎስ ማለት እዩ። الأخوات الفضليات، الإخوة الأفاضل، ما زالت معاناة الشعب الإريتري مستمرة لما يربو عن ثلاثة عقود من الزمان بسبب الحكم الاستبدادي لنظام الجبهة الشعبية للديمقراطية والعدالة، بل يمكن القول بأنها بلغت ذروتها خلال السنتين الماضيتين بسبب تورط هذا النظام في الحرب الداخلية في الجارة إثيوبيا، فالتجنيد الإجباري واقتياد الشباب والكهول إلى أتون هذه الحرب المدمرة أصبحت عبئا ثقيلا على شعبنا الإريتري الصابر، وليس من المبالغة في شيء التأكيد على أن الأسرة الإريترية أصبحت دون محيل في هذه المرحلة، فالجميع بما فيهم الكهول والأطفال تم اقتيادهم عنوة إلى حرب إسياس في شمال إثيوبيا. وما المناظر التي تابعناها على شاشات التلفاز أو عبر وسائل التواصل الاجتماعي للأسرى وللجرحى وللقتلى، هؤلاء كلهم تدمي قلب أي وطني حريص على شعبه ووطنه. ኣሚን፣ ፈቕራ ፈቕራ እናተርጎምኩ ዶ ኸይድ ዋላ ከመይ? ከመይ እናገበርካ ትሕሸካ? እሺ። ኣሚኖ፣ ሶሪ ኡስታዝ፣ ኣሚኖ ካብኡ ከለካ ድሕን ገደሊካ እተው ኢኻ። ما في مشكلة، تفضل. ኣብቲ ምትርጓም ተጉዲለ ገለ ጽሒፈ ኣለኹ ገሊኡ ግን። እቲ ህዝብና ዘሕልፎ ዘሎ ኣሰቃቂ ኩነታት ልዕሊ 30 ዓመት ዝቐጸለ ኮይኑ፣ ብሰንኪ እቲ ገባቲ ስርዓት ናይቲ ህግደፍ፣ ሕጂ ግን ኣብቲ ዝለዓለ ጥርዙ በጺሑ፣ ብፍላይ ኣብዚ 2 ዓመት ብሰንኪ እቲ ስርዓት እዚ ኣብ ዘይምልከቶ ውግእ፣ ኢትዮጵያ ውግእ ኢዱ እትዩ፣ ንህዝብናን ንሃገርናን ኣብ ኣዝዩ ሓደገኛ ኩነታት ኣብፂሑ ምህላው ኩላህና ንከታተሎ ዘለና ኢና። እዚ ናይ ኣስገዳድ ዕስክርና፣ መንእሰያት፣ ኣረጋውያን፣ ቆልዑት ከይተረፉ ናብዚ እቶን ናይዚ ውግእ እዚ እንዳጠበሶም፣ ህዝቢ ኤርትራ ብጣዕሚ ብጣዕሚ፣ ምናልባት ብቃላት ክትገልጾ ዘይትኽእል ኩነታት እዩ ዘሕልፍ ዘሎ። ብዘይ ምግናን ሎሚ ኤርትራዊ ስድራ ቤት እቲ ዝናብያ ዝነበረ የለን። ምክንያቱ እቶም ሰብኡት፣ እቶም ዋላ ኣረግቶት፣ ዋላ ብዕድመ ዝደፍኡ፣ ዋላ እቶም ቆልዑት፣ ዋላ እቶም መንእሰያት ኩሎም ኣብቲ ውግእ ጠቢስዎም ስለ ዘሎ ሎሚ ኣብ ሕማቅ ኩነታት ከም ዘሎ ኩላህና መምስ ቤተሰብና ኩነታት፣ ፖለቲካዊ መግለፂ ጥራሕ ዘድልዮ ዘይኮነሲ ነፍሲ ወከፍ ሃገራዊ ስምዒት፣ ትሑት ዋላ ሃገራዊ ስምዒት ዘለዎ እዚ ኩነታት እዚ ዝከታተሎ ዘሎ እዩ ማለት እዩ። ሕጂ እውን እቲ ዝገደደ ኣብዚ ንረኣየናዮ ምሩኻት ዶ፣ ቁሱላት ዶ፣ ውግኣት ዶ፣ ዝሞቱ ዶ ክንርኢ ከለና እውን መሊስካ ልብኻ ዘቐንዙ፣ ማለት ደም ክነብዕ ዝገብር ኩነታት እዩ ተፈጢሩ ዘሎ ማለት እዩ። كانت للحرب الداخلية الإثيوبية وتورط النظام الدكتاتوري فيها آثار سلبية على مواقف قوى المعارضة الإريترية، فبينما كان موقف المجلس الوطني الإريتري والأغلبية العظمى من مكوناته حياديا في هذا الصراع الداخلي وإدانة تدخل النظام الدكتاتوري في هذا الصراع وإقحام شبابنا في أتون حرب لا تعنيهم من قريب أو بعيد، فإن بعض المنتمين إلى ساحة المعارضة الإريترية توزعت مواقفهم بين هذا وذاك، فمواقف البعض تقاطعت مع مواقف النظام الدكتاتوري، وحاولت في بياناتها وفي مواقفها في بعض مواقع التواصل الاجتماعي أن تظهر تأييدها للتدخل العسكري للنظام القائم، وعبرت عن فرحتها لانتصار تحالف إسياس أفورقي وأبي أحمد وهزيمة ويانة تجراي. وهناك مواقف أخرى انغمست كلية في الشأن الإثيوبي، وأصبح جل نشاطها ينصب في دعم ويانة تجراي وتبرير مواقفه، وشن حملة شعواء على الحكومة الفيدرالية الإثيوبية. بل يمكن القول إن البعض أصبح تجراويا أكثر من التجارة أنفسهم، حيث بات يردد بألا وجود لإريتريا في حالة هزيمة ويانة تجراي. وقد استخدم الطرفان مواقع التواصل الاجتماعي بشكل أصبح يهدد السيادة الوطنية واستقلالية القرار الوطني الإريتري. እዚ ውግእ እዚ፣ እዚ ውሽጣዊ ውግእ ናይ ኢትዮጵያ፣ እቲ ስርዓት ናይ ኣስመራ እውን እቲ ዲክታቶርያዊ ስርዓት ኣብዚ ኣካል ናይዚ ውግእ ኮይኑ ዝፃወቶ ዘሎ ግደ፣ ኣብቲ ሃገራውያን ሓይልታት ወይ ኣብቲ ተቃውሞ ደንበ ናይ ኣረኣእያ ፍልልያት ፈጢሩ እዩ ማለት እዩ። ኤርትራዊ ሃገራዊ ባይቶን ዴሞክራሲያዊ ለውጢ እቲ ዝበዝሑ ኣካላቱን ኣብዚ ውግእ እዚ ንዓና ዝምልከት ውግእ ኣይኮነን። ስለዚ እቲ ኒውትራል ዝኾነ መርገጽ ክወስዱ ከለዉ፣ ዳሕራይ ክገልጾ እየ እንታይ እቲ መርገጽ፣ ሓደ ብሓደ ኢለ። ነቲ ስርዓት ኣብቲ ውሽጣዊ ጉዳይ ናይ ኢትዮጵያ ምእታዉ ብምኹናኑ፣ ገለ መሲ መንእሰያትናን ሃገርናን ኣብ ኣዝዩ ሓደገኛ ኩነታት ምጥባሱ እዚ ኩሉ እንዳኾነነ፣ ገለ ካብቲኦም ኣካላቱ ወይ እቲኦም ኣብ ተቃውሞ ደንበ ዘለዉ ምስቲ ናይ ስርዓት መርገፅ ዝመሳሰል ርእይቶታት ክሕዙ ጀሚሮም። ነቲ እሱ ዝገብሮ ከመኻንዩ፣ ቅኑዕ ምዃኑ ንሰብ ከዕግቡ ክፍትኑ፣ እቲ ትግራይ ወይ እቲ ህወሓት ትሰዓረሉ ከዓ ሓጎሶም ብሰፊሕ ገልፁ፣ እቲ ዓወት ናይቲ ኢሳያስን እቲ ልፍንቲ ኣብ መንጎ ኣብይ ኣሕመድን ኢሳያስን ዘሎ ወይ ከዓ እቲ መንጎ ፌደራላዊ መንግስትን ስርዓት ህግደፍን ዘሎ እዚ ንዕኡ ብዘተባብዕ ቃላት ክንሰምዕ ከለና፣ ገለ ከዓ ኮምፕሊትሊ ማለት ብምሉእ ሓይሎም ኣብቲ እዚ ትግራይ ትዕወት ዝብል ኣብኡ ጥሒሎም፣ ሕቶ ናይ ኤርትራ ተረሲሑ፣ ኩሉ እቲ ዘካይድዎ ምንቅስቃስ ማለት ኩሉ ነቲ ፖለቲካዊ ይኹን ብኩሉ ኩነታት ኣብቲ ዘይዋኒኖም ኣብቲ ናይ ኢትዮጵያ ኩነታት ነቲ ስርዓት በዚ እንዳኮነናዮ ከለና ኣብዚ ጉዳይ እዚ ኣትዩ እንዳተባሃለ ካልኦት እውን ተመሳሳሊ ኣብዚ ጉዳይ እዚ ጠሊቖም፣ ብጣዕሚ ገሊኦም ሕሉፍ ሓሊፍዎም ህወሓት ወይ ከዓ ትግራይ እንተተሳዒራ ኤርትራ ኣይክትህሉን እያ ኣብ ዝብል ኣንፈት ገጾም ክዛረቡን ክምድሩን ሰማዕናዮ ኣለና ማለት እዩ። እዞም ክልተ ሸነኻት ሕራሕራይ ገይሮም ነዚ ሶሻል ሜድያ ተጠቂሞምሉ ዳርጋ ዓብሊሎሞ እውን ክበሃል ይከኣል ማለት እዩ። ومع كل هذه العواصف والتحركات العاطفية ظل الموقف الرسمي للمجلس الوطني الإريتري ثابتا في حياديته، وداعيا الأطراف الإثيوبية إلى وقف الحرب والانخراط في الحوار لإيجاد حل للصراع الداخلي في إثيوبيا. كما ظل المجلس الوطني يدعو باستمرار إلى ضرورة سحب القوات الإريترية، ويدين ما تعرض له المدنيون في تجراي وفي إقليم عفر، فضلا عن مناشدته وفي مناطق أخرى من إثيوبيا، فضلا عن مناشدته المجتمع الدولي لحماية اللاجئين الإريتريين الذين تعرضوا لصنوف من البطش والتغييب من كل الأطراف المتصارعة، ومن بينها قوات النظام الإريتري التي اقتادت الكثيرين منهم عنوة إلى إريتريا. وقد وجد موقف المجلس الوطني تقديرا كبيرا من قطاعات واسعة من شعبنا ومنظماته السياسية والمدنية. ምስዚ ኩሉ ህቦበላ እዚ ዝኸይድ ነበረ፣ ዳርጋ ነቲ ሰማይ ዓብሊኽዎ ዝነበረ ድምፅታት እዚ ኣብቲ ዲብቲ ሓደ ወጊኑ ዘሎ ኣካላት፣ ዝኾነ እዚ እቲ መርገፅ ናይ ኤርትራዊ ሃገራዊ ባይቶ ግን ኣብቲ መርገፁ ፀኒዑ፣ ነቶም ኣካላት ናይ ኢትዮጵያ ናብ ሰላም ገጾም ከድህቡ፣ ነቲ ውግእ ጠጠው ከብልዎ፣ ኣብ ዘተ ክኣትዉ፣ ፍታሓት ክረኽቡ ብቐጻሊ ምሕጽንታን ጻውዒትን የቕርብ ነይሩ ማለት እዩ። ከምኡ እውን ሰራዊት ናይ ኤርትራ ብቕጽበት ካብ ኢትዮጵያ ካብ ትግራይ ክስሕብ ከዓ ጸዊዑ። ከምኡ እውን ሲቪላውያን ኣብ ትግራይ ይኹኑ ኣብ ክልል ዓፋር ይኹን ኣብ ኩሉ ቦታታት ናይ ኢትዮጵያ ዘጋጠመ ኣብ ልዕሊ እቶም ሲቪላውያን ከዓ ብትሪር ኮኒኑ፣ እዚ ኣህጉራዊ ሕብረተሰብ ዓለም እውን ነዚ ጉዳይ እዚ ክሪኦ፣ ነቲ ብቐጻሊ ዝካየድ ዘሎ ጻዕርታት እውን ዝያዳ ከም ድንፍዕ ክገብሮ ጻውዒት ካብ ምቕራብ ዓዲ ይወዓልናን ማለት ኢና። ምስዚ ተሓሒዝና ከዓ ዝምልከቶም ኣህጉራውያን ሓይልታት ኤርትራውያን ስደተኛታት ብፍላይ ኣብ ትግራይን ኣብ ክልል ዓፋርን ዝርከቡ ናብ ሰላም ዝረኽብሉ ኩነታቶም ክከታተሉን ካብ ዘለዎ ኩነታት ከድሕንዎም ከዓ ጻውዒቱ ኣቕሪቡ ማለት እዩ። እዚ መርገፂ እዚ ካብ ብዙሓት ብሃገራዊ ኣመላኽታ ዘለዎም ኣካላት ኣድናቖት ነይርዎ፣ ተቐባልነት እውን ይረክብ ነይሩ ማለት እዩ። ونتيجة لما يشكله تباين مواقف المعارضة الإريترية من مخاطر على شعبنا وقواه الوطنية، عقد أكثر من اجتماع دعا إليه المكتب التنفيذي للمجلس الوطني، شاركت فيه قيادات الفصائل المنضوية تحت مظلة المجلس الوطني ورئيس وأعضاء سكرتارية القيادة المركزية، فضلا عن أعضاء القيادة المركزية للمجلس، وذلك لمناقشة ورقة أعدها المكتب التنفيذي حول التطورات في منطقتنا وخاصة في إثيوبيا، للتفاكر حولها والخروج برؤية موحدة تجاهها. نبني عليها مواقف المجلس الوطني الإريتري. እዚ ኣብቲ ተቃውሞ ደንበ ዘሎ ናይ ኣረኣእያ ፍልልያት እሱ ከስዕቦ ዝኽእል ኣሉታዊ ጽልውታት ኣብቲ ቃልስና ብምርኣይ ብዙሕ ኣኼባታት ኣብ ውሽጢ እቲ ኤርትራዊ ሃገራዊ ባይቶ ተኻይዱ ማለት እዩ። እቲ ፈጻሚ ቤት ጽሕፈት ዝተወሰዶ ተበግሶ ኣቦ ወንበራት ናይን ወከልትን ናይ ኩሎም እቶም ኣብ ባይቶ ተጠርኒፎም ዘለዉ ሓይልታት ወይ ፖለቲካዊ ሓይልታትን ሰልፍታትን ውድባትን ዳርጋ ብዙሕ ኣኼባታት ተኻይዱ። ኣብዚ ኣኼባታት እዚ ከዓ ሓደ ናይ ክትዕ ወረቐት ብፈጻሚ ቤት ጽሕፈት ቀሪቡ ማለት እዩ። ምስዚ ተተሓሒዙ እቲ መርገጻት እንታይ ክመስል ኣለዎ፣ እቲ ንባብና ኸ እቲ ፈጻሚ ዘንበቦ ወይ ከዓ እቲ ካልኣይ ስሩዕ ኣኼባ ናይ ማእከላይ መሪሕነት ናይ ኤርትራዊ ሃገራዊ ባይቶ ዝረኣዮ ምስኡ ኣዛሚድካ ዳሕራይ እንታይ እቲ ውሳኔታት ክንሪኦ ኢና ማለት እዩ። بالإضافة إلى ذلك، فباعتبارنا لسنا الوحيدين على الساحة السياسية الإريترية، فكان أيضا حواراتنا مع القوى السياسية الوطنية الإريترية لاتخاذ موقف وطني مشترك تجاه ما يجري في المنطقة وفي إريتريا. وحدث توافق في المبادئ الأساسية التي تحكم العلاقة بين إريتريا وجيرانها، ورفضنا للتدخل في شؤون الآخرين، وأيضا في نفس الوقت أيضا رفضنا لتدخل الآخرين في شؤوننا. وهذه طبعا نحن ما عرف بالقوى السياسية الإريترية، كثير من البيانات والتصريحات واللقاءات اللي كنا نعملها أكدنا عليها مرارا وتكرارا. وهذا أيضا يعتبر من الجهود التي بذلت في إطار المعارضة الوطنية. ምስዚ ብምትሓዝ ከዓ ኤርትራዊ ሃገራዊ ባይቶ ኣብቲ መስርሕ በይኑ ስለ ዘየሎ ምስ ካልኦት ሃገራውያን ሓይልታት ሃገራዊ ኣመላኽታ ዘለዎም ኣካላት ምስኣቶም ቀጻሊ ርክክባት ብምግባር ሓደ እቲ ድሮ ቆይሙ ዝነበረ ወይ ከዓ ኣብ ዘተ ዝነበረ ናይ ፖለቲካዊ ሓይልታት ኤርትራ ዝብል መድረኽ ሓባር ዝፈጠርናዮ ማለት ኢና። ኣብኡ እውን እዚ ርእሲ እዚ ብቐጻሊ ተዘራሪብና ኣብ ዓበይቲ መትከላት ተረዳዲእና፣ እሱ ከዓ እቲ ውግእ ንዓና ዝምልከት ውግእ ከም ዘይኮነ ኣብኡ እቲ ስርዓት ኢዱ እትይዎ ዘሎ ከዓ ደው ከብሎን ሰራዊትና ናብኡ ንኤርትራ ምስዳድ ዝኹነን ምዃኑ፣ ካብኡ ቀጺሉ እውን ብቕጽበት ክስሕብ ከም ዘለዎን ዳሕራይ እቲ ናይ ኤርትራ ጉዳይ ብኤርትራውያን ዝፍታሕ፣ ምስኡ ተተሓሒዙ ከዓ እቲ ኣብ ውሽጣዊ ጉዳያት ናይ ካልኦት ምእታው ዘይምቕባል፣ ካልኦት እውን ኣብ ውሽጣዊ ጉዳያትና ኢዶም ከእትዉ ዘይፍቅድ ዝብል ዓበይቲ ሃገራውያን መትከላት፣ ምስኡ ተተሓሒዙ እውን ጉዳይ ልዑላውነትን ሓድነት ናይ ሃገርናን ኣብ ዝኾነ ዋጋ ዕዳጋ ዘይኣቱ ጉዳይ ምዃኑ እዚ እውን ሓደ ካብቲ ተሰማማዕናሉ እሶም ኣካላት ብሓንሳብ ኮይና ንሰርሕ ዘለና ፖለቲካዊ ሓይልታት ማለት እዩ። وكمخرجات لتلك النقاشات والمشاورات اتخذ الاجتماع الدوري الثاني للقيادة المركزية الوطني القرارات التالية بشأن الصراع المحتدم في شمال إثيوبيا. ከም ውፅኢት ናይቲ ዝተኻየደ ምምኻራትን ኣኼባታትን ዘተን፣ ከም الآن بالعربي دكتور نقاش، بالعربي. أوكي. لا، حقولها بس بعدين واحد اثنين عشان أقولها. እዚ ዝስዕብ ውሳኔታት ኣመሓላሊፍኩም። موقفنا من الحرب بين الحكومة المركزية الإثيوبية وإقليم تجراي. أولا، تعتبر الحرب الدائرة في إثيوبيا حرب داخلية تورطت فيها أطراف عديدة وعلى رأسها النظام الدكتاتوري في إريتريا، ويدعو المجلس الوطني على وقفها وجلوس الفرقاء في مائدة الحوار لإيجاد حلول لمشاكلهم. ቀዳማይ፣ እቲ ውግእ ኣብ ኢትዮጵያ ዝኸይድ ዘሎ ናይ ውሽጣዊ ጉዳይ ወይ ከዓ ውግእ ሕድሕድ ናይ ኢትዮጵያውያን ምዃኑ ብዙሓት ኣካላት እውን ተሳትፍዎ፣ ኣብ እቲ ቀዳምነት ከዓ እቲ ስርዓት ዲክታቶርያዊ ስርዓት ኣብ ኤርትራ ምዃኑ እዚ ኣስሚሩሉ ማለት እዩ። ካብዚ ብምብጋስ ኤርትራዊ ሃገራዊ ባይቶ ብቕጽበት እዚ ውግእ ጠጠው ክብልን እቶም ተቐናቐንቲ ኣካላት ኢትዮጵያውያን ኣብ ዘተ ኮፍ ኢሎም ነቲ ሽግራቶም መፍትሒ ከናድዩ ጸዊዑ። اثنين، في الوقت الذي ندين فيه تدخل نظام جشدع في هذه الحرب ونطالب بسحب الجيش الإريتري من إثيوبيا بشكل عاجل، نؤكد على أن الشعب الإريتري لا يتحمل تبعات تصرفات النظام الدكتاتوري. እቲ ስርዓት ህግደፍ፣ ገባር ስርዓት ህግደፍ ዝገበሮ ኣብዚ ውግእ እዚ ዝወሰዶ መርገጽ ብምኹናን፣ ሰራዊት ናይ ኤርትራ ካብ ኢትዮጵያ ብቕጽበት ክሰሓብ ጸዊዕና። ከምኡ እውን ህዝቢ ኤርትራ ዕዳ ናይዚ መርገጽ ስርዓት እዚ ከም ዘይስከም እውን ኣብሪህና ማለት ኢና። ሓላፍነቱ ዝስከም እቲ ስርዓት እምበር ህዝቢ ኤርትራ ኣይኮነን ኢልና ማለት እዩ። ثلاثة، ندين بشدة ما تعرض له شعب تجراي والعفر وكافة الشعوب الإثيوبية من قتل وممارسات يندى لها الجبين وتدمير للممتلكات. ኣብ ልዕሊ ህዝቢ ትግራይን ኣብ ልዕሊ ዓፋርን ካልኦት ኣህዛብ ኢትዮጵያን እተፈጸመ ገበናት ከዓ ብሓይሊ ብትሪ ኮኒና፣ ከም መቕተልቲ ማለት ተግባራት ክትዛረበሉ እውን ዘስካሕክሕ፣ ኣዝዩ ዘሰቅቅ ኩነታት፣ ከምኡውን እቲ ንብረታት፣ እቲ ትሕዝቶ ናይቲ ሃገር እውን ምዕናው። كما ندين بشدة ما تعرض له اللاجئون الإريتريين من أعمال وممارسات غير إنسانية من كافة الأطراف. ከምኡ እውን ኣብ ልዕሊ ኤርትራውያን ስደተኛታት ካብቶም ኩሎም ሸነኻት ዘይሰብኣዊ ተግባራት ተፈጸመውን ብትሪ ኮኒና ማለት እዩ። ندعو إلى تولي جهات دولية محايدة التحقيق في هذه الأعمال والممارسات غير الإنسانية وتقديم الجناة أمام العدالة. ነፃ ዝኾነ ናይ መርመራ ኣካላት፣ ኣህጉራዊ ኣካላት፣ እዚ ተፈጺሙ ዝበሃል ዘሎ ገበናት፣ ተፈጺሙ ዘሎ ኢሰብኣዊ ዝኾነ ስራሓት መርሚሮም፣ ነቶም ገበነኛታት ኣብ ቅድሚ ፍርዲ ከቕርቡ እውን ጸዊዕና ማለት እዩ። كما نطالب بتوفير حماية لكافة الإريتريين المقيمين في إثيوبيا، وفي مقدمتهم لاجئين، والسعي الجاد لنقل اللاجئين إلى دولة أخرى يجدون فيها ملاذا آمنا. ነቶም ኤርትራውያን ኣብ ኢትዮጵያ ዝነብሩ ብሓፈሻ፣ ብፍላይ ድማ ስደተኛታትና፣ እቲ ኣህጉራዊ ኣካላት ኣቓልቦ ክገብረሎምን ነቲ ዘሕልፍዎ ዘለዉ ሽግራቶም ንምፍታሕ ከዓ ግቡእ ጻዕርታት ብምክያድ ናብ ሳልሳይ ሃገር ሰላም ክረኽብሉ ዝኽእሉ ከዓ ከግዕዞም ከዓ ብቐጻሊ ጸዊዕና ማለት እዩ። وقناعة منا بأن للشعوب الإثيوبية الشقيقة في دول الجوار دور هام في انتصار نضالنا ضد الدكتاتورية، علينا أن نسعى جاهدين من أجل بناء علاقات متينة مع الدول والشعوب الشقيقة، شرط أن لا يكون ذلك على حساب سيادتنا الوطنية ووحدة شعبنا. وفي هذا السياق نرى أن تعطي، قلنا يعني، سكرتارية القيادة المركزية والمكتب التنفيذي صلاحية التشاور في اتخاذ القرار المناسب حول العلاقات مع حكومات وشعوب دول الجوار. وبناء على هذه المهمة الممنوحة لها، تسعى قيادة المجلس الوطني آخذة في الاعتبار وضعنا النضالي من أجل إقامة علاقات قوية مع شعوب دول الجوار وتأخذ مبادرات بناءة في هذا السياق. ኣብ መንጎ እዚ ኣህዛብ ጎረባብቲ ሃገራት ጽቡቕ ዝምድና ምህላው፣ ምትሕብባር ምህላው፣ ነቲ ቃልስና ደፋኢን ደራኽን ምዃኑ ብምእማን፣ ኣንጻር እቲ ዲክታቶርያዊ ስርዓት እነካይዶ ዘለና ድልዱል ዝኾነ ምስዚ ኣህዛብ ጎረባብቲ ሃገራት፣ ኣሕዋት ሃገራት፣ ኣህዛብ ምስኣቶም ዝምድና ክግበር ክንጽዕት ከም ዘለና፣ ግን እዚ ብዋጋ ሃገራዊ ልዑላውነትናን ሓድነት ህዝብናን ክኸውን ከም ዘይብሉ፣ ኣብዚ ጉዳይ እዚ ሰክረታርያ ናይቲ ማእከላይ መሪሕነትን ፈጻሚ ቤት ጽሕፈትን ብምምኻር ነዚ ውሳነ እዚ ኣብ ምትግባር ክጽዕሩ እውን ሓላፍነት ኣሰኪሙ። ندين بشدة أية محاولات من قبل الإثيوبيين أو من يدعون أنهم إريتريين المساس بسيادتنا الوطنية ووحدة شعبنا الإريتري وترابه الوطني. كما نرفض بشدة التماهي مع موقف النظام الإريتري في الشأن الإثيوبي ومحاولة إيجاد تبريرات لتورطه في الحرب الداخلية الإثيوبية. ከምኡውን ብትሪ ዝኾነናዮ ጉዳይ ኢትዮጵያውያን ወይ ከዓ ኤርትራውያን እናበሃልቲ ብጉዳይ ሃገራዊ ልዑላውነትናን ሓድነት ህዝብናን ክትንክፉ ወይ ከዓ ክሃስዩ ዝፍትኑ ነዚኦም ብትሪ ምኹናን፣ ከምኡ እውን ምስቲ መርገጻት ናይቲ ስርዓት ህግደፍ ዝመስልን ምኽንያታት ምፍጣር ዝውሰድ በቶም ገለ ኣካላት ከዓ ተቃወምቲ ኢና በሃልቲ ከዓ ነዚ ክልቲኡ እዚ ርእይቶታት እዚ እውን ኮኒንናዮ። ምኽንያቱ ኣብ ውሽጣዊ ጉዳይ ናይ ካልእ ሃገር ኣእቲኻ ምኽኑይ ዘይኮነ ጉዳያት ምፍታን ማለት እዩ። وعلى الرغم من أن هذا كان الموقف الرسمي للمجلس الوطني الإريتري، إلا أنها ظهرت بعض المواقف لبعض المنتمين للمجلس الوطني تتعارض مع الموقف المشار إليه أعلاه. እዚ እቲ ዕላዊ መርገጽ ናይ ኤርትራዊ ሃገራዊ ባይቶ ክንሱ፣ ገለ ድምፅታት ግን ገለ ርእይቶታት ካብ ገለ ካብ ኣካላቱ፣ ዋላ ውሕዳት ይኹኑ፣ ምስዚ መርገጽ ዘይሳነ ርእይቶታትን መርገጻትን እውን ርኢና ማለት እዩ። إلا أننا ولفهمنا الطبيعة الائتلافية لتركيبة المجلس الوطني تغاضينا كثيرا عنها على أن تناقش اجتماعا يضم كل مكونات المجلس الوطني للوقوف عليها واتخاذ ما يلزم من إجراءات. እንተኾነ ግን ኣብ ተጻይ መልስታት ኣቲና፣ እዚ ዶ እቲ ክንብል ኣይመረጽናን። ምኽንያቱ እቲ ባህርያት ናይ ልፍንታዊ ባህርያት ናይቲ ኤርትራዊ ሃገራዊ ባይቶ ኣብ ግምት ምውሳድ፣ ንሕና ኣብቲ ዕላዊ መርገጻትና ኣብ ምብራህ ጥራሕ ጎይና። ካልእ ግን እዚ መርገጻት እዚ ክህልዎ ዝኽእል ጽልዋ እንታይ እዩ ክምዘን ዘለዎ ኣካላት፣ ኩሎም እቶም ኣካላት ናይ ኤርትራዊ ሃገራዊ ባይቶ ኣብቲ ዕላዊ ኣኼባታቶም ሪኦም ንዕኡ ዝምልከት ውሳኔታት ከሕልፉ እውን ሓሳብ ኣቕሪብና ማለት እዩ። الآن وبعد أن جلس الطرفان الإثيوبيان على مائدة التفاوض، لا نملك إلا وأن نتمنى أن تتكلل الجهود المبذولة لإيجاد حل سلمي عادل للصراع الدائر في إثيوبيا وحقن دماء أرواح الشعوب الإثيوبية. ولكنني أعتقد بأن النظام الإريتري سيعمل كل ما بوسعه من أجل عرقلة مسيرة التفاوض التي بدأت في جنوب أفريقيا، لأنه ببساطة أن الدكتاتور إسياس لا يعيش إلا في أجواء الحروب والتوتر، ولا نحتاج إلى كثير جهد للتدليل على ذلك. فمجرد مراجعة بسيطة من قبل مواطن إريتري سوي لسجل هذا الدكتاتور وطغمته القمعية تؤكد بما لا يدع أي مجال تاريخه الدموي وعقليته التآمرية. لذلك نتمنى من الفرقاء الإثيوبيين أن يعوا هذا الدرس وأن يحاولوا إنقاذ بلدهم، ومن ثم يعني إقصاء هذا النظام وإخراجه من الملف الداخلي الإثيوبي. وأيضا المجتمع الدولي مسؤول عن هذه المسألة، لأنه يعرف جيدا دور النظام الإريتري في هذا الصراع. وحقيقة أضيف عليها أيضا هذا التفاوض كان يجب أن يكون النظام الإريتري جزءا منه، لأنه منذ البداية كان هو المحرض، هو كان اللاعب الأساسي في هذه الحرب. لذلك فالحوار في غيابه، وإن كان حليفه الحكومة الفيدرالية المتحالفة معه قد تعبر عن رأيه، لكن نعتقد بما عرفناه عن إسياس على مر التاريخ بأنه سيمارس كل الضغوطات على لئلا تنجح هذه المفاوضات يعني. ሕጂ እቲ ኩነታት ኣብ መጨረሻ እቶም ክልቲኦም ወገናት ኣብ ዘተ ዋላ ቀጥታዊ ዘተ ዋላ ይኹን፣ ግን ድሮ እቲ ኣብ ሳውዝ ኣፍሪካ ክጀሚሩ ዘሎ ማለት እዩ፣ ክካየድ ካብ ጀመረ፣ ሓደ ክንብሎ ንደሊ፣ ማለት ዓብዪ ምንዮት ወይ ከዓ እዚ ዝካየድ ዘሎ ፃዕሪ ብዓወት ክዛዘም፣ ሰላማዊ ፍታሕን ፍትሓዊ ዝኾነ ነቲ ግርጭት ኣብ ኢትዮጵያ ተኸሲቱ ዘሎ ከምፅእ፣ ምኽንያቱ ብዙሕ ደም ዝፈስስ ዘሎ ጠጠው ክብል፣ ህይወት ናይ ንጹሃት ኢትዮጵያውያን እውን ጠጠው ክብል፣ እዚ ምንዮትና ንገልጽ። ግን ኣነ ብርእይተይ እዚ ዘተ እዚ ተስፋ ገብር ክዕወት፣ ግን ከዓ ምልክታት ዘሎ እዚ ስርዓት እዚ ኣብ ኤርትራ ዘሎ ብጀካ ኣብ ዕግርግር፣ ኣብ ረብሻ፣ ኣብ ውግኣት ስለ ዘይነብር፣ ዝተኻእለ መጠን ክዓናቕፎ ክፍትን እዩ። ምኽንያቱ ትዝክሩ እንተኾይንኩም ኣብ ጅቡቲ ፈተነ ተኻይዱ ነበረ። ንዕኡ ቀንዲ ካብቶም ዘፍሸልዎ እዚ ስርዓት እዚ ኣብ ኣስመራ ዘሎ እዩ ማለት እዩ። ስለዚ ሕጂ እውን እንተኾነ ኩሉ ዝከኣሎ ክገብር እዩ እዚ ናይ ሰላም መስርሕ ብፅቡቅ ከይዛዘም። ስለዚ በዚ ኣጋጣሚ እዚ ንኩሎም እቶም ሓድነት ናይ ኢትዮጵያ፣ ሰላም ናይ ህዝባ ዘገድሶም ኢትዮጵያውያን፣ እቶም ዝዛተዩ ዘለዉ ነዚ ኣብ ግምት ወሲዶም፣ ነዚ ስርዓት እዚ ኣዋሲኖም ጉዳዮም፣ ጉዳይ ሃገሮም ክፈትሑ ንዕኦም ፅቡቅ እዩ። ንሕና እውን ከም ጎረቤት ከዓ ፅቡቅ ስምዒት ከሕድረልና እዩ ማለት እዩ። ስለዚ ኣነ ዕዉት ኣኼባ ክኾነሎም፣ እቲ ዘተ፣ እቲ ልዝብ ዝኸይድ ዘሎ ብዓወት ክዛዘም ተስፋ ገብር ማለት እዩ። ስለዚ እቲ ኣህጉራዊ ኣካላት እውን ግደ ናይቲ ስርዓት እዚ ኣፀቢቑ ስለ ዝፈልጥ ኣብዚ እውን ግቡእ ክፃወት እቲ ክኸይድ ዝግብኦ ፀቕጢ ኣብቶም ዝዛተዩ ዘሎ ኣካላት ሕድገታት ክገብሩ፣ ምክንያቱ ህዝቢ እንዳጠፍአ ሃገር እንዳባደሞ ከሎ ንስለ ውግእ ኣይትዋጋእን ኢኻ ማለት እዩ። ስለዚ እቲ ኣህጉራዊ ሓይልታት በቲ ዘውፅኦ ዘሎ መግለፂታት ንሪኦ ኣለና ኣብ ልዕሊ እዚ ስርዓት እዚን ንሱ ዝገብሮ ዝፍፅሞ ዘሎ ገበናትን እቲ መርገፃቱ ድሉይን ርኡይን እዩ ማለት እዩ። ግን እዚ ብተግባር ክስነ ኣለዎ። ምክንያቱ ኢሳያስ ካብ ኮረሻ ስልጣን ዝሕዝ ኣትሒዙ ዋላ ቅድሚ እውን ዋላ ግዜ ሰውራ ብጀካ ዕግርግር ሽግራት እናፈጠርካ ናይ ስልጣን ምብሓት፣ ዓቕምታት ናይ ሃገር ምብሓት ምግባት እንተዘይኮይኑ ካልእ ስለ ዘይብሉ፣ መቸም ኣብ መጨረሻ፣ እዚ ናተይ ንባብ እዩ። ተስፋ ገብር እዚ ናይ ሰላም መስርሕ ብፅቡቅ ክውዳእ፣ ምክንያቱ ከም ሓው ህዝቢ ከም ጎረቤትና ምንዮትና ኩሉ ግዜ ፅቡቅ እዩ። እዚ እቲ ኩነታት እዩ ማለት እዩ። ሕጂ ካብዚ ተበጊስና ንሕና ህዝብን ሃገርን ከነድሕን ካብ ስርዓት እዚ እንታይ ክግበር ኣለዎ ዝብል ሕቶ፣ እዚ እቲ ኣገዳሲ ሕቶ ማለት እዩ። ምክንያቱ እዚ መርገፃት እዚ ብዝተፈላለየ ማዕከናት ትከታተልዎ ነርኩም ኢኹም። ሕጂ እቲ ዓብዪ ክሳይ ዘሎ ሓደ እቲ እንታይ ዝበሃል الخطاب الوطني፣ እቲ ሃገራዊ ኣቀራርባ፣ እቲ ፖለቲካዊ ኣመላምላ፣ ፖለቲካዊ ኣቀራርባና ሃገራዊ መልክዑ ሒዙ፣ ንሕና ጉዳይና ጉዳይ ምውዳቕ ናይ ስርዓት እዩ። እዚ ስርዓት እዚ እንተ ደኣ ወዲቑ፣ እዚ ስርዓት እዚ ደኣ እንተተቐይሩ፣ ኣብ ኤርትራ ዲሞክራሲያዊ ለውጢ እንተተረጋጊፁ፣ ህዝቢ ኤርትራ ከዕርፍ እዩ፣ ጎረባብትና ከዕርፉ እዮም፣ ዓለም እውን ኩሉ ከዕርፍ እዩ ማለት እዩ። ስለዚ ንሕና ከመይ ጌርና እዚ ዘሎ ኣብ ኩሉ እቲ ተቃውሞ ክንብል ከለና እቲ ስሩዕ ፖለቲካዊ ኣወዳድባ ሒዙ ዘሎ ኤርትራዊ ሃገራዊ ባይቶ ይኹን እቲ ፖለቲካዊ ሓይልታት ኤርትራ ኢሉ ብሓንሳብ ዝሰርሕ ዘሎ ይኹን ወፃኢ ካብኡ ዘሎ ሓይልታት ዝኾነ ዋላ ኣብዚ ሶሻል ሜድያ ትነጥፉ፣ ንኣብነት ሓደ ካብኣቶም እዚ حوار للوعي المشترك፣ እዚ ናይ እዚ ዘተ ንሃገራዊ ንቕሓት ማለት እዩ። ሓደ ካብኡ እሱ ስለ ዝኾነ እቲ ኣብዚ ከነቕርቦ ዝግባእ ሃገራዊ ኣመላኽታ ዘለዎ፣ ሃገራዊ ትሕዝቶ ዘለዎ፣ ምክንያቱ ብውግእ ዝረብሕ የለን። ሎሚ ጎነፅ ኣሎ፣ ፅባሕ ንግሆ ጎነፅ ክዓርፍ እዩ። ግን እንታይ ዝበሃል፣ ፅሩይ ማይ ዘራጊት ዘላተን ፅሩይ ማይ ነይሰትያ ዝበሃል፣ ሕጂ ክሳብ ስርዓት ኢሳያስ ኣብ ስልጣን ክሳብ ዘሎ፣ እዚ ገባት ስርዓት ህግደፍ፣ ውልቀ ሰብ እውን ኣይኮነን፣ ሓደ ጃንዳ እዩ። እዚ ብምሉኡ እዚ ኣካል እዚ ካብቲ ስልጣን ተኣልዩ፣ ንዕኡ ዝትክእ ሃገራዊ ሓይሊ ኣብ ኤርትራ ብሃገርን ብህዝብን ዝሓሊ ኣካላት እንተዘይ ተኪእዎ፣ እዚ ዞና እዚ ክቐሲን ኢልካ ምሕሳብ ኣሸጋሪ እዩ። ሎሚ ኣብ ናይ ትግራይ ወይ ናይ ኢትዮጵያ ጉዳይ እንተተወዲኡ፣ ፅባሕ ንግሆ ኣብ ምስራቅ ሱዳን ክውልዖ እዩ ማለት እዩ። ኣብኡ እንተተወዲኡ እውን፣ ምናልባት ጅቡቲ እውን ብቐዳማይ ተኻትኾም ነይሩ ማለት እዩ። ስለዚ እዚ ሓደ ዓብዪ ሓላፍነት ኣቀራርባና፣ ሃገራዊ ኣመላኽታና ምቕራብ፣ ግዙኣት ናይ ስምዒታዊ መርገፃትን ስምዒታዊ ክሳይ ኩሉ። ኣነ ንምንታይ እቲ ምዚ ይደናገፅ፣ እቲ ሓደ ኣይደናገፅን ገለ ዝብል፣ እዚ ካልኣዊ ኮይኑ ግን ብፍላይ እቲ ስሩዕ ኣካላት፣ እቲ ኣብ ሜድያ ዝነጥፍ ኣካላት፣ እቲ ከመሓላልፎ ዝደሊ ዝግብኦ ኣብ ደገን ኣብ ውሽጥን ዘሎ ህዝብና ሃገራዊ ፃውዒት፣ ሃገራዊ ኣቀራርባ ክህልዎ ይግባእ ማለት እዩ። ካልኣይ፣ ምስዚ ተተሓሒዙ እቲ ፖለቲካዊ ሓይልታት መሪሕ ግደ ክፃወት ምእንትን እሱ እውን ናቱ ሮል ኣለዎ። ኣብዚ ብዙሕ ፃዕርታት ኣካይድና ኣይተደምደመን፣ ክሳብ ሕጂ ኣይተዓወትናሉን ኣለና። ብዙሕ ስጉምትታት ከይድና ክበሃል ይከኣል፣ ግን ከዓ እቲ ተሪፍና ዘሎ ከዓ ብዙሕ እዩ። እዚ ከዓ ብዙሕ ዝገብሮ ምናልባት ዳሕራይ ኣብ ሕቶን መልስን ዝያዳ ነዕምቆ ንኽእል። ካበይ ኣንግል ትሪኦ ነቲ ጉዳያት? ካበይ ኢኻ? እቲ ሃገር ሎሚ፣ እቲ ሕቶ ኣብ ቅድሜና ዘሎ ሕቶ ስልጣን ድዩ? ሕቶ ምቕያር ናይዚ ስርዓት፣ ዴሞክራሲያዊ ስርዓት ድዩ? ዋና ናይቲ ስልጣን ከ መን እዩ ዝብል ሕቶታት እዚ ብግቡእ ብግሉፅነት ክንምልሶ ኣለና። ኣብዚ ዋላ ንሕና እንተ ከምቲ ፖለቲካዊ ሓይልታት ተፈሸልና፣ እቶም ኣብዚ ሶሻል ሜድያ፣ ኣብ ብፍላይ ሃገራውያን ግሩፕ ዘሎ ከምዚ ስኒትና፣ ከም በዓል ዘተ ሃገራዊ ንቕሓት፣ ካልኦት፣ እዚ ናይ ዲጂታል ሙቭመንት ዝበሃል፣ እዚኣቶም፣ ከምኦም ብዙሓት እዮም። ሕጂ ንገለ ጠቒሰ ንገለን ከየብል ምእንትን ዝፃወትዎ ዘለዉ ሮል ዝያዳ ከድምዕ እቲ ሃገራዊ ኣመላኽታና፣ ሃገራዊ ሓድነትና፣ ዋላ ነቲ ፖለቲካዊ ሓይልታት እቲ ሃናፂ ነቐፌታ ኣብዝን ኣብዝን ሕድገታት ግበሩ፣ ኣብዝን ኣብዝን እንታይ ኣብሉ። ምክንያቱ እቲ ንሕና ኣካል ናይዚ ተቃውሞ ደንበ ኢና እምበሪ ንሕና ኣይኮንናን ተቃውሞ ደንበ። ኩላህና በብዓቕሙ ሰብ ይቃለሰሉ ዘሎ ባይታ እዩ። ስለ ዝኾነ ኣብዚ እውን ብሩህ ዝኾነ ነገር ክህሉ ኣሎ። ሳልሰይቲ ነጥብን ኣገዳሲትን፣ ንሕና እዚ ስርዓት እዚ ሎሚ ድዩ ፅባሕ ድዩ ክኸይድ እዩ። እታ ቀንዲ ናይዚ ሃገር ቀፃልነት ግን ሓድነት ኣብ መንጎና እዩ። ሓድነት ክብል ከለኹ እቲ ፖለቲካዊ ሓይልታት ሓደ ምዃን ኣይኮነን። ኣመላኽታና ንጉዳይና ውሽጣዊ ኣካውናና ማለት ሰብ ሓደ ምስቲ ሓደ ዝያዳ ክስምዖ ክእል፣ እቲ ሓደ ዝያዳ እናኣይሱ ክርኢ ይኽእል። ግን ናይ ርእይቶ ፍልልይ እንዳኽበርካ ግን ከዓ ከም ሓደ ህዝቢ ፀገማትና ብግቡእ ከነመሓድር ክንበቅዕ ኣለና ማለት እዩ። እዚአን እተን ነጥብታት ዝያዳ ሕቶን መልስን ዝያዳ ንህብትመን ኢና ማለት እዩ። ብዓረብ ስለ ዘይበልኩዋ ክምለሳ። إذن ماذا نحن فاعلون لإنقاذ الشعب والوطن من براثن هذا النظام؟ أولا، توحيد الخطاب الوطني. الخطاب الوطني الآن زي ما شايفين الساحة يعني تعج بآراء وبتحليلات وبكلام أحيانا لا يمت بالصلة إلى الوطن الذي نحلم به يعني. لذلك الآن نحن مطالبون، مطالبون لما نقول مش القوى المنظمة فقط يعني، لكن هناك قوى قاعد تنشط في العمل العام، في وسائل التواصل الاجتماعي، مثلا الغرفة التي استضاف فيها اليوم أنا، وفي أخواننا في سنيتنا وفي سنيت، وفي الديجيتال موفمنت، وكذلك خطوة نحو التغيير وغيرها من هذه المواقع والمواقع الإعلامية أيضا، يعني ممكن عونا وفرجت وأدوليس وغيرها من المواقع والقنوات التلفزيونية دي كلها يجب أن يعني تساهم في توحيد الخطاب الوطني الإرثي، لأنه ما يجري الآن من تلاسلات، من الكلام اللي كل يفتح يعني قنواته يسيء لمكون من مكونات إريتريا، ثم هذه يعني للأسف الشديد ما تجعل المواطن الإريتري في الداخل أو في الخارج أن يتجاوب مع الشعارات التي نرفعها كمعارضة يعني. وهذه، هنا يجب القوى السياسية الإريترية المنظمة أن تلعب دورا رياديا في هذا المجال، المجلس وغيره، القوى السياسية الإريترية وخارجه، أن توحد جهودها. نحن في جهود تبذل في هذا الاتجاه، لم تصل إلى منتهاها أو لم تحقق النجاح المطلوب، لكن في هناك جهود لا نستخف بها، لكن هذه المواقع أيضا أن توجه نقدا بناء في مخاطبتها بشكل مباشر لهذه القوى السياسية. ما هي التنازلات التي يجب أن تقوم بها هذه التنظيمات؟ لأنه الصراع في هذه المرحلة ليس صراع سلطة، فنحن مهمتنا كمعارضة وطنية إريترية أن يستتب الأمن والسلام في إريتريا، وأن ينقذ هذا الشعب من هذا النظام الذي عانى منه منذ الأزل، يعني منذ نحن وأهدافنا حتى هذه اللحظة التي قاعدين نعاني منه هذا النظام يعني. لذلك يعني هنا أيضا كلنا يجب أن نلعب دورنا، فنحن جزء منكم، وكلنا كل يؤدي دوره في الموقع الذي هو فيه. لذلك يعني أطالب الجميع بأنه نرتقي إلى مستوى متطلبات المعركة. النقطة الثالثة، السلاح الأمضى لسلامة إريتريا واستقرارها وديمومتها هو وحدة الشعب الإريتري. وحدة الشعب الإريتري لا تأتي، يعني، مش تتحقق بس وحدة التنظيمات السياسية، لا. فخطاب اللي قاعدين أحيانا نقرأه هنا وهناك أو نستمع إليه هنا وهناك مستفز. يعني إريتريا لا يمكن أن تبنى، أن تطير بجناح واحد، فالجناحان بما يمثلهما من مكونات مختلفة، لغوية، دينية، إقليمية، سياسية، ثقافية، كل هذه مجتمعة هي ما تمثل من غنى للشعب الإريتري. لذلك خطابنا يجب أن يكون بهذا الاتجاه. أما، وأيضا التصدي لكل من تسول له نفسه المساس بهذه الحقائق. يعني لذلك، يعني أنا أختتم كلامي، ممكن نعمق النقاش من خلال الأسئلة ومداخلاتكم، وهذه مقدمة للحوار، وشكرا لكم على حسن الاستماع، ومعذرة إذا كنت قد أطلت يعني. شكرا. شكرا. شكرا أستاذ ነጋሽ። ቅድሚ ናብ ሕቶታት ምኻድና፣ ኡስታዝ ሳልሕ ወይ ኣሚን በኩም ዕድል እሞ ሽዑ ኢዶም ዝለዓሉ ኢድኩም ኣልዕሉ፣ ሕቶኹም ናብ ዶክተር ነጋሽ ክነቕርብ። ነጋሽ፣ ኣሚኖ። تفضل أمين، أبو أشرف. It is okay. ጽቡቕ ከይድ ኣሎ። ሕጂ እቲ መእተዊ መግለጺ ጠብዓን ካብ ዶክተር ነጋሽ ክንሰምዕ ጸኒሕና። ዝያዳ ክዓምቕ ዝኽእል እውን ነቲ ጉዳይ ኣብቲ ሕቶታት ይኹን ወይ ተውርድዎ ርእይቶታት እዩ ክኸውን። እቲ ህሉው ኩነታት ኣብዚ እዋን እዚ እንታይ ይመስል ኣሎ? ብንስባ ነቲ ኤርትራዊ ሃገራዊ ባይቶ ናቱ መርገጽን ናቱ ኣካይዳን ከመይ ምዃኑ ኩሉ ተንቲኑ ክገልጸልና ጸኒሑ። ብዝያዳ ኣብቲ ኣእዳው ሓፍ ምባል ኣነ ብወገነይ ዶክተር ነቢል፣ ሰሰለስተ ደቂቕ ንህቦም። ሕቶ ዘሎ ሕቶ ሓትት፣ ርእይቶ ዘሎ እውን ኣብቲ 3 ደቂቕ እንተቕረበ ዝሓሸ ይኸውን ማለት እዩ። مين اللي حيكون معانا أستاذ صلاح أبو ناصر عشان ترجمة يساعد؟ المفروض معنا الأستاذ إدريس همت أبو غسان أو أستاذ محمد علي أبو منير. إذا موجودين يعني خليهم يأكدوا لنا بس. أستاذ إدريس همت. ኮስቶም ገብረ መን? إدريس همت وأستاذنا محمد علي مال إسماعيل أبو منير. እድሪስ ሕመድ። لا፣ እድሪስ ሕመድ ኣይኣተወን ኣሎ መስለኒ። መሓመድ ዓሊ እስማዒል ኣሎ? መሓመድ ዓሊ እስማዒል ኣሎ መስለኒ። ኣትዩ ነይሩ፣ ኣትዩ ኣሎ። መሓመድ ዓሊ እስማዒል። ዓሊ ኣቡ ሙኒር። ርሑቕ ኣሎ መስለኒ። መሓመድ ዓሊ፣ ኦኬ፣ ደሓን። እቲ ስጋብ ዝመፁ ደሓን፣ ክስታይ ክንገብሮ ኢና፣ ነተኸፋፈል። طيب، ኣለኒ ሕቶ ዶክተር ነጋሽ። أستاذ دكتور نقاش، بالنسبة لموقف المجلس، واضح جدا، ولكن يعني زي ما ذكرت في اتجاهين مختلفين داخل المجلس، في من يقف مع موقف مع السيادة، وفي من يقف مع الويانة بصراحة يعني. فكيف حيكون التصرف مع المشاهدين المضادات لرؤية المجلس كإجماع؟ طيب، ትግርኛ ገይረ ክብላ ሓደ ኣፊቱ መታን። أوكي، تفضل. ኦኬ፣ ኦኬ። ያ፣ ልክዕ፣ እንታይ ዝብል ዘሎ الأخ ኣቡ ናስር፣ ኣብዚ እዋን እዚ እቲ መርገጽ ናይ ኤርትራዊ ሃገራዊ ባይቶ ብጣዕሚ ንጹር እዩ። እስኻ እውን ክትገልጾ ጸኒሕካ። እቲ ክልተ ኣካላት ተባሂሉ እውን ኣብ መግለጺኻ ዝተዘከረ ኣብ ውሽጢ ኤርትራዊ ሃገራዊ ባይቶ ኣሎ። እቲ ትግራይ ትዕወት ዝብል ይኹን ወይ ከዓ እቲ ምስ ልኡላውነት ሃገር ምስ ሰራዊትና ዶ ወይ ከዓ ምስቲ ስርዓት ኣለና ዝብል ኣብ ዝለዓለ ጥርዙ በጺሑ ኣሎ። እዚ ክልተ ሸነኻት እዚ ከመይ ክኸውን እቲ ኤርትራዊ ሃገራዊ ባይቶ ምስቲ ናቱ መርገጻት ዝራመጽ ጉዳይ ስለ ዝኾነ ሲ ብኸመይ ኢኹም ክትርእይዎ ወይ ብኸመይ ክፍታሕ እያ እታ ሕቶ? تفضل. شكرا. أولا ما أعرف لو سمحت لي أبو ناصر، قلت في ناس يقفوا مع السيادة وفي ناس يقفوا مع تجراي، قلت حاجة زي كده، مش كده؟ نعم، صحيح. أيوة، تقصد مع اللي يقف مع السيادة هو المجلس الوطني؟ لا، طبعا. أو من يدعون لا، تحت شعار السيادة، ما هو ما يدعون السيادة. أيوة. لا، لا، على أساس التعبير الخاطئ، معلش. أيوة، لا، لا، لأنه عشان هو المجلس الوطني والقوى الوطنية الحقيقية هي اللي واقفة مع السيادة الإريترية، لأنه السيادة الإريترية، إن كان في الماضي وإن كان في الحاضر ومستقبلا أيضا مؤشرات تقول أنها لن تفرط في هذه السيادة، لأنها دفعت فيها الغالي والنفيس، الغالي والنفيس على مدى التاريخ. والآن هو هذا الموقف موجود، أنا أشرت إليه، لأنه المجلس هو، يعني إيش أقول، كتلة ائتلافية. لكن أبعد من كده أنا حمشي لك في داخل تنظيمات أيضا قاعد تظهر مواقف متباينة، لأنه هذا الزلزال اللي حدث في إثيوبيا لم يكن سهلا. إلا لمن يعني لديه حنكة، لديه طول بال، ويحاول أن يقرأ، ما يتسرع، وهذه ممكن يجنب الموقف. المجلس الوطني هو إيش عمل؟ كل هذه الآراء، بالمناسبة، ما أخذنا موقف الحيادي اللي قلناه مش موقف انتهازي، لأنه أولا شأن ما شأننا، شأن قاعد يجري في دولة أخرى. هو اهتمينا به بشكل كثير لأنه النظام الإريتري متورط فيه، النظام الإريتري متورط في هذه المسألة، وإلا لو كان مثلا أحداث تمت بين الإثيوبيين نفسهم دون أن يكون يدا لهذا النظام، ممكن كان ذاته ما كنا حنتكلم فيه، يعني حتى الكلام الكثير ده اللي قاعد يجري. لكن باعتبار هذا النظام اتورط، لأنه في أزمات كثيرة في شرق السودان حدثت، يعني في مدن، في قتل بين الناس كده حدثت. يعني كل اللي كنا نقوم به إنه نناشد الأطراف إنه يا جماعة، يعني كونوا حكيمين، حاولوا تحلوا القضية. كده كلام عام كنا نقول يعني. لأنه أما هنا يعني هو درع أساسي في هذا المثلث اللي قاعد يجري الحرب. في طرف مع الحكومة المركزية، في تجراي، وفي الطرف الإريتري. بالعكس، في المعارك الأخيرة الدور الأكبر كان للقوات الإريترية، يعني في حسم كثير من المعارك يعني. لذلك ده جانب يعني. الجانب الثاني، كأنه نحن بدأنا يوم 4 نوفمبر 2020، ولو بدأت الحرب هذه، مش كده؟ 2020 لما بدأت، نحن منذ فجر التحرير إريتريا قاعدين نطالب بالتغيير وقاعدين نناضل، ودفعنا شهداء وما زلنا يعني نناضل من أجل. بالتالي ربط كل أموره بموضوع تجراي يعني. لذلك يقوم ينوم 24 ساعة عن تجراي يتكلم. في ناس ممكن يعني يعتقدوا إنه قاعد يتكلم بحكمة، يقول لك: "يا أخي، عدو عدوي صديقي، هو نستغل هذه الفرصة للانقضاض على النظام." يعني ما هي كما تدين تدان يعني. إذا اليوم أنا يعني أتورط في صراع داخلي إثيوبي، ما الفرق بينه وبين هذا النظام؟ ما الفرق بينه وبين هذا النظام يعني؟ هذا النظام قاعدين ندينه تورط. نحن لو كنا نملك جرارات أو قوة جرارة من الجيش، كنا أيضا جزء نبقى منها مع الطرف الثاني، بالتالي الإريتريين كانوا حيقاتلوا بعضهم بعضا، مش كده؟ لذلك أنا لا هؤلاء في موقف صح ولا هؤلاء في موقف صح، لكن المجلس عنده مؤسسات يحل في هذه القضايا يعني، وهي ليست بعيدة، لأنه يجب أن تحل هذه المسألة. في بعضها يتناقض كلية مع ميثاق وقرارات، ميثاق المجلس الوطني وقرارات قياداته، لأنه نحن بشكل في الاجتماع المركزي، الاجتماع الثاني، حددنا هذه النقاط اللي كنت أتلوها يعني. الخروج عنها، يعني أنا كنت أشوف أمس ولا أول أمس في تعليق من التعليقات، في يعني بدون ذكر الأسماء، يعني واحد، سفيرة هي ولا إيش، يقول يعني كلام قالته عن انتصار اللي قاعد يحدث ويشيد بها يعني شخص، يعني شخص محسوب في إطار المجلس الوطني يعني، أو في إطار المعارضة الوطنية يعني. لذلك أنا يعني اللهم اهد قومي إنهم لا يعلمون يعني. بس هذا يعني حاجة أقول، لأنه الشيء ده أنا أعتقد يحتاج إلى مراجعة، لكن لست أنا الشخص الذي يقوم بالمراجعة، في جهات موجودة، في مؤسسات موجودة تشوف هذا الموضوع ده. قد يخطئون في موقفنا نحن ممكن، لكن نحن هذه النقاط اللي قريتها أقرت ونشرت في بيان الختامي، وكثير من القوى الوطنية متابعة أشادت بهذه المواقف الوطنية يعني. لأنه أنت إذا كان العاصفة قوية، من الحكمة بمكان أن تكون ثابتا، والثبات ما يأتي كده اعتباطا، يأتي لأنك تستند على شعب وتراث نضالي. لأنه إسياس، في بداية حديثي أنا قلت، اليوم قاعدين نحتفل بالذكرى الخامسة لانتفاضة أخريا، مش كده؟ يعني بالله، يعني من يحاولون أن يكونوا مدافعين عن هذا النظام أو يحاولون يتماهون مع مواقفه، يعني هل الجرائم بتاع هذا النظام تسقط بالتقادم؟ هل نظام غير دستوري يحكم إريتريا بالحديد والنار ل30 عاما، ويدخل في أتون حرب شبابنا وكهولنا وبناتنا في هذا، هل هذا نظام يستحق أن يدافع عنه؟ فوق هذا وذاك، فوق هذا وذاك، هل أنا ذاته، يعني، قلت أنا في لندن في لقاء، يعني، أولادي محتضنهم حواليا موجودين، يعني، أنا أتغنى بانتصار شري وبانتصار سلغلغة وبانتصار عدوى. ألا أعرف أنه في هناك شباب إريتريين ماتوا هناك، شباب إريتريين لم يستطيعوا أن يجدوا فرصة، كما وجد أبنائي أنا، أن يكونوا في، يعني، ممكن يتبرعوا ب100 دولار، قد لا يتبرعوا هؤلاء ذات، يعني، ممكن عاوزين من يتبرع لهم، يعني. لذلك أنا، يعني، أقول بصراحة، أنا قلت، كنت، يعني، قبل كده كان عندي كلام قلته، لكن أؤكد عليه الآن. هذا إفلاس سياسي هو. إفلاس سياسي هو. أما قضية السيادة فنحن أولى بالدفاع عنها. لو دخلت أي قوة شبرا في أرض إريتريا، شفت كيف؟ كما كدأبنا في التاريخ، نحن الذين سنقف في مقدمة من يدافعون عنه. لما أقول نحن، ما أقصد شخصي أنا، فأبناء هذه التجربة، يعني. لأنه نحن أدنا وما زلنا نعاني من تحالف الجبهة الشعبية لتحرير إريتريا والجبهة الشعبية لتحرير تجراي في إخراج جبهة التحرير من الساحة، والذي لا زلنا ندفع ثمنه حتى هذا اليوم. وما زال هذا النظام في مثل هذه التحالفات، الآن متحالف مع الحكومة الفيدرالية في مواجهة تجراي، وقد ينقلب عليهم غدا، يعني. فالتاريخ يعلمنا ذلك. فتحالفه مع الجبهة الشعبية لتحرير جنوب السودان مرة، وانقلابه عليهم، ثم تحالفه مع حكومة البشير، خير مثال في هذا المجال. لذلك دول من جانبه. الجانب الثاني اللي يحاول يرهن نفسه بمجريات تطورات الحرب في تجراي، ده ذاته دليل عجز هو، دليل عجز هو. يعني، وهذا إهانة للشعب الإريتري. الشعب الإريتري كفيل بتغيير الوضع في إريتريا. دعونا، يعني، نحن لا نقبل ما يجري للإثيوبيين، للتجارو، للعفر، لأي مجتمع، لأنه ديل جيراننا هو، يعني، جارك إذا ما ارتاح ما ترتاح. لكن كمان كل شعارنا يكون تجراي ستنتصر. شفت كيف؟ كأنه ما عندنا قضية. يعني، أنا في المدينة اللي عايش فيها في واحد جاي هسه يعمل اجتماع، مجموعة سياسية هسه قامت مؤخرا. هذا الشخص ده اللي يرأس هذا التحرك ده كان حتى الأمس، يعني، أمس القريب، كان يستهين ويسخر من شهداء إريتريا، يسخر من النضال الإريتري. قال النضال الإريتري بدأ صفرا وانتهى صفرا. بالتالي نحن في وضع مزري. المجلس الوطني بقدر الإمكان قاعد يحاول أن يكون، يعني، بمستوى المسؤولية الوطنية. في قوة أخرى وطنية أيضا تقف معنا هذا الموقف، يعني. لذلك أنا إن شاء الله أكون رديت على سؤالك أستاذ أبو ناصر. طولت أنا عارف، لكن هذا موضوع، لأنه موضوع الساحة موضوع مهم ولازم أن نقول فيه كلمتنا، يعني. እቲ ሕቶ ሲ ምስ መን እዩ እቲ ምስ ልዑላውነት ጠጠው ዝብሉን ምስ ትግራይ ጠጠው ዝብሉን ኢሉ ኣቕሪብዎ እሞ፣ እታ ምስ ሕቶ ልዑላውነት ማለትካ ሲ ንኤርትራዊ ሃገራዊ ባይቶ ማለትካ ኢኻ ኢለዮ። ላን ንሕና ኢና እቲ ምስ ልዑላውነት ጠጠው ኢልና ዘለና። ግን ምስምስ ናይ ሃገራዊ ልዑላውነት እንዳልዓልካ ምስቲ ስርዓት ጠጠው ምባል ምፍታን ገለ ኣካላት ኣሎ። ገለ እውን ንሕና ኢና ምስ ህዝቢ ትግራይ ጠጠው ንብል፣ ምስ ህዝቢ ትግራይ። ግን ትግራይ ትተዓወት ተባሂሉ ብምልኡ እቲ ዕላማታት ናይቲ ቃልስና፣ ስራሓትና ኩሉ ተወንዚፉ ኣብ ዘይንደልዮ ሽግራት ክንኣቱ፣ ቶታሊ እቲ እንታይ ዝበሃል እቲ الموضوع እቲ ጉዳይ ኤርትራ፣ ጉዳይ ናይ ለውጢ። ንሕና ሎሚ ኮናን ነዚ ቃልሲ ተበጊስና። እዚ ቃልሲ እዚ ዓንተቦይ ንዝክር ነርና። 30 ዓመት ደሚና ኢና በዚ ስርዓት እዚ። ስለዚ ሎሚ ከኣኑ ኤርትራ ሲ ትግራይ እንተዘየላ ኤርትራ ኣይክትህልውን እያ ኢልካ ምሕሳብ ንገዛ ርእሱ እዚ ኣዝዩ ሓደገኛ ኣተሓሳስባ እዩ። ንሕና ጎረባብትና ብሰላም ክነብሩ፣ ብሰላም ከብሉ፣ ኣብ ልዕሊኦም ግፍዒ ከይወርድ፣ ኣብ ልዕሊኦም ዝኾነ ፀገም ከይወርድ ናህና ባህጊ ጥራሕ ዘይኮነ ዝከኣለና ብሰላማዊ ኣገባብ ክንገብር ንኽእል ማለት እዩ። ካብኡ ሓሊፉ ግን ነቲ ስርዓት እንዳኮነንካ ከለካ ኣብ ጉዳይ ናይ ኤርትራ ኣትዩ፣ ኣብ ጉዳይ ናይ ኢትዮጵያ ኣትዩ እንዳበልካ ከለካ እስኻ እውን ከምኡ ዓይነት ማለት ሓያል ሰራዊት ነይርካ እንተትኸውን እውን ከምኡ ምገበርካ ነርካ። እንታይ ምኾነ መጨረሻ? ኤርትራውን ንኤርትራውያን ምስተዳመና ነርና ማለት እዩ። ስለዚ እዚ ጉጉይ መርገፂ እዩ። እቲ ሕቶ ልዕላውነት ምስምስ ጌርካ ዘብል ዘሎ ግን ኣነ ምናልባት እንታይ እየ ዝብሎ፣ ፖለቲካዊ ጥፈሻ እየ ዝብሎ ኣነ። ምክንያቱ እዚ ስርዓት እዚ ኣፀቢቕና ንፈልጦ፣ ጉዳይ ልዕላውነት ዘገድሶ ኣይኮነን። እንታይ ዳ ኩሉ ግዜ ኣብ ፀገም ኣብ ውግእ ክነብር ዝደሊ እዩ። ካብኡ ሓሊፉ እውን እዚ ስርዓት እዚ ዝወሰዶ መርገፃት ንኤርትራ ህልውን መፃኢን ኤርትራ ኣብ ሓደጋ ዘእቱ ስለ ዝኾነ ንሕና እቶም ደለይቲ ፍትሒ፣ እቶም ንልዑላውነት ሃገርና ብታሪክ ዘመስከርና ተኸላኸልትን ህይወት ዝኸፈልናሉን ገና እውን ንኸፍለሉ እሶም ኢና ኣይፋልኩም ክንብሎም ዝግባአና ማለት ኢና። እዚ ስርዓት እዚ እቲ ዝገብሮ ዘሎ በንጻሩ ንልዑላውነትና ኣብ ሓደጋ ዘሳጥሕ እዩ። ስለዚ እቲ መርገጽ ክንወስዶ ከለና እዚ እዩ። ግን ባህርያት ናይ ኣቃውማ ናይቲ ኤርትራዊ ሃገራዊ ባይቶ ከምቲ ዝበልኮ ልፍንታዊ እዩ። ስለ ዝተፈላለየ ካብ ጫፍ ንጫፍ ፖለቲካዊ ኣረኣእያ ዘለዎም ኣሎ። ግን ንዓና ዝቕይደና ፖለቲካዊ ቻርተር ኣሎ፣ ውሳኔታት ናይ መሪሕነታት ኣሎ፣ ነዚ ዝርኢ ከዓ ትካላት ኣሎ። መን እዩ ካብዚ ወፂኡ? ዋላ ኣነ ድየ ተጋግየ፣ ዋላ እቲ ሓደ ተጋግዩ ንብሎ ክህሉ ይኽእል እዩ። ቅድሚ ገለ መዓልታት ይርኢ ነይረሲ፣ ሓንቲ ሶፊያ ገለ ዝብላታ እንታይ ሽሙታ፣ ወካሊት ናይ ኤርትራ ኣብ UN ዘላ ዝበለቶ ሲ፣ ሓደ ካብዞም ተቃወምቲ ደንበ ዝብል ሲ፣ ላይክ ገይርላ፣ ጽቡቕ ዘረባ ገለመለ ኢሉ ጽሒፍላ ማለት እዩ። እዚ እንታይ ዘርእየካ? ክሳብ ክንደይ ኣብ ኣዝዩ ሕማቅ ኩነታት ከም ዘለና እዩ ዘርእዩ። ስለ ዝኾነ ኣነ ሕጂ፣ እወ፣ ሶፊያ ተስፋ ማርያም። ተስፋ ማርያም። እወ፣ ሕጂ ኣነ ሲ፣ ጀነራል ክብሎ ዝደሊ፣ እዚ ሒዝናዮ ዘለና መርገጽ ከቢድ ማለት እንታይ እዩ ዝበሃል፣ ዘራጊቶ ከምዚ ህቦብላ ዓይነት ክመጽእ ከሎ ጽንዓት ምህላው ኣብ ምንታይ ዝምርኮስ? ኣብቲ ብሩህ ሃገራዊ ራእይ ናትካ ትውንን ምዃንካ እዩ ዘርኢ ማለት እዩ። ካብኡ ሓሊፉ ሰንከልከል ኣይትብልን ኢኻ። ምክንያቱ ጽንኩር ኩነታት ኣብኡ እዩ እቲ ሰብ ዝፍለጥ። By the way፣ ብዓረብ ዘይበልኳ፣ كان في كلام يعجبني دائما كان يقال إنه المصاعب محك الرجال። እቲ ከቢድ ኩነታት ሲ መዐቀኒ ናይ ሰባት እዩ። ምክንያቱ ኣብ ተራ ኩነታት ኩሉ ሰብ ሃገራዊ እዩ፣ ኩሉ ሰብ ተቃላሳይ እዩ፣ ኩሉ ሰብ ገስጋሲ እዩ፣ ገለ ያኒ። መዓስ ኢኻ ሰብ ትፈልጦ መሲልካ? ኣብ ጽንኩር ኩነታት ኢኻ ሽዑ ሰብ ትፈልጦ ማለት እዩ። ኣብ ጽንኩር ኩነታት ክሰግር ዝኽእል ንሃገር ዝሓሊ፣ ኣብ ሃገራዊ መትከላት ዘጽንዕ ስለ ዝኾነ፣ ኣነ እዚ ክልተ ርእይቶታት፣ እቲ ዝምልከቶ ኣካላት ሪኡ መፍትሕታት ክገብረሉ ይግባእ። ምክንያቱ፣ በዚ ንኸዶ ዘለና ካብ መሰረታዊ ጉዳይ ከውፃና ስለ ዝኽእል። ምውዳቕ ነዚ ስርዓት እዚ ዓንተወይ እውን ኢለ እየ ነይረ። ንዓና፣ ንጎረባብትና፣ ንኩሉ እቲ ዞባ፣ ንዓለም እውን ከይተረፈ ቅሳነት ክህብ እዩ። ስለዚ ግደፉና፣ ናህና ሆምወርክ ንገብር ንሕና። ንሕና፣ ክደናገጥ ምሳና ዝደሊ፣ ምሳና እንታይ ዝበሃል፣ ዋላ ሓገዝ ዝገብረልና ንኽእል፣ ሰውራ ኤርትራ እናተሓገዘት እያ ኣቢላ ነይራ። ግን ከዓ፣ ማለት ሲ ኢትዮጵያ ክትህሉን እያ ኤርትራ እንተዘየላ ኣይበሃልን እያ። ንኣብነት፣ ሰማር ተዘየላ ሲ ትግራይ ኣይትህሉን እያ ኣይበሃልን እዩ፣ ዋላ ኢትዮጵያ ኣይበሃልን እያ። ትግራይ ተዘየላ ኤርትራ ኣይትህሉን እያ፣ ዋላ ዓፋር፣ ክልል ዓፋር ተዘየሎ፣ ዓፋር ኣባና ስለ ዘሎ እቲ ክልል ማለት እየ፣ ብዛዕባ ዓፋር ክዛረብ ከለኹ ማለት እዩ፣ ክልል ዓፋር ኣብ ኢትዮጵያ። ስለዚ፣ እዚ ኩሉ ኣብ ግምት ክንወስዶ ዝግባኣና ነገር እዩ። ግን ከዓ ቀሊል ኩነታት ኣይኮነን እዚ ተፈጢሩ ዘሎ። መዓት ድንግርግር ዘእቱ ጉዳያት እዩ። ስለዚ ኩላህና ኣቓልቦ ጌርና ብልቢ ክንሪኦ፣ ብሃገራዊ ኣመላኽታ ክንሪኦ ከዓ ተስፋ ኣለኒ። ይቐኒለይ። Thank you ዶክተር ነጋሽ። ሽክቶ ዶክተር ነጋሽ። ዶክተር ነቢል፣ ኡስታዝ መሓመድ ዓሊ እስማዒል ክሓበረና ኣብ ትርጉም ኣብ ሕቶ መልሲ። ኦኬ። መሓመድ ዓሊ እስማዒል። መፂኡ ኣሎ? ኣሎ ምሳና። تفضل. መሓመድ እስማዒል፣ ኣብቲ ምትርጓም ክትሓባበረና ኢኻ። ደሓን ሕጂ ካብዛ ትመጽእ ዘላ ዋላ ደሓን እዚኤን ክልቲኤን ተርጊምወን ስለ ዝኾነ ኡስታዝ ባዕሉ። ኦኬ፣ ጆሃራ መሓመድ፣ ናባኺ ክኸይድ እሞ ቅድሚ እንተ ተኣሽሙ ኸ። መርሓባ ገዛና፣ ከመይ ኣምሲኹም? ናተይ እኳ ንእሽትለይ ሕቶ እያ። ኣነስ ሓደ ከይተዘከረ ዝሓልፍ ነገር ኣብ ኩሉ ዝሰምዖ ነገር ኣሎ። እቲ ስርዓት፣ ከምዚ ንኡስ ሓወይ ነጋሽ ክብሎ ዝጸንሐ ኣውሒዱሉ ኸማን፣ ኣውሒዱሉ እየ ክብል ዝደሊ። ምክንያቱ ህዝብና ብፍላይ ሕጂ ኸማን ኣብ ክንዲ ዘቀባጥር፣ ቆልዑት ኣብ ጽርግያታት ይድርብ ኣሎ። ከምቲ ክበሃል ዝጸንሐ ሲ ንሰምዕ ኣለና ማለት ሲ ሃገር ሲ ትሕቲ ሃገር ወዲቓ ከም ዘላ፣ እሱ ኸኣ እንታይ ምዃኑ ዕላምኡ ናይ ጽሉላት ዲ ናይ ጥዑያት ኣይርዳእካን እዩ። ዕላማ ኸኣ ኣለዎ ማለት እዩ። ኩሉ እቲ ዝተባሃለ ነቲ ስርዓት እናተቐበልኩ፣ ሓንቲ ክሓታ ዝደሊ፣ ቅድሚ እዚ ውግእ ምጅማሩ፣ ስለምንታይ ሚሳይላት ናብ ኤርትራ ተደርብዩ? ኣብ ቀልቀል ትኪ ዘሎ ቆልዓ ኣይተብኪ ዝበሃል ምስላ ኣሎ። ኣነቓኒቖሞ ይፈልጡ እዮም ከኣ ነይሮም። ካብ ንሕና ንላዕሊ ወያኔን ሻዕብያን ይፋለጡ። እዛ ጉዳይ እዚኣስ ሚሳይላት ናብ ኤርትራ ዝተደርበየ ከምቲ ዝወረደ፣ ብዙሕ ሽግራት ከምጽእ ይኽእል ነይሩ። ሓደ እዚ እዩ። ካልኣይ ድማ ካብ መራሕቶምን መሰረታቶምን እንሰምዖ ብዛዕባ ባሕርና ይኹን ብዛዕባ ከባቢና ይኹን፣ ብዛዕባ ሰራዊትና ይኹን ዝወሓጣ ውሓጣ፣ ዘይወሓጣ ኣይወሓጣ፣ ሰራዊት ሰራዊትና፣ ምክንያቱ ወዲ ሓወይ ወዲ ሓፍተይ እዩ ብኡ ዘሎ። ሃገር ትከላኸል ኢሎም ዝወሰድዎ ኣሎ፣ ተገዲዱ ዝኸደ ኣሎ፣ ኩሉ ነገር ኣሎ። እቲ ዝሕዝን ዶብ ሰጊርካ ምኻድ እዩ። ኣብዛ ሰዓት እዚኣስ ከኣ ሰራዊት ኤርትራ ይውፃእ ይበሃል ኣሎ። ካብ ምንታይ እዩ ክወፅእ? ካብ ባድመ ድዩ ክወፅእ? ምክንያቱስ እዚኣሲ ወላ በቶም ተቃወምቱ ከማን መመሊሳ ትድገም ዘረባ ስለ ዝኾነት፣ እታ ባድመ እንተኮይና ብሓይሊ ተታሒዛ፣ ብሓይሊ ከዓ ተመሊሳ ማለት እዩ። እዚአን፣ ዶክተር ነጋሽ شكرا جواد. ክምልሰለይ የምነ። ኣሕመድ እድሪስ፣ ተርጉማ ብዓረብ ጌርካ። ማለት ናይ ሕቶ መልሲ ብሓሳብ ክተርጉሞ ከምኡ ሓይሽ። ኦኬ። ሕቶ መልሲ ብሓሳብ። تفضل دكتور نقاش، ትግርኛ መልሰልና። ኦኬ፣ ጀውሃር፣ طبعا ትፈልጥዮ መልስታት ክትሓትን ዘለኺ፣ ግን ደሓን ከብለልኪ። ማሲ ከይተዘከረ ዝሓልፍ ነይቲ ሚሳይላት ዝበሃል ዘኪርና እምበሪ፣ ሽዑ እውን ኮኒናዮ፣ ሽዑ እውን ፋይላትኩም ረኣዩ። ምክንያቱ ኣብ ልዕሊ ሲቪላዊ ዋላ ብዙሕ ሓበሬታ ነይሩና። ኤርፖርት ናይ ኣስመራ ሽዑ እንታይ ሰጋገር ነይሩ። ስማዕ ኣለኹ ዶ? ايوه، مسموع، مسموع، واصل، تفضل. ኢልናዮ። እዚ ኣብ ከምዚ ፈጺምና ኣይነብል ኢና። ንሕና ንህዝቢ ኤርትራ፣ ንኤርትራ ዝተናኽብ፣ ንኤርትራ ንመሬታ ንህዝባ ዝትንክፍ ኣይክንቅበልን ኢና። ግን ከኣ ከምቲ ነብስኻ ከምኡ ትፈቱ፣ ነቶም ካልኦትን ክትፈቱ ኣለካ። ሚዛናዊ ክትኸውን ኣለካ። ሚሳይል ደርብዮምልካ፣ ኦኬ፣ ሚሳይል ናብ መቐለ ትድርቢ ምናልባት እያ ሓደ። ካልኣይ፣ እስኻ ግን ኩሉ ከተማታት ኣቲኻ፣ ድላይካ ጌርካ፣ ድላይካ ፈጺምካ፣ ሕጂ እዝን እዝን ኣነ ዲቴልስ ሓበሬታ ኣለኒ ባይዘወይ። ሕጂ ግን ግዜኡን ቦትኡን ኣይኮነን ክንዛረበሉ። ግን እቶም ዝምልከቶም ነዚ ጸብጻብ ይግበሩ፣ ነዚ ይመርምሩ ንብል ስለ ዘለና፣ እንተዘይኮይኑ ወሲሎም ንኤርትራ ገጾም ተቢሎም፣ ንሕና ስኺ ኩላህና እዞም ሃገራውያን ንባል በብዛ ንኽእላ ክንምክቶ ኢና። ኤርትራ ኣሕሊፍና ኣይንህብን፣ ትማሊ ይሃብናን ሎሚ ንህብን ኢና ብል ኣለኹ። ስለዚ ሚሳይል ይኹን፣ ኣብ ልዕሊ ዜጋታትና ኣብ ስደተኛታት ተፈጸመ ይኹን፣ ኣብ ልዕሊ እቲ ከባቢታት ዝርከብ ተበለ ይኹን፣ እዚ ኩሉ ንዓና ኩኑን ጥራሕ ዘይኮነ ጉዳይና ስለ ዝኾነ፣ ንዛረበሉን ንምክተሉ መድረኽ እውን ክመጽእ እዩ ማለት እዩ። ስለዚ ቅቡል ኣይኮነን። ንፁግ እዩ፣ ኩኑን እዩ። እቲ ኣይተጠቕሰን ትብልዮ ዘለኺ፣ ማዓርፍ ኣበይ ኢኺ ኣይተጠቕሰን ትብሊ? ሽዑ ኣብቲ መጀመርታ ውግእ ምስ ጀመረ ኣትሒዝና ተዛሪብናሉ፣ ኣብ ቲቪ እውን ተዛሪብናሉ ማለት እዩ። ኣነ እንታይ ናተይ ሕቶ ርኢኻ ኣለኻ ሲ፣ እንታይ ኢላ ተደርቢዩ ሲ፣ እንታይ ንምባል እዮም ሚሳይል ኣብ ኤርትራ ይፈልጥዎ እዮም ነዚ ስርዓት እዚ። እወ፣ ላላ፣ እንታይ ሽሙ እንዲ ሓደ ሰብ ሲ እንተዘይትንውንወኒ ሲ መን መዘፈኒ ዝበሃል ኣሎ። ኢለካ እኮ ኣብ ቀልቀል ትኪ ደሎ ቆልዓ ኣይተብኪ ኢልና እኮ ኣይዋ፣ ጽቡቅ እንዲ ጌርኪ፣ ማ ኢለኪ፣ መልሱ ትፈልጥዮ ከለኺ ትሓትኒ ዘለኺ ኢለኪ እንደ ግን፣ ጀዋራ ሓፍተይ፣ ኣነ እንታይ መሲሉኪ? ሓደ ሰብ እስኻ ምስ ግደፍ እቲ መግለጺታት ዘውፅኦ ነበረ ኢሳያስ፣ ብዛዕባ ቅዋሞም ዶ፣ ብዛዕባ ገለ ዶ፣ ብዛዕባ እቲ ትግራይ ክጠፍእ ኣለዋ ዶ፣ እዚኦም እዞም እንታይ ይባል ህወሓት ክጠፍኡ ኣለዎም ገለ ኢሉ ዝሰርሖ ነበረ። ግደፍ እዮ እሱ እቲ ዝብሎ። ግን ኣካል ናይቲ ክሳይ ኮይኑ ሲ ኣብ ንዓዶም ኣብ ምቅንቓን ምስኦም ኣትዩ ሲ፣ ሚሳይል ድዮም ዋላ ገለ ድዮም ክትብል ኩሉ ክንፅበዮ ዘለና ኢና። ግን ንሕና እንታይ ኢና ንገብር? ንሕና ከም ኤርትራውያን፣ ሓላፍነት ነዚ ዝገብሮ ዘሎ ስርዓት ተሰካሚኡ ስለ ዝኾነ፣ ዝኾነ ብኣኹም ወገን ዝገብር ብኣና ቅቡል ኣይኮነን፣ ንፁግ እዩ፣ ኩኑን እዩ ኢና ንብሎም። እዚ ሓደ መርገፅ ማለት እዩ። ካልኣይ፣ ካብ መራሕቶም ዝበሃል ዝበልክዮ ሓደ ብሓደ መሊስናሉ ኩሉ፣ ንሕና እውን ብዙሓት ኣካላት ማለት እዩ። ምክንያቱ ኣነ ተደጋጋሚ ዝብላ ዘረባ ኣላ። እዚኣ ኣነ ስለ ዝፈልጣ ኣይኮንኩን። ታሪክ ብን ምስ ዓበይቲ ተቃለስቲ ኮፍ ኢለ፣ ምስኣም ኮፍ ኢለ ይሰምዕ ስለ ዝነበርኩ፣ ዝያዳ እምበሪ፣ ዝያዳ ካልኦት ዓቕሚ ስለ ሽግር ናይ ኤርትራ ታሪክ እንተሪእክዮ፣ መብዛሕትኡ ግዜ ብደቡብ እዩ ዝመጻና። ንሕና ብላብ ምዕራብ ዋላ ብምስራቅ መጺና ኣይፈልጥን እዩ ሽግር ኣብ ኤርትራ። ንሕና ኣምሓሩ ድዮም ተጋሩ ድዮም ብዙሓት ሕልምታት እዚ ኤርትራ ነፃ ምዃን ዘይተዋሕጠሎም ኣካላት ኣለዉ። ግን ህዝቢ ኤርትራ ከዓ ይትረፍ ዶ ሕጂ ኢትዮጵያ ኣብዚ ኩነታት ዘላቶ ሲ ኣብ ግዜ ሃይለ ስላሴ ዓለም ፍሉጥ፣ ዓለም ምስራቅን ምዕራብን ዝሕግዞ ነበረ፣ ነዚ መኪቱ ኤርትራ ሓራ ዘውፅአ እዩ። ስለዚ ንልዑላውነትና ክንከላኸል ንኽእል ኢና። በቲ ዝበሃል ዘሎ ይትረፍ ዶ እስኺ ገለ ካብ መራሕቶም ናይ ተጋሩ ትብልዮም ዘለኺ ኤርትራውያን ከይተረፉ፣ ዝብሉና ገሊኦም ኤርትራ ኢና ንብሎም፣ ማሲ፣ መበቆሎም ኤርትራውያን ማለት እዩ፣ ከም ኣስማት ማለት እዩ። መርገጾም ግን ዘይ ሃገራዊ፣ ዘይ ኤርትራውያን ብዛዕባ ኤርትራ ክዛረቡ ከለዉ፣ ሓንሳብ ሓንሳብ ትሓፍር ኢኻ ክትሰምዖ፣ ምሽ፣ ክትብሎ፣ ክትሰምዖ እውን የሕፍረካ ማለት እዩ። ስለዚ እዚ ንዓና ውህብ እዩ፣ ንዕኡ ኩሉ መሊስናሉ። ባጋ ምዝኽኻር ያ ጀውሃራ፣ ይትረፍ ዶ ሕጂ ኣብ ኩነታት ናይ ውግእ ዘለውሉ ኩነታት፣ ዋላ ኣብቲ ኣብ ሓያል ፖዚሽን ከለዉ ከይተረፈ፣ ዘመስከርና ኣካላት ኢና፣ ዘመስከርና ሓይልታት ኢና። ስለዚ፣ ሕጂ ብዙሕ ኣነ ብኡ ኣትየ ክሳ የብል ኣይደልን፣ ላኪን ብዙሕ ኣብነታት እውን ክጠቅስ ይኽእል። ስለዚ እዚ ንነፅጎ ክንምክቶ ኢና፣ ክገብርዎ እውን ኣይክእሉን እዮም። ምስ ኤርትራ ተሳሚዖም፣ ተሳንዮም፣ ተፋቂሮም ከም ሰናይ ጉርብትና ገይሮም ጥራሕ እዮም ክነብሩ ዝኽእሉ። ግን ሓንቲ ንታሪክ ከዓ ክብላ ዘለኒ ኣሎ። ዕላዊ መርገጽ ናይ ህወሓት፣ ዕላዊ መርገጽ ናይ ህወሓት ነፃ መሬት ኤርትራን ልዑላውነት ናይ ኤርትራ ዝኣምን እዩ። ባይዘወይ ኣብ ውሽጦም ገለ መራሕቲ ከመይ ይቕበሉ፣ ኣኼባታቶም ከመይ ይኸይድ ነይሩ፣ ገለ በዓል ጻድቃን እንታይ ኢሎም፣ ስየ እንታይ ኢሉ፣ እቲ መራሒ እቲ ብጣሕ ብጣሕ ዝብል እንታይ ኢሉ፣ ኣብ ከምቲ ገለ ደረፍቶም ዝብልዎ፣ ኣይሰምዕን እየ፣ እንተ ኣስመራ እንተዘይኣትየ ዶ ገለ መለ ዝብል ዝብልዎ ነበሩ። እዚ ኩሉ ንፈልጦ ንከታተሎን ኢና። ስለ ዝኾነ፣ እዚ መንፈስ እዚ ብትሪ ንቃወሞ፣ ክንቃወሞ ኢና። ህዝቢ ኤርትራ ከዓ ኩላና ክንተኣማመን ኣለና። ህዝቢ ኤርትራ ሲ ንሃገሩን ልዑላውነቱን ኣሕሊፉ ዝህብ ኣይኮነን። ኣብ መንጎ ገለ ክርዳድ ኣብ መንጎ ሳይ ክህሉ ኖርማል እዩ። ንሕና መዓስ ናይ መላእኽቲ ህዝቢ ኮይና ኢና። ቀደም ነይሩ፣ ሕጂ ክህሉ እዩ፣ መጻኢ ክህሉ እዩ ማለት እዩ፣ ከምቶም ካልኦት ኣህዛብ ማለት እዩ። ግን፣ እቲ መርገጽና ኣብዚ ዘየማትእ፣ ጉዳይ ልዑላውነትና ኣሕሊፍና ዘይንህብ፣ ንሕና እዚ ኤርትራዊ ሃገራዊ ባይቶ ካብቲ ውሳኔታቱ ኣብ ድሕሪ ናይ ኣዋሳ እዚ ናይ ዶብ ጉዳይ ክሕንጸጽ ኣለዎ፣ ክትግበር ኣለዎ ኢሉ። ሽዑ መዓት ሚልዮን እዮም ከፊሎም እቲ ጉባኤ ከካይዱ፣ መዓት ሓገዝ ገይሮም ከብቅዑ ኢትዮጵያውያን፣ ብፍላይ ተጋሩ እዮም ሽዑ ነቲ ዓዲ ይመርሕዎ ነይሮም ማለት እዩ። እቲ ኢህወደግ ግን ምስዚ ኩሉ እቲ ሃገራዊ መርገፁ ፈንተት ኣይበለን እቲ ኤርትራዊ ሃገራዊ ባይቶ ማለት እዩ። እቶም ውድባት ከዓ መብዛሕቶም፣ 90% ክብል ይደፍር፣ ኣብዚ ጉዳይ እዚ ናይ ምስምስ ላንጋ ላንጋ መርገፁ ኣይነበሮምን እያ። ግን ከዓ እከለን እከለን ከምዚ ይብሉ ኣለዉ፣ ካብ መራሕቶም ከምዚ ይብሉ ኣለዉ እሞ፣ ኻላስ ኣክሱም ኣፍርሳ፣ ዓድዋ ኣቲኻ ድላይካ ግበሮም፣ እዚኦም እንተዘይጠፊኦም ሰላም ኣይክንረክብ ኢና፣ ደይ ፍሊት እዮም ከምዚ ጣኻ ትብሎ ጌርካ ዶ ብፍሊት ዶ ጽንጽያ ገለ ዝበሃል የለን። እዚ ህዝቢ ጎረቤትና ህዝቢ ሰላሙ የድልየና እዩ። እሱ ከዓ ሰላምና ከኸብር ኣለዎ፣ ልዑላውነትና ከኸብር ኣለዎ። ኣብ መንጎና ዝኸውን ዝምድና ናይ ምክብባርን ናይ ልዑላውነት ነንሕድሕድና ምክብባር እዩ። ካብኡ ሓሊፉ እሶም ኢትዮጵያውያን እዮም፣ እዚኦም ንሕና ከዓ ኤርትራውያን ኢና። ገለ ኣካላት ብባህሊ ብቋንቋ ዝራኸቦም ሰለስተ ኣርባዕተ ኣካላት ኣብ ኤርትራ፣ ትግርኛ ተዛረብቲ፣ ዓፋር ተዛረብቲ፣ ሳሆ ተዛረብቲ፣ ባዛ ኩናማ ተዛረብቲ ኣብ ዘለዉ ኣለዉ። ስለዚ እዚ ንዓይ፣ ምስ ሱዳን እውን ከምኡ ኣለና ማለት እዩ፣ ምስ ጅቡቲ እውን ከምኡ ኣለና። ስለዚ ናትካ ገለ ኣካል ምሳኻ ብቋንቋ ድዩ ብሃይማኖት ድዩ ገለ ስለ ዝራኸብ እዚ ዶባት እዚ ክትቅይሮ ኣይከኣልን እዩ። ስለዚ እዚኣ ኣነ መስለኒ እዛ ሕቶ እዚኣ፣ ንዓቲ ሰራዊትና ዝበልክዮ ደም ንነብዕ እምበር ሰራዊት እዚ ክማረኽን ኣብ ዘይምልከቶ ክስዋእን ክንርኢ ከለና ደም ንነብዕ እምበር እዩ። ምክንያቱ ንምንታይ ከም ዝበልቶ ሓውኺ፣ ደቂ ሓወይ ደቂ ሓዋቲ ገለ ንሕና ከም ኤርትራ ሃገራዊት ኩሎም ደቅናን ኩሎም ኣሕዋትና እዮም። ምክንያቱ ግደፍ እቲ ኣነ ምምክን ሕጂ ክሳብ ፅባሕ መሕደርክዎም ኣነ ካብ እታ ስድራ ቤተይን ናተይ መቕርብን ኣብዚ ውግእ ተጠቢሶም ዘሎ ያኒ። ግን እሱ ይኮነ እቲ ሕቶ። እቲ ሕቶ ንሕና እዚ ሰራዊት እዚ ከም እቲ ትካል ገለመለ ዝግደፎ፣ ያኒ ቅዋም ዘይብሉ ሃገር ዛዕ ትካላት ኣይኮንና ዛር። ኤርትራዊ ሰራዊት እዩ፣ ብኤርትራውያን ዝቆመ እዩ። መብዛሕትኡ ከዓ ኣብ ለውጢ ጠቕሚ ዘለዎ ጥራሕ ዘይኮነ፣ ኣገዳሲ ግደ ክፃወት ንፅበዮ እዩ ማለት እዩ። ስለዚ ሰራዊትና ሓደ ከማን ክጎድሎ ኣይነብልና። ስለ ዝኾነ ክስሕብ ክንብሎ ከለና ካብ ኩሉ እዚ ቦታታት በዓል ተከዘ ኪዲ፣ እኒው ኪዲ፣ ንሽራሮ ኪዲ፣ ዋላ ንሽረ ኪዲ፣ ንዓድዋ ኪዲ፣ ንኣክሱም ኪዲ፣ ንዓዲግራት ኪዲ፣ ንዛላምበሳ ኪዲ፣ ኣብዚ ኩሉ ቦታታት እዚ ዘብል ዘሎ ዘይሓዱ፣ ዝጠፍኡና ዘሎ ደቅና ካብ ኢሳያስ ይኹን ካባና እዮም። ስለዚ ንዓና እዮም ዝያዳ ዘሕሙና ማለት እዩ። ስለዚ ንስሓቡ ክብሉ ካብኡ እዩ። ካብ ባድመ ስሓቡ ይበልና፣ ካብ መሬት ኤርትራ እቲ ንዓና ዓለም ዝበየነልና መሬት ስሓቡ ኣይበልናን ንሕና። እቲ ዝሓሸ፣ እቲ ዝበለፀ ዝነበረ፣ እዚ ስርዓት እዚ ፅቡቅ ዝምድና ምስ ኣብይ ኣሕመድ ስለ ዝነበሮ እንታይ ክገብር ነይርዎ? ጠዋል እታ ዝምድና ምስ ኣበለት እቲ ጉዳይ ዶብ ምሕንፃፅ ክትግበር ኣለዎ ክብል ነይርዎ። ንሕና ግን ከም ኤርትራዊ ሃገራዊ ባይቶ ሽዑ ሓቲትና እዚ ዶብ እዚ ክሕንፀፅ ኣለዎ ተባሂሉ ማለት እዩ። እዚ ግን ናይ ዶብ ጉዳይ ኣገድሶን እዩ። ምክንያቱ ጉዳይ ልዕላውነት ኢሳያስን እቲ ምስኡ ዘሎ ጭፍርኡን ኣየግድሶምን እዩ። እዚ ስቕ ኢልካ ንሸፈጥ፣ መዓት ደረፍቲ ምፂኻ መዓት ገለመለ ዝገብሮ፣ ኣብ ካልኦም ክሽቅጥዎ ይኽእሉ እዮም። ኣባና ግን ኣይብሉን። ሊኣኑ ንሕና ባህርያት ናይ ስርዓት እዚ ስለ ንፈልጦ። ሰራዊት ግን ደቅና እዮም። ኩሉ ግዜ ፃውዒት ምስ ገበርና ኢና። ሕጂ እውን ብዙሕ ፀገማት ኣብ ውሽጢ ኣሎ። ኣካልና እዮም ማለት እዩ። ስለዚ ካብ ባድመ ሰሓቡ፣ ካብ መሬት ኤርትራ ሰሓቡ ይበልና። መሬትኩም፣ ኣብ መሬትኩም ኮይንኩም ንልዑላውነትኩም፣ ንመሬትኩም ተኸላኸሉ። ኣብ ካልእ ግን ፅልኢ ኣብ ምፍጣር ዝደፋፍኣኩም ዘሎ ስርዓት ክሳዩ ናቱ መሳርሒ ኣይትኹኑ ንብሉ። መብዛሕትኦም ከዓ ተገዲዶም ዝመፁ እዮም። ፈትዮም ዝኾኑ ኣይኮኑን። ስለዚ ሓላፍነት ዝስከሞ እቲ ሰራዊት እውን ኣይኮነን፣ እቲ ስርዓት ኣብ ኣስመራ ዘሎ እዩ። ስለዚ እዚ ኣብ ብርህቲ ክትኸውን ምእንቲ፣ ይውፃእ ካበይ እዩ ክወፅእ ዝብል እዩ ማለት እዩ። ስለ ዝኾነ ኣነ እዚአን እየን እተን ቀንዲ ሕቶታት ነይረን ጀውሃራ። ልዑላውነት ዶ እንታይ ዶ ሓደ ዝልዕሊ ሓደ ሓላይ ክኸውን፣ ብፍላይ ህግደፍ ንዓና ክዋራዘየልና ኣይክእልን። ንዓና ክዋራዘየልና ኣይክእልን። ምክንያቱ ርኢኹሞ ኢኹም፣ ክልተ ህዝቢ ኢሉ ዝሓስብ ሓቂ ዘይፈልጥ እዩ ክብል ኣፍ ልቡ ወቂዑ፣ ንዓ ምርሓና ክብሎ እውን እዩ ኣብይ። ብቕትማሊ ቅድሚ ሰለስተ ኣርባዕተ መዓልቲ ናይ ኔቪ ኣብ ባፅዕ ተኸታቲልኩሞ ርኢኹሞ። ዝገብርዎ ዘለዉ፣ እዚ መዓት ባሕረኛታት ዘሰልጥኑ ዘለዉ። ስለዚ ንሕና እዚ ስርዓት እዚ ክሳብ ዘሎ ልዑላውነትና ኣብ ሓደጋ ስለ ዘሎ ቃልስና ክቕፅል እዩ። ከነደንፍዖ ኢና። ዓቕምታትና ከመይ ንጥርንፍ ግን እዚ ናህና ልቦና የድልዮ። ስለዚ ናይ ኩላህና ሓላፍነት يعني ما بعرف أنا إيش السؤال كان؟ تفضل محمد علي إسماعيل. መሓመድ ዓሊ፣ ኣብኡ ከለኻ ሕቶን እታ ኦኬ። أولا السلام عليكم. ሕቶን መልስን ሽዑ ኣብ ሽዑ ክልቲኡ ኣነ ምልሶ። ብዓረብ። تفضل. هو هو ሓይሹ። تفضل محمد علي. والله ነዊሕ ነዊሕ ነዊሕ። لا، أنا عم برايح أترجم، ما يهمك. لا مشكلة ما في. ብሰይቲ ጆሃራ ክልተ ሕቶ እያ ኣቕሪባ። እቲ ቀዳማይ بالعربي ወያነ أستاذ أحمد علي. መሪሕነት أستاذ منير بالعربي. ها؟ بالعربي. أوكي أوكي. ብትግርኛ ሓይሽ። الأخت جوهرة سألت سؤالين. الأول، هي قالت مع أنه قيادة وياني كان يعرفوا طبيعة النظام في إريتريا، ليش أطلقوا أسلحة ثقيلة إلى إريتريا يعني؟ مع أنه عارفين يعني النظام الإريتري كان داير سبب عشان يتدخل. ده السؤال الأولاني. الثاني برضو قالت يعني الجيش، الناس يعني حسي في مطالبة بحيث الجيش الإريتري يخرج من إثيوبيا. ويعني طيب الجيش الإريتري المطلوب هو أنه يخرج من بادمة ولا إيش يعني؟ ده كان سؤال بتاعتها. فبخصوص في ده بقى الرد كان طويل خالص. هو قال يعني مسألة، صحيح يعني وياني بيعرفوا أكتر من أي جهة أخرى الجبهة الشعبية، لأنه كانوا متحالفين وكانوا عاملين مع بعض يعني. لكن برضو يعني النظام كان يعني يحتاج إلى يعني عاوز يحل مشاكله، أو كمان تصفية حساب يعني. فلذلك يعني من سنة 2000، يعني بداية في يوم 4 شهر 11، مما بدأ الحرب بين وياني والنظام الحكومة الفيدرالية. يعني النظام أصلا كان متحالف مع الحكومة الفيدرالية ضد وياني. فالمعركة هي أصلا بدأت من هناك يعني. ونحن موقفنا واضح، هو من البداية نحن كنا ضد تدخل النظام الإريتري في الصراع الداخلي في داخل لإثيوبيا. ف يعني موقفنا كان واضح، حتى لما أطلق يعني أو وياني لما أطلقوا أسلحة ثقيلة إلى إريتريا برضو أديناه. ونحن يعني أكثر ممكن ندافع عن وطننا أكثر من النظام يعني، وما يقدر يزاود علينا عن الوطنية. فده هو. أما يعني بما يخص يعني تدخل الجيش الإريتري في الحرب اللي ماشي في إثيوبيا، فشبابنا هم اللي قاعدين يموتوا ونحن اللي قاعدين نخسر. فالنظام طبعا داير يصفي حساباته، لكن برضو من اللي قاعد يدفع الثمن يعني؟ يعني الشعب الإريتري هو اللي قاعد يدفع الثمن. فعلى هذا الأساس يعني ممكن يعني في معارك اللي جارية حسي في عدوى ولا في شيرة ولا في يعني في مواقع ده كله، يعني ما الجيش الإريتري هو اللي قاعد يحارب يعني مع الجيش الفيدرالي. فلهذا السبب نحن يعني ما دايرين نخسر شباب في الحرب اللي ما يخصنا يعني، أو اللي ما عندنا به علاقة. فلذلك يعني هنا ممكن الواحد يقدر يعرف أنه صحيح يعني في هناك مواقف، يعني البعض يعني رابطين مستقبل إريتريا بمستقبل تجراي، والبعض برضو يعني بيشوف أنه النظام يعني وقوفه مع الحكومة الفيدرالية برضو بيشوفوه وكأنه دفاع عن الوطن يعني. وكلا الطرفين يعني لا يمثلوا يعني حقيقة ومصالح الشعب الإريتري ومواقفه الموضوعية يعني. ده هو اللي أعتقد بصفة عامة كده اللي قدرت ألملمه، وشكرا. إذا كان نقصت شيء دكتور نقاش ممكن. أيوة، تسلم. أنا بشكل عام يمكن ترجمت معظم الأشياء، لكن يعني نحن دائما واعين للمخاطر اللي دائما على مدى التاريخ اللي كنا نتعرض لها من جنوب إريتريا، يعني من جنوبها، يعني كانوا من الأمحرة، من التقارو وكده يعني. لذلك نحن واعين لهذه المسألة. بعدين الشعب الإريتري كفيل بأنه يدافع عن حقه، لكن هذا لا يبرر يعني أن تتماهى مواقفك مع النظام الإريتري، والنظام الإريتري الذي يعني تاريخا، عبر التاريخ ونحن ما نعرفه جيدا، تحالفاته السابقة ويعني مع تجراي، وانقلابه مرة مع حركة إيش يسموه، الجبهة الشعبية لتحرير جنوب السودان، ثم مع حكومة البشير، وهكذا. يعني هذا الموقف أيضا قد يتغير غدا. يعني نحن عاوزين علاقات متوازنة في احترام متبادل، احترام لسيادتنا، احترام لترابنا الوطني. هذا يعني هذا الموضوع ده يعني مهم جدا، ولذلك كل المواقف اللي قاعدين نبنيها يعني عن رؤية وطنية اكتسبناها، يعني ما جات كده اعتباطا، ما جات عبثا، يعني جاءت هي سلسلة من الخبرات والمواقف اللي ورثناها أبا عن جد. يعني قصدي الحركة الوطنية الإريترية ظلت تواجه هذا المشروع الهيمنة، مشروع الإلحاق إريتريا، لكن في النهاية الشعب الإريتري أيضا اليوم كفيل بأنه يتصدى لكل من تسول له نفسه انتقاد سيادتنا أو الانقضاض على إريتريا يعني. شكرا أستاذ. ክስታይ ክንገብር እታ ሽሙ ኣኼራ ቅያሲን ቅድሚ ንዓኺ ምሃበይ ሶሪ ምፅባይ። ኣብዚኣ ዶክተር ሓንቲ ክትገልፃ ደልየ ዘለኹስ እንታይ እያ መሲልካ? እታ ጆሃራ ዝሓተተታ ንዓ ኣስምር ክነብለላ ምእንታን እቲ ወታደር ሰራዊት ኤርትራ ንብሎ ዘለና ንኩሉ ዘበኣስ እዩ። መን እዩ ሰራዊትና ኣይ ሰራዊትናን ገለ ዝብል ብዙሕ ዘሰሓሕብ እዩ እሞ ግን ከምቲ ዝበልካዮ እቲ መጀመርያ ዕድል ተረኺቡ ነይሩ ተዝኸውን ሲ እቲ ወያነ እውን ነስመራ ኣፅዋራት ክትኩስ ከሎ ሲ ኣስመራ ምደብደባ ነይሩ። ኣጋጣሚ ኮይኑ ግን ዕድል ስለ ዘይረኸበ ንብል ኣለና። ሕጂ ስግኣት እዩ እንድሕር ንብል ኣለና፣ ነቲ ወታደር ከመይ ጌርና ኢና ውፃእ ንብሎ ዘለና? እቲ ስግኣት ስጋብ ዘልግሶ ክንፀንሕ ኣለዎ። እንተ ደኣ ስግኣት ኣይኮነን ንብል ኣለና ከዓኒ ዘይሕጋዊ ውግእ እዩ ንብል ኣለና ከዓኒ ውፃእ ኢልና ክንገብሮ ኣለና። ነቲ ዝገብሮ ዘለዎ ሰራዊት ናህና ከዓ ኩሉ ክንኩንኖ ኣለና። እቲ ሰራዊት እውን ኣብ ደገ ጥራይ ዘይኮነ ዝገብር ዘሎ፣ ከምቲ ቀዲምካ ዝበልካዮ እስኻ ኣቡነ ኣንጦንዮስ ኣቦና፣ ሸኽ ሙሳ፣ ካልኦት ካልኦት እውን ሕጂ እውን ኣረጎት ኣረግቶት ይኹኑ ኣቆልዑት ሆምለስ ዝገብሩ ዘለዉ ካብ ገዛ ንዓፀኻ ትዕሽጎ ዘለካ እቲ ወታደር እዩ። እቲ ወታደር ይገብር ኣሎ። ወታደር ነቲ ህዝቢ ክቕተል ከሎ፣ ቆልዓ ክቕተል ከሎ፣ ኣረጋውቲ ክቕተሉ ከለዉ፣ ክእሰሩ ከለዉ ህዝበይ ኣይገብርን። ብዓብዩ ከዓኒ እንተ ክንደይ ዓመታት ዝተቃለስናሉ ባይታ ካብ ኣምሓሩ ክነውፅእ ካብ ሃገርና ዝተቃለስናሉ ኣምሓራ ወታደር ኣትዩ ሕጂ ብኡ ክኣቱ ከሎ ኣነስ ነዚ ክእቱ ኣይኽእልን እየ ዘይብል ወታደር ሲ ከመይ ጌርና ኢና ወታደርና ናህና ሰራዊት እዩ ክንብሎ? ኣበይ ኢና እታ ሕንፃፅ ኣበይ ኢና ክንሕንፅፃ? እሺ፣ محمد علي، بس السؤال بترجم لي وبعدين عشان أنا ممكن أساعدك في ترجمة السؤال، في ترجمة الجواب يعني باللغتين إن شاء الله. محمد علي، تابعته؟ والله دكتور، والله المهم هو دكتور نبيل እኳ ከም ገለ ኢሉ እዩ ሓዋዊስዎ ግን بالعربي، بالعربي، بالعربي يا أستاذ أبو ويس. بالعربي يقول. ብዓረብ ግበራ ድሓን። ኦኬ። تابعته ولا ما تابعته محمد علي؟ والله ما تابعته. أوكي، أوكي. ما تابعته. معليش. إذا أنت فاهم. لا، لا، أبشر، بس تابع علينا بعد كده. ما يهمك يا محمد علي. الأخ الدكتور نبيل قاعد يسأل سؤال. أنت في معرض جوابك على جوهرة حول الجيش، إذا كان هم أطلقوا صواريخ، لو كانت يعني الفرصة كانت متاحة لهم، ما كان ممكن يهددوا، يشكلوا خطورة على إريتريا، يعني يشكلوا تهديدا لإريتريا يعني. لذلك كيف يستقيم أن نقول يسحب إذا هم ما زال هذا التهديد قائم؟ هل يستقيم أن نقول أنه يسحب الجيش الإريتري من إثيوبيا ما دام هذا التهديد قائما؟ ده سؤال يعني. أين الحدود الفاصلة أيضا في ما، كيف نرى هذا الجيش؟ يعني مثلا الجيش اللي قبل كده مثلا البطريرك الأرثوذكسي وأيضا الشيخ حاج موسى محمد نور وغيرهم من كبار السن، الآن بدأوا الناس تطردهم من بيوتهم. يعني كل اللي قاعد ينفذ هذه المسألة هم أفراد الجيش هم يعني. وفي نفس الوقت الآن أيضا بأعداد كبيرة اللي كنا طردناهم بنضالاتنا، الجيش الإثيوبي، الجيش بتاع الفيدرالي، اليوم يساهم قاعد في إريتريا أيضا في إحداث يعني في مخاطر أيضا قاعد يمثلها وجوده على إريتريا. بالتالي إلى متى نحن نقول إنه ده جيش وطني هو، أو كمان هذه أو مؤسسة وطنية يا كده يا دكتور؟ مش كمان ده؟ كمان، كمان. أوكي، حاضر. እቲ ኣበጋግሳ ናይቲ ጉዳይ እንታይ እዮም ዝብሎ፣ እቲ ውግእ እቲ መቐፀልታ ናይ ፖለቲካ እዩ ኣስለን። እቲ ዝተኻየደ ያኒ እቲ 2 ዓመት ካብ 2017 ክሳብ 2020 ንከታተሎ ነበርና። ማለት ብቁሩብ ዕሙቕ ኣቢልካ እንተሪኢኻ ናብዚ ገፁ ዘምርሕ ይነበረ እቲ ግጭታት መስል ያኒ። ዳሕራይ ኢሳያስ እውን ኣካል ምዃኑ ኣብ ብዙሕ መግለፂታት ርኢና። ሕጂ ምድጋም ኣየድልየና ንኽነሕፅር ምእንትን። ኣብ ዝኾነ ሃገር ቅዋም እንተሎ እቲ እሱ ዘቑሞ ሃገራዊ ኣካላት እዩ። ንኣብነት ዓቂዳ ዓስከርያ ዝበሃል ኣሎ። ማለት እቲ ናቱ ኣይዲዮሎጂ፣ እቲ ወተሃደር ኩሉ ግዜ ሰራዊት እንታይ እዩ ዕማሙ? ቅዋም ናይ ሃታ ሃገርን ዶባትን ምሕላው እዩ። እቲ ማለት ናይ ማያት ዶባት ይኹን ዋላ ባሕሪ ይኹን ሰማይ ይኹን፣ እዚ እቲ ዕማም። ኣብ ውሽጣዊ ጉዳይ ኣይኣትውን እዩ ሰራዊት። ፕሮፌሽናል ሰራዊት ክትብሎ ማለት እዩ። በጋ ናቱ ሪፈረንስ ናቱ መወከሲ ከዓ እቲ ቅዋም ናይቲ ሃገር ወይ ሕገ መንግስቲ ንብሎ ንሕና። ቅዋም ይብሎ እሳቶም፣ ሕገ መንግስቲ ንብሎ። እቲ ሕገ መንግስቲ ክህሉ ኣለዎ እቲ ሃገር ሓደ። ካልኣይ ኣብቲ እቶም ኣብኡ ዘለዉ ዜጋታት ግን ከምዚ ከማና ኤርትራውያን ንኤርትራ ፍትሒ ዝደልዩ፣ ንኤርትራ ገሊኦም ተቃሊሶም ይከኣሎ ዝብልዎም፣ ክሳብ ሕጂ ከርተት ኢሎም እዛ ኤርትራ ነፃ ኣውፂኦም ክሳብ ሕጂ ገሊኦም ዝቕፅሉ ኣለዉ። እቲ ዋርሳይ ዝብልዎ ከማን መብዛሕትኦም ደቂ ስውኣት፣ ደቂ ተጋደልቲ፣ ገለ እውን ደቂ ድኻታት ክወፁ ዘይከኣሉ ኣብኡ ዘብሉ ዘለዉ እዚኦም፣ ማለት ኣካልና ጥራሕ ዘይኮኑ ኣዝዩ ዝስምዓና ክሳብ ሕጂ ዋጋ ናይዚ ሃላልነት ናይ ስርዓት ይኸፍሉ ምህላው ማለት እዩ። ግን ኩሉ ግዜ እቲ ሰራዊት ዝተኣዘዘ እዩ ዝገብር። ንኣብነት ገለገለ ሰባት ትሪእዎም ነርኩም ኢንተርቪው ክገብሩ ከለዉ፣ ሕጂ እንታይ ሽግር ኣጋጢሞም ዘለና ሓበሬታ ኣዝዩ ሕማቕ ሰባት ጨውዮም ዝወሰድዎም ኣለዉ ማለት እዩ። ኣብቲ በዓል በራሕለ በዓል ኣብዚ ክሳይ ምስ ኣተዉ እቲ ንኤርትራ ዘብሉ ዝወሰድዎም ኣለዉ ማለት እዩ። ስለዚ ሽግር ከም ዘጋጥሞም ፍሉጥ እያ። ግን ከዓ ኩሉ ግዜ ተሓታቲ እቲ ዋላ ኣብ ሰውራታት ከሎ ዝሕተት ሓላፊ እቲ ኣዛዚ ናይቲ ሰራዊት እምበር እቲ ሰራዊት እቲ ተራ ሰብ ኣይኮነን። ገሊኡ ተገዲዱ ዝመፀ እዩ፣ ገሊኡ ብሃገራዊ ስምዒት ዝመፀ እዩ፣ ገሊኡ እወ። ሕጂ ሲ እዚ ኩሉ ጉዳይ ክኸውን ከሎ ንሕና ዛቱ መሰረቱ ዋላ እቲ ፀጥታ ዘሎ ኣካላት ኣብቲ ቴክኖክራት ናይቲ ስርዓት ኣብ ዝተፈላለየ ፅፍሕታት ዘገልግል ዘሎ እቲ ዝበዝሐ ኣባላት ናይ ሰራዊት እዚ፣ እዚ ስርዓት እዚ ኣብ እቶን ናይ ሃላልነት ናቱ ውግኣቱ የእትዎ ስለ ዘሎ ካብዚ ተቢሉ ጎኒ ንጎኒ ኮይና ብሓባር ኮይና ነዚ ህዝብን ሃገርን ከነድሕን ንስራሕ ንብል ዘለና። ሎሚ በሽሓት ዝቁፀሩ ብዓሰርታት ኣሽሓት ዝቁፀሩ ሰራዊት ናይ ኢትዮጵያ ኣብ ኤርትራ ኣለዉ። ሓደ ብቀዳይ ሰምዕ ነይረ ኢንተርቪው፣ ኖ እዚኦም ሓደጋ ኣይኮኑን እዮም። ምክንያቱ ማለት ከምዚ ክሰግሩ ኢሎም ዝመፁ እዮም ወይ ካልእ ዕማም ዘለዎም ገለ ወይ ከዓ ብዙሕ ዘረባታት ሰሚዐ። ግን ልዑላዊ ሃገር ሲ እስኻ ኤርትራ መንጠሪት መንቀሊት ክትከውን የብላን። ኦኬ፣ እቲ ስርዓት ሎሚ ኣካል ናይቲ ግጭት ኣካል ዘይኮነ ቀንዲ ኣሳዋርን ቀንዲ ተዋሳኢ ናይዚ ጉዳይ ኮይኑ ኣሎ። ግን ንሕና ኣይ ሃገራውያን ኢኹም ኣይኮና ንብል። እቶም ብዛዕባ እቶም ባእታታት ኢና ንዛረብ። እዚኣቶም ከምቲ ንሕና ንሓልዮ ብዛዕባ ኤርትራ ለውጢ ዝብህጉ እዮም። ብፍላይ እሳቶም ቀንዲ ግዳይ ነቲ ስርዓት ምዃኖም እዮም። ስለዝኾነ ዓገብ ክብሉ ይግባእ። ይፍተን እኳ እዩ። ብዙሕ ገለገለ ንሰምዖም በትን በትን ኣሎ። ግን ከዓ ከምኣ ዝበለ እቲ ስርዓት እቲ ፀጥታዊ ኣካላቱ ትካላቱ ይትረፍ ዶ ኣብ እቲ ውሽጢ ዘሎ ኣብ ደገ ዘለዉ ርዒዶም መዓት ዶኩሜንት ስለ ዝሓዘሎም ገሊኡ ስለ ዘበሎም ካዮም ገሊኡ ምስኡ ዘጣቕዑ ዘለዉ እንተዘይኮይኑ ፀጥታዊ ትካላቱ ከነናእሶ የብልና። ሓያል እዩ እቲ ስርዓት። ግን ከዓ ናይ ቃልሲ መተካታ ስለ ዘይብልና ክንስዕሮ ከዓ ኣለና። ምክንያቱ እዚ ህዝብና እዚ ይኣኽሎ 30 ገለን ዓመት ገይሩ ማለት እዩ። ስለዝኾነ ዓገብ ክብሉ ይግባእ ነይሩ። ክብሉ ኢና ከዓ ኩሉ ግዜ ንፅውዕ። ግን እቲ ምቹእ ኩነታት ክፍጠር ዝኽእል ዶክተር ነቢል ንሕና እውን ተስፋ ዝህብ ስራሕ ክንሰርሕ ዝርኢና እዩ ማለት እዩ። ሓደ ሰብ እኳ ስቕ ኢሉ ኪዳ ንታሪክ ሓደ ነጥቢ ኣብ ታሪክ መዝጊበ ክኸይድ ኢሉ ኣየብልን እዩ። ርኢናዮ እዚ መን ሽሙ እዚ ኣብ ጀዛይር ኣብ ቱኒዝያ መሓመድ መን እዮም ዝብሎ መሓመድ እዚ ሰውራ እዚ ናይ ዓረባዊ ቀውዒ ዘበለ ሓደ ሰብ ኣቢሉ ሰውራ ተሲኡ። ውሑድ እዩ ከምኡታት። መብዛሕትኡ ግዜ ጉዳያት እንዳበሰሉ እንዳበሰሉ ዝትኮስሉ መዓልቲ ይመፅእ እዩ ማለት እዩ። ስለዚ ኣነ መስለኒ ብዙሕ ክነውሕ ኣይኮነን እዚ ግዜ እዚ። ብፍላይ እዚ ውግእ ኣብ ኢትዮጵያ እንተ ደኣ ኣብቂዑ ሕጂ ኣብ ናይ ሰላም ዘተ እንተ ደኣ ኣትዮም ኢሳያስ እታ ጣልዓላ እታ ዝሽቅጠላ ነበረት ካርታ ክትሓሮ እያ ማለት እዩ። ስለዚ ተጓይዩ ኣብ ሱዳን ኣብ ገለ ገለ ባርዕ ክፍትን እዩ። ግን ከዓ ተስፋ ገብር እታ ሽሙ መሓመድ ቡዓዚዝ ሽክረን ሌክ ሽክረን ኣባሊ ባጋ። ስለዚ እቲ ባህላ ሲ ደሓን ኤርትራውያን እዮም። ናይ ኤርትራ ሰራዊት እዩ። እዚ ሰራዊት እዚ ሎሚ ስበረ ይንደልዮን ግን ከዓ ደቡ ክሕሉ ኣብ ደቡ ጠጠው ክብል የብል። እዚ ናብ ንዕኡ እዚ ዘሎ ኣብ ሓዊ ዝጠብሶ ዘሎ ከዓ ብሓባር ኮይንና ከዓ ክንኣልዮ ብሓንሳብ ክንቃለስ ጥራሕ እየ ዝፅውዕ ዝኽእል ማለት እዩ። أنا باختصار يا دكتور نبيل، السؤال إنه لماذا هذا الجيش لا، يعني، ما دام كان مهدد هو شو اسمه هذا الجيش ده مهدد هو، أو ويانة تجراي هو مهدد لإريتريا، وكانوا رموا، ايش يسموه دي الصواريخ وكده في اريتريا. بالتالي هل من المنطق ان نطالب بسحب الجيش الاريتري من العمق التجراي وعمق اثيوبيا؟ هذا واحد السؤال. يعني السؤال الثاني، او الجواب، هذا السؤال اللي كان، يعني السؤال بقى ردا على هذه المسألة، أو السؤال الثاني، سوري، يقول إنه ما هي المعايير اللي عشان نطلق هذا الجيش وطني هو؟ لماذا مثلا شفنا البطريرك الكنيسة الأرثوذكسية والشيخ موسى محمد نور وغيرهم وكبار السن والناس اعتقالات تعسفية كثيرة، والآن وصلت المرحلة أنه إغلاق البيوت وطرد الناس من بيوتهم من منازلهم لهروب فرد من أفراد الأسرة أو لاختفائه. هذه كل الممارسات، لماذا هذا الجيش ما يقول كفى ولا يعني يقف ضد هذه التصرفات؟ وبعدين الدخول الأعداد الكبيرة من الجيش الإثيوبي إلى إريتريا الآن، يعني ألا يعتبر قال إنه تفريط، يعني ما يشكل خطورة هذا؟ لماذا لا يتصدى لمثل هذا الشيء؟ يعني بالتالي، يعني هل في ظل هذا الدور اللي قاعد يلعبه هذا الجيش يمكن إطلاق إنه جيش وطني هو؟ يعني أين الحدود الفاصلة بين إنه جيش وطني جيش غير وطني؟ يعني هذا الكلام اللي قالوا. النقطة الأولى أقول لك إنه حقيقة نحن دائما، طبعا هي الحرب دائما استمرار بأسلوب آخر لعمل سياسي هو، يعني بالتالي نحن رصدنا، كلنا كنا نتابع سنتين اللي قبل الحرب هذه منذ توقيع أو اللقاءات اللي تمت بين إساس وأبي أحمد والزيارات المكوكية، كنا نرى أنه إساس كان يحرض لإشعال فتيل الأزمة داخل إثيوبيا، يعني وهو حققت له ما كان يريد، يعني لذلك عامة المسألة فين هي؟ إنه نحن لو كان هذا الاعتداء أو التهديد المباشر، كان بإمكان هذا الجيش أن يقف سدا منيعا لعدم تحقيق هذه في حدوده، في إطار الأراضي الإريترية، يعني كان يستطيع أن يتصدى. إذا بكرة هاجموا، ممكن الحرب أيضا لها شروطها، أن تتقدم اليوم وهو يتقدم الآخر، يعني ممكن عندها قوانينها الحروب يعني. لكن هذا الكلام إنه هذا الجيش، أنا ما عاوز أخوض في إنه ما هي العقيدة العسكرية لهذا الجيش وكمؤسسة زي المؤسسات الوطنية. هو الجيش دائما أو القوة العسكرية والجيش مهمته حماية السيادة وحماية، يعني وحماية الدستور بتاع البلد، يعني بالتالي الحدود لما نقول البرية والبحرية والأجواء كلها هذه مرتبطة إنه ما يتعلق بهذه الموضوع. أما ما يتدخل هو في الشأن الداخلي وما يكون أداة لنظام، وفي حد فاصل كمؤسسة وطنية مهام عنده، يعني بالتالي، يعني باعتبار إريتريا اليوم لا تملك دستور ولا عندها مؤسسات أن تطلق إنه هذا، يعني ممكن بهذه المعايير أن تطلق عليه إنه جيش وطني، طبعا لا يستقيم مع المنطق. لكن هم مكوناته هم من أبناء إريتريا، هو جيش إريتري، هو جيش إريتري، وهم أبنائنا موجودين فيه. مش بس كده، يعني نحن ممكن انهياره في هذه المرحلة قد يتسبب أيضا عواقب وخيمة قد تحصل. هو المشكلة فين؟ هذا النظام قاعد يقحم هذا الجيش في مهمة غير مهمته، في أرض غير أرضه، وقاعد يدفع ثمن باهظ بسبب، يعني لإرضاء غرور هذا النظام الذي لا يعيش إلا في ظل الصراعات والحروب. يعني لذلك نحن دائما ظللنا ندعو الجيش الإريتري أو أفراد الجيش الإريتري بأن يكون جزءا من أدوات التغيير، ونحن نثق بأنهم هم أول الضحايا، ضحايا هذا النظام. يعني في ناس كانوا من فترة الكفاح المسلح وما زالوا حتى هذه اللحظة يؤدوا دورهم الوطني يعني. وثم لحق بهم أبناء الشهداء باسم يسموهم، إيش يسموهم، الورثة أو أرساي اللي يسموهم. هؤلاء أيضا معظمهم أبناء الكادحين والفقراء والمقاتلين والمناضلين، هؤلاء أيضا قاعدين يدفعوا ثمن باهظ يعني. لذلك نحن لا نقلل من هذا الموضوع، لكن قاعد أرواحهم قاعد يعني أصبحت مكلفة. الآن حان الوقت أن نوحد جهودنا جميعا على أساس نحدث التغيير. أما عدم اعتراضهم على ممارسات النظام القمعية أو هم أداة أحيانا في تنفيذ التصرفات التحسفية لهذا النظام، فهذا منطقي، لأنه الأفراد دائمًا ينفذون أوامر القادة. أوكي، المفروض يتمردوا كده، لكن تحتاج كل الأمور أن تنضج وتنفجر، وسيأتي هذا اليوم. وأنا ذكرت محمد بوعزيزي، ممكن شخص واحد يعني غير المنطقة كلها، يعني ممكن الربيع العربي كان هو الشرارة الأولى التي أطلقها، لكن في النهاية ممكن وين وصلت ده موضوع آخر، ولكن يعني أحدث رجة في المنطقة عمومًا يعني. لذلك ممكن ده نوادر وفي التاريخ، لكن أنا أعتقد عمل تراكمي ممكن سيؤدي إلى في يوم ما وقريبًا، أنا لا أتوقع أنه بعيد، ستتغير الأوضاع في إريتريا، وخاصة إذا هذه الحوارات أو المفاوضات الجارية الآن بين الأطراف الإثيوبية، إذا هدأت الأوضاع وتكللت بنجاح، إسياس لن يكون له كرت يلعب فيه يعني. احتمال كبير هو أيضًا حيتجه نحو السودان لتغيير الأوضاع هناك، لأنه لا يعيش إلا في إزالة المشاكل يعني. لذلك، لكن هذا يتطلب أيضًا اللي في الداخل أن يرى بصيص أمل في عمل المعارضة الوطنية الإريترية، أن نكون بمستوى هذه التطلعات، أن نرتقي، أن نكون أهلًا لهذا النضال يعني. لذلك، ونحن يجب أن نركز جهدنا في أن نخلق الجسر بيننا وبين الداخل، أو نمتنه أو نقويه، حتى يكون التغيير عاجلًا وغير آجلًا يعني. شكرًا. شكرًا أستاذ. ኣኼራ ሓፍትና፣ ኣኼራ ያሲን፣ ናባኻ ዕድል ክበክ። ሶሪ፣ ጸቢና። مساء الخير. تفضلي، مساء الخير. أولًا تحياتي لكم جميعًا، وتحياتي للمناضل نقاش عثمان، رئيس المكتب التنفيذي للمجلس الوطني الإريتري للتغيير الديمقراطي. وأنا يعني بالفعل أشكره جدًا وأثني على كل كلمة قالها يعني. وشوية حبيت بعض النقاط برضو يعني شوية يعني أقول فيها. بالنسبة لموضوع السيادة، فنحن المقاومة الإريترية أعتقد لأن ما في سيادة وجدت المقاومة الإريترية، وبالتالي حتى الكلام في موضوع السياسة وسط المقاومة الإريترية يعني منتهي، المفروض ما يكون موضوع جدل. وجود المقاومة معناته هناك انتقاص في إريتريا واختلال الوضع في إريتريا وعصابة غير شرعية لا تهم إريتريا. لذلك نحن متواجدين مشردين في كل أنحاء العالم. فهذا الموضوع المفروض ما يأخذ مننا، وإن كان ما يثيره قد يكون يعني له زي ما بيقولوا في نفس يعقوب يعني. فده موضوع واحد واستهلكنا فيه كثير. النقطة الثانية بالنسبة للشأن الأثيوبي، هم أثيوبيين يعني، ونحن ما المفروض حتى المقاومة الإريترية قد يكون يعني سياسيًا زي ما ذكر المناضل نقاش، الناس بتتمنى لهم، ولكن الإسهاب ونتدخل في داخل هذه المسألة ونفتي إنه تجراي وأمحرة، تجراي وأمحرة بالنسبة لنا أبناء أثيوبيا يعني، ما عندنا ده أسود وده أبيض. أضف إلى ذلك أثيوبيا هي دولة مستعمرة ونحن قاتلناها وبالسلاح طلعت من إريتريا يعني، ولا زال الأطماع موجودة، وبالتالي حتى هذا ما كان المفروض يتطلب مننا نأخذ، بدل ما نفكر إزاي أن إحنا نقوي جانب المقاومة وإزاي ننقذ شعبنا، المفروض يكون في الاستهلاك والكلام والتفكير في هذا الموضوع، لكن للأسف الشديد يعني فالمقاومة ذاتها يعني غرقت في أشياء، حتى الجيش، يعني شنو موضوع الجيش حتى نطرحه، هل وطني ما وطني؟ دي قضايا لما يتغير النظام أو العصابة في إريتريا، الأمور حتتعدل. يعني إحنا قاعدين نعمل عشان نقلب الصورة المقلوبة أصلًا. ومن ضمنها المؤسسات أصلا ما موجودة، فتلقائيا الناس حتعمل الموضوع ده. وعشان كده نحن الخط بتاع الثورة الإريترية السياسي اللي ما اكتمل نحن ماشيين عليه يعني. فإن المفروض أي كلام جانبي يخلينا في متاهات، يعني يوقف يعني. دخولنا في اثيوبيا حاليا الجيل بتاعتنا والله اسماء بتاع اثيوبيا اكثر من الاسماء المدن والقرى الاريتريه، يعني متكرره اعلاميا وفي الميديا وفي كل اسماء اثيوبيا، وكأنه احنا جزء من اثيوبيا، وده مخطط بالمناسبه وتوجيه. فاحنا اصلا سياسيا حتى يعني القضيه السياسيه بتاعتنا اصبحت ضعيفه. جيراننا ما فاهمين شنو اللي حاصل في اريتريا نتيجه هذا الضياع الموجود من قبل السياسه. بعدين نقطه ثانيه اضيفها، يعني اثيوبيا هذه النخب عمرها حتتقاتل، لان ما عندها ثقافه بتاع حوار. من ما تاريخنا نعرف اثيوبيا تتقاتل، يعني عندها مشاكل. والعصابه بتاعتنا جزء من هذه التركيبه الغلط. وهم يفكروا حد يسيطروا في منطقة القرن الأفريقي كمان، مش في إريتريا يعني، للأسف الشديد يعني. عصابة تفكيرها تفكير سطحي، ولكن تفكير إجرامي. فقضايانا نحن، القضايا بتاعتنا واضحة، ما نخليها الأثيوبيين، هم أثيوبيين في النهاية، نحن بالنسبة لنا واحدين. حتى في القتال ده اللي كان يموت أبناء العفر الأثيوبيين والاسمهم من ديت أستاذ خيار. المجموعات الثانية. أيوة كويس، المجموعات الثانية. الزمن، معلش. كويس، المجموعات الثانية يعني، بس أختم كلامي. المجموعات الأخرى اللي تموت في أثيوبيا، بس التجراي هم اللي، والشعب التجراي هم اللي ماتوا واللي تعبوا واللي عملوا. الشعب الأريتري في المعسكرات عنده كم سنة مشرد، وأبنائه يموتوا في أرض غير أرضهم. فدي قضايا مقلوبة، المفروض أن إحنا يا شباب نناقش في قضايانا وفي حلول القضايا اللي المفروض نعملها كمقاومة. والقضايا واضحة، وشكرا يعني. شكرا ኣኸር። እቲ ሕቶና ሕፀርቲ ኢላ ዕድል ነቲ መልሲ ክወሃቦ ይሕግዘና እሞ ምታን ካልኦት ከዓ ዕድል ክንህቦም። دكتور نبيل. محمد اسماعيل، يا. دكتور نبيل، في داويت أسقدوم ما قادر يرفع ايده. داويت أسقدوم من قبيل بحاول، ما قادر يرفع ايده. فأديه فرصة بالله. أوكي. تمام. أوكي. محمد اسماعيل، ترجم ماموني. أوكي. ሕቶታት ዶ? ሕራይ። ሓብትና መምህር ኣኽያር እንታይ ኢላ? ንሕናሲ በቲ ግቡእ ከም ደለይቲ ፍትሒ ንቃለስ ካብ ሃለናሲ፣ እቲ ጉዳይ ናይ ሃገራውነት ዶ፣ ናይ ልኡላውነት ሃገር ዝብል ዶ፣ እዚታት ሕጂ ክንዛረበሉ ግዜኡ ከማን ኣይኮነን። ፍሉጥ እዩ ማለትሲ፣ ርዱእ እዩ። ግዜ ክነጥፋሉ እውን ኣይግባእን እዩ ትብል። ካሊእ ብዛዕባ እቲ ማለትሲ ኣብ ማለትሲ እዚ ዝካየድ ዘሎ ውግእ ኣብ መንጎ ኢትዮጵያውያን እዩ፣ ንዓና ዝምልከት ኣይኮነን። ንሕና ምእንቲ መሰልና ንነዊሕ እዋን ተቃሊስና፣ ናጽነትና ኣረጋጊጽና። ሕጂ ምስኦም ዘራኽበና ሲ እሶም፣ ንሕና ኤርትራውያን፣ እሶም ኢትዮጵያውያን እዮም። እሞ ኸዓ ማለት ንሕና ዝእትወና ሲ ኣይኮነን። እዚ ስርዓት እዚ እወ ኣብኡ ከም ንሳተፍ ተገይሩ ኣሎ፣ ሰራዊትና ኣብኡ ተሳቲፉ ኣሎ። ከምኡ እውን ገለ ሸነኽ ካባና እውን ዝያዳ ብዛዕባ ትግራይ ወይ ናይ ኢትዮጵያ ጉዳይ ኣብኡ ክሳተፉ ትርኢ። እዚ ኩሉ ግን ንሕና ዘገድሰና ብዛዕባ ንኤርትራ ሲ ከመይ ጌርና፣ ጉዳይ ናይ ኤርትራ ሲ ከመይ ጌርና ንፈትሖ፣ እዚ እቲ ንሕና ከዛርበና ዝግብኦ። እንተዘየሎ ግዜናን እቲ ናህና ፖቴንሻሊቲ ወይ እቲ ግዜን እንታሽሙን ክነጥፍእ የይብልናን። እዚ ከዓ ንጥቕምና ኣይኮነን፣ ንቃልስና እውን ዝጠቅም ኣይኮነን። ንዓና ይፈላልየና፣ ከምኡ እውን እሱ ጥራይ ዘይኮነ ግዜና እውን ኣብ ዘይጠቅም ኢና ንሕልፎ ዘለና እያ ዝበለት ብሓፈሽኡ ማለት እዩ። شكرا أستاذ። ዶክተር ናባኻ። ርእይቶ እያ ነይራ እዚኣ እኳ፣ ርእይቶ እያ ነይራ፣ ሕቶ ኣይኮነን። ግዜና ኣይነበል ነቲ ዝበልክዎ ሲ ተብሎ ተዕሙቃ እያ ነይራ ማለት። ኦኬ፣ እሞ ናብ ብርሃነ ረዳ። ብርሃነ ሓውና፣ ብርሃነ ናባኻ። ሰላም፣ ከመይ ኣምሲኹም? ስማዕ ኣለኹ ዶ? ወስማዕ ኣለኻ ብርሃነ። ኦኬ፣ እዞም ድሒርኩም ዝመጻእኩም ሰላም ክንብለኩም መጀመርያ። ብድሕሪኡ ንነጋሽ ዑስማን ከዓ ሰላምታይ ዓንተይ እውን ኣቕሪበ ነይረ፣ ግን እንደ ዝሰምዓ ኣይመስለንን። ሕጂ ሕፅር ዝበለት ሕቶ እያ ዘላትኒ። ይቕረታ ግበረለይ ኢኻ። ካባኻ ደይፅበዮ ዘረባ እየ ሰሚዐ። I don't know፣ ምናልባት ቅድሚ ሕጂ ከምኡ ኣይስማዕኳን ክኸውን ይኽእል እየ። እንታይ ትብል ዘረባ እየ ሰሚዐ? ብዘይካ እዚ ኣኽያር ክትብሎ ዝፀንሐት ፅቡቕ ዝኾነ ርእይቶ፣ ንስኻ እውን ከምኡታት ትዛረብ ነይርካ። ንዓናሲ ልኡላውነትና ዝኣመኑልና ወያነ እዮም ብዕላዊ መንገዲ ኢልካ ሓንቲ። ዳሕራይ እቶም ፈፃሚት ኣካሎም ማለት ከም ፃድቃን ከም ኩሎም እቶም ካልኦት ዝብልዎ ዝነበሩ ደሓን ከም ናይ ውልቃዊ ዘረባ ጌርካ ወሲድካ። ብመሰረቱ ወያነ ካበይ ኢኻ ረኺብካዮ? እንታይ ሽሙ ልኡላውነትና ኣሚኖምልና ትብል ብዕላዊ መንገዲ ካበይ ኢኻ ረኺብካዮ ክርዳእ እደሊ ኣለኹ። ስለዚ እዚኣ እንተመሊስካለይ ፅቡቕ ነይሩ። ዘይኮነ ክነግረካ ክእል እየ ማለት እዩ ብድሕሪኡ። ወዲኤ ኣለኹ ዘረባይ ሓፃር እያ። ቀፅል ቀፅል ንገረና እሞ ዳሕራይ ንኣነ ናተይ ክሳይ ካብ ዳሕራይ ካብ ንመላለስ ቀፅል እታ ናትካ ሓበሬታ። ናተይ ሓበሬታ ኣነ ወያነ ዝኣመኑልና መዓልቲ ሰሚዐዮም ኣይፈልጥን። ብዘይካ ብዘረባ ሓደ ሓደ ግዜ ኣብዚ ሕጂ ለንቀነ ንሕና ልኡላውነት ናይ ኤርትራ ንኣምን ኢና ዝብል ዘረባ ክዛረቡ ከሎ ሰሚዐ። እንተ እቲ ኣብ ግዜ 93 ዝበልዎ ዘረባ እንተ ደኣ ኮይኑ ልኡላውነት ናይ ኤርትራ ንኣምን ኢና ዝብል ወያኔ ጥራሕ ኣይኮኑ፣ እንተ ደኣ መንግስቲ ኢትዮጵያ እዩ እምበር ወያኔ ኣይኮኑን። መንግስቲ ኢትዮጵያ ኖ ግደ ነይርዎም እንዲ ዓቢ ክትብለኒ ትኽእል ኢኻ። ክኸውን ግን ዘይክእል ነገር እዩ። ምክንያቱ ንሕና እሶም መንግስቲ ኢትዮጵያ ኢና ኢሎም ዝኣመኑ ክነሶም እቲ መንግስቲ ኢትዮጵያ ንዓና ኣሚኑልና ማለት ኢህወደግ ዝበሃል እዩ። ካልኣይ ምናልባት ሪፈረንስ ክትወስድ ትኽእል ትኸውን፣ ናይ 1977 ዓመተ ምህረት ባዕዳዊ ግዝኣት ናይ ኤርትራ ባዕዳዊ መግዛእቲ ናይ ኤርትራ ኢሎም ዝኣመኑሉ ሽዑ እዩ ኢልካ ከማን ክትጠቕሰለይ ትኽእል ኢኻ። ኣየነይቲ ኤርትራ እዮም ዝኣምኑ ነይሮም ኣብቲ ሽዑ ዝተዛረብዎ? ምክንያቱ እቲ ንሶም ክዛረቡ ከለዉ ብዛዕባ ትግራይ ክዛረቡ ከለዉ ኣብቲ እዋንቲ ኣንፃር ኣምሓራ እናበሉ ክቃለሱ ከለዉ እቲ ዶብ ናይ ኤርትራ ካበይ ናበይ ምዃኑ ኣፀቢቖም ሓንፂፆሞ እዮም፣ ኣነፂሮም ሓንፂፆሞ እዮም። እሱ ከዓ ኣልወሃ ምላሽ እዮም ዝብልዎ፣ እዚ ሓሸዋ ምላሽ እዮም ዝብልዎ ነይሮም። ሕጂ እዚ ኩሉ እዚታት እዚ ደማሚረ ወያነ ንዓና ንልኡላውነትና ከምዘይኣመኑልና እየ ዝፈልጥ። እቲ እሶም ዝዛረብዎ ሕጂ በዓል ፃድቃን ድዮም ዋላ ስየ ኣብርሃ ድዩ ዋላ ንገዛ ነብሱ ጌታቸው ድዩ ዋላ ሓደ ድዮም ዝዛረብዎ ብዛዕባ ናይ ኤርትራ ክንኣቱ ኢና ዝብል ኣዘራርባ ወይ ኣጣዕሰና እዩ ዝበልናዮ ዝተዛረብናዮ ዘረባ ኢሎም ዝዛረብዎ ኩሉ እዚ ፈፃሚቲ ኣካል እዮም። እንድሕር ካብኣቶም ክትሰምዖ ኮንካ ናይ ፖለቲካ ንስኻ ክትዛረብ ከለኻ ናይ ኤርትራውያን ወኪልካ ትዛረብ ስለ ዘለኻ ሓደ ዓብዪ ተኣሽሙ እዩ፣ ሚዛን ዘለዎ ዘረባ እዩ። ስለዚ ነጋሽ ከምዚ ኢሉ ተዛሪቡ እንድሕር ተባሂሉ ናይታ ውድብካ ብጠቕላሉ ኢኻ ትዛረብ ዘለኻ ማለት እዩ። ነቲ ውድብካ ትገልፆ ኢኻ ዘለኻ ማለት እዩ። ፍቶ ፅላእ ንስኻ ኖኖ ውልቃዊ ሓሳበይ ክትብል ኣይትኽእልን ኢኻ። እቲ ሰብ ከምኡ ኣይርድኦን እዩ። ኦረዲ ናይ ሓንቲ ኦርጋናይዜሽን ሓላፊ ኢኻ። ብሓላፍነት መንገድኻ ናይታ ኦርጋናይዜሽን ኢኻ ክትዛረብ ትኽእል እምበር ካልእ ክትዛረብ ኣይትኽእልን ኢኻ። ስለዚ ወያኔ ንኤርትራ ልኡላውነት ኣሚኖም ኣይፈልጡን እዮም። ዋላ እውን እንተ ደኣ ኣሚኖም ኮይኖም ኣብ 1993 ከማን ነቲ ኩሉ ግፍዕታት ኣብ ልዕሊ ኤርትራ ዝተገብረ ክስከምዎ ነይርዎም። ከም ኢትዮጵያውያን ኣይተሰከምዎ። ኣቶ ብርሃነ መዕፀዊ መግበረላ ክትምለሰና። ኦኬ፣ ታንክ ዩ። ወዲ፣ ኣነ እኮ ሓፃር እየ ሓቲተ ነይረ። ርያ፣ ርያ፣ ደሓን፣ ከምኡ እየ፣ ደሓን። ነጋሽ ባዕሉ ተዛረብ ኢሉኒ፣ ኣፍቂዱኒ። ኦኬ፣ ደሓን፣ በቃ ደሓን። ዕድል ምእንታን ክቦም እቶም ካልኦት እምበር ክትምለሰና ኢኻ። ወዲ ኣለኹ ዘረባይ። ኦኬ፣ ብርሃን። ኡስታዝ መሓመድ ኢድሪስ፣ ክትምልሳል? ትርጉማ? كويس. الأخ برهانة رد، قال، أنا مستغرب، يعني، ما كنت أتوقع منك، يعني، كلام مثل هذا يخرج منك، يعني، ألا وهو أنه وياني، قيادة وياني، معترفين باستقلالية إريتريا. وأنا شخصيًا، يعني، ما أعتقد أنه هم يؤمنوا بهذا، ما في حاجة، يعني، كوياني، كحزب، يعني، اعترافهم بحق تقرير المصير للشعب الإريتري، أنا ما أعتقد، يعني، مذكور، يعني، رسميًا. مثلًا، إذا أنت داير تقول لي سنة 93 اعترفوا باستقلال إريتريا، الوقت داك هم كانوا إهودق، يعني، اللي هم، يعني، مش ويانة، لكن باسم الحكومة الإثيوبية هم اللي اعترفوا باستقلال إريتريا. وإذا كان أنت بتقول برضو، هم، يعني، إريتريا هي مستعمرة إثيوبية سنة 77، 1977، الوقت داك، يعني، برضو إريتريا اللي هم كانوا محددينها مش إريتريا اللي نحن اليوم نعرفها، يعني. إريتريا دي، هم كانوا مدخلين فيها، يعني، أراضي، يعني، جزء من أراضي إريتريا، كان آخذينه في هنا، يعني، في خريطة تجراي. عشان كده مش إريتريا بتاع اليوم اللي ذاكرينه في سنة 77. فعشان كده من أين لك هذا؟ ده هو السؤال بتاعته مختصر، يعني. ኦኬ፣ ክቡር ሓው፣ ክልተ ዶ ክንወስድ ያ ጀማዓ ዋላ? ክንወስድ ንኽእል ኢና፣ ንመሓመድ ድሕር ደይነዊሕኖ። እወ፣ ብሓንሳብ። ኦኬ፣ ክስታይ እዚኣ መግበራ ደድሕሪኣ ደሓን። ኦኬ፣ ሕራይ። ክቡር ሓው ረዳ ወለን ሰላምታ ከይጥዓም ዓንተ ወይ ኣይሰማዕኩኻን ማለት እዩ። ካባኻ ዘይትፅበዮ ገለ ዝበልካዮ ሲ፣ ኣነ ነዊሕ ኣየብለካን እየ። ቅድሚ እዚ ውግእ እቲ ምርጫ ድዩ ገለ ዝበልዎ እቲ ማእከላይ መንግስቲ ዘይተቐበሎ ጉባኤ ኣካይዶም ነይሮም። ኣብቲ ጉባኤኦም፣ ኣብቲ ውሳኔታት ናይቲ ጉባኤኦም ኣሎ። ብዛዕባ ኤርትራን ብዛዕባ እቲ ስርዓት ይዛረቡ፣ ብዛዕባ ልዑላውነት ኤርትራ፣ ብዛዕባ ብሰላም ምስ ህዝቢ ኤርትራ ክነብሩ ከም ዝደልዩ ዝብል ኣሎ። ኣነ ነቲ ዓበይቲ መራሕቶም ዝብሎ ናኢሰ ኣይኮንኩ ዝብል። ኣነ ኢለ እቲ ዕላዊ መርገጾም እዚ ኮይኑ፣ እቲ ተግባራት ግን ኢለ ነይረ። ኩሉ ግዜ እቲ ሓደጋታት ናይ ኤርትራ ሲ ብደቡብ እዩ ዝመጻና ነይሩ። ብፍላይ ከዓ ካብ ተጋሩን ኣምሓሩን እያ። ማለት ሲ ጸብጺብካ ዝውዳእ ኣይኮነን ማለት እዩ። እቲ ዝበልካዮ ኣልዋ ምላሽ ዝበሉ ዋላ እዚ ገለገለ ምንቅስቃሳት ዝኸይድ ዘሎ ኣበይ እዩ ዝበቁል ዘሎ ንኤርትራ ዝፈታተን ኩሉ እዚ ስለ ዘይርድኦ ኣይኮንኩ። ስለዚ ኣነ ጠብዓን ኣብዚ ነቲ ኣነ ዝውክሎ ኦርጋኒዜሽን እየ ቢለ ዘብል ዘለኹ፣ እሱ እውን ጽባሕ ንግሆ ቀሪቡ ኣብዚ ምስ ናህና ውሳነ መርገጺ ኣየቕረብካን ገለ ክብለኒ ይኽእል እዩ። ግን ብሓፈሽኡ ሲ እቲ ዕላዊ መርገጾም እዚ ኮይኑ እቲ ተግባር ግን ውዒልና ክንሓድረሉ ንኽእል ኢና። ሊኣኑ ብቐረባ እውን ምስኣቶም ንዋሳእ ስለ ዝነበርና ገለገለ ተግባራት ንፈልጦ ኣሎ። ግደፎ እቲ ናይ ታሪክ ኣብ ግዜ ብረታዊ ቃልሲ ገዲፍካ ማለት እዩ። ዋላ ድሕሪ እዚ ኣብ ኢትዮጵያ ክንንቀሳቐስ ኣብ ዝጀመርናሉ ኣረኣእያታት ናይ ገሊኦም ዋላ ውግእ ናይ ባድመ ምስ ኣበለ ንእንታይ ይፈላልይዎም፣ ኣብ መንጎኦም እቲ ፍልልይ ዘምፅእ እንታይ እዩ ነይሩ፣ ክሳብ ውሽጢ ኤርትራ ኣትዮም ተገብረ፣ እዚ ኩሉ ጉዳያት ስለ ዝዘንጋዕክዎ ኣይኮነን። ናይ ገለገለ ኣካላት እውን ቀለልቲ ሰባት ከማን ኣይኮኑን፣ ፓወር ዘለዎም ሕልምታት እውን ኣሎ። እዚ ግን እየ ዝበልኩ ኣነሲ ዋላ እቲ ዕላዊ መርገፅ እቲ ኣብ ጉባኤኦም ዝወሰንዎ እዚ ኮይኑ፣ እቲ ተግባራት ከዓ ካልእ ክኸውን ይኽእል እዩ። ግን እዚ ኣየመኽንየልናን እዩ። ንሕና ደቅና ኣብ ዘይምልከቶም መሬትን ሃገርን ጠቢስና ህይወት ናይ ሰባት ክንከፍል እንተዘይኮይኑ፣ ደሓን ማለት ሕጂ ኣብ ቅድመ የለን እቲ ውሳኔኦም፣ ላኪን ብዕሊ ዝወሰንዎ ኣብ ጉባኤኦም እዩ። ብዛዕባ እቲ ባህርያት እቲ ኤርትራ ከመይ ክትከውን ይደልይዋ፣ እንታይ ዓይነት ስርዓት እዮም ኣብ ኤርትራ ከቕሙ ዝደልዩ ዝብል ቅድሚ ሕጂ እውን ብዙሕ ዝዛረበሉ ነይረ። ናይ ሊባኖን ሲርያ ዝምድና ዝመስል ዝደልዩ ብዙሓት ኣካላት ኣለዎ። ሲርያ ድኽምቲ ሊባኖን ኮይና ድላዮም እቲ መንግስቲ ኣብ ቤይሩት ከም ድላዮም ዝቀያየርዎ ስርዓት ኮይኑ፣ ስለዚ ዋላ ንይምሰል እንታይ ንይምሰል ነፃ ሃገር ዋላ እንተተባሃለ ግን ነፃ ፖለቲካዊ ውሳኔኡ ዘይውንን ሃገር ማለት እዩ። ከም ድላይካ ይቕይረካ፣ የምፃካ፣ ዝደለየ የምፅኦም ዘብሎ እዚታት ክኸውን ይኽእል እዩ። መቸም ሕጂ ነዊሕ ይኮዘልና ሓው ብርሃነ፣ ግን እቲ ካባይ ብዛዕባ እቲ ዕላዊ መርገፆም እዚ መርገፂ እዚ እዩ። ኣብ ዝተፈላለየ እውን እቶም ገለ ካብቶም ሓለፍቶም እውን ዝበልዎ እዚ መርገፅና እዚ ርኢሶና፣ ኣብ ባሕርኹም ኣብ ገለኹም ሕልምታትን ከ የብልናን ዝብል ኣሎ። ግን እቲ ጥሩፍ ዝኾነ ኣካላት ኣብ ፈፃሚ ኣሎ ኢልካዮ። ስለዚ እዚ ኩነታት ምስ ሃደአ እውን ንሕና ሓደ ካብቲ ኣጀንዳና ይኸውን ዝምድና ክነኸውን ከለና ምስ ኢትዮጵያ ትበሃል ብሓፈሽኡ እዚ ዶብና ከይተሓንፀፀ ኣወለን ሰላም ኣይክርከብን እያ። ዶብና ንሕና ሕጂ ኣነ ትማሊ ምስ ሓደ ዝዛረብ ነይረ፣ እዚ ዘተ ኣብ ሳውት ኣፍሪካ ክኸይድ ዘላቂ ሰላም ከምፅእ እንተኮይኑ ዶብ ኤርትራን ኢትዮጵያን ክሕንፀፅ ኣለዎ። ምክንያቱ ንሕና ዶብና ንፈልጥ ኢና፣ ብርግፅ እቲ ብይን ንፈልጦ ኢና። ግን ከዓ እቲ ማእከላይ መንግስቲ ዋላ ንፍቶ ይንፅላእ እቲ ኣብ ስልጣን ኣብ ኮረሻ ስልጣን ዘሎ ብስመራ ዘሎ እዚ ጉዳይ እዚ ክውድኦ ሕጂ እውን ንፅውዖ፣ ዓለም እውን ነዚ ክውድኡልና ኣለዎ። ምክንያቱ ብዶብ ኣሳቢብካ ብገለ ኣቢልካ እዚ መሬት እዩ እዚ መሬትካ፣ ምክንያቱ እግባይ ዘይብሉ ፍርዲ እዩ እቲ ብይን ዝወፀ ማለት እዩ። ስለዚ እዚኣ ሓደ ካብቲ መዓርፎ ክኾን ይኽእል እዩ። ካልእ ሕልምታቶም ከተግብሩ ዝደልዩ ንዓና ከገብሩና ዝደልዩ እንተ ኣለዉ ኮይኖም ከዓ፣ ብርሃነ ንስኻ ዝያዳ ይትፈልጥ ህዝቢ ምኩር ህዝቢ ኣለና ክንቃለስ ኢና ማለት እዩ። ስለዚ እዚኣ ንኢሳያስ ኣይትምልከት ዋላ ንኩሉ ኤርትራዊ ትምልከት እያ። የዕበይ ይንኣስ ኣብ ጉዳይ ልዑላውነቱ ሕሊፉ ዝህብ ነገር የለን እያ። ስለዚ እቲ መርገፅ እዚ እዩ። ሕልምታት ናይ ዝኾነ ከነተግብር ኣይኮናን። ኣነ ግን ኣብ መንጎ እቲ ኣብ ዕሊ ሰፊሩ ዘሎን ኣብ መንጎ እቲ ተግባርን ውዒልና ክንሓድረሉ ንኽእልና ክንዛረብ እንተኮይንና ማለት እዩ። እዚ ዓበይቲ ዓበይቲ ትሪኦ ኣብ ተግባር ንሪኦ ነገራት እውን ነይሩ እዩ ማለት እዩ። ግን ሕጂ ነዚ ማኻኒና ብርሃነ ሓወይ፣ ውሽጢ ትግራይ ኣቲኻ ድላይካ ክትገብርን ስርዓት ክትቅይርን ገለመለን ክትገብር ሲ it's not fair ኣይኮነን። ናይ ብሓቂ ፌር ኣይኮነን። ዳሕራይ by the way ሰብነትካ ከማን ከም ሰብ human being እስኻ ንግፍዒ ንኣብነት ሓውኻ ከይህረመካ ትፈርሕ እንተኮይንካ ሓዊ ካልኦት እውን ክህረም የብሉን ማለት እዩ። ግን ያኸ ደሓን ቀጥቅጦም እሞ ዋላ እየ ይበሉ ደሓን እዚኣቶም ደይ እንታይ ካ ትብሎ እዞም ሓጋመ እዞም ገለገለ እንዳበልካ፣ እዚ ባህርያት እዚ እውን ንሪኦ ኢና፣ ንሪኦ ኢና ኣብ ገለ ኤርትራውያን። ግን ንሕና ተኸባቢርና ክበር ተኸባበር እያ። ልዑላውነትና መሬትና ኣይወፃንን። ላ ላ ላ ላ ንዓኻ ኮንኩ ኖ ኖ ኖ ኖ ብዛዕባ እቲ መርገፆም ግን እቲ ዝኸይድ ዘሎ እቲ ጀነራሊ ሲ ንስኻ ላላ ከምኡ ኢልካ ይበልኩኻ። ላላ ኣነ ግን እንታይ ዝብል ዘለኹ ሓፈሽኡ ሲ እቲ ኩነታት ዶብና ንፈልጥ ኢና ንሕና፣ መሬትና ንፈልጥ ኢና። ዳሕራይ ንሳቶም ዝሃቡና ማና እንታይ ዝበሃል ህያብ ኣይኮነን ናፅነት። ናፅነትና ብደምና ዘረጋገፅና ኢና። ካብ ግዜ by the way ጥራሕ ብረታዊ ቃልሲ ይብል ሰብ ካብ ግዜ ሃገረይ ሃገርካ ገፅ ቀፅ ናፅነት እዚ እቲ ነዊሕ ቃልሲ ማሕበር ሸውዓተ እዚ ምንቅስቃስ ሓርነት ኤርትራ መዓት ህይወት እዩ ተኸፊልዎ፣ መዓት ህይወት ቆፂርና ዘይንውድኦ ኢና። ስለዚ ዋላ 93 ክቕበሉ ከለዉ ንሳቶም እውን ይፍተው ይፅልኡ፣ ለኣኑ ንሕና ኣብ ባይታ ግን ኣረጋጊፅና ኢና ነርና እቲ ኤርትራ ሓርነት ናይ ኤርትራ ማለት እዩ። ስለዚ እቲ 93 ተኻየደ ናይ ሕጋውነት ናይ ምልባስ ነቲ ዝገበርናዮ እንተዘይኮይኑ ዝኾነ ህያብ ወይ ካብ ሰማይ ዝወረደና ማና እውን ኣይነበረን። أنا باختصار أقول إنه في مؤتمرهم الأخير قبل الانتخابات اللي الحكومة المركزية اللي ما يعني قالت إنه ده ما قبلت نتائج الانتخابات أو إجراء الانتخابات على أصل اللي عملوه في الإقليم، كان عندهم مؤتمر أصله. في مؤتمرهم هذا بالمناسبة تحدثوا عن العلاقة الإريترية الإثيوبية، وهناك يقروا بأنه هذا البلدين ذات سيادتين، وأنه لازم احترام سيادة البلدين، يكون في علاقات ودية تكون، لكن النظام الموجود في إريتريا يعني يجب، يعني يتهموه يعني بأنه يحاول يعرقل هذه العلاقة بين الشعبين الأخوين، وهم يقروا بسيادة إريتريا وكده. ده الموقف الرسمي. أما سلوكهم يعني أنا ممكن يعني أتكلم عليهم من اليوم لبكرة يعني. نحن تعاملنا معهم بشكل مباشر خلال تواجدنا في إثيوبيا، وأنا ما عاوز أتكلم، أرجع للتاريخ أتحدث عنه. العقلية أعرفها، وأنا أول قلتها، معظم المشاكل تأتينا كانت وما زالت من جنوب إريتريا، يعني من إثيوبيا، وخاصة من التجار والأمحرة. لذلك هذه المسألة، لكن الشعب الإريتري كفيل بأن يتصدى لها يعني. ونحن استقلالنا هذا، استقلال إريتريا، لم يعطى لنا منحة من أحد، فهي نتاج لنضالات طويلة خضناها من فترة النضال، يعني الكفاح، النضال السياسي في أيام الكتلة الاستقلالية، ثم حركة تحرير إريتريا، ثم جبهة تحرير إريتريا، وهكذا حتى هذه اللحظة أنه الناس دفعت أثمان باهظة لتكون إريتريا حرة سيدة على نفسها يعني. لكن دائما ممكن هذا الاعتراف يكون، كانوا يروا زي العلاقة السورية اللبنانية يعني. كان سوريا تتحكم في مجريات الأحداث في لبنان. ممكن هم أيضا كانوا يطمحوا أنه يقيموا نظام تابع لهم أو نظام هش في أسمرة، ثم يتحكموا في مسيره، وهكذا يفقد قراره الوطني المستقل يعني. لذلك لا يكون معنى للسيادة ولا معنى للحرية ولا الكرامة يعني. لذلك ممكن هذا كان هدفهم يكون، لكن في النهاية الشعب الإريتري كفيل بأن يحافظ على سيادته، على وحدته، لكن يجب أن يزول النظام القائم في إريتريا، يعني حتى نستعيد هذا البلد، ويعني يقاد بأبنائه يعني. وأنا خلصت دكتور. شكرا ዶክተር። በብክልተ ክንወስድ ኢና። መሓመድ እስማዒል ናብ ምትርጓም ገለ ነጥብታት ፀሓፍ ኢኻ። ሓውና ኣልኣሚን ዓጣ ሰምዓኒ ተለኻ ማይክሮፎንካ ክፈት ደድሕሪ ዓብደላ መሓመድ። ኣልኣሚን ዓጣ። شكرا دكتور. ስማዕ ኣለኹ ዶ? ሰማዕ ኣለኻ ኣልኣሚን። ፐርፌክት። بارك الله فيكم ኩልኻትኩም الأحوار ወኩልኻትኩም ዕዱማት ኣጋይሽ። ብቐዳምነት ዝዓዝዝ ሰላምታይ ዶክተር ዓንተወይ ዑስማን ነጋሽ ኢለ ስሒበ ኣለኹ። ምክንያቱ ዑስማን ነጋሽ ምሳይ ነበረ፣ ፈልጦ ነበረ። ነጋሽ ይገማጥላ እያ ኩሉ ግዜ። ኣልምሂም ብጣዕሚ ብጣዕሚ ፅቡቅ ጌርካ ገሊፅካዮ። ኩሎም ከዓ ሓቲቶሞ ወላ ሓንቲ፣ ዳርጋ ኣኽያር ጠቂሳቶ እቲ ክብሎ ዝደለኹ፣ ንስኻ እውን ፅቡቅ ጌርካ ኣብሪህካዮ ኢኻ። ኣነ ግን ሕጂ እንታይ እየ ክብል፣ ኣብዚ ህሉ ኩነታት ንኣብነት ብኣሰና ኢድኩም ሃቡ ዝብል ጎስጓስ ክህብ ፀኒሑ ሓላይ ክመስል ኢድኩም ሃቡ፣ እዚ ሰራዊት ክድምሰስ ኣሎ ዶ ክርመስ ኣሎ ዝበሃል ነበረ መቃልሕ። ንሱ ናይ እቲ ዘሎ ሚድያ ኣንፃር ኢሳያስ ኣምሲሎም ነቲ ኣንፃር ኤርትራ እዩ ዳርጋ ኣንፃር ህዝቡ ኣንፃር ኤርትራ እዩ። ሕጂ እንደገና ከዓ ፅንሕ ኢሎም ከዓ ሕጂ ከዓ ባዕሉ ኣሰና እንደገና ወያነ እስራት ምስ ፈትሑ ምስቲኦም ናይ ኣምሓሩ 112 ሻዕብያ ጭውያቶም ኢሉ ከዓኒ ነቶም ኣብ ተፈታዊ ቶክ ሾው ደቃልሖ ዝነበሩ ነቶም ኩሎም ዝገብሩ እዚ ኩሉ ዝግበር ነበረ። እንደገና ከዓ ጠሪጣ ትሕነኸለይ ባዕሎም ከዓ እንታይ ይብሉ 112 ሲ ካብቶም ምሩኻት ድዮም ካብቶም ኢዶም ዝሃቡ ድዮም? ሻዕብያ ጨውያ የእትያቶም። ስለዚ ወዲ ሃላይ ሰበይቲ ክልተ ግዜ ውቃዕ እንዲ። ኣነ እንታይ ሕቶይ፣ መን እዩ ኣፈኛ ናይ ዝውፁዕ ኤርትራዊ ብኩሉ ዝብደል ዘሎ? ብኩሉ ክብል ከለኹስ በቶም ትግራይ ትስዕር ዝብሉ፣ በቶም ምስ መንግስትና ኣለና ዝብሉ፣ ብኢሳያስ ብወያነ። ፍዕለን ህላውነት ናይ ኢሳያስ ኣብ ህላውነት ናይ ወያነ ዝተመርኮሰ ስለዝኾነ ታንክስ ጋድ ሕጂ እቲ ቅጣጫ ቁሩብ ረፍ ኢልና ኣለና። ምክንያቱ ወያነ ሕቆኣ ክትስበር ከላ ኢሳያስ ሕቆኣ ዝሰበረ ዝኣሎ መስለሎ እምበር መዓልቲ እውን ዳርጋ የቀራርብ ዘሎ። ምክንያቱ ዳርጋ ኩሉ እቲ ኤርትራ ኣብ ሓደ ክመፅእ እዚኣ ሕጂ እቲ ኣፈኛ ንምዃን ሲ ኣብኡ ንክብፃሕ እንታይ ኢና ክንገብር ዘለና? ባዕልና ነቲ ህዝብና ተሓላቃይ እቲ ተገፊፉ ዝመፀ ካብ ኩሎ ብቀዳማይ ትገልፆ ነርካ ገሊፅካ ኢኻ። ኩሎም ኣነ ከማን ኣሎ ዝፈልጦም ፈፂሞም ኣንፊት ዝኾኑ ስድርኦም ኣረግቶት ዘዕልሉ ነበሩ ኣምፅኦም ኣብቲ ውግእ እትዮሞም። እዚ ነይሩ። እዚ ኩሉ ድማኒ ስንኻ ሑፃ ቅርጥመሉ ብኢሳያስ እንደገና ብወያነ ከዓኒ ፕሮፓጋንዳ ንክገብርሉ ፍሉጥ እንድዩ። ተገፊፎም ዝመፁ ሲ ሓላይ እንተዝኸውን ወያነ ነቲ ውግእ እቲ እውን ካብ ቀደም ዝዓለሞ ነቲ ዓንተበይ ብርሃነ ረዳ ዝብሎ ዝነበረ ካብኡ ኣይሓልፍን እዩ። ፈፂሞም እታ ኤርትራ ትበሃል ሲ ኣብቲ ትፅንሓልና ኢሎም ረፈረንደም ግበሩ ዝበሉ እዮም። ነፃነት ኤርትራ ንኣምን ኢና ክብሉ ከለዉ እውን ኣብቲ ሞት ትፅንሓልና ፅባሕ ብዓንቀፅ 38 ገና ክንበልዓ ኢና ዝብሉ እዮም። ስለዚ እዚ ስለ ዝኾነ ነዚ ውፁዕ ኣፈኛ ክንከውን ሲ ደንበ ተቃውሞ እንታይ ክገብር ኣሎ? ካልኣይቲ ሕቶይ ኣብ ዓለም ደንበ ተቃውሞ ከምዚ ሕጂ ኣብ ሳውዝ ኣፍሪቃ ዝካየድ ዘሎ ንኣብነት ወኪል ናይ ህዝቡ ኮይኑ፣ ኦኬ፣ ወኪል ናይ ህዝቡ ከምዚ ዓንተወይ ዝጠቐስካያ ናይ ባድመ ዶባት ክሕንፀፅ ኣለዎ ዝብል ክዛረብ ዝኽእል መን እዩ? እቲ ደንበ ተቃውሞ እዩ። ኣብኡ ንምብፃሕሲ እዚ ደንበ ተቃውሞ ኣብ ዓለም ምስ ህዝቢ ዓለም ኣብቲ ግሎባል ዝኾነ ታእሽታት ኣብ ኢዱ ክሕዞስ ባዕሉ ከቃልሓሉ ነቲ ህዝቡ ባዕሉ ክጣበቀሉ ሲ እንታይ ክግበር ኣለዎ ብደንበ ተቃውሞ? ንእግረ መገድኻ ድማ እንተን ሓሙሽተ ፖለቲካዊ ሓይልታት ኣበይ በፂሐን ኣለዋ? ወይ እውን እንታይ ዝሓሰብኩሞ ነገር ኣሎ? ኣፈኛ ከምዚ ብሳውዝ ኣፍሪቃ ሕጂ ወኪል በዓል ጌታቸው ረዳ 160 ኪሎ ሜተር እምበር ኣይበፅሑን ንመቐለ እንዳበለ በቲ ከዓ ብበርሓለ 30 ኪሎ ሜተር ቀሪቦም ከለዉ ኩሉ እዚ ብበዓል ጌታቸው ረዳ ንህዝቦም ድላዮም የብሉ ኣለዉ። ኣብዚ ናይ ክልተ ሕቶ ፅሒፈልካ ኣለኹ ኣሚነ። ኣብ ናይ ኣሜሪካ ድማኒ ሆሎኮስት ነይሩ። ኣብኡ ከዓኒ ኣሜሪካ ኣቕሪባቶ ባዕላ ሆሎኮስት ጀኖሳይድ ኣብ ትግራይ ተፈፂሙ ብመን? ብህዝቢ ኤርትራ ማለት እኳ እዩ። ሕጂ ኩሉ እዚ ኣፈኛ ኮይኑ ኣብ ዓለም ክጣበቕ ዝኽእል ደንበ ተቃውሞ ወይ እውን ነቲ ውፁዕ ህዝብና እውን ኣፀቢቕና ውሽጡ ውሻጥ ንፈልጦ ኣፈኛ ዝኸውን ሲ ኣበይ ተበፂሑ ኣሎ? እዚአን ቁሩብ ጥቕስ ተበልካልና ናብኡ ገፅና ክንከይድ እንታይ ክንገብር ኣለና? Thank you ኣሚኖ። Thank you። ክልተ ሕቶ ሓትካ ኣለኻ ድሓን ፅዒብና ኣለና። ንዓብደላ መሓመድ ክኸይድ እሞ ድሓር ክንትርጉመ ኢና። ዓብደላ መሓመድ፣ ሓዊ ዓብደላ መሓመድ። ያ ኣለኹ። ኣብኣ ከለኻ በል ሕቶ ናብ ሕቶኻ ወይ ናብ ርእይቶኻ። ኣይተሓዙለይ እምበር ኣብቲ ዝበሃል ዘሎ ሕቶ የለኹን። እዚ ኣብ ሶሻል ሚድያ ንሪኦ ዘለና ኢና ኣብቲ ትግራይ ትግርኛ ድዩ ወላ ናይ ኢትዮጵያ ኣብቲ ናይ ትግራይ ዝኸይድ ዘሎ ኩለና ንሪኦ ኣለና ንሰምዖ ኣለና ማለት እዩ። ኣነ ሕጂ ዝሓቶ ዘለኹ وبالعربي كمان أحسن لي بالعربي يعني. Okay. Okay. أنا داير أسأل سؤال للسيد نقاش عثمان. يعني السيد نقاش عثمان، أنتم مهتمين بالقضايا الأثيوبية ولا تجراي مع النظام الإريتري والجيش الإريتري والأشياء هذه يعني. وهذا كله نحن نعرفه وقاعدين نتابعه بشكل يومي يعني. والقاعد يحصل كله الشعب الإريتري قاعد يتابع الشي ده يعني. أنا بقدر أسأل السيد نقاش عثمان، كونه هو أنه مسؤول عن، أو هو أحد أفراد من النظام جبهة الإنقاذ الوطني الإريترية. رغم أستاذ عبد الله محمد، أستاذ عبد الله، الدكتور عثمان مدعو هنا بصفة المجلس الوطني، ما جبهة الإنقاذ الإريترية، معلش. إذا عندك سؤال في الإطار ده، اتفضل. أوكي، يعني، أوكي يا أبو ناصر، تسلم. الله يسلمك. أنا كنت هخش في موضوع تاني، لكن طالما هيك أو الموضوع زي كده، معناها أنا أحتفظ بأسئلتي معناها. شكرا لك. أوكي، تسلم. أستاذ عبد الرازق، تفضل. عبد الرزاق. ደሓን፣ ከይበዝሖ ንመሓመድ ሳላ፣ መሓመድ፣ ደሓን ዲኻ ትቕጽል ምትርጓም ዋላ ታሹ? ሓንቲ ሓሊፋትካ ኣላ ናይ ሶሪ። ናይ ኣልኣሚን ናይ ኣልኣሚን ኣለዋ፣ ክልተ ሕቶ ኣለዋ ናይ ኣልኣሚን። ኦኬ፣ እታ ሓንቲ፣ ኣይዋ፣ ክልተ ስለ ዝበልካ ዘይቅጽል ካልኣይ ሓደ እኳ ከይዳ እያ። ሶሪ። እወ፣ እታ ሓንቲ ከይዳ እያ፣ ግን እዚኣን ክልተ ናይ ኣልኣሚን ከዓ። ኦኬ፣ ክስታይ ግበር፣ ደሓን። እንታይ ሽም ግበር፣ ንዓብድረዛቅ መኽቦ ሓዛ እዚኣ፣ ድሓር ክደግመልካ ክእል እየ፣ ክንብበልካ ክእል እየ፣ እተን ናይ ኣልኣሚን ሕቶ። خلاص، ኦኬ፣ ኦኬ። ኦኬ። ዓብድረዛቅ ከይድ። ቀጽል። ክቡራት ኣሕዋትን ኣሓትን፣ ኣሰላሙ ዓለይኩም ወረሕመቱላሂ ወበረካቱ። ኣነ እኳ እዚ ሕቶታት ክሓቶ ዝደሊ ዝነበርኩ መንገድታት ኣሕዋት ዝጠቐስዎ ጉዳያት ብዙሕ ኣሎ፣ ግን ሕፅር ኣቢለ፣ ከም ኣባል ናይ ባይቶ ንዶክተር ነጋሽ ዑስማን ክብሎ ዝደሊ፣ እቲ ክረዲቢሊቲ ናይ እዚ ናትና ሕዝብ ንለውጢ ናይ ባይቶ ዘሎ ስጋብ ክንደየናይ ኣረኣእያ ብሙሉእ ኤርትራውያን ጥራሕ ዘይኮነስ ኣብ ዓለም ሎሚ ክኣምኑልካ ዝኽእሉ ኣሜሪካውያን ይኹኑ ወይ ዘ ኢስት ፓርት ናይ በዓል ቻይኒዝ ይኹኑ፣ ቱርኪያ ይኹኑ፣ እዚታት እንታይ ዓይነት ርክብ ኣሎና ንሕና? እቲ ጉዳይ ናይ ጥቕሚ ናይ ዌስተርን ካንትሪስ እዩ። ኣብዚ ዝኾነ ዝርከብ ኣብ ዓድና መጀመርያ እንታይ ኢና ክንረኽበሎም ነዚኦም ሓጊዝና ወይ ሓጊዝናዮም እንታይ ከምፅኡልና ክብሉ ሽግር ዝብል እዩ። ሕጂ ንሕና ከም ተቃውሞ እሞ ወከልቲ ናይ ህዝቢ ኤርትራ ካብ 20 ዝበዝሕ ሕዝብ ኣሎና ንሕና። እቶም ካልኦት ሕጂ ካብ ካልኦት ናቶም ኣተሓሳስባ ወሲዶሞ ዘለዉ፣ ንሕና ሕጂ እንታይ እቲ ሕቶ ናተይ ብሓፂሩ ኣብ ካልእ ከይከደ እንከሎስ እንታይ እዩ እቲ ናትና መፂኦም ምቅርራብ ገይሮም ምሳና ክዛረብሉ ዝኽእሉ እዘን ዓበይቲ ሃገራት ርክብ ንገብር ዘለና? እዚኣ እታ ሕቶ ኣብ መጀመርያ ክሓተካ ዝደለኹ እዩ። ከመይ ኢልና ንኸይድ ከለና ኩሉ ግዜ ንብል እዚ ስርዓት ክኸይድ እዩ ንብል ኣለና፣ ላኪን ኣይከደን፣ ነዊሕ መዋእሉ ተቐሚጡ ኣሎ። ከምዘይከይድ ጌርና ተተዛረብና ይሓይሽ ክብል ይደሊ ኣነ። ኩላትና ከምኡ ንብል ከለና ክኸይድ እዩ ኢና ንብል ዘለና። ስለዚ ኣብዚኣ ደው ክብል እዚኣ ተመሊሽካለይ፣ appreciate that. ጀዛኩሙላሁ ኸይር። ሰላም ዓለይኩም። شكرا عبد الرزاق. دكتور نبيل. بس 5 دقيقة راحة للأستاذ الدكتور نقاش عثمان. 5 دقيقة راحة. أوكي. بعد، لازم بعد نرد على السؤالين ديل بعده. خلاص، أوكي، تمام. أوكي. تسلم أبو ناصر. الله يسلمك دكتور. ኦኬ፣ መሓመድ እስማዒል፣ ተፈደል ናይ ኣሚን ቁሩብ ክስታይ ግበር። ኦኬ፣ أستاذ الأمين قال، يعني بمناسبة الإعلام، يعني اللي هو مضاد الوضع الإريتري ماشي، بالذات أسنا كان عمل دعاية معتقلين أو الأسرى الإريتريين في البداية. بعد ذاك برضو لما أطلق سراحهم اللي هم 120 ولا 100 وكم ما أعرف، 102 I think. فبرضو يعني برضو أسنا قال أنه يعني الحكومة الإريترية يعني اختطفتهم يعني. فصراحة يعني هناك دعاية، يعني ماكينة دعايات يعني قوية ماشية ضد إريتريا يعني. لو بعدين هو قال يعني نحن، أين نحن من يعني أين يعني الجهة اللي بتمثل إريتريا؟ موقعنا وين يعني، يعني دورنا وين؟ ما قاعد يظهر يعني كمعارضة. يعني الأصوات اللي واقفة مع النظام يا مع ويانه هو اللي بينسمع يعني. أما يعني الجهة اللي بتمثل يعني إرادة الشعب الإريتري، الصوت يعني ضعيف يعني، قاعد يقول، قال يعني. فأين صوتنا أو صوت اللي يمثل الشعب الإريتري من الصراع اللي ماشي؟ ده السؤال الأول. እታ ካልኣይቲ እንታይ እያ ዶክተር ነቢል? ካልኣይቲ ሕቶ። ካልኣይቲ፣ ኣብ ዓለም ደንበ ተቃውሞ ሲ እንታይ ዝሕዞ ነገራት ኣሎ ተቐባልነት ንክረክብ እያ። ኣልኣሚን ከምኣ እያ መስለኒ ምሽ? ናይ ሓሙሽተ ኣካላት ኣበይ በፂሕኩም? እንታይ ሕጂ ሲ ኣፍ ናይዚ ህዝቢ ትኾኑ ሲ እንታይ ትገብሩ ኣለኹም ገለ ትብል። ልክዕ ልክዕ እያ። أعتقد كده. ቀፅል መሓመድ ሰሚዕኻ። هو تاني الأخ الأخير قال، هو ብምንታይ እዩ ተዛሪቡ? ብዓረብኛ ዋላ ብትግርኛ? እቲ ናይ መጨረስታ ዓብደላ። ትግርኛ እዮም ኩሎም። ብትግርኛ ተዛሪቡ። ኩሎም ትግርኛ። ዓብድረዛቅ። ብትግርኛ። ኦኬ፣ ዓብድረዛቅ። ዓብድረዛቅ ብዓረቢ ይዛረብ እዩ። ደሓን خلاص መዳም እንተዛረብ ኦኬ ምኻረጀኒ ነይሩ። ላኪን لا لا، انت طبعا يترجم بالتግርኛ تكلم هو. ደሓን ንስኻ ክስታይ ግበራ እሞ ደሓን ኣድላይ ተኮይኑ ክንፅውዖ ኢና ንዓብድረዛቅ ካልኣይ። خلاص ኦኬ በል። እሱ ኢሉ፣ እዚ ሃገራዊ፣ እዚ ሃገር፣ እዚ እንታይ ሽሙ፣ እዚ ልፍንቲ፣ እዚ ሓፈሻዊ፣ እዚ ሃገራዊ ባይቶ ማለት ሲ ንልዕሊ 20 ውድባትን بالعربي. بالعربي، في العربي. أوكي. ትግርኛ። هو قال يعني التحالف الوطني يعني يتكون من أكثر من 20 تنظيما سياسيا وبرضه مجتمع مدني. فهو تجمع كبير هو، لكن يعني أين يعني علاقتنا، كعلاقة التجمع دوليا كيف ماشي؟ اليوم يعني العلاقة الدبلوماسية هي مسألة بتاعت مصالح هو. فنحن حسي علاقتنا بأمريكا وغير، بالغرب وأم بالشرق برضو، يعني نحن وضعنا الدبلوماسي ماشي كيف؟ ده السؤال بتاعته أعتقد. ኦኬ። شكرا. ናይ ክቡር ሓው ኣልኣሚን ዓጣ ክጅምር ማለት ሲ መን እዩ ኣፈኛ ክኾኖ? እዚ ናይ ዝገለፆ ብዛዕባ እቲ ኣሰና፣ ካልኦት እዚ ኣብ ሶሻል ሜድያ ዝዛረብዎ ብዛዕባ እዚ ኢድካ ሃብ ነዚ ሰራዊት መዓት ፕሮፓጋንዳ ዝኸይድ ዘሎ ብዛዕባ እቲ ምሩኻት ዝገለፆ እንድዩ፣ ምድጋም የድልየኒ። ሕጂ መን እዩ እቲ ኣፈኛ? ሓደ ካብኣቶም ንስኻ ኢኻ ኣልኣሚን፣ ንሕና ኩላህና ከዓ ማለተይ ሲ እቲ ኣብዚ ግዜ ኤርትራ ህዝባ ልዑላውነታ ሓድነታ ኣብ ታህዲድ ኣብ ዝርከበሉ እቲ ድምፂ ናይቶም ሃገራውያን እዩ ክብ ክብል ዘለዎ። ምክንያቱ መዓት እዩ ኣብዚ ሶሻል ሜድያ ትሰምዖ፣ ዋላ ከም ዝበልኩ ዓንተ ብመበቀሎም ኤርትራውያን እንተኾኑ፣ እዚኦም ኤርትራውያን ድዮም ኣይኮኑን ትብሎም ኣለዉ። ካልኣይ እውን ከምዚ ዝበልኩ ዓንተበይ ከዓ ድዕ ኢሎም ነዚ መዓት ገበናት ዝፈፀመ ስርዓት እውን ዝከላኸሉ ትሰምዕ ማለት እዩ። ስለዚ ብዛዕባ ናይ ኣሰና እንተኮይንካ ካብ ግደፎ እዚ ናይ ኢድኩም ሃቡ ዶ ገለገለ ምስ ዘይረብሕ ህዝቢ ኢሉ ንህዝቢ ኤርትራ ትዝክሩ እንዲኹም ኣብ ሳይ ገይሩ ሊክ ገይሩ ሓደ ዝመልእ ዘሎ ነበረ ኣይመሰሎን። ስለዚ ኣነ ናይ ብሓቂ ምስ ኩሉ ኣኽብሮተይ ከም ሰብ ንዕኡ ከም ሰብ ማለት እዩ ኣብቲ መርገፃት ዝወፆ ግን ነዊሕ ነዊሕ ግዜ ናይ እቲ ማስ ሜድያ ክትብሎ ከለካ ሜድያ ክሳይ ኩሉ ግዜ ሓቅታት ንህዝቢ ዘቕርብ፣ እዚ ግን ናይ ፕሮፓጋንዳ ማዕከን እዩ። እዚ እሱ ዋላ ብንዑ ዝመስል ብዙሓት። ምክንያቱ እስኻ ኩሉ ግዜ እንተ ደኣ ኣብዚ ሜድያ ዓለም ሲ በታ ንእሽተይ ዓቕምና ተዋሲእና ነርና። እንታይ ኢኻ እቲ ሓቅታት ተቕርብ፣ ርእይቶን ተፃይ ርእይቶን ተቕርብ። ስለዚ እቲ ሰብ ይካታዕ። ዳሕራይ እቲ ኣብ ባይታ ዘሎ ሓበሬታ ከዓ ብግቡእ እዚ ከምዚ ኢሉ፣ እቲ ሓደ ከዓ ከምዚ ኢሉ ኢልካ ተቕርብ። ላኪን እዚ ንሪኦ ዘለና እንታይ ዝበሃል ምንጭታትና እንዳተባሃለ፣ እሙን ምንጭታት፣ እሙን ምንጭታት እንዳተባሃለ ዝበሃል ብጣዕሚ ኣሰካፊ እዩ፣ ኣሰካፊ እዩ። ማሲ ሜድያ እዩ ማዕከን ናይ ሓበሬታ እዩ ክትብሎ እውን ኣፀጋሚ እዩ። ስለዚ ኣነ ከም ሓደ ናይ ፕሮፓጋንዳ ማዕከን ዝወስዶ፣ ዋላ እቲ ንሕና ንገብሮ ነበርና እውን ናይ ውድባት፣ ናይ እኩብ ውድባት ገለ ስለ ዝኾነ ናህና ጥራሕ እዩ ዘቃልሕ። ስለዚ ሓደ ነፃ ሜድያ ኮይኑ ሲ ንኩሉ ዘቕርብ፣ ነቲ ሓቅታት ዘቕርብ፣ ዳሕራይ እቶም ዝተፈላለየ ርእይቶታት ዘለዎም እንዳቕረበ ሓሳባት እንዳሰምዐ ግን እሱ እንታይ ተረፈ ጀማል? ኣለና ድያ? ሃሎ? ንሰምዓካ ኣለና ኡስታዝ። ገለ ሼር ክትገብሩ ድዮም? I don't know. ሼር ገይሮሞ ገለ። ሼር ስክሪን ገብሩ ኣለዉ። Don't worry. ኦኬ፣ ኖ ፕሮብለም። ሕጂ እቲ ጉዳይ ሲ ብኸምኡ ይትረኣዮ ብዙሕ ኣብዚ ከምዚ ዓይነት መድረኻት ሓው ኣልኣሚን ኩሉ እንዲ ተሓዋወስ ሓደ ሸኻና ሓንሳብ ኤርትራ ኣስመራ ከመይ ኣሎ ገለ ኢሎሞስ ስቕ በሉ ያ ካክን ባኖን ብሓንሳብ ይሕፀብ ኣሎ ኢሉ ቀደም እዩ ቅድሚ ድሕሪ ናፅነት ብገለ ሓፂር ግዜ ማለት እዩ። ሕጂ ከዓ ኣብ መንጎቲ ሓቅን ሓሶትን፣ ኣብ መንጎቲ ፕሮፓጋንዳን፣ ኣብ መንጎቲ መዓት እዩ ዝኸይድ። ስለዚ ናይ መን ኣፈኛ ክኸውን? እቶም ሃገራውያን ኤርትራውያን ሓለይቲ ንሃገሮም፣ ሓለይቲ ንሰናይ ጉርብትና ምስ ከባቢኦም፣ ምስ ሰላም ምስ ዓለም፣ ዜጋ ዝኸብረሉ ዘብሉ ነዚ ዝቃለሱ ኩሎም እዮም ኣፈኛ ክኾኑ ዝግብኦም። ብዓብዩ እቲ ዝሓተትካዮ ወኪል ናይ ህዝቢ ክኸውን ዝግብኦ ከዓ እኩብ ድምር ናይዚ ተቃውሞ እዩ። ባሲ ሓደ ኣነ ኣፈኛ ናይዚ ህዝቢ ክብል ኣይክእልኒ። ስለዚ ንሕና ካብቲ ጉባኤ ምስ ገርና ካብ ካልኣይ ጉባኤ ትሒዝና ተበግሶታት ወሲድና ዘሴም ተበግሶ እውን EPDP ነይርዎም ሽዑ ኣርባዕተ ነጥብታት ኣቕሪቦም እዚ ክልቲኡ ተራኺቡ እቲ ሃዋህው እውን ሓጋዚ ነይሩ። ስለዚ ከመይ ጌርና ሓደ ፕላትፎርም ንፈጥር ኢልና ብዙሕ ፅዒርና ኣብ መደምደምትኡ ከነብፅሖ ኣይከኣልናን ኣለና። By the way ገለገለ ኣብቲ መሰረታዊ ጉዳይ ዋላ ተረዳዲእና ከለና ኣብቲ ሜካኒዝም ኣብ ገለ ከመይ ጌርና ኣሰናዳኢ ነቕውም፣ ከመይ ጌርና ብዝሰፍሐ ፅላል ንሰጋገር ዝብል للأسف ኣይተዓወትናሉን። ግን እዚ ማለት ኣብ ዕፁው መገዲ በፂሕና ማለት ኣይኮነን። ፃዕሪ የድልዮ እዩ። ብውሕዱ እቲ ቅድሚ ሕጂ ምዝልላፍ፣ ምፅርራፍ፣ ነንሕድሕድካ ምክሳስ ገለ ዝነበረ እሱ ጠጠው ኢሉ ኣብተን ንኽእለን ንሰርሕ። ንኣብነት ኣብቲ ዓንቶ ዝብለኩም ዓበይቲ ሃገራዊ ጉዳያት ብሓባር ኣብ ሜድያ እንዳቀረብካ ገለገለ ታስክ ፎርስ እንዳንቀሳቀስካ ኣገዳሲ ሜሞራንዶም ናብ ዝተፈላለየ ኣህጉራዊ ትካላት እንዳቅረብካ ንህዝብኻ ተጠባቂ ክትከውን ብዛዕባ ስደተኛታት ይኹን ብዛዕባ ግዳያት ኣብ ዝተፈላለየ ኣብ ኢትዮጵያ ኣብ ሱዳን ዘጋጥም ነዚ ኩሉ ብሓንሳብ ብዙሕ ሰሪሕና ማለት እዩ። ግን እስኻ ጠብዓን ንኣብነት ኣብ ሳውዝ ኣፍሪካ ጠብዓን ከይድና ሙምኪን ሜሞራንዶም ዝፅሕፍ ናብቶም ሃገራት ኩሉ ግዜ ንፅሕፎ እዩ። ግን ይትረፍ ንሕና እቲ ቀንዲ ተዋሳኢ ዝውግእ ኮይኑ ዘሎ ኢሳያስ እውን ኣየበልዎን። ስለዚ እቲ ዕፁው እዩ። ከምዚ ናይ ሜድያታት ዝሪኦ ነበርኩ፣ ዋላ እቶም ናይ ሜድያ እውን ኣብቲ ቀረባ ናይቲ ቦታ ከቐርቡ እውን ብዙሕ ፍቀዶም የለን። ስለዚ ንዓና ክሳትፉና ኣይክእሉን እዮም። ግን እንታይ እዩ ዝግበር? እቲ ቀንዲ ነገር እቲ ንህዝብና ዘሻቕሎ ኣወለን ነዚ ኢንተርፌር ገይርዎ ዘሎ እዚ ስርዓት ኣብ ኢትዮጵያ ኣብ ትግራይ ሓላፍነት ናይ ህዝቢ ኤርትራ ከም ዘይኮነ፣ ህዝቢ ኤርትራ ከም ዘይድግፎ እዚ ከነብርህ ኣለና። ካልኣይ ነገር ከዓ ኤርትራ ልዑላውነታን ኣብ ዕዳጋ ትኣቱ ኣይኮነትን። ገለ ፅሑፋት ክዝርጋሕ ቀንዩ ገለ መዓልታት ነቲ ህዝቢ ኤርትራ ንክፍትንዎ ኢሎም ዝደርበይዎ እውን ክኸውን ይኽእል እዩ። ምክንያቱ ክሳብ ክንደይ ሪኣክሽን ናቱ ክርኢ እሞ ዳሕራይ ገለ ውጥናት እንተሎ ክገብሩ ካብ ዝብል። ግን ዝኾነ ኮይኑ ኣነ እንታይ እየ ዝብል፣ ፃዕርታት ክካየድ ኣለዎ። ንሕና ሕገታት ክንገብር ኣለና። ኣነ ነቶም ካልኦት ኣይኮንኩን ዝብል። ሕጂ እቲ ኤርትራዊ ሃገራዊ ባይቶ እሱ ክገብሮ ዝግባእ ሕገታት ክህሉ ኣለዎ። እሱ ክገብሮ ዝግባእ ኢኒሻቲቭስ ኣለዎ፣ ገለ ክገብሮ ኣለዎ። ንሕና ቀፃሊ ርክክባት ኣለና ማለት እዩ። ኣብ ሃገራዊ መትከላት ዝተሰረተ ኢኻ እቲ ኣካይዳና። ስለዚ ፅባሕ ንግሆ ንሕና ሲ ክንሰጥ ኣይንሰጥ ሲ ኣብ ማይ ዘለዎ ንብፃሕ እዩ። ፅባሕ ንግሆ ስርዓት ምስ ወደቐ ሽዑ ነፍሲ ወከፉ ናቱ ፕሮግራም ክገብር፣ ግን ተላፊንካ ኢኻ ኣብዚ መድረክ እዚ ንቅድሚት ክኸይድ ዝከኣል ፃዕርታት ኣሎ። እቲ ምስታ ናይ ዓብድረዛቅ እውን ተኣሳሰረ እታ ሕቶ፣ እቲ ኤርትራ ሃገራዊ ባይቶ ቅድሚ ሕጂ ማለት እቲ ዓለም እውን እቲ ስርዓት እንዳተቃልዐ ይኸይዱ፣ እንዳተቃልዐ እንዳተቃልዐ ብዙሕ ድኽመታት እዩ ዝገብር። ስለዚ እዚ ምቹእ ኩነታት ይፈጥር። ሕጂ ብውሕዱ ክሰምዑኻ ይጅምሩ ማለት እዮም። ከገለ ማለት ብትሑት ደረጃ ክረኽቡኻ፣ ከብሉኻ፣ ከናድዩኻ። ግን ከዓ ነቲ ዲ ነቲ ክትጸሉ ክትክእል ንስኻ ኣብ ባይታ ክሳብ ክንደይ ጸላዊ ኣካል ኢኻ ማለት እዚኦም ቁኑዓት ስለ ዝኾኑ ፍትሒ ጥራሕ ኣይኮነን። ጽቡቅ ገይሩ ዓብድረዛቅ ጠቂስዎ ነይሩ ማለት እቲ ኣብ መንጎ ምዕራብ ምስራቅ ኣብ መንጎ እቶም ዋላ ከባቢና ዘለዋ ሃገራት ናይ ጥቕምታት ቁርቁሳት እዩ። ስለዚ እስኻ ኣብ ባይታ ወይ ምስቲ ናቶም ኣተሓሳስባ ዝኸይድ ወይ ከዓ ንዕኡ ክትዕንቅፍ ትኽእል እንተኮይንካ ከብሉኻ ይኽእሉ እዮም። ስለዚ ብዙሕ ስራሕ ካባና ይፅበ። ብዙሕ እዚ ብዛዕባ ሶሻል ሜድያ ዝበሃል ገለመለ ኣይትፀልዉ። ምክንያቱ ሓቂ ሓቂ ኩሉ ግዜ ኣብ ባይታ ዘሎ እቲ ህዝቢ ኤርትራ እውን ቅድሚ ሕጂ ዘመስከረ ህዝቢ ስለ ዝኾነ፣ ግን ስራሕ ብዙሕ የድልየና ኣሎ። ንፈታትን ኣለና፣ መዓት መዓፁ ንኩሕኩሕ ኣለና። ኣይ ቲንክ እቲ መቃልሕ ክሳይ እውን ግን ንሰምዕ ኣለና ማለት እቲ ኩነታት ከምዚ ኢሉ ቅየር ኣይኮነን። እታ ሪኢኹሞ እቶም ሽዱሽተ ሃገራት ዘውፅዎ፣ ገለ ሃገራት እውን ብዛዕባ እዚ ስርዓት ኣብ ኤርትራ ዘሎ ሕጂ እዞም ናይ ክራይስስ ግሩፕ ዝበሃሉ ብኣሜሪካ እውን ንስዑድን ንኢማራትን ኣብ ልዕሊ እቲ ስርዓት ናይ ኤርትራ ካብዚ ጉዳይ ኢትዮጵያ ኢዱ ከውፅእ ፀቕጢ ክግበረሉ ናቶም ግደ ክፃወቱ ዝብል ኣሎ። መቸም ብዙሕ ፃዕርታት እዩ ዝኸይድ ዘሎ። ስለዚ ኣብ ቃልሲ ተስፋ ከይቆረፅና ጥራሕ እታ ዘላትና ዓቕሚ ብግቡእ እንዳሰራሕናላ ኩላና ከዓ ልሳን ነዚ ህዝቢ ነዚ ውፁዕ ህዝቢ ክንከውን ክንክእል ኣለና ማለት እዩ። ምክንያቱ ስርዓት ግዳይ ናይ ክሳ የብሉን፣ ፋዕራ የብሉን ነዚ ህዝቢ ይጥፋእ ዋላ የብል። ምክንያቱ ስልጣኑ ክሳብ ዘሎ ሕጂ 80ታት ይጋማገም ኣሎ። ብውሕዱ ክሳብ እታ ካብዛ ዓለም ዝፋለ እዛ ዓዲ ፈሪሳ ትኺድ ገለመለ እውን ኣነ ኣይመስለንን ኢሳያስ ዘገድሶ ታሪኹ ከምኡ ብል ኣነ ስለ ዝፀልኦ ዋላ ዝፈትዎ ኣይኮንኩን። ግን ናህና ሓላፍነት ከነብል ኣለና። ዝውድበይ ውድብካ እንታይ ዶ ኣነ ዓቢ ዶ እስኻ ትሕይል እስኻ ዶ እንታይ ሽሙ ገለ ዝብል ዘይኮነ ኩሉ መልክዓትና ዝሓዘለ ኣገባብ ክንከዶ ኣለና። ስለዚ ክልቲኤን እተን መልስታት ንክልቴኹም ዝምልከታ እየን። ስለዚ ኣለና እቲ ርክክባት ንገብሮ ዓብድረዛቅ፣ ግን ክሳብ ሕጂ ሲ ኣፍካ መሊእካ ክትዛረበሉ ትኽእል ነገር እውን ኣይኮነን እያ። ድኹም ኣተሃላልዋ ከም ዘለና ይርዳእኒ እያ። ላኪን እዚ ጥራሕ በዓል ቤታዊ ድኽመታት ዘይኮነ እቲ ከቢብና ዘሎ ኩነታት ከማን ሱዳን ትሪእዎ ኣለኹም፣ ጅቡቲ፣ የመን፣ እቲ ወሽመጥ ዓረብ፣ ምስሪ፣ ኢትዮጵያ ንገዛእ ርእሱ ኣብ ምንታይ ኩነታት፣ እዚ ኩሉ ይገዝኦ እዩ ነቲ ምንቅስቃስ። ግን ኣብ ውሽጢ ገለ ስራሕ ከነርኢ እንተጀሚርና እቲ ዓለም እውን ኣቓልቦ ክገብረልና እዩ። أنا أعتقد الموضوع بتاع أخونا الأمين، يعني من هو لسان حال بتاع الشعب الإريتري المفروض يكون، وضرب مثال ما يقوم به من ترويج، من دعاية بتاع قناة أسنة في هذا المجال، وأنا كلامه صحيح، هو لأنه هذه مش وسيلة إعلامية، لأنه الإعلام في حد ذاته مفروض يكون في رأي والرأي الآخر، نقل الحقيقة، ثم الناس تتخذ ما تراه. لكن هذه يعني وسيلة دعائية هي لتجراي، ومن زمان كان أنا هذا رؤيتي فيه. ومش بس هو تحدث بسوء عن الجيش الإريتري، بل هو يعني أهان الشعب الإريتري، يعني في تسجيل سرب هو ما كان يعرف، أساء للشعب الإريتري، قال شعب ما يسوى، يعني ዘይረብሕ، يعني شعب ما بعرف إيش أقول، ዘይረብሕ، يعني ما عنده فائدة ولا حاجة يعني. ما يكسب. ما يكسب. أيوة، لا، لا، ዘይረብሕ ما يعني له ثمن. ما يسوى حاجة يعني، ما يسوى كده يعني. أيوة. بقى الكلام ده بالتالي أنا ما أستبعد. أنا طبعًا يعني بإمكاناتي البسيطة كنت أعمل في مجال الإعلام وكده، ونحن حتى كنا لسان حال تنظيماتنا وقوى سياسية، يعني ما نقدر ندعي إنه إعلام. بالتالي يعني كل ما تروه في وسائل الإعلام كلها يعني ما في ذاك يعني تقدر تقول إعلام موضوعي وكده يعني. ونحن نرجو من كل الإعلاميين واللي عندهم إمكانات يعني يتجهوا بهذا الاتجاه، يجيبوا الرأي والرأي الآخر، يطرحوا القضايا بمهنية عالية. والشعب الإريتري اليوم يعني يزخر بإمكانات كبيرة، بالذات في خارج إريتريا يعني. لذلك من هو يعني لسان حال هذا الشعب؟ أنا قاعد أقول له الأخ الأمين، أنت وغيرك من الوطنيين يعني، فليكن صوتنا عالي. لكن من يمثل هذا الشعب؟ نحن يعني كمعارضة إريترية، كمقاومة، طبعًا ما في جهة تقدر تقول أنا اللي أمثل الشعب الإريتري، لكن نحن كلنا مجتمعين، يجب أن يكون صوتنا واحد، وأن نطرق كل الأبواب، وأن نكون لسان حال هذا الشعب الإريتري. ونحن قاعدين نسعى، والخمسة تنظيمات يعني كان في حوارات بيننا، وطبعًا ما قلت بالتقرير، حقولها بعدين، في تنظيم وحدة الإريتريين انسحب من، لأن نحن أربعة الآن. بالتالي نحن هذه القوة يعني مجتمعة، يعني بنت على مبادئ وطنية، يعني مسألة السيادة، مسألة وحدة إريتريا، مسألة التغيير في إريتريا يتم بأيدي إريتريا، مسألة إنه إحداث التغيير الديمقراطي في إريتريا وبناء نظام تعددي، كل هذه القضايا الأسس اللي اتفقنا عليها، بناء عليه الحوارات جارية، وفي جزء كثير من الأعمال قمنا بها، ورفع مذكرات، الظهور في وسائل الإعلام بشكل مشترك، وطرحنا قضايا الآنية بوضوح، وفي يعني في كثير منها كنا متوافقين عليها، ولكن وصلنا نحن يعني كونا لجان بتاع دراسات وكده، لكن ما قدرنا نصل إلى المحطة النهائية حتى الآن، لكن ما زالت الأبواب مفتوحة والجهود مبذولة. حتى الأيام الأخيرة كان عندنا لقاءات واجتماعات، وسنرى ما تسفر عنه، لكن المسؤولية الوطنية تحتم علينا أن نكون بمستوى هذه المسؤولية. والمجلس الوطني منذ مؤتمره اللي دعا فيه إلى توسعة المجلس نفسه وإلى بناء مجلس موسع، وكذلك في نفس الوقت حزب الشعب الديمقراطي الإريتري أيضًا كان መሓመድ፣ ሶሪ፣ መሓመድ ዕፀዋ። كانت لديه مبادرة مؤسسة على أربع نقاط، هي أيضًا متوافقة مع ما طرحناه، بالتالي الجهود مشتركة إن شاء الله نصل إلى نتائج ترقى إلى مستوى متطلبات هذه المرحلة. أما أنه أن نكون ممثلين مثلًا في جنوب أفريقيا، حتى وسائل الإعلام ما قاعد يتاح لها أن تكون بمقربة من موقع انعقاد المجتمع، ناهيك أنه نحن يعني. لذلك حتى إسياس الشريك اللي في هذه الحرب هو ما موجود فيه، ما دعي إلى هذا اللقاء. لذلك أنا، لكن من خلال مذكرات، من خلال طرح الآراء، من خلال يعني حث أو مناشدة القوى الدولية والاتحاد الأفريقي وغيرها، أنه قضية إريتريا، قضية إثيوبيا وإريتريا يجب أن يتم من خلال ترسيم الحدود، من خلال كل يعرف حدوده. ولذلك نحن نطالب بهذه المسألة ونقول أنه هذا النظام وجوده على رأس السلطة في أسمرة ما حيكون عسر عدم استقرار في هذه المنطقة، سيواصل هذا الدور. لذلك أنه أن يلتفتوا، ندعوهم ونناشدهم أن يلتفتوا إلى معاناة الشعب الإريتري، وأنه الشعب الإريتري لا يتحمل وزر ممارسات هذا النظام القائم في إريتريا. هذه كل الجهود اللي قاعد. نحن الآن يعني اليوم أفضل من أمس، وأتمنى غدا يكون أفضل من اليوم، إنه قاعدين نطرق كل الأبواب وقاعدين نسمع اليوم في تجاوب بسيط لا يرقى إلى مستوى أن تتحدث عنه، لكن في هناك أصوات الآن تسمع نتيجة، مش نتيجة لنشاطاتنا، نتيجة للممارسات الرعناء لهذا النظام، إن كان في ملفات الداخلية أو ملف علاقاته بدول الجوار، وحتى دوليا ما شاهدناه في مواقفه في الصراع الأوكراني الروسي. أيضا هذا الموقف كله أصبح يساعد في أنه مزيدا من العزلة لهذا النظام. لكن إذا أنت ما موجود على الأرض ولا تملك القوة، فمن العسير جدا أن تلتفت عليك أي جهة، أي جهة كانت، لأنه إما يعني هذه القوى اللي ذكرها الأخ الأستاذ عبد الرزاق، يعني الغرب، الولايات المتحدة، الشرق، الصين وكذا وغيرهم، تركيا، هؤلاء يعني إما أن تتوافق مصالحهم مع مصالحك ليلتفت إليك، أو أن تكون يعني عائقا، أنه ممكن تجيب عثرة، حجرة عثرة أمام تحقيق تطلعاتهم. لذلك من الضروري جدا أن يتفاوضوا معك، أو على الأقل يلتقوا بك، أو يعني يعترفوا بك. يعني لذلك نحن يجب أن نسعى بكل ما أوتينا من قوة أن نكون فاعلين أساسيين على الأرض. يعني እታ ሕቶ ዓንተወይ ዝበልኳ፣ ንሕና እቶም ሓሙሽተ ውድባት ሓደ ውድብ ድሌቱ፣ ውድብ ሓድነት ኤርትራውያን ካብቲ ስምምዕ ናይቶም ሓሙሽተ ውድባት ስሒቡ ከም ዘሎ በስ ክሕብር ይደሊ። እቶም ኣርባዕተ ግን ይቕጽሉ ኣሎ ጸሓፍታት። ሽክረን። ሽክረን ዶክተር። ኦኬ፣ ናይ መወዳእታ። ባዕድ እዝነክ፣ ጠብዓን ሽዱሽተ ሰባት ኣለዉ ኢዶም ሓፍ ዘበሉ። እተን 3 ሰዓት ኦልሬዲ ኸድናየን ኣለና። ኣወል ሸይ ንስታእዝን ዶክተር ነጋሽ ዕድል ክበና፣ ምክንያቱ 3 ሰዓት ኢልና ኢና ነምፅኦም ንሕና። ኦኬ። ማ ዓንዱ ማንዕ ነዚኦም ኣገለሃ ክንውድእ። ዳሕራይ ዳዊት ዕድል ሂብካዮ ዲኻ? ቴክስት ሰዲዱ። ላ ላ፣ ዕርፍቲ ምሽ ኢልኩም ነርኩም ድሕሪ እዚኣ ጀማ። ደሓን ክስታይ ንገብር። እስታዝ ነጋሽ፣ ዶክተር ነጋሽ፣ እዚኣ ግርማይ መወዳእታ ኣሎ፣ ሽዱሽተ ኣሎ፣ በብጽምዲ ጌርና ሰለስተ ጽምዲ ኮና፣ ደሓር ዳዊት። طيب، ما تديه 10 دقايق طيب يا شباب. ኣይዋ፣ በስ ኣነ እዚ ኣሚን ይፈልጥ፣ ወጋሕ ትበለይቲ ጸገም ኣይኮነን። ኦኬ፣ በቃ እሞ ደሓን ኣሚኖ። ኣይኮነን፣ በስ ኣነ ዛቱ ዝያዳ እቲ ክትጥዕኩም ርእይቶ ክሰምዕ ይሕሸኒ። ኦኬ። ሓንቲ ወይ ሓውና ያና ብርሃነ ረዳ ዝበሉ ከማ። ኦኬ፣ ዝኾነ ኮይኑ ጃረፍታ ሃቡና በስ። ክንምለስ ኢና ናብቲ ፍቱሕ። ኣልኣሚኖ ሂብና ኣሎ ዕድል፣ በብክልተ ጌርና ሰለስተ ጽምዶ ንገብራ ኢና። ዳዊት እንድሕን ኣለኻ፣ መጀመርያ ዳዊት ክበካ እሞ ደሓር ናብቶም፣ ኣነ እሞ፣ ኣነ ዕረፍቲ 5 ደቂቕ። ዕረፍቲ 5 ደቂቕ ውሰድ። 5 ደቂቕ። ዳዊት ተቐረብ። ኣነ ዝኾነ ሙዚቃ ገለ ክገብረሎም እየ ንግዜኡ። ሕራይ፣ ዳዊት ተቐረብ። ኦኬ፣ ዳዊት ተለኻ። ኦኬ። እታ ሙዚቃ ደኣ ካበይ ድያ ክትመጽእ ኣላሚኖ? ካብ ዓዲ እያ ትመጽእ። ከነዳልዋ። ሳንሱር ክገብሩ እዮም መስለኒ በዓል ኢሳያስ ታይፕ። ማለሽ ዕድል ኣቦ። ካብ ወርደት ኢና ክንሰደሉ። ላሕዛ ባዕድ እዝነኩም፣ ለኣኑ ሕጂ እየ ካብ ደገ ኣትየ። ኣላ ኸሊክ፣ ኣላ ኸሊክ። ላሕዛ በስ ዝኾነ እስኪ ሓደ ታዕሊቕ ዝገበሮ ነይሩ ምስቲ እዚ ጽሉል ሰብኣይ ዓድና ዘሎ ዝዛረቦ፣ ምናልባት ደስ ክብለኩም ይኽእል። እስኪ ንዓ ሼር ክገብራ። ትሕተ ቅርጺ ጸዓት ማይ፣ ትሕተ ቅርጺ ጸዓት ማይ። ሰላም፣ ከመይ ቀኒኹም ተኸታተልቲ ማደር ፕሮዳክሽን? ከምቲ ልሙድ ዳኒ ወዲ መምህር እየ ምሳኹም ዘለኹ። ዝሓለፈ 8 ጥሪ ኢሳያስ ኣፈወርቂ ናይ 3 ሰዓት ፖለቲካዊ ትንተና ከም ዘቕረበ ዝበዛሕና ፈሊጥና ኣለና። ስለዚ ካብቲ ፖለቲካዊ ትንተንኡ ተበጊስና መጻኢ ኤርትራ ብናይ ኢሳያስ ኣተሓሳስባ እንታይ ከም ዝመስል ክንርኢ ኢና። ሰናይ ምክትታል። ኢሳያስ ኣብ መግለጺኡ ንሃገርና ኤርትራ ናይ ውሑዳት ደቓይቕ ሸፈነ ሂብዋ ስለ ዝነበረ ብዛዕባ ኤርትራ ንዛረብ። ናይ ኤርትራ መጻኢ እንታይ እዩ ዝመስል? እንታይ ናይ ፖሊሲ ለውጥታት ኣሎ ወይ ዘሎ ውጥን እንታይ ይመስል? ከም ኣካል ናይዚ ሓፈሻዊ ውጥን እውን ኣብ 2022 ቀዳምነት ተዋሂቦም ዝትግበሩ መደባት እንታይ እንታይ ኣለዉ? ሕጂ እቲ ናይ ልምዓት መደባትና ቁፅሪ ሓደ ዝሰርዖ ትሕተ ቅርፂ እዩ። ሕጂ ብመሰረት ናይ ኢሳያስ ትንታነ እቲ ቀዳማይ ናይ ልምዓት መደብ ትሕተ ቅርፂ እዩ። ትሕተ ቅርፂ እዩ። ፅርግያታት ዘይብልካ፣ መስመር ባቡር ዘይብሉ፣ ናይ ገመድ መራኸቢታት ዘይብሉ፣ መዓልቦ ነፈርቲ ዘይብሉ፣ ብቑዓት ወደባት ዘይብሉ፣ ብቑዕ ናይ ትሕተ ቅርፂ መደባት ከነውፅእ ክንክእል ኣለና። ነዚኦም ብድልየት ብባህጊ ከም ድላይና ክንዛረበሎም ንኽእል ኢና። ክንገብሮ ንኽእልን ዝገበርናዮን ግን ብግቡእ ክንልክዖ ክንክእል ኣለና። እንታይ ጌርና ኣለና? ፅርግያታት ኢልና ንዛረብ፣ ቀፃሊ ቀፃሊ ንዛረበሎም ፅርግያታት እዮም ቅድሚ ዝኣገረ ክመፁ ዘለዉ። ካብ ባፅዕ ነስመራ መፂኻ፣ ካብ ኣስመራ ንኸረን፣ ካብኡ ነቑርደት፣ ካብኡ ንተሰነይ፣ ካብኡ ንኦምሓጀር ክትከይድ ጥዑይ ፅርግያታት ኣሎ? የለን። ካብ ባፅዕ ተበጊስካ ነፋሲት ታሊኻ ደቀምሓረ ትኸይድ ትኽእል፣ ካብኡ ሰንዓፈ ትኸይድ፣ ካብኡ ንዓረዛን ባረንቱን ክትከይድ ጥዑይ ፅርግያታት ኣለና ድዩ? ንገዛእ ርእሱ ኣብ ነፍሲ ወከፍ ከባቢ፣ ኣብ ነፍሲ ወከፍ ዞባ ወይ ናይ ልምዓት ናይ ቁጠባ ዞባ እዩ ንብሎ፣ ብቑዕ ፅርግያታት ኣለና ድዩ? የብልናን። እቶም ዝፀንሑ ክንፅግን ንዓታቶም ከነህድስ ናይ ተሃድሶ መደባት ጥራይ ኢና ክንከይድ ፀኒሕና እምበር ሓደስቲ ፅርግያታት ክንሰርሓሉ ንኽእል ዕድል ኣየጋጠመናን። ስለዚ ኢሳያስ ኣብዚ ናይ 30 ዓመት ሃገር ናይ ምምራሕ ፃንሖቱ ኣብ ትሕተ ቅርፂ ተዓወተን ማለት እዩ። እኳ ደኣ ነቲ ዝነበረ እውን ብግቡእ ኣይፀጎኖን፣ ዋላ ነቲ ምፅጋን እዩ መደባት ዝሕንፀሉ ነይሩ። ስለዚ ጉዳይ ትሕተ ቅርፂ ሞይታ እያ። ቅድሚ ትሕተ ቅርፂ ግን ማይ እዩ ዝመፅእ። ምናልባት ኣብ ቅድሚ ትሕተ ቅርፂ ማይ ይመፅእ። ናይ ማይ ኩዖታት ፍወሳ ዝበሃል፣ ናይ ክፍለ ማይ ኩዖታት ፍወሳ ዝበሃል፣ ካብ ፍራዛን ባዴላን ዓረብያን ዝካየድ፣ ብዓበይቲ ማሽነሪ ዝካየድ፣ ናብ ዓበይቲ ዲጋታት እውን ዘምርሕ መደባት ከነተግብር ኢልና ዝጀመርናዮም ክንደይ ካብኦም ኣተግቢርና ኣለና? እዞም ንሪኦም ዘለና ሓደ ክልተ ሰለስተ ዲጋታት ጥራይ ዘይኮነ፣ ብገፊሕ እቲ ናይ ፀጋማይ ልምዓት ንብሎ መደባት ክሳብ ክንደይ ከነተግብር ክኢልና ኣለና? እሱ ሓደ ዓብዪ መለካ። ኣብ መወዳእታ ንከተማታትን ሓውሲ ከተማታትን ጥራይ ዘይኮነ፣ ብቐንዱ ነቲ ፅሩይ ማይ ዝስተ እውን ዘይረክብ ዘሎ ከባቢታት ማይ ከነቕርበሉ ክንክእል ኣለና። ብኸመይ መንገዲ? ካብ ዲጋታት፣ ካብ ዔላታት፣ ካብ ዝተፈላለየ ካልእ ምንጭታት ብኸመይ መንገዲ ተቕርብ? ዋላ ናይ ገማግም ባሕሪ ማይ እውን ክንጥቀመሉ ኣለና ኢልና እንድሕር ንሓስብ ኣሊና ኮይንና፣ ነፍሲ ወከፍ ገዛ፣ ነፍሲ ወከፍ ዜጋ ብቑዕ ዝስተ ማይ ክረክብ ክኽእል ስለ ዘለዎ፣ ንዕኡ ዘማልእ እንታይ እንታይ መደባት ኣለካ? ሕጂ እቲ ናይ ማይ ልምዓት ዝበሃል መደብ ገጂፍ፣ ክንደይ ካብኦም ከነተግብር ክኢልና ኣለና? ምናልባት ዕዉታት መደባት ኣተግቢርና ኣለና ክንብል ተኸኣልና ሲ፣ ኣዝዩ ውሱን ሚእታዊት ካብቲ ክኸውን ዘለዎ ጥራይ ተተግቢሩ ዘሎ። ገና ከቢድ ከቢድ ስራሓት ዘድልዮም መደባት ናይ ልምዓት ኣለዉ፣ ናይ ማይ። ስለዚ ቀረብ ፅሩይ ዝስተ ማይ እውን እቲ ጌና ዘይተበገሰ ናይ ልምዓት መደብ እዩ ማለት እዩ። ምናልባት ከምቲ ኩሉ ግዜ ዝብሎ ዝተታሕዙ መደባት ኣለዉ። ከምቲ ከምዚ ክንገብር ኣለና፣ ከምዚ ክንገብር ኣለና ክብለና ዝፀንሐ እንተኮይኑ ከዓ ኢሳያስ ብልክዕ እንታይ ክንገብር ከም ዘለና ይፈልጥ እዩ። እንተኾነ እዚ ኩሉ ኣብ ተግባር ዘይወዓለ ትምኒታት ስለ ዝኾነ ናይ ማይ ልምዓት እውን ሞይታ እያ። ፀዓት ድሕሪ ዝመፅእ፣ ፀዓት ኣብዚ ሃገር የለን። ናይ ሕርጊጎ ናይ 120 ናይ 80 ናይ ክንደይ ሜጋ ዝነበረ ዝበሃል ዘሎ ብኡ ትዛረብ ሎሚ ዘሕፍር ነገር እዩ። ማራ እምበር ሕፍር። ነቲ ዝነበረና እውን ፀጊና ይኹን ተኸናኺንና ከነስርሖ ኣይከኣልናን። ትረፍ ክንውስኸሉ ኣይወሰኽናሉን። ብዘይ ጸዓት ግን ዝኾነ ነገር ትገብር ኣይትኽእልን ኢኻ። ናይ ምስናዕ ልምዓት ይኹን፣ ናይ ማይ ልምዓት ይኹን፣ ናይ ትሕተ ቅርጺ ልምዓት ይኹን፣ ዝኾነ ነገር ትገብር ኣይትኽእልን ኢኻ። ስለዚ እዚ ሓደ መሰረታዊ ተኣኻትብሎ እዩ። ኣብቲ ናይ ትሕተ ቅርጺ ንብሎ፣ ናይ ጽርግያታት፣ ናይ መዓልቦ ነፈርቲ፣ ናይ ወደባት ጥራይ ዘይኮነ፣ ዝተፈላለየ ማርሳታት፣ ናይ ዓሳ ወይ ናይ ባሕሪ ሃብትና ክንጥቀመሉ እንድሕር ኮይና፣ ክንደይ ዝኣክል ማርሳታት ኣለና? ክንደይ ዝኣክል መዘሓሐሊ፣ ክንደይ ዝኣክል መጓዓዚ፣ ክንደይ ዝኣክል መጋፈፊ ዓቕሚ ኣለና? የለን። ጉዳይ ጸዓት ከኣ ከምዛ ንሰምዓ፣ ጸዓት ዝበሃል የለን። ኣብዚ ግዜ እዚ ነፍሲ ወከፍ ገዛ ኣገልግሎት ኤሌክትሪክ ክህልዋ ግቡኦ ነይሩ ክንሱ፣ እትረፍ ነፍሲ ወከፍ ገዛን ከተማን ኣስመራ ከይተረፈት እያ ተደፊና ዘላ። እዚ ከኣ ብርግጽ ከምዚ ኢሳያስ ዝበሎ የሕፍር እዩ። ምኽንያቱ ኢሳያስ ነታ ካብ ደርግ ዝተረከባ ኤርትራ ኣብ ውሽጢ 30 ዓመት ናብ ፍርቂ ለይቲ እዩ ቀይርዋ። ወላ ነቲ ካብ ደርግ ዝተረከቦ መሳለጥያታት ጸጊኑ እኳ እዩ ኣብ ኣስመራ መብራህቲ ክህሉ ዘይገበረ። ስለዚ ጸዓት፣ ትሕተ ቅርጺ፣ ማይ ከም ቀዳምነታት ኢልና ንሕዘን ኣለና። ስለዚ ኢሳያስ ትሕተ ቅርጺ፣ ማይን ጸዓትን ከም ቀዳምነታት ሒዝዎም ዘሎ መደባት እዮም። መደባት ኢና ንብል ዘለና። እዞም መደባት ንክትግበሩ ዝተወስደ ተበግሶ የለን። 20 ዓመታት ንድሕሪት ተመሊስና እንተሪእና እውን ግን እዞም መደባት ሽዑ እውን ነይሮም እዮም። ወል ብዘይካ ሽዑ ብዙሕ ጸዓትን ዘይፈረሱ ህንጻታትን ምንባሮም። ስለዚ እዚ ናይ ኢሳያስ ዘረባሲ ከምዚ ክሰርቀኒ ዝረኣኽዎስ ክመልሰለይ ናይ ኣምና ዓይነት እዩ። ኣብ ዕደና ዝጸንሓና ዕድላትን መደባትን ብጀካ እዚ ናይ ቢሻ ናይ ወርቂ ንብሎ፣ ብሕጂ ናይ ኮፐር ዝኸይድ ዘሎ ናይ ዛራ ኢልና ንዛረብ፣ ብምሉኡ ዘለና ናይ ዕደና መደባት ከምቲ ዝደለናዮ ከደልና ናይ ማዕበለን ናይ ዓሳ ሃብትና ከምቲ ዝገበርናዮ ነገር እውን የለን። ብዙሕ ኣይሰለጠናን። ሰለስተ ወደባት ወይ ማርሳታት ክንገብር ኢና፣ ኣብ ዕዲ፣ ኣብ ጢዖ፣ ኣብ ገልዓሎ። ኣብኡ እተተኽለ ንኣሽቱ ናይ ኣገልግሎት ማርሳታት። ንጽሉል ክሰምዕ ጸፊዕካ ኢዱ ገይሩሲ ኣነ ይኮንኩን ዝጸፍዓካ ዝብለካ። ኖ፣ ኖ፣ ናባና ነምጽኣዮ እሞ ተቃዋማይ ይኹን እቲ ዘባላሹ ዘሎ ከነልግሶ። ከምኡ ዓጂበ ሰምዖ ወዮ። ነዋሕ እያ፣ ፈሊጠ ኣቋሪፀያ፣ ምክንያቱ ቁሩብ ከይትነውሓኩም ኢለ። ግን እቲ ሓቂ፣ እቲ መሪር ሓቂ ብዛት ኣብዚ እዋን ዘቐንዝወካ ነገር ኣሎ እንተ ደኣ ኮይኑሲ፣ ንልኡላውነት ሃገር ንምክልኻል ምስ ሰራዊትና ዶ ምስዚ ስርዓት ዝብል ዘረባ ክትሰምዕ ከለኻ፣ እሱ ባዕሉ መራሒ ናይ ዓለም ኣብ ዝኾነ ይኹን ሃገርሲ ሓንቲ ገበርኩን ኢሉ ዝዛረብ የለን። ኣበይ ደላ ባጽዕ እያ እታ ሉል ናይ ቀይሕ ባሕሪ ትብልዋ ዶ እንታይ ዶ እንታይ ዶ ዝብል ቋንቋኡ ኩልኹም ትፈልጥዎ ኢኹም፣ ደጊምካ እውን ክስማዕ ዘለዎ ኣይኮነን። ግን ብጣዕሚ ዘሕፍር እዩ ኣብዚ እዋን እዚ ድሕሪ እዚ ኩሉ ስቅያት ነታ ዓዲ ኣብ ዝኸፍአ ደረጃ ኣውዲቕዋ ዘሎ፣ ኣብ ዘየድሊ ውግኣት ኣእትዩ መንእሰያትና ኣብ እቶን ዘቃጽሎም ዘሎ ሲ ምስ ሰራዊትና ዶ ምስ መንግስትና ዝብል ብጣዕሚ ካብቲ ደሕዝን ነገር እዩ። دكتور ነጋሽ إن شاء الله تكون جاهز። ይመፀና ኣሎ። ኣብኣ ሓዊ መዓኒ ኣነ ሓንቲ ሓፃር ኣላ ናይ ኢሳያስ ባርዘለት እያ። ሓንቲ ናይ ክስቶ ከንብባ እሞ ንእሽተይ ሓንቲ ደቂቃ ናይ ዮሃንስ ሓንቲ ብዙሕ ስለ ዘጣዕት ሓንቲ ከንብበሉ እሞ መልእኽቲ ስርዓት እንታይ ዝብል ዘሎ ዮሃንስ፣ እቲ ናህና ፍልልይና ገዲፍና ኣብ ናይ ገዛና ነትኩር እሞ እቲ ቀንዲ ጸላኢና ከዓ ኢሳያስ ስለ ዝኾነ ናብ ኢሳያስ እንድሕና ኣልጊስናዮስ እቲ ነገራት ኩሉ ዮሃንስ ናይ ስኒት ማለትካ ድዩ? ሶሪ። ስኒትና፣ እወ፣ ኣብ ማእላኽቲ ዝለኣኸሎ ካብኣተን ሓደ እሞ ሕጂ ኣብዚ እዋን እዚ ቀንዲ ጸላኢና ኢሳያስ እዩ ዝብል ዘሎ፣ ብኣኣ እውን እዩ መስለኒ። ኣልኣሚን ነዚኣ ክሸየር ገይርዋ። ኣሚን፣ ኣሚኖ፣ ኣልኣሚን ናባኻ። ኣብርሃም ትፈልጥዎ ዲኹም? ወዱ ብርሃም ዘይፈልጦ የለን። ኣብ ቤት ትምህርቲ እንዳተምሃረ ከሎ እቲ መምህር እንታይ ኢሉ ሓቲትዎ? ሓቲትዎም ንኩሎም፣ ዝነፍር እንስሳ ኢድኩም ሓፍ ኣቢልኩም ንገሩኒ ኢሉ ዊጥ ኣቢሉ፣ ደሓር ሓርማዝ ኢልዎ። ሓርማዝ። ኩሎም ስሒቖም። ሕጂ መን ኢኻ ሽምካ ኢልዎ። ኣብርሃም። ኣብርሃም መን? ኣብርሃም ኢሳያስ። ኢሳያስ መን? ኢሳያስ ኣፈወርቂ ኣጣቕዑሉ ኢልዎም። ኩላ ክላስ ኣጣቒዓ ማለት እዩ። ከጣቕዑ ከሎ ሕጂ እቲ ዳይሬክተር ሓልፍ ነይሩ፣ እንታይ ኮንኩም ዳ ትጣቕዑ ኣለኹም ኢልዎም። እዚ ሓደ ተማሃራይ ዝነፍር እንስሳ ተበልናያስ ሓርማዝ ኢልና እሞ ኣጣቕዑ። መን እዩ? ተስእ ኢልዎ፣ ተስኡ። መን ኢኻ ሽምካ ኢልዎ። ኣብርሃም። ኣብርሃም መን? ኣብርሃም ኢሳያስ። ኢሳያስ መን? ኢሳያስ ኣፈወርቂ። እዚ ምጥቓዕ ጥራሕ ዘይኮነ ነቲ ጣውላ ከማን ህረሞ ኢሎ እቲ ዳይሬክተር ከዓ። ድሓር ዶክተር ነጋሽ፣ ዶክተር ነጋሽ ኣለኻ ዶ? ነቲ መምህር ደገ ፀዊዑ እንታይ ኢልዎ? ድሓር እቲ ሓርማዝ ይንፈር፣ ኣነ ንስኻን ካብ ንነፍር ኢልዎ። እዚኣ ባርዜለት እያ። ፅብቕቲ እዚኣ። ኣላ ይዓለሚ። ጎይትኦም ከዓ እንታ መልስኻ ጆክ እያ፣ ናይ ሓቂ ኣይኮነትን። ጆክ እዩ ዝነግረና ዘሎ መዘናግዒ። ኦኬ ዶክተር መፂኻ እንትኾን ዶክተር ነጋሽ። ኣነ ንእሽተይ ዶ ምልእ እታ ሓንቲ ወይ ተዛረብኮሲ ብጌጋ ተርጒምዎ ነይሩ። ምላእ እዩ ዘሎ፣ ባይ ዘ ወይ ላይፍ እዩ ዝኸይድ ዘሎ እዚ ጆኩም ገለ መልታት ትፈልጡ ኢኹም። ኖ፣ እቲ ብዛዕባ ትግራይ ተዛረብኮ ነይሩ። ናይ 77 ሓሸዋ ምላሽ እምበር ኣለውሃ ምላሽ ናይ ኢትዮጵያ እዩ። ኣብ ኤርትራ ግን ሓሸዋ ምላሽ እዩ ዝብል ነይሩ። ሓሸዋ ምላሽ ማለት ትፈልጥዎ ዲኹም? ኣበይ እዩ? ዝፈልጦ የለን። ተሰነይ ማለት እዩ፣ ካልእ ኣይኮነን። ካብ ተሰነይ ነጀው እዩ ናቶም መሬት። ስለዚ እዚኣ ክተርምዋ ደልየኩም ኣለኹም። እማ ብርሃነ። መርሓባ። ቀዳማይ ሰላም ኢለ ሰላም ምባል ኣቢኻኒ ኣላ። ሰማዕካ እንታይ እቲኣ ሰላም ምባል ኣቢኻኒ። ተጠዋዊኻ ተጠዋዊኻ ኣብታ ከተማ ይመፂኻኒ። ኣብ ላይፍ ኣለና፣ ማለሽ ሶሪ፣ ኣብ ላይፍ ኣለና። ኣብ ሰላሕ እንታይ ኢልካ? እቲ ቀንዲ ምስ ጀብሃ መባእስዮም እኮ እሱ እዩ ነይሩ። ምክንያቱ ንሳቶም መረብ ምላሽ ክብሉ ከለዉ ጀብሃ ከዓ ካብ እንዳሊሎ እዩ ዶብኩም ዝበሃል ስለ ዝነበረ፣ እዚ እቲ ባእሲ ምስ ጀብሃን ምስ ወያነን ከባእሱና ዘኽኣለ እኮ እዩ። ስለዚ ካብ ቀደም ዝፀንሐ እዩ ናቶም። ኣብ ሕንፃፆም ዝነበረ እዩ። ፅቡቅ ኣለኻ። ንሳቶም ናፅነት ናይ ትግራይ ክብሉ ከለዉ ጀብሃ ንስኻትኩም ናፅነት ኣለኩም መሰልኩም ክትብሎም ከላ፣ እሶም ኣብኡ ከዓ ዘይሰማማዕ ኣብ መንጎ ወያነ ዝነበረን ኣብ መንጎ ጀብሃን ከዓ እዚ እኮ እዩ ነይሩ ማለት እዩ። ስለዚ ልክዕ ነገር እዩ። ግን ከምቲ ዝበልካዮ ዓንተ ወይ ንሳቶም ነቲ ናፅነት ናይ ኤርትራ ከም ሃገር ከም ህይወት ኣሚኖምና እዮም። እዚኣ ክንክሕዳ ዘይንክእል ጉዳይ እያ ማለት እዩ። ናፅነትና ግን ደምና ከዒና ዘምፀናዮ ስለ ዝኾነ ማንም ብእንካን ወይ ከዓ ብምቕሽሽ እንዳሃበና ከም ዘለኻ እዚ እቲ ኩሉ ኤርትራዊ ከስመሉ ዘሎ ጉዳይ እዩ። ንሃገርና እውን ዶብና ኣሕሊፍና እውን ኣይንህብና ማለት እዩ። ነዚ ዋላ ዝኾነ ሰብ ይዛረብ፣ ኣነ ወይ ኣነ ዓባይ ትግራይ ይበል ዋላ ትግራይ ትስዕር ይበል። ዋላ ዝኾነ ይበል፣ ንኤርትራ ኣሕሊፉ ዝህብ ኤርትራዊ ግን ከም ዘየለ ክርዳእና ኣለዎ ማለት እዩ። ዋላ እውን ሕጂ እውን ከም ናይ ሰብ መሰል ነብስና ስለንቃለስ መሰል ናይ ትግራይ ከዓ መሰሎም ክሕልወሎም እዚ ዝኸይድ ዘሎ ክንቃወሙ ከዓ መሰልና እዩ። ምክንያቱ መሰልና ክንሕሉ እንታይ ኮይና መሰል ዶብና መሰል ከባቢና ከዓ ክንሕሉ ከዓ ይግባኣና ማለት እዩ። እንተ ደኣ ኢሳያስ ስጋብ መቐለ እንተ ደኣ ኣትዩ፣ ሕጂ ስጋብ ኣስመራ እንተ ደኣ ኣትዩ እንታይ ኢና ክንብል ማለት እኮ እዩ። እሱ ብሓይሉ ኣትዩ ኣሎ። እሶም ከዓ ብሓይሎም እንተ ኣትዮም እንታይ ክንበኪ ኢና? ምክንያቱ ንሕና ከም ተቃወምቲ ውድባት ዘቆምናዮ ሰራዊት የብልና፣ እንዳሓዝናዮ ሓይሊ እውን የብልና ማለት እዩ። ጥራይ ኣብ ዝኾነ ኢና ንቆዝም። እዚ ከይመፀና ምናልባት እተን ውድባት እቲ ባይቶ ክገብሮ ዝግብኦ ዘይገበሮ ነገር ኣሎ ማለት እዩ። ናቶ እዚኣ ንነጋሽ ክንሓቶ ዝግባኣና ነገር ኣሎ ማለት እዩ። እሱ ናይ ባይቶ ሓላፊ እዩ። እተን ኣርባዕተ ውድብ ዘት ሓንቲ ዝወፀት ዝበላ ከዓኒ እዚ ከ እንታይ ርእይቶ እዩ? ምክንያቱ ንሕና እኮ ኣብዚ ባይቶ ኣለና ኢና፣ ንፈልጦ ኢና። እንታይ ይበሃል ኣሎ ንፈልጦ ኢና። ግን ብዝያዳ ነጋሽ ኣየንትዖን። ምክንያቱ ንፁር ነገር ክበሉ ማለት ስለምንታይ እዮም ዘይተሰማምዑ? ንፁር ኣሎ እኮ። ስለምንታይ ኮይኖም? ዓድኻ ከይሓዝካ ስልጣን ክትወዳደር ተኾንካ ኣበይ ከለኻ ኢኻ? እግርኻ ዘይረገፅካ ስልጣን ክትወዳደር? ናቱ ኣብ ካልእ ኣትየ ግን ሶሪ ጋላክሲ፣ እስኪ ነጋሽ፣ ዶክተር ነጋሽ ተመፂኡ ተኮይኑ ናብተን ጉዳይና ክንምለስ እሞ ሽዑ እዚ ኦፕን ንቅፅሎ። ሕራይ። ኣቡ ሳላሕ፣ ሳላሕ ኣቡ ናስር። ኣለኹ ምሳኻ። መፂ ዶ ዶክተር? ዶክተር ኣቡ ካሊድ እንድሕር ኣሎ ይሰምዓና ኣሎ። ዶክተር ነጋሽ ቁሩብ ንስማዕ ሰብ። ዶክተር ነቢል 5 ደቂቃ ኮነን ወሲዱ፣ 10 ስለ ዘበልኩም 10 ወሲድዋ ዘሎ መስለኒ። 10 ከይድዋ መስለኪ። ሙላ ንሕናስ ዋጋ ዕዳጋ ዝገብር መሲልና ነይሩ ንእሽቶ። ኣብ ዓራት ተጋዲሙ ከይከውን ጭቆ። እዋ ከይዱ ዝመስል ዘሎ መስለኒ። 11 ፈርዓን እኳ ዘሎ ብሽወደን። ደሓን ኢደ ኢድካ ክንብላ ኢና እተን መልሲ ትህብዎን ትሓትዎን ደሓን ኣጆኹም። ደሓን ደውለሉ እስኪ ዋላ ቴክስት ግበረሉ ኡስታዝ። ገለ ኣለኹ። ማዕለሽ ዕድል ሃብዋ፣ ኣነ ኣብ ፈሹር ስጋዕ መጨረሻ ክምለስ እዩ። ክምለስ ደሓን ስጋዕ መጨረሻ ክጸንሕ ምሳና እዩ። ኣነ ፈሹር ምክንያቱ ችግር ይብሉን። محمد ناصر، كيف الحال يا أخي؟ أهلا أهلا مين؟ أخبارك؟ لك وحشة يا حبيبي. وحشتنا يا أخي، وحشتنا. والله بالأكثر. كمين لها؟ ክንደይ ግዜ ሓቲትናልካ يا أخي፣ ተሻቒልና። أنا كمان والله ብርሃነ ረዳ ሓተልካ ነይሩ። وبرهان كلهم كلهم أنا كمان حاتي. ለሚናታ ሓመድ ሃይማኖት፣ ንሕና ኣብ ላይፍ ኣለና፣ ማለሽ ሶሪ። ኣብ ላይፍ ኣለና። ሶሪ ሶሪ ሶሪ። ሶሪ ሶሪ፣ ላይፍ ولا ላይፍ ኢና ዘለና። ያ ሶሪ። ንሕና ኣብቲ ጉዳይ ተዛረቡ ንእሽተይ ስጋብ ዝመፅእ ናይ ቅፃል። ፖስት ክገብሮ እቲ ላይፍ ስጋብ ዝመፅእ እንታይ ግበሮ? ኣይትጥፋያ ግን ፖዝ ግበሮ። ያ ኣብኡ ከለኹም እንተ ዳሕራይ ዶክተር ነቢል ወላ ኣቡ ናስር እተን ኣርባዕተ ውድባት ዘለዋ ብዙሓት ሰባት ስለ ዘይፈልጥወን እተን ኣሽማተን ተምፅኦ ፅቡቅ ደስ ምበለ። ኦኬ። ኦኬ፣ ተመሊሰ ኣለኹ ዶክተር፣ ማዕለሽ። No worries ዶክተር። ንሕናስ ረሲዕኻና ከይትኸውን ጌርካ። لا لا لا፣ ኣብሽር፣ ከመይ? ኣብሽር ደሓን። ነብስና ምስ ማለት እዩ። ብዳዊት ኣስገዶም ክንጀምር ኢና። ዳዊት ኣስገዶም። ኦኬ፣ ጀሚርና ኣለና ናብ ክሳይና። ብዳዊት ኣስገዶም ክንጀምር ኢና። ኦኬ፣ ዳዊት ኣለኻ ዶ? ተዘየለኻ ናብ ሓውና ሰዒድ ክኸይድ ናብተን ሕቶታት ክምለስ። የለን ዳዊት ኣስገዶም። ኦኬ፣ እስታዝ ሰይድ ናባኻ እሞ ንደሓር ጀሚል ኣማን፣ ክልቲኹም በብክልተ ጌርና ተኣሽሙ። ብርሃንን ጋላክሲ 9 እኳ ደሓር ኢኹም ኣቲኹምና፣ ግን ክንኣትዎ ክንምለስ ኢና። ብርሃነ ረዳ ዕድል ወሲዱ ኣሎ። እወ፣ ክልቲኤን ፎጎ ኣትዩና ኣሎ፣ ደሓን ክልተ ወፂኦም። ሰይድ፣ ሰምዓና ተለኻ ቀጽል። እየ፣ ሰማዕካ ኣሎ። ሰላም ዓለይኩም ንኩልኹም። ሽኩረን ዶክተር ነጋሽ፣ ከምኡውን ኩልኹም ናይ መጅሙዐት ኣልሕዋር፣ ብጣዕሚ ጽቡቕ። ኣነ ናበይ እየ ክምለስ ደልየ፣ እቲ TDF ይኹን ወይ ህወሓት ቀደም እንታይ ይብል ነይሩ? ሎሚ ኣራት ኪሎ፣ ጽባሕ ድማ ዓዲ ሃሎ እንዳበለ ይጭድር ነይሩ። ሕጂ ኸ ኣበይ በጺሑ ኣሎ እንተ ደኣ ኢልኩም፣ ኣብ ሓደ እግሩ ኣብ መቐለ፣ እቲ ሓደ ርእሱ ድማ ኣብ ፕሪቶርያ ኣሎ ይበሃል። ካብዚ ድማ we hope Pretoria will be a table for positive outcome። እንተደይኮነ ግን ብጣዕሚ ኣስጋኢ፣ ምኽንያቱ ኩናት ጠጠው ከየበልካ ኔጎሽየት ክትገብር is very difficult። ብወገን ኢትዮጵያ እንተ ደኣ መፂኻ ልክዕ ኣብቲ 1998፣ 2000 ዝነበርናዮ ግዜ ተመሊስና ማለት እዩ። ምኽንያቱ ኢትዮጵያ እንታይ ይብሉ ኣለዉ? We'll negotiate while we fight, we'll fight while we negotiate, then where do they go from here? እንተ ደኣ ፖዚቲቭ መፅዩ is good, well and good። እንተ ደኣኒ ኣብዚ እንድሕር ደይተሰማሚዖም ከ፣ ምኽንያቱስ ጠጠው ኣየበልዎን፣ ወላ ሁድና ከማን ንሓንቲ ሰሙን ከማን ጠጠው ክበል ኣይከኣልን። እዚ እንተ ደኣ ኮይኑ ኸ ህወሓትሲ ካብ ሕጂስ ከምቲ ልክዕ ኣብ 79 ሙጋቤ ዝረኸቦ ክምለስ ምስ ደለየ ካብ ናይ ላንካስተር ሃውስ ኣግሪመንት ምስ ብሪቲሽ ዝገበሮ ምቕባል ምስ ኣበየ እንታይ ገይሮም? እተን ፍሮንት ላይን ስቴትስ ምቕባል ኣብየንኦ፣ ፈትዩ ከይፈትዎ ድማ ምስ ኢያን ስሚዝ ተፀጊዑ ነይሩ። እዚኣቶም ግን ብከምኡ ዝኸዱ ኣይመስለንን። እንተ ደኣ ኣብቲ ናይ ደባይ ወይ ከዓ ጎሪላ ፋይት እንድሕር ክምለሱ ኮይኖም ሲ ብወገንና ይኹን ኣብቲ መንጠቓስ እንታይ ዓይነት ቅልውላው ይመፅእ፣ ነዚ ኸንስ እተን ኦፖዚሽን ፓርቲስ ብኸመይ ይብድህኦ፣ እንታይ ዓይነት ቻለንጅ ይፅበያ ክትገልፀልና ንምኽኣልካ። ሽክረን። Thank you ኡስታዝ ስዒድ። ኦኬ፣ ጀሚል ኣማን፣ ካልኣይቲ ሕቶ ክንወስድ፣ መሓመድ እስማዒል ተቐረብ ኢኻ ትብሉ። ጀሚል ኣማን፣ ሓዊ ኣሚን። ኣሎ። وعليكم السلام. ሰላም ዓለይኩም። ስማ። كيف الحال جميل؟ كيف ቀፅል። ኦኬ፣ ሰላም ንኩልኩም ክቡራት ኣሕዋት፣ ከምኡ እውን ክቡር ሓወይ ዶክተር ነጋሽ ዑስማን፣ የቐንየልና ሎሚ ነዚ ከምዚ ጌርካ ኣኪብካ ተማይጠናን ተዛርበናን ዘለኻ። ባረከላ ፊክ፣ ጀዛከላ ኸይር። እቲ ውግእ ናይ ኢትዮጵያ ምስ ተጀመረ ውድባትና፣ ቤርገሳዊ ማሕበራትና፣ ማሕበር ደቂ ኣንስትዮ ካብቲ ተፈላለይዎ ዝነበረ ኣብ ዝበኣሰ ምፍልላይ በፂሑ ከም ዘሎ ኩላትና ይርድኣና ኣሎ። በዚ ምኽንያት እዚ ከዓኒ ኣብ ሰለስተ ተገሚዑ ኣሎ። እቲ ሓደ ምስ ወያነ ኢና ጠጠው ንብል፣ ወያነ እንተጠፊኦም ትግራይ፣ ወያነ ተጠፊኦም ኤርትራ የላን ዝብሉ ማለት እዮም። እዚ ከዓ ሸፈጥ እዩ። እቲ ካልኣይ ከዓኒ ምስ ወተሃደራትና ኢና ጠጠው ንብል፣ እቲ ካልኣይ ከዓኒ ምስ ወተሃደራትና ኢና ጠጠው ንብል፣ ወላ እኮ እቲ ገባቲ ስርዓት እንተኾነናዮ እቲ ወተሃደር ግን ናትና እዩ። ብኸመይ እዩ ወተሃደር ናይ ኤርትራ ሲ ካብ እስያስ ዝፍለ? እዚኣ ከዓኒ ካልኣይቲ ሸፈጥ እያ። ስለዚ እታ ሕቶ ኣይግበሮ ደኣ እምበር፣ እዚኣ እታ ሕቶ እያ። ኣይግበሮ ደኣ እምበር ውግእ ውሕስነት ስለ ዘይብሉ ወያነ ንኤርትራ ዶብ ጥዒሶም ኣብ መሬትና ምስ ዝኣትዉ እቲ ተቃውሞ ሓይሊ በዚ ተፈላለይዎ ዘሎ ከመይ ገይሩ እዩ ልዕለናውነትና ክንሕሉ ምእንቲ ወይ ምስቲ ገባቲ ስርዓት ሲ ብኸመይ ዓይነት እዩ ተሰሪዑ ክቃለስ ማለት እዩ? እንታይ ማለት እዩ ልዕለናውነትና ክንሕሉ ምባል ሲ? ኣብ መሬትና እንተኣትዮም ሲ እቲ ስርዓት እቲ ተቃውሞ ሲ ብኸመይ ዓይነት መገዲ እዩ ንመሬቱን ንዶቡን ክሕሉ ዝደሊ? ሓይሊ የለን፣ ምስምማዕ የለን፣ ጥርናፈ የለን፣ ሓድነት የለን። ብኸመይ መልክዕ እዩ? ሃል እዞም ከምዚ ዝብሉ ዘለዉ ምናልባሽ ምስቲ ስርዓት ኮይኖም ዶቦም ክሕልዉ ዝዳለዉ ዶ ይህልዉ? እዚኣ እታ ሕቶ እያ። ስለዚ ነቲ ኩሉ እዘን ሰለስተ እዚአን ዝበልክወን ኩሉ ኣነ ከም ራእይ ናተይ ማለት እዩ፣ ትንታነ ናተይ፣ ምስ ወተሃደራትና ጠጠው ኣይንብልን ኢና፣ ምስ ወያነን ኣብይ ኣሕመድን ጠጠው ኣይንብልን ኢና። ንሕና ብዝተኸኣለ ነዚ ስርዓት እዚ ንኸነልቅቆ ለይትን ምስ መዓልትን ከምቲ ቅድሚ ሕጂ ዝሰርሕናዮ ክንሰርሕ ደኣ እምበረይ፣ እዚ ኩሉ ዝግበር ዘሎ ኣነ ከም ሸፈጥን ቀሸሽን ኮይኑ እዩ ዝረአየኒ ዘሎ። ሕጂ ንስኻ ኣልካዮ ደይኮነ ዶክተር፣ ሕጂ ክሓተካ ነታ ሕቶ ዝሓተትኩኻ ንዓ ክትምልሰለይ እሞኒ። ስለዚ ወተሃደራት ኣብቲ ላዕለዋይ ፅፍሒ ናይ ወተሃደር ሓላፊ ዘሎ እስያስ እዩ። ከመይ ጌርና ኢና ወተሃደራትና ክንብል ከለና ሲ ካብ እስያስ ከመይ ጌርና ክንፈልዮ? ነዚኣ ክትንትነለይ። ባረከላ ፊክ፣ ጀዛከላ ኸይር። Thank you ሓው ጀሚል። መሓመድ እስማዒል፣ ክልተ ተርጉመን እስኪ ሽዑ ናብ ኣነ እታ ናተይ ክትርጉማ ዶ? ባዕልኻ ተርጉማ ጀሚል። ሽክረን። اوكي، شكرا. أنا قلت إنه التنظيمات السياسية والمجتمع المدني والنساء في هذا العصر وفي أثناء هذا الحرب الإثيوبي انقسمنا إلى ثلاثة أجزاء. أولا كنا منقسمين، ولكن الآن أكثر انقساما. أولا المدافعين والواقفين مع ويانه، ويقولوا ما دام هي الواقفين مع ويانه، ويقولوا إذا انتهت ويانه إريتريا ليس لها وجود. وهذا هو غش سياسي. والثاني، ما دام مسألة الوطن، والثاني هو موقف الناس رقم 2، ما دام هي مسألة الوطن، نحن صح ندين الحكومة الإريترية، وموقفنا ثابت بأن إسياس وزمرته دمروا الوطن والمواطن الإريتري. أليس الجيش الإريتري أصبح أداء في يد إسياس؟ وكيف نقسم أو كمان نبدي رأينا بأنه الجيش يختلف عن إسياس وإسياس يختلف عن الجيش؟ ورقم 3، لا نقف مع ويانه ولا نقف مع الجيش الإريتري ولا الحكومة الفيدرالية. بل نوحد صفوفنا ونقارع هذا النظام المستبد الموجود في إريتريا. وشكرا. والسؤال هي، نسيت السؤال، السؤال للأخ نقاش، دكتور نقاش. إذا نحن نقول إنه الحرب طبعا هي يوم تنتصر ويوم برضو الانتصار بتاعك يمكن تكون هباء منثورا. والآن ما دام الجيش الإريتري موجود في داخل حدود إثيوبيا، تجراي وهي إثيوبيا، ولو صار العكس بأن قوات وياني استطاعوا أن يدخلوا إلى الأراضي الإريترية والحدود الإريترية داخل إريتريا، المقاومة الإريترية بوضعها الحالي ليس لها جيش وليس لها قوة، وما هو السبل؟ هل ممكن بعض الناس تفكر في أنهم يتعاونوا مع النظام الموجود في الداخل، بالعربي، بالتقرينيا، بالعربي مع إسياس، يوقفوا مع إسياس عشان يدافعوا الحدود الإريترية؟ هل هذا هو من الممكن؟ وأنا أبدي رأيي، قلت في الآخر، لا أقف مع وياني ولا أقف مع الجيش الإريتري ولا أبي أحمد. نحن نوحد صفوفنا وكيف نحافظ على وضعنا، وهذه هي المشاكل اللي حصلت قبل كده، والحين برضو إلى المستقبل نفكر كيف نقدر نوحد صفوفنا مع الشرذمة الموجودة الحين والانقسامات الموجودة، بدلا أن نقول نوقف مع الجيش، نوقف مع فلان. أستاذ جميل أمان. شكرا. الزمن، شكرا لك. ኦኬ፣ ደሓን ወዲያ። መሓመድ፣ እቲኣ መጀመርያ ናይ ሰይድ ተርጊምካሉ ከሎ ቀፅላ፣ ተዘይኮነ እንታይ ሽሙ ኣብኡ ከሎ ክምልስ። والله يا أخي، أنا ኣይተኸታተልኩን لو شوية ወይ ደሓን ንስታዝ በዓል ዶክተር በዓልካ ግበራ ብለና። ናይ ሰይድ ሰሚዕካያ ዲኻ ስታዝ ዶክተር? هو سمع. ኦኬ፣ ኣብኣ ከለካ ደሓን ግበራ። السيد قاعد يقول إنه يعني إذا الحرب دي ممكن المفاوضات دي ما تواصل، يعني بالتالي ممكن تستمر الTDF لو استمر في إطار هذا الصراع، إيش المخاطر؟ أعتقد ده هو السؤال كان أخوي سيد، يعني إيش المخاطر الموجودة، كيف يمكن مواجهتها؟ لأنه قبل وقف إطلاق النار إنه داخلين في مفاوضات، بالتالي كان ينبغي أصلا يكون في وقف إطلاق النار ثم تبدأ المفاوضات. في هذه الحالة يعني ممكن هيكون في فوضى إذا هم يعني اتجهوا نحو إيش يسموه ده، حرب العصابات يعني. بالتالي إيش المخاطر؟ مش كده يا أخ سيد؟ كمان ده ያ ከምኣ ኮይናሲ እንታይ መሰለካ ንዓና ይኹን ወላ ነቲ መንጠቃሲ እንታይ ዓይነት መዋጅሃ ቻለንጅ የምፅእ። ምክንያቱ ንሕና ኣብ ሰለስተ ኣርባዕተ ኢና ተማቒልና ዘለና። ገሊኡ ምስ ወያነ ዝብል ኣሎ፣ ገሊኡ ተሓንጊሩ ከዓ ትደሊ ኣሎ፣ ገሊኡ ድማ ምስ ሰራዊትና ዝብል ኣሎ፣ ገሊኡ ከዓ ባዕልና ንባዕልና ዝብል ኣሎ። እሞ ነቲ ኦፖዚሽን ፓርቲስ ማዕረ ክንደይ ቻለንጅ ይገብሮ ወይ ከዓ ማዕረ ክንደይ ዲቫይድ የምፅኣሉ ዲቪዥን። شكرا. السؤالين أصله متقاربين هما، أخوي سيد وأستاذي المناضل الكبير أيضا جميل أمان، الكلام اللي قاله. أنا طبعا قراءتي، الحرب بدخول المدن، بدخول، يعني هي طبعا قوانين الحرب أحيانا تسحب، تدافع وتهاجم، وهذه ما في ثابت، يعني دائما متغير. ولكن أنا أتوقع أنه الحرب حتستمر، هي تستمر لأنه في آلاف مؤلفة موجودة، ممكن يبقى حرب عصابات، يبقى شكل من أشكال الحرب. بالتالي إذا ما، عشان كده قلت أنا في كلامي، إذا ما وجدوا حل سياسي سلمي عادل، الأوضاع في إثيوبيا ما حتستقر. أستاذة خير كان ظهرت إنه التناقضات التاريخية ذاته، المكونات نفسها بتاع إثيوبيا نفسها هي قابلة للاشتعال في أي وقت، لأن الصراعات الموجودة الآن في مناطق أورومو، مناطق بن شنقول، في أقاليم أخرى موجودة مثلا بين الإقليم العفري والإقليم الصومالي، وكثير من القضايا هذه الموجودة، هذه كلها ترشح أنه إذا حل توافقي ومش بس الطرفين بس يوقفوا، ممكن هم يضعوا أسس لحل سلمي دائم مستدام، لكن يحتاج كل المكونات الإثيوبية أيضا تحتاج أنه تعقد مؤتمر وتحل مشاكلها بشكل جذري، وعلى الأقل يعني بما يتوائم مع الواقع الإثيوبي الموجود المتعدد. يعني لذلك أنا يعني أميل أكثر أنه حتواصل الحرب، بس ممكن بأشكال أخرى. يعني بالتالي ما في واحد يجي في بلدك وياخذك يمسك المدن وكذا، وانت بكرة تستسلم وترفع الراية. ما أعتقد هذا المسألة. حتى الترتيبات اللي ممكن يعملوها الغرب، الواقع على الأرض قد يتجاوزها، يعني قد يتجاوزها. لكن إذا هم يعني أصبحوا عاقلين، القيادات كلهم هنا وهناك، ورأوا أن مصلحة إثيوبيا تقتضي أنه إيجاد حل دائم ومستدام، هنا في هذه الحالة أنا أتوقع أنه المنطقة ممكن تشهد استقرار. وإثيوبيا دولة مهمة هي في الإقليم، بالتالي عدم الاستقرار في إثيوبيا حينعكس على كل المنطقة، وخاصة إريتريا، وخاصة إريتريا، لأن إريتريا لسببين، يعني السبب الحدود الواسعة الموجودة بيننا وبين إثيوبيا نفسها. الشيء الثاني أنه تورط هذا النظام في هذه الحرب نفسها. يعني لذلك أنا كيف يمكن أن نواجهها؟ هي المواجهة من خلال خطاب وطني عام يكون يدين بتدخل هذا النظام، لكن في نفس الوقت يؤكد عمليا، يؤكد أنه لن يفرط في التراب الإريتري ولا السيادة الإريترية ولا الحقوق القانونية لإريتريا وشعبها. يعني لذلك الشعب الإريتري أيضا يعني عانى كثير من الاحتلال الإثيوبي البغيض يعني لإريتريا. يعني قراه حرقت ونهبت مواشيه ودمرت ممتلكاته، وشعبه يعني أبيد في كثير من المناطق. حتى يعني هذا النظام البائس، هذا النظام القمعي، حتى لم يطالب بتعويض من إثيوبيا لفترة استعمارها لإريتريا، ما طالب بتعويض، لأنه كان من حقهم. حتى إثيوبيا يجب كان أن تعتذر من الشعب الإريتري لاحتلالها ل30 عاما، ما لم يكن احتلالا أيضا بسيطا. يعني نحن لو عددنا المذابح والقتل وسرقة ثرواتنا، انتهاك أعراض نسائنا حرائرنا في إريتريا، هذه كلها لا تعد ولا تحصى. ما في منطقة في إريتريا إلا يعني تم فيها إبادة جماعية من قبل الاحتلال الإثيوبي. لذلك، لكن هذا النظام، لو تتذكروا بعد الاستفتاء قال ماذا قال؟ قال يعني هذه الحدود غير ذات معنى، قال غير ذات معنى. أول يعني لما كان المفروض نتائج الاستفتاء، لما كان عمل مؤتمر صحفي لإظهار النتائج وفرحته وكده، أول حاجة قال إنه العلاقة الخاصة بإثيوبيا، لأنه هذه الحدود غير ذات معنى. يعني هذا الكلام اللي قاله. لذلك بالتالي المخاطر موجودة هي، يعني عدم استقرار في منطقة من المناطق هذه، وتنعكس مباشرة على المنطقة، السودان وإريتريا، وبالذات إريتريا حتكون أكثر المتضررين، وجيبوتي أيضا، حتى الصومال، حتى الصومال يعني. لذلك نحن يجب أن نستعد لهذه المسألة يعني. نحن سيناريوهات الموضوع أمامنا حقيقة تحتاج إلى التمعن فيها كل العقول الإريترية أن تشارك، والقوى السياسية وعلى رأسهم المجلس الوطني أن يكون بمستوى هذا التحدي الماثل أمامنا يعني. لذلك ممكن انفلات أمني، انفلات سياسي، انفلات يكون هنا يعني نحن يكون نستعد. وأنا كل أمل بأنه تنتهي هذه اللقاءات، المفاوضات الماشية في بريتوريا أو في ساوث أفريقيا، في جنوب أفريقيا، أنه تنتهي بتوقيع اتفاق السلام أو على الأقل حل المشاكل اللي بيناتهم. لكن هذا يجب أن يكون مدخلا لحوار مجتمعي داخل مكونات كل إثيوبيا، يعني، لأنه في أصوات أخرى في الإقليم العفري، وفي إقليم الصومال، وفي إقليم شعوب الجنوب وفي أوروميا وفي بنشنغول وفي مشكلة والقايت موجودة، في مشاكل كثيرة إثيوبيا بالمناسبة، يعني لا تعد ولا تحصى. بالتالي أنا أعتقد هذا الموضوع ده اللي قاله أخ سيد، يعني احتمالات من الاحتمالات التي يجب أن يتوقع، وهي احتمال كبير بالمناسبة. وأنا أتوقع الحرب العصابات وكده حتكون مكلفة، ولليوم فرحانين بأنه حرروا بعض المدن ومسكوا بعض المناطق. ما أعتقد هذا، أنا أعتقد نذير شؤم، مش حاجة الواحد يسعد لها ويفرح لها ويرقص لها، يعني، لأنه ما في قضايا شعوب تنتهي كده بعملية عسكرية، باجتياح مدن وبمسك كده، ما في. إذا هم، ومعناه نعرفه عنهم أيضا، حيظلوا يصروا، لكن المجتمع في النضال، يعني، يصروا في إنه على الأقل يضيقوا الحياة على اللي اعتدوا عليهم، وبالتالي هنا في أرواح من هنا ومن هنا، أرواح ندفع، ونحن للأسف جزء من أبنائنا موجودين في تلك المنطقة. لذلك كمعارضة إريترية يجب أن نستعد لكل الاحتمالات هذه. وبالعودة إلى أستاذي المناضل الكبير جميل أمان، هو طبعا الانقسامات اللي ذكرها هي صحيحة، يعني، وهذه أنا في المقدمة أشرت لها، لكن هو أيضا أخونا أستاذ جميل أكد عليها، يعني. أنا صراحة ممكن بس لو سمح لي أخوي الكبير، يعني، إنه هو النظام والجيش الإريتري واحد شوية المسألة، يعني، ما كده، لأنه معظم الغالبية العظمى المنتمين كأفراد في هذا الجيش هم، أستاذ جميل، وأنت تعرف، جزء من ما نعتبرهم أداة من أدوات التغيير هم، لأنه هم أكثر الذين يعانون من قبل هذا النظام، هو الذي قاعد يورطهم في حروب لا ناقة لهم فيها ولا جمل. في، يعني، ممكن تتذكروا كلكم حتى للكونغو رسلهم، يعني، قبل كده كان، يعني، موضوع حنيش تتذكروا، موضوع جيبوتي تتذكروا، موضوع السودان في مناطق مختلفة تتذكروا هذه. بالتالي هم ضحايا هذا النظام. طبعا عبد المأمور زي ما يقولوا هم في جهات تصدر لهم أوامر، حتى ما يعرفوا وين قاعدين يتجهوا. اللي قاعد يتحمل مسؤولية هذه المسألة هو النظام القائم، لكن هم أبناءنا، حريصين على حياتهم، وأيضا نتوقع أنهم لن يفرطوا بإريتريا ولا بسيادتها ولا بوحدة ترابها ولا بكثير من القضايا، لكن يحتاج مننا إلى مزيد من التواصل، إلى إقناعهم أنه هذا النظام هو الآن إزالته هي من أولى أولوياتنا، يعني، إنه هذا النظام. وأنا هنا أذكر الأستاذ جميل القرار الحكيم اللي اتخذته جبهة التحرير في مواجهة قوات الكوماندوس والقوات اللي ايش يسموها، ميليشيات اللي كانت داعمة لإثيوبيا، يعني. اتخذت قرار تاريخي بأنه اعتبرتهم جزء من قوى الثورة. بالتالي كانت تتواصل معاهم رغم أنه المعارك مستمرة معاهم وفي كانت مواجهات مباشرة، لكن الخطاب السياسي كان دعوة هؤلاء للانحياز إلى الثورة الإريترية، وهذه المسألة أعطت أكلها. يعني كلهم تقريبا أو جزء كبير منهم التحقوا بالثورة الإريترية وتركوا إثيوبيا. عشان كده في منتصف السبعينات أستطيع أن أقول أنهم انحازوا إلى الثورة الإريترية. بالتالي نحن الآن أيضا نحتاج إلى مزيد من الحكمة في مخاطبة أفراد الجيش الإريتري، أفراد قوات الأمن، كل العاملين في مؤسسات الدولة. لذلك أما إذا لا سمح الله زي ما قلت أنت في حصل إشراح لإريتريا، هنا لن نسمح. نحن يعني سندافع، لكن ندافع من موقعنا كمعارضة، كمقاومة. يعني عندنا حيكون مهمتين، يعني مهمة إحداث التغيير في إريتريا، في نفس الوقت مهمة الدفاع عن إريتريا. يعني بالتالي هذا النظام هو اللي قاعد يجرنا إلى مستنقع. بالتالي أنا أتفق مع الكلام اللي أنت قلته، لن نكون في إمرة إساس الدكتاتور هذا اللي فاقد للشرعية، فاقد للدستور، لكن أيضا نحن حنكون مع شعبنا، مع كل مكوناته، في أن ندافع عن إريتريا وسيادتها. وبالتالي ظللنا نحذر من مغبة المساس بترابنا، المساس بسيادتنا، المساس بوحدة إريتريا. يعني لذلك، يعني أنا هذه القضايا كلها تحتاج إلى أن نعزز من عملنا يعني. وهذا يحتاج مش بس القوى السياسية، دائما الشعب هو اللي يجب أن يلتف حول الطرح الوطني الصحيح، لأنه لا يكفي أنه فلان وفلان أو مجموعة فلان يقوموا بالمهمة. هذه ليست فرض كفاية، هي فرض عين على كل إريتري وطني حريص. ودائما الدكتور يوسف يقول في كل ندواته: شعب قوي يطلع قيادة قوية يعني. لذلك، ايش يقولوا، نحن لازم نكون نحن أيضا شعب نساهم بعملنا يعني. ما معقولة الأصوات الشاذة، الأصوات النشاذ هي التي تعلو في السطح يعني. المفروض الأصوات الوطنية الحريصة على إريتريا وعلى سيادتها وعلى وحدة ترابها وعلى الدفاع عن المكتسبات النضالية لشعبنا هي تكون الأصوات الخافتة، بينما الأصوات النشاذ هذه هي تطفو على السطح يعني. لا يمكن هذا يعني، المنطق يقول عكس كده يعني. لذلك نحن كلنا عندنا مسؤولية، يجب يعني ما يعني بس مجرد تذكير. أنا طبعا أخونا أستاذ جميل من المناضلين الكبار يعني اللي ما يقصر، لكن أنا الكلام ده موجه لكل الناس. يجب أن نساهم في دعم العمل الوطني، دعم المجلس الوطني وتماسك قواه الوطنية، والعمل ده في دعم سياسي، في دعم مالي، دعم معنوي. وأنا واثق من شعبنا سينتفض في لحظة تاريخية محددة يعني. لكن نحن دعونا نستعد لهذا الانتظار، لأنه لا يصح في النهاية إلا الصحيح يعني. وأنا يعني مع الاقتراح اللي قلته، نحن حندافع، لكن ليست تحت راية إساس يعني. لا يمكن يعني. لكن هذا الجيش هم أبنائنا، هم جزء كبير منهم هم ضحايا هذا النظام، هم طلاب التغيير، هم اللي قاعدين يعانوا منه. لذلك يجب أن نستميلهم إلى صف القوى التغيير يعني. يجب هذا الجهد الذي يجب أن نبذله، وهنا يحتاج إلى خطاب وطني يكون حلقة وصل بيننا وبين هؤلاء. أما يعني مثلا تخوينهم، التقليل من شأنهم، مطالبتهم بأنه خلاص يرموا سلاحهم، هذا الكلام ده ما كلام مش مقبول هو، لكن في نهاية المطاف نحن في صراع سياسي مع نظام قمعي موجود في أسمرة، وهذا النظام يجب أن يزول يعني. كان المفروض أمس مش اليوم يعني. ብሕፅር ዝበለ እቲ ሓውና ሰይድ ዝበሎ፣ እቲ ናይ ጉሪላ ታሽሙ እዚ ናይ ፋይት ዋላ ኣብ ከባቢ ኣብዚ ትግራይ ዋላ ኣብቲ ከባቢና ብምሉኡ ቅልውላው ክፈጥር ይኽእል እዩ። ስለዚ ንኩሉ እቲ ምናልባት ኣብቲ ተቐሪብካ ምፅናሕ ኣድላይነት ኣለዎ። ንምንታይ ኣነ ብናተይ ንባብ ዋላ ኣብዚ ዝኸይድ ዘሎ ውግእ ከተማታት ይተሓዝ ዋላ ገለ የብል ዋላ ብምሉኡ ትግራይ ይቋፃፀርዎ፣ ግን ናይ ደባይ ተዋጋእቲ ብኣሽሓት يعني። ምክንያቱ ሓደ ሰብ ኣብ መሬትካ መፂኡ ካብ ዓድኻ ካብ ከተማታትካ ኣውፂእካ ኣነ ኣይመስለንን ኢድካ ኣጣሚርካ ትርኢ يعني። ስለዚ ቅድሚ ሕጂ ዝነበሮ ቃልሲ ዝነበሮ ዝሰርሖ ነበሩ፣ ሕጂ እውን ከምኡ ክገብሩ እዮም يعني። ስለዚ ኣነ ኣይመስለንን እዚ ዝኸይድ ዘሎ ኣብ ፕሪቶርያ ዝኸይድ ዘሎ ዝርርብ ዘላቂ ሰላም እንተዘይመፅኡ እዚ ጉዳይ ክቀስን እዩ፣ እዚ ጉዳይ ክውዳእ እዩ ዝብል ትፅቢትን ዕግበትን የብለይን ኣነ። ምክንያቱ እቲ ውግእ ብካልእ መልክዑ ክቅፅል እዩ። ምናልባት ስሩዕ ውግኣት ኣይኮኑን፣ ግን ከዓ ነቶም እቲ ዓዲ ተቋፃፂሮሞ ዘለዉ ዋላ እቲ ፌደራል መንግስቲ ይኹን ዋላ እቶም ኤርትራውያን ሒዞሞ ዘለዉ ዋላ ካልኦት ይሃለዉ ኣይደኖ ዋላ ተቃወምቲ ናይ ትግራይ ይኹኑ፣ ስቲል እቲ ዘላቂ ሰላም እንተዘይተረኪቡ መፍትሒ የብሉ። እንታይ እቲ ዘላቂ ሰላም? ኢትዮጵያ ዓንተቦይ ሓፍትና ኣኽያር ትጠቅስ ነይራ። እንታይ ኢላ? እቲ ኣቃውማ ናይ ኢትዮጵያ ንገዛ ርእሱ ኣዝዩ ተሃዋሲ፣ እቲ ኣቃውማ፣ እቲ ኣካውና፣ እቲ ማሕበራዊ፣ እቲ ብሄራዊ፣ እቲ ቦታዊ፣ እቲ ኩሉ እቲ ክትሪኦ ከለኻ ናይ ግርጭት ባእታታት ዝበዝሖ እዩ። ናይ ግርጭት ምክንያታት ዝበዝሖ እዩ። ምክንያቱ ሕጂ ኣብ ኦሮሚያ ሰላም የለን፣ ኣብ መንጎ ክልል ዓፋርን ክልል ናይ ሶማልያን፣ ኣብ ቤንሸንጉል ድዩ፣ ኣብ እዚ ናይ ፀገደን ናይ ወልቃይትን ጉዳይ ኣሎ፣ ኣብ መንጎ ካልኦት እዞም ናይ ደቡብ ህዝቢ ዶ ገለ ዝበሃል ኩሉ ተሪኢኻዮም መዓት ናይ ግርጭት ኤለመንት ዝኾኑ ነገራት ዘለዎ እዩ። ከመይ ጌርካ ነዚ ተቕስኖ እንተኮይንካ፣ መጀመርታ እቲ ሲስፋየር፣ እዚ ናይ ውግእ ጠጠው፣ እቲ ናይ ተፃብኦታት ጠጠው ኢሉ ኣብ ጉዳይ ናይ ሰላም ኣትዮም ከም መበገሲ እንተዘይኮይኑ፣ ክልቲኦም ጥራሕ ተራዳዲኦም እውን እቲ ኩነታት ዝቐስን ኣይመስለንን። ስለዚ ሓደ ሰፊሕ መጋበእያ ኩሎም ኣካላት ናይ ኢትዮጵያ ዘላቂ፣ ፍትሓዊ ዝኾነ ንዘለኣለም ብሰላም፣ ቀፃሊ ዝኾነ ሰላም ክህሉ ምእንትን እዚ ከድልዮም እዩ መስለኒ ኣነ። ከምኡ ግምት ማለት ከምኡ እንተዘይኮይኑ ኢትዮጵያ ኣይክትቀስንን እያ። ጎረቤትካ እንተዘይቀሲኑካ ንስኻ ኣይትቀስንን ኢኻ ማለት እዩ። ምክንያቱ ንሕና እቲ ዝነውሐ ኩሎም ጎረባብቲ ውፅኦም፣ ግን ንሕና ዝነውሐ ዶብ ምስኣቶም ዘለና ከዓ እቶም ቀንዲ ናይዚ ፀገም ተኻፈልቲ ንከውን ኢና ማለት እዩ። እሱ ጥራሕ እውን ዘይኮነ እቲ ስርዓት ኢዱ እቲ ጉዳይ ስለ ዘሎ እውን ምናልባት እውን እቲ ዝያዳ ናይዚ ፀገም እዚ እውን ዋጋ ከፈልቲ ክንከውን ንኽእል ኢና። ስለዝኾነ ንኩሉ ተቐሪብካ ምፅናሕ፣ እቲ ሲናሪዮታት ኣብ ቅድሜኻ ኣቐሚጥካ እንታይ ክኸውን ይኽእል እዩ፣ ብኸመይ ክንገጥሞ ንኽእል ኢና ዝብል ነዚ ኩሉ ክንዳለወሉ ኣለና። ስለዚ ዘይንፅበዮ ነገር ኣይኮነን። ዋላ እቲ ኣህጉራዊ ሓይልታት ሕጂ ፀቕጥታት ገይሩ ንግዚኡ ተህደኦት ነገር ግን ኣብ ዝኾነ ግዜ ክትኮስ ዝኽእል ነገር እዩ። ስለዚ ሓደ ኣብ ልዕሊ ሓደ ዓብሊሉ ዝኾነ ዘይኮነ ብምርድዳእ ብፍትሓዊ ኣገባብ ክትሓዝ ኣለዎ። ካልኣይ እዚኣ እውን ምስታ ክቡር ሓዋና ያናን ጀሚል ኣማን ዝበላ ዝተኣሳሰር እያ። እዚ ምምቓል ዝበሎ ኣነ እውን ኣብቲ መእተዊ ጠቒሰዮ ስለ ዝነበርኩ፣ ግን ንሕናሲ እንተ ደኣ ኣየምፅእ ኢሉ ኣይግበሮ፣ እንተ ደኣ ትግራይ ወይ TDF እንተ ደኣ ንኤርትራ ወሪሮም ኣትዮም ሲ ኣብ ትሕቲ መሪሕነት፣ ኣብ ትሕቲ ናይ እቲ ስርዓት ህግደፍ ወይ ከዓ እቲ ኢሳያስ ወይ ሰራዊትን ኮይና ዲና ክንገጥሞ ዝብል ከምኡ ኣይከውን እዩ። ምክንያቱ እዚ ሓደ ናይ ኩሉ ህዝቢ ኤርትራ ሓላፍነት ክኸውን እዩ። ስለዚ ንሕና ኣካል ናይቲ ህዝቢ ኢና። ህዝብና እውን ዝኾነ ንኤርትራ ክወርድ ዝኽእል ብሓባር ገጥሞ እዩ ማለት እዩ። ግን ክልተ ዕማም ክህልወና እዩ። ሓደ ናይቲ ምቕያር ናይቲ ስርዓት ማለት እዩ። እዚ እቲ ንዓና ዓቢ ፀገም ኮይኑ ኣብዚ ከምዚ ቅልውላውን ሽግራት ንገጥመና። ካልኣይ ከዓ ዝኾነ ኣካል ንኤርትራ ዝወርራ ንዕኡ ከዓ ንልዑላውነትና መሬትናን ክንከላኸል ከዓ ናህና ሓላፍነት እዩ። ከመይ ጌርና ንገብሮ ናህና ጉዳይ እዩ። ባጋ ኣነ ኣብታ ሰራዊት እዚ ሲ ናይ ስርዓት እዩ ገለ ዝብል ኣብኡ ምናልባት ቁሩብ የፍቅደለይ ቁሩብ ናተይ ንባብ ኣለኒ፣ ማሲ ቁሩብ ክፈላለየ ምስኡ። መብዛሕትኡ እቲ ዝበዝሐ ኣካላት ናይዚ ሰራዊት እዚ ሓደ ካብቲ ለውጢ ኣብ ምምፃእ ክሳተፍ ንደልዮን ንፅዕሮን ዘለና ኢና። ምክንያቱ እሱ ንገዛ ርእሱ ግዳይ ናይቲ ስርዓት እዩ። እሱ እዩ ኣብ ዝተፈላለየ ውግኣት ጠብሶ ዘሎ። ትዝክሩ ንኮንጎ ሰዲድዎ፣ ናይ ሓኒሽ ውግእ፣ ናይ ጅቡቲ፣ ናይ ሱዳን፣ ናይ ገለ ሓንቲ ንጠቕሶ እውን ነርና። ኣብዚ ኩሉ ውግኣት ዝጠብሶም ዘሎ እዚኣቶም እዮም እቶም ግዳይ ኮይኖም ዘለዉ። ነዚኦም ከመይ ጌርካ እስኻ ኣብ ጎንኻ ተሰልፎም ኣካል ናይቲ ለውጢ ኮይኖም ነቲ ለውጢ ከቀላጥፍዎም ዝኽእልሉ እንታይ ዓይነት መልእኽቲ፣ ሃገራዊ መልእኽቲ ትሰድድ ከዓ ኣዝዩ ኣገዳስነት ኣለዎ። ኣብዚ በቃ ከም ተመክሮ ኢለ ዝጠቐስክዎ ኣብ ቀዳማይ ሃገራዊ ጉባኤ ናይ ተጋድሎ ሓርነት ኤርትራ ብዛዕባ እቲ ሓይሊ ሰውራ ዋላ እቲ ሓይልታት ናይ ሰውራ መን እዮም ዝብል ከብል ከሎ እቲ ሓረስታይ ዶ ወሳይ ዶ ገለገለ ዋላ ኣካል ናቱ እቶም ኣብ ትሕቲ ምስ ኮማንድስ ይኹኑ እቶም ካልኦት ምስ መልሽያታት ነበሩ ኣብ ትሕቲ ምስ ኢትዮጵያ ዝሰርሑ ነበሩ። እዚኦም እውን ናብ ሰውራ ምስ ሰውራ ከም ናብ ሰውራ ከም ዝስለፉ ነቲ ክሳይ ገዲፎም ኣካል ናይቲ ሰውራ ክኾኑ ፃዕርታት ክካየድ ኣለዎ፣ ፃውዒት ክግበር ኣለዎ ተባሂሉ። ስለዚ ከም ኣካል ናይ ለውጢ ናይቲ ቃልሲ ናይቲ ኢሎም ስለ ዝተወስደ ቅኑዕ ነይሩ። ምክንያቱ ውፅኢት ኣርእዩ ዳሕራይ። መብዛሕትኡ እቲ መፋርቕ ናይ ሰብዓታት ኣብ 72፣ 3፣ 4 ብዙሓት ካብኣቶም ኣብቲ ሰውራ ክስለፉ ጀሚሮም፣ ብዙሓት እውን ተሰዊኦም፣ ሰዊኦም ማለት እዩ። ስለዚ እዚ እውን ሕጂ እውን እንተኾነ ኤርትራ ነፃ ሃገር እያ፣ ልዑላዊት ሃገር እያ፣ ብዓለም ተፈለጠ ሃገር እያ። ደቃ ከዓ ኣብቲ ናብትን ኣለዉ፣ ገሊኦም ተገዲዶም ተሓስኪሮም ዘለዉ እዮም መብዛሕቶም። እዚኣቶም ከዓ ከመይ ጌርና ንሕና ሃገራዊ ቀራርባ ጌርና ንስሕቦም። ስለ ኣብዚ ጉዳይ እዚ ባጋ ሓንቲ ኣገዳሲት ጉዳይ ዝብላ እቲ ሓላፍነት ናይዚ ናይ ኩላህና እዩ። ናይቲ ጥራሕ ፖለቲካዊ ናይ ኤርትራ ሃገራዊ ባይቶ ይኹን እቶም ካልኦት ፖለቲካዊ ሓይልታት ገለ ጥራሕ ዘይኮነ ናይ ኩሉ ኤርትራዊ ዜጋ እዩ። ኣነ ኣብዚ ጠብዓን ከምኡ ክብል ከለኹ ካብ ኣያና ጀሚል ካብቶም ግቡኣቶም ኣብ ቃልሲ ተሳትፉ ዓቢ ዝኾነ ሰብ እዩ። ኣብኡ ፀገም ክሳ የብልን። ንዕኡ ማለት ዘይኮነ ግን ጀነራል ክንዛረብ ከለና እቲ መዓት ዘይጠቅም ዘረባታት ንልዑላውነት ኤርትራ ነቲ ስርዓት ከቃላጅ ዝፍትን ወይ ምስ ካልኦት ኮይኑ ስልጣን ተሓንጊሩ ክመፅእ እዚታት ናይዚኦም ድምፂ ክዕብልል ኣይግብኦን። እቲ ሃገራዊ ድምፂ እዩ ሎሚ ክዕብልል ዝግብኦ። እዚ ከዓ ናይ ኩላህና ሓላፍነት እያ። ባጋ ዶክተር ዩሱፍ ኣብ ብዙሕ ኣኼባታት እንታይ ይብል፣ ሓያል ህዝቢ ሓያል መሪሕነት ይፈጥር እዩ። ስለዚ ንሕና ሓያል ግደ ይሃልወና፣ ሽዑ ነቲ መድረክ ዝበቕዕዎ መራሕቲ እውን ከነምፅእ ንኽእል ኢና ማለት ኢና። ስለዚ ክልቲኡ ተዛመደ ስለ ዝኾነ ሓላፍነት ናይ ኩላህና እዩ። እቲ ሃገራዊ ድምፂ ክብ ክብል ኣብ ፖለቲካዊ፣ ሞራላዊ፣ ገንዘባዊ፣ ኣብ ኩሉ ፖለቲካዊ ኣብዚታት ተሳትፎ ናህና ክብ ክብል ኣለዎ። እንተዘይኮይኑ ነቲ ሃገራዊ መስመር ሒዙ ዝቃለስ ዘሎ ሃገራዊ ሓይልታት ብፍላይ ከዓ ንኤርትራዊ ሃገራዊ ባይቶ ኩሉ እቲ ዝከኣለና ክንገብርን ክንሰርሕን ኣለና። እንተዘይኮይኑ ንሕና ንስኹም እንዳተባሃልና ክንነብር ኣይንኽእልና። ኩሉ ግዜ ክንሓስብ ከለና ከም ንሕና ንሕሰብ። ጉድለት ናተይ እንተሎ ጉድለት ናይ ኩላትኩም እዩ፣ ጉድለት ናትኩም ከዓ ናተይ እዩ። እቲ ፅቡቅኩም ከዓ ፅቡቀይ፣ ፅቡቀይ ፅቡቅኩም እዩ። እንዳተመላላእና ነዛ ሃገር እዚኣ ከነድሕና ነብል። ግን ኣዝዩ ጥንቁቕ ዝኾነ ኣተሓሕዛ፣ ጥንቁቕ ዝኾነ ኣካይዳ እውን ክህልወና ኣለዎ። ፕሮቮካቲቭ ዝኾነ ከምዚ እንታይ እዩ ዝበሃል፣ ተናኻሲ ዝኾነ ፖለቲካ ዘይኮንና ከነቕርብ ዝግባኣና፣ ንሕና ከመይ ጌርና ድልድል ኣብቲ ደገን ውሽጥን ዘሎ ፈጢርና ነዚ ስቅያት ናይ ህዝብና ከነሕፅሮ ንኽእል። ግን ኩሉ ግዜ ኤርትራ ስለ ዘላ ኢና ብዛዕባ ኤርትራ ንዛረብ ዘለና። ኤርትራ ጥፊእካ ብዛዕባ ኤርትራ ዓይነይቲ ሃገር ኢና እሞ ፅባሕ ንግሆ ዴሞክራሲ ክንሃፀላ ንደሊ። እዛ መዓት ህይወት ተኸፈላ ኤርትራ ማለት እዩ። ስለዚ ተስፋ ገብር ሰይድ፣ ሓው ሰይድ፣ ሓው ጀሚል መሊሰ ይኸውን ኢንሻኣላህ። ሽክረን ዶክተር። እሞ ናብቶም ክልተ ዘለዉ ሸሪፋ እንዳ ግርማይ ክልቲኦም ከይድ ድሓር ክልተ ኣለውና። ዳዊት ኣንተ እውን ፀዊዐካ ነይረ። ሸሪፋ እንድሕን ሰምዕኒ ኣለኺ ክስታይ ክፈትያ እታ ማይክ። ኦኬ። سعدتم مساء. طبعا الوقت اتأخر والله، أسئلتي ذاتها طارت لي من راسي. المهم محاضرة جميلة أستاذ نقاش عثمان، وطبعا تحياتي للحضور جميعا. السؤال، أعتقد يعني خلال الكلام يعني يمكن في جزئية كبيرة تردت عليه، لكن من حقكم ومن حقي إنه أطرحه وإنتوا تسمعوه. يعني السؤال يتلخص في إنه يعني دايما النظام سابق المعارضة بخطوة، وعشان كده دايما هي تكون متفاجئة وما قادرة يعني مرات كثيرة إنها تلملم من شتاتها يعني. ده بالنسبة للسؤال. الآن في هذا الوضع يعني، ونحن كان الحرب يعني الإثيوبية وانغماس النظام فيها ومآلاته. نناقش فيه ومنتظرين يعني. ليه ما يعني الشيء دارين نعرفه الآن، يعني المجلس والمنظمات يعني أو الأحزاب المنضوية تحته، إيه الخطوة الجاية يعني؟ ده السؤال. يعني ما أظن ننتظر لحد نشوف تاني، ما هو زي ما بيقولوا الحرب يعني كر وفر، لحد ما يعني تستجد في الأمور أمور، وبعد كده الناس يعني تبتدي تقول يعني نحن نعمل شنو. أكيد يعني في حاجة يعني تدور في الأذهان يعني، فدايرين نعرف يعني لو على خفيف كده الخطوة الجاية شنو أو المطلوب شنو يعني للقادم من الأيام كده. المداخلة تتلخص في نقطتين. نقطة حول الجيش يعني، وشايفة الكلام عنه كتير. أنا يعني يمكن أكون سبقت الناس يعني برضو بقول بخطوة، لأنه كنت كتبت فترة طويلة في صفحتي على الفيسبوك عن حيادية الجيش، ويمكن كمان أضفت لها يعني أخطار في القرن الأفريقي يعني. وتوصلت يعني من خلال يعني قراءاتي للوضع إنه نحن ممكن نقول الجيش بتاعنا جيش، يعني جيش وطني، باعتبار إنه ما فيهم يعني ناس جايين من برا أو مرتزقة أو كده. لكن الحاجة اللي عايز أقولها إنه جيشنا ما جيش حيادي، يعني جيش، يعني القيادات الفوق، يعني إحنا طبعا تسع قوميات، وتسع قوميات يعني صح كلها منخرطة في الجيش، لكن بتفاوت يعني الرتب العليا من جنرال وعقيد وكولونيل وخلافه. يعني أنا ما أعرفش الرتب بتاعت الجيش، لكن الرتب العليا في الجيش كلها هي لقومية التجرينيا ومع بسيط يعني بقى من القوميات التانية. أما القوميات الأخرى الضعيفة يعني مستضعفة، فنلقاها يعني هم طلاب الخدمة أو اللي كانوا يعني في الثورة زمان، اللي هو أو الميليشيات، وديل ما هم صناع قرار ولا في يدهم القرار. فإذا الجيش نحن بنشوفه ما يمثل الشعب. لما نجي نتكلم عن حيادية الجيش، الجيش طبعا، نحن ما عندنا دستور ودي حاجة مفرغ منها، فبالتالي هو المفروض يعني غالبا وغالبا ينحاز إلى الشعب يعني. لكن نحن هنا في يعني للأسف الشديد في إريتريا الجيش ينحاز للنظام على طول الخط. يعني حتى كان في أكتر من فرصة يعني إنه الجيش ده ينقلب على النظام، لكن ما حصل. ليه؟ لأنه يعني أنا بشوف إنه باعتبار إنه قومية النظام، الناس الفوق، يعني هم اللي قاعدين يدعموا الجيش، وبالتالي ما فيش حيادية للجيش، وعشان كده الجيش ما قاعد ينضم للشعب. واحد، دي انتهينا منها. النقطة الثانية تتعلق بالوحدة، الوحدة، يعني الوحدة الوطنية. يعني إحنا ممكن نكون وطنيين وكلنا يعني بنحب إريتريا ودايرين نعمل من أجلها ونضحي بالغالي والنفيس، لكن يجب أن إحنا بعد كده في المستقبل نضع في الحسبان أن إحنا شعب ثنائي الثقافة، وبالتالي الحل ممكن يكون مرضي للجميع وفيه مساواة وعدالة ومساواة في السلطة وفي الثروة، إنه لابد إنه تكون بالمحاصصات. ما أستاذ شريفة، زمان، معلش، أستاذ شريفة، زمان. لا، معلش، ما بس لا، هو كان داير الكلام، بس أتم الكلمة دي وخلاص، أنا ذاتي تفضل. خلاص. واحدة شريفة، መወዳእታ ግበርላ፣ ንሓንቲ ደቂቕ ግበር። أيوة، ده، ما هو داير أختمها، بس إنه ما ندور كتير ولا نغني على، نعزف على الوتر ده، لأنه يعني أصبحت ذاتها أغنية ما عندها أي نوع من التجاوب. المفروض يكون نحن يكون واضعين نصب أعيننا إننا نحن الشعب ثنائي الثقافة، والحل يكون في المحاصصة، مش في الوحدة اللي يعني وطنية والكلام اللي نحن بنغني فيه ده. شكرا جزيلا. شكرا، شكرا. ኦኬ፣ መሓመድ፣ ቀረብ ኢኻ ትርጉም። ግርማይ፣ ተጣቢልና ቃዒልና፣ እንሻላ ኸይር። ግርማይ ሓው። ተዛረብ ዶ? እሞ ተዛረብ ግርማይ፣ ናባኻ ዝኸውን። ከመይ ኣምሲኹም? ከመይ ኣምሲኻ? ጽቡቕ መግለጺ ዶክተር ነጋሽ። ኣነ እቲ እዚ እዋን እዚ እዋን ሜድያ እዩ። እቲ ውግእ ድማ ብሜድያ እዩ ዝኸይድ ዘሎ። ውልቀ ሰባት እኳ ናቶም ቻነል ገይሮም እንዳበሉ ክንዲ ባይቶ ዝኣክል ብዘይ ሜድያ ክኸይድ ብጣዕሚ ዘገርም እዩ። እታ ቲቪ ኣዳል ንኩሉ ተብፅሓሉ ነይራ፣ ክሳብ ሙሉእ ኤርትራ ይሰምዓ ነይሩ። ተቋሪፃ። እቲ መቋረፂኣ ከዓ ናይ ኢኮኖሚ ይመስለኒ፣ ከምቲ ዘለኒ ሓበሬታ እንደ ካልእ ተሊዎ ዶክተር። ግን ከዓ ስለምንታይ ካልኣይ ግዜ ናብ ህዝቢ ዘይቀረበ? እቲ ፀገምሲ፣ ናይቲ ባይቶ ፀገም ናብ ህዝቢ ክቐርብ ነይርዎ፣ ህዝቢ ድማ ከዋፅእ ነይርዎ። ስለዚ እዚ ንምንታይ ከምኡ ዘይተገብረ፣ ካልኣይ ግዜ ዘይተሓተተ? ካልእ ምክንያት ተኮይኑ ግን መብርሂ ተዝበና ደስ ምበለኒ። የቐንየለይ። Thank you ግርማይ። ኦኬ፣ መሓመድ ኢድሪስ ክትትርጉመን ዶ ትኽእል ኢኻ? ሰሚዕካ ኢኻ? እቲኣ ሓንቲ ካብ ዓረብ ናብ ትግርኛ፣ ካብ ትግርኛ ናብ ዓረብ ኣለኻ። ኦኬ፣ ናይ ስማዕ ዶ ኣለኹ? ወስማዕ ኣለኻ። ርሒቕ ኣለኹ። ናይ ዝሓውና عن الأخ ده اللي يتكلم في الآخر، هو يسأل، قال الإعلام هو سلاح مهم، وبالذات في الفترة هذه يعني. وخليك يعني المجلس الوطني اللي هو مكون من كمظلة كبيرة، خليك يعني منه. حتى أفراد اليوم عندهم مواقع، يعني اللي يعني في الإعلام. فيعني أدال كانت تلعب دور مهم، وكانت تدينا معلومات مهمة، لكن لسبب ما أعتقد هو نتيجة لمشاكل مادية، يمكن ما استمرت. إذا كان المشكلة هي في المادة، ليش يعني الجهات المسؤولة ما قدمت الموضوع؟ ليش ما قدم للجماهير عشان تساهم يعني في حل المشكلة ديك يعني؟ فعلى كل، أنا أطلب الرد، هل هي نتيجة لنقص في المادة ولا في هناك مشاكل أخرى، عدم مواصلة أدال يقول يعني. أما الأخت شريفة، ብዓረብኛ እያ ተዛሪባ። ንሳ ከዓ ብዛዕባ፣ I think እሱ እዩ ምሽ? እወ፣ ብዓረብያ ብዓረብኛ እያ ተዛሪባ። እወ። ንሳ ኢላ እቲ ብዙሕ የዛርብ ኣሎ እቲ ጉዳይ ናይ ሰራዊት፣ ሃገራዊ ድዩ ኣይኮነን ዶ፣ ንውልቀ ሰብ እዩ ዝውክል እንታይ ዶ ዝበሃል ብዙሕ ነገራት ኣሎ ትብል። እዚ ሰራዊት እዚ ኩሎም ካብ ኤርትራውያን ዝቆመ ስለ ዝኾነ፣ ኤርትራዊ ሰራዊት እዩ፣ ናይ ኤርትራ ሰራዊት እዩ። ግን ካብ ኩሉ ከዓ ኣለዎ። ግን ኣብ ላዕሊ ካብ ፍሉይ ማለት ንኩሉ ዝውክል ኣይኮነን። እዚ ሓደ ካብቲ ሽግራት ናይ እዚ ሰራዊት እዩ። እሞ ከዓ እቲ ብሓፈሽኡ ክረአ ዘለዎ እቲ ሱታፌ ናይ ኩሉ ኤርትራዊ ብዝተፈላለየ ብሄር ይኹን ዋላ ዝተፈላለየ ኣቋቑማ ነቲ ሰራዊት ከንፀባርቕ፣ እቲ ሰራዊት ሲ ዋላ ኣብ ላዕሊ ዋላ ዘሎ ኣካላት ዝመርሕዎ እውን ነቲ ሕብረተሰብ፣ ክውንነት ናይቲ ሕብረተሰብ ዘንፀባርቕ ክኸውን ኣለዎ። ግን እዚ የለን። ኣብ ላዕሊ ሲ ዝመርሕዎ ሰባት ካብ ፍሉይ ሸነኽ እዩ። እዚ ሓደ ካብቲ ሽግራት እዩ ገለ እያ ዝበለት እያ። أعتقد ده هو الكلام أنا اللي فهمته يعني. Good. Okay. ዶክተር ነባ። ዶክተር ነጋሽ፣ ኣብዛ ናይ ሰራዊት ዓንተቦይ እውን ፅቡቅ ጌርካ ተንቲንካ ኢኻ። ቁሩብ እንታይ ኣሎ ኣብዚ እዋን እዚ ሕሉፍ ሓሊፎም ሲ ልክዕ ንሕና ኣብ ሙሉእ ዓለም ፍሉጥ ነገር እዩ። ሰራዊት ተማእዚዙ ዝኸይድ እዩ፣ ብትእዛዝ ዝኸይድ እዩ። ንሱ ዝፍፅሞ እቲ ተዋህቦ ወይ እቲ መምርሕታት ዘመሓላልፈሉ እዩ ዝሕተተሉ ደኣ እምበር ንዕኡ ኣይትኸሶን ኢኻ ነቲ ሰራዊት። ምክንያቱ ተገዲዱ ዝገብሮ ነገር እዩ። ብፍላይ ናይ ኤርትራ ከዓ ኩላና ንፈልጥ እቲ ናይ ኣገልግሎት ብከመይ ዓይነት ኣገባብ ክኸዱ ኣለዉ። ከምዚ ሕጂ ሓደ ቆልዓ ሕሲ ኣብቲ ናይ ተጅኒድ ስለ ዘይከደ ንስድራ ቤቱ ተደየምፂእኩሞ ኢሎም ገዛ ዓፅዮምሎም ኣለዉ። ተመሊሱ ከይዱ ንኣብነት ኣብቲ ናይ ውትህድርና ኣትዩ እሞ ኣምር ተዋሂብዎ ንገለ ሰባት ክውፅዕ ድዩ ወይ በደል ክፍፅም ቀስባዕኒ ክገብሮ እዩ ማለት እዩ። ሕጂ ሕሉፍ ሓሊፉ ካብቲ ነቲ ሰራዊትና ኣይኮነን ዝብል መግለፂ ክህቡ እንከለዉ ኩሉ እቲ ዓመፅ ኣብ ልዕሊ ደቂ ኣንስትዮ ዝወረደ ኹን ኣብ ልዕሊ ኩሉ ኤርትራዊ ዝወርድ ዘሎ ዝፍፅሞ እሱ እዚ ሰራዊት እዚ እዩ። ናይ ብሓቂ ብሓደገኛ ዝኾነ ተራ ይፃወት ከም ዘሎ ሰራዊት ገይሮም ክገልፅዎ ሰምዕ ማለት እዩ። ከም ኣበሃህላ ኣሎ ንኣብነት ይብሉኻ ናብ ውትህድርና ብድልየቱ ብምርጫ ናቱ ዝኸይድሲ ሓደ ደንቆሮ ወይ ከዓ ኢንሳን ቀቢ እዩ ዝብል ኣበሃህላ ኣሎ። ምክንያቱ ውትህድርና ዳርጋ መብዛሕትኩም ኣብ ተጋድሎ ዝነበርኩም ትፈልጥዎ ኢኹም። ኢለል እዚ ኣዝሓፍ ኢሉ ኣብ ቅድሜኻ ሓዊ ኣሎ ብትእዛዝ ሂቡካ ክትምለስ ኣይትኽእልን ኢኻ፣ ኢላ ኣብቲ ሓዊ ኢኻ ክትኣቱ ማለት እዩ። ንነብስኻ ከማን ክትከላኸለላ ኣይትኽእልን። ስለዚ ክሳብ ክንደይ እዚ ጉዳይ እዚ መዛረቢ ኮይኑ ምህላውን ወቲ ልክዕ ድማኒ ብፍላይ እቲ ተራ ሰራዊት ብሰራዊት ደረጃ ከማን ክግለጽ ዘይከኣል እዚኣቶም ናይ ኣገልግሎት ተማእዚዞም ዝኸዱ ቀስበዓንሆም ነዞም ሰባት እዚኦም ዝፈጸምዎ ሲ ከም ገበነኛታት ንሶም ክገብርዎ ኣይነበሮምን ወይ ከምቲ ዓንተቦይ ኣብ ሕቶ ቀሪባ ዝነበረት ሲ ስለምንታይ እዮም ነዚ ጉዳይ እዚ ዘይቃወምዎ ወይ ከዓኒ ኣይፋልናን ዘይብሉ ዝበሃል ወተሃደር ኣይፋለይ ክብል ብጣዕሚ ከቢድ እዩ። ነዚኣ እውን ቁሩብ ያዕኒ ዝያዳ መብርሂ ተትገብረላ ነጋሽ። ሽክራን። افتح المايك دكتور نقاش. أولا، شكرا جزيلا لتواجدك معنا، أستاذة شريفة. وأنا إن شاء الله في بتاع تقرينيا هحاول أترجم ما نقص، قاعد شايف الكتاب اللي كتبتيه، أنا مسجل كلام إن شاء الله يعني. بالنسبة للكلام اللي قلتيه هو صحيح حقيقة يعني. نحن دائما النظام بخطوة قاعد يسبقنا، بخطوات قاعد يسبقنا، لأنه أحيانا بقينا نضيع وقت في قضايا انصرافية صراحة أستاذة شريف يعني. لذلك نحن الآن يعني مثلا في تنظيم من تنظيمات المجلس مقدم مبادرة كيف نواجه هذه الاستحقاقات، تنظيم جبهة التحرير الإريترية. وأيضا نحن عندنا في لقاء مع رؤساء التنظيمات كان في وغيرها، والسيناريوهات المحتملة أمامنا. ዳዊት ዕፀዋ ታሹ። كيف نواجه هذه كلها يعني. ንሕና ዓፅዋ ኢና ሓንሳእ። بالتالي التفكير مش بس عشان ما هي الخطوة القادمة، بل الخطوات القادمة أصلا يعني، لأنه نحن في مرحلة سيرورة تاريخية، الوطن كله فيه خطر والأمور قاعد تسوء يوما بعد يوم، وزي ما قلت الحرب كر وفر، ممكن اليوم من تجده منتصرا قد يكون بكرة في وضع غير كده يعني. نحن لكن كل هذه الأمور ما نحن مش محللين سياسيين عشان بس نقعد نحلل في الأوضاع الموجودة. نحن يجب، مهمتنا هي إنقاذ الشعب الإريتري وبناء دولة يعيش فيها الإنسان الإريتري كريما عزيزا في أرضه وحرا يعني. بالتالي يعني هذا الكلام صح كلامك، ودي سؤالي. في تنقصنا أشياء كثيرة، ونحن عاوزينكم انتم كإعلاميين وكده أيضا تساهموا بدوركم، لأنه مش مسؤولية بس المجلس وأحزاب المكونة للمجلس، كل القوى الوطنية، الإعلاميين، النقابات والاتحادات الموجودة أيضا. يعني مجرد تذكير وأنه أن تلعب دورها. ما قلته عن الجيش، أنا عندي مداخلة هي. بالفعل الحيادية اللي قلتيها يعني ممكن جيش إريتري هو، لأنه العقيدة العسكرية ولأنه غياب دستور وغياب مؤسسات دستورية في البلد، هذا طبعا ممكن حيدخلنا في نقاش جدلي. لكن التركيبة بتاع الجيش والرتب العليا وكده اللي قلتيها كلام صحيح، ولكن هل هذا وجهة نظري طبعا، أنا الآن حاسة ما عاوز أخوض فيه. الحل هو هل بالمحاصصة ولا ما أعرف إقامة، نحن في المجلس الوطني قلنا يعني المؤسسات أن تكون وطنية وتكون تشرك كل الناس على مختلف السلم المسؤوليات، يعني من تحت إلى فوق، يعني ما يكون في حكر لأي جهة أو أي مكون من المكونات. ده واحد. اثنين، قلنا يعني حكم لا مركزي في إريتريا، يعني بالتالي هيكون عندنا أيضا تنمية متوازنة والإعطاء الأولوية للأكثر المناطق تضررا، وهذه كلها يعني الميثاق الوطني للمجلس يتضمنه، لكن يحتاج إلى وعي جمعي إنه الكلام اللي قلتيه فيه حقيقة، مش بس في الجانب العسكري، في الإدارة البيروقراطية نفسها. يعني كل النظام السياسي اليوم قائم، يعني هي اللغة السائدة، لغة واحدة هي القيادات، السفارات والمنح الدراسية وكذا لو شفتيها، ومنع إعادة اللاجئين، كل هذه بالمناسبة أستاذة شريفة، وأنت أدرى مني في هذا الموضوع لأن أنت إعلامية وكنت أيضا في الداخل حتى يعني فترات قريبة، لكن تعرف هذا الواقع في اختلال موجود، اختلال يعني. لذلك هذا الاختلال لا يعالج، أنت رأيتي مسألة محاصصة، لكن ممكن يعني حكم راشد في إريتريا، هذا حكم الراشد نتفق عليه يعني في مرحلة انتقالية حتكون، بعد المرحلة الانتقالية كل الخبراء يجلسوا إنه ما هو طريقة العدل والمساواة، يعني في إنه هذه إريتريا لكلنا، بالتالي كلنا مشاركين فيها، لكن أيضا دون تغول أحد على الآخر يعني. الوحدة الوطنية أيضا بنفس المساواة، مش التغني بشعب واحد وقلب واحد كده. نحن متعددين وفي ثقافات متعددة، ثقافتين قاعد تقول، ممكن أكثر من ثقافة موجودة. مسألة تهميش اللغة العربية موجود في إريتريا، هذه كلها نحن في ميثاقنا، في ميثاق معظم القوى الوطنية أيضا وحتى خارجنا بيدعو لهذه المسألة. لكن نحن بالمجلس الوطني ومكونات المجلس الوطني نقر باللغتين بأنه مجتمع متعدد، لكن عنده خياره الوطني حدده من خلال الكفاح السياسي والكفاح المسلح. والآن نحتاج إلى تقنين هذه المسألة وأن تتجذر. الآن ما كنا نقبله، قبلناه في 52 في فترة الفيدرالية، ما ممكن نحن بعد نضالات طويلة أيضا اليوم نطالبه، لكن يجب أن يفرض فرضا في إريتريا. يعني إريتريا لن تقبل بهيمنة جهة على جهة أخرى. يعني إريتريا لكلنا وكلنا لن نعيش. بالتالي الكلام هذا يحتاج إلى مزيد من التوعية. أخونا قرماي طبعا قال المشكلة يا أستاذ قرماي، إيش اسمه هو، يعني القضية مسألة مالية حقيقة، يعني مسألة يعني أوكي في عندنا أيضا نقص في الكادر، لكن المسألة الأساسية هي الإمكانات المالية. يعني نحن قمنا بحملة كبيرة، وما زلنا، ونأمل حتى أنه أيضا تنطلق مرة أخرى وتكون صوت المجلس الوطني، صوت الوطن، صوت الحق، صوت الموقف اللي قاعدين نشرحه، الموقف اللي الغبار شديد اللي قاعد يغطي عليه الغبار، زي ما قلت أنت، الحرب حرب إعلامية في هذه المرحلة. وشكرا لوجودك، وأنت أحد جنود هذا العمل يعني. ክብርቲ ሓፍትና ሸሪፋ፣ ጠብዓን ዓባይ ጋዜጠኛ ምሳና ኣብዚ ምህላዋ እንዳመስገንኩ፣ እቲ ቀዳማይ ሕቶ ሲ ኩሉ ግዜ ሲ ሓደ ስጉምቲ ይቅድመና እቲ ስርዓት። ስለዚ ሲ ንሕና ሲ ክንዲ ኣብኡ ግዜና ነብል፣ እንታይ ክግበር ኢልና ንፅበ ሲ፣ ቅድም ኣቢልና ክንሰግሮ ክንሓልፎ ኣይግባእን ዶ ገለ ዝብል እዩ። እቲ ውግእ ሲ ክስሕብ ክደፍእ ክድፋእ ውሁብ ነገር ስለ ዝኾነ ሲ እቲ ኩነታት ክቀያየር ይኽእል እዩ። እሞ ዝመፅእ ዘሎ ስጉምቲ እንታይ ክኸውን እዩ፣ ዝመፅእ ዘሎ እንታይ ክኸውን እዩ ኢልና ክንሓስብ ኣይግባእን ዶ? ኩሉ ግዜ ድሒርና ነብል። ኣነ ኢለ ሓደ ስጉምቲ ጥራሕ ኣይኮናን ድሒርና፣ ብዙሕ ስጉምትታት ድሒርና። መብዛሕትኡ ግዜ ኣብ ኣርእስቲ ናይቲ ስርዓት ኢና ንዘራረብ ንሕና። እሱ ምስ ወደኦ ምስ ገበሮ ሽዑ መፂና ከምዚ ክግበር ነይርዎ ይነበሮን ንብል። ግን ኣቐዲምና ነዊሕ ዓመታት ኮይኑ እዩ። ስለዚ ንዕኡ ሓቂ ከለኺ ክንሰርሓሉ ኣለና። ክንሰርሓሉ እንተኮይንና ከዓ ተበግሶታት ክውሰድ ኣለዎ። ንኣብነት ኢለያ ኣብዚ ኤርትራዊ ሃገራዊ ባይቶ ተጋድሎ ሓርነት ኤርትራ ንኣብነት ሓደ ናይ ተበግሶ ከመይ ጌርና ነዚ መድረክ እዚ ነቲ ኩነታትና ኣቢልናስ ከመይ ጌርና ንቅድሚት ንኸይድ ንኽእል ዝብል ገለ ዘቕረብዎ ሓሳብ ንመሪሕነት ባይቶ ኣሎ። ካልኦት እውን ከምኡ ዝኣመሰለ ብዙሕ ኣኼባታት እውን ንገብር ነርና። ስለዚ ነይዚ እኩብ ድምር ነይዚ ሲ ንሕናን ምስቶም ዋላ ወፃኢ ካባና ዘሎ እውን ክግበር ዝከኣል ናይ ምብልሓት ጉዳይ ሓላፍነት ብርግፅ ኣለና። ስለዚ እቲ ዝበልክዮ ቅኑዕ እዩ። ንኩነታት ክትገጥሞም ከዓ ቀዲምካ ሓሲብካን ዛቱ ሰርፕራይዝ ትገብሮ ኣለካ። እቲ ስርዓት ኩሉ ግዜ ኣብ ናቱ ርእስታት ክንነብል ንሕና ጉዳያት ክንቅድሞ ኣለና። እዚ ድኽመታት እዚ እንተዘይዓፂና ከማን ከምዚ ኢሉ እቲ ኩነታት ህዝብና ከምዚ ዘለዎ ክቅፀል እዩ። ብዛዕባ እቲ ሰራዊት፣ ብዛዕባ እቲ ዘይሻርነት ናይ ሰራዊት እዩ ዘየለ እምበር፣ እቲ ሃገራዊ ሰራዊት ዝበሃል፣ ኦኬ፣ ናይ ኤርትራውያን እዩ እቲ ሰራዊት። ግን ከዓ ንሕና ኣብ ሓደ ሃገር ቅዋም ክህሉ ኣለዎ። ቅዋም እንተሎ ሽዑ ኩሉ እቲ ትካላት ዝቐውም ከዓ ብመሰረት እቲ ቅዋም ሓላፍነቱ ክሳይ ንፈልጥ። ግን ብኤርትራውያን ዝቆመ እዩ፣ ናይ ኤርትራውያን ሓይልታት እዩ፣ ኤርትራዊ ሰራዊት እዩ። ስለዚ ንሕና ኣብዚ እንታይ እቲ ዝበልክዮ ሻርነት የብሉን። ያሉ እቶም ዝመርሖ ዘሎ ሓደ ከምዚ ጥራሕ ሻርነት ዘይኮነ ሲ ኣብ ሰራዊት ጥራሕ ዘይኮነ ኣብ ኩሉ ንሪኦ ዘለና ፀብለልትነት ናይ ሓደ ኣካል ኣሎ። ብቋንቋ ድዩ፣ ብብሄራዊ ብሄር ዝብል ዋላ እቲ ብጉጅላዊ እንተኮይኑ እንተሪኢኻዮ ኩሉ ንሪኦ ዘለና ኢና። ኣብ ዲፕሎማስያዊ መዳይ ኣብ ኣምባሳደራት ዶ ገለ እቶም ወከልቲ ናይቲ ስርዓት ኣብ ደገ ዘለዉ ይኹኑ፣ ኣብ ዝተፈላለየ ትካላት ናይቲ ሃገር ንሪኦ እዚ ዓብላልነት እዚ ኣሎ። ስለዚ እዚ ከመይ ጌርካ ንኣብነት ስኺ ክልተኣዊ ባህሊ፣ ክልተኣዊ ክሳይ ገለ ኢልክዮ፣ ንሕና ብብዙሕነት ዝልለ ህዝቢ ኤርትራ ውሳኔኡ ብሓደ ክነብር ሓደ ሃገር ገይሩ ተቃሊሱ ተሰዊኡ ብሓባር ነዛ ብሓባር ዘብላ ከዓ ብፍትሒ ኩሉ ብማዕርነት ክነብረላ ክኽእል ኣለዎ። እዚ ዘማትእ ሕቶ ኣይኮነን። ሓደ ካብቲ ንቃለሰሉ ዘለና ኢና። እዚ ስርዓት እዚ ናብኡ ገፁ ኣይብልን። ናይ ፈላሊኻ ግዛእ ፖለቲካ ይጥቀም፣ ባህላዊ ፅቕጠት ይገብር፣ ቋንቋ ዓረብኛ ንኣብነት የዋስን፣ ኤርትራውያን ስደተኛታት ንኸይምለሱ ይገብር፣ መሬት ይምንዝዕ፣ ብዙሕ ነገራት እቲ ስርዓት ዝፈፀሞ ገበናት። ግን በንፃሩ ከዓ ንሕና ፍትሒ፣ ማዕርነት፣ ሰላም፣ ምክብባር፣ ኮኤግዚስተንስ ምግባር ኣብ መንጎ እቲ ዝተፈላለየ ኣካላትና ብሓባር ኮይኑ ከመይ ገይሩ ነዚ ሃገሩ ይሃንፅ፣ እዚታት ከዓ ክንሰርሓሉ ዘለና እያ። ስለዚ እስኺ ኢልኪ ብኮታ ክኸውን ኣለዎ ዝመፅእ ገለመለ ኢልኪ ኣብቲ ፅፍሕታት፣ ንሕና ግን ሰራዊት ካብ ታሕቲ ክሳብ ላዕሊ ንኩሉ እቲ ኤርትራዊ ዘሳተፈ ኣብ ምምርሑ ይኹን ኣብ ተመራሕን መራሕን እያ ዘለዎ ክህሉ ብሓንሳብ ኮይኑ ክሰርሕ ኣለዎ። ሕጂ እቲ ኮታ ማኮታ ዝበሃል ንሕና ከም ኤርትራዊ ሃገራዊ ባይቶ መብዛሕትኡ ኣካላት እውን ዘይምእኩል ስርዓት ኣብ ኤርትራ ንብል፣ እዚ ንሕና መሰጋገሪ መድረኽ ምስ ኣበልና ዓቕሚ ዘለዎም ክኢላታት ኮፍ ኢልና ከዓ ንኤርትራ ዝበቅዕ ምሕደራ እንታይ ዓይነት እዩ? እቲ ሰራዊት ርዱእ እዩ። ሓደ ሃገራዊ ሰራዊት ክትብሎ ከለኻ ንሃገር ልዑላውነትን ንቅዋምን ዝከላኸል እዩ። ኣብቲ ውሽጣዊ ግርጭታት ከዓ ኣብቲ ገለመለ ዝኣቱ ኣይኮነን፣ ወይ ከዓ እቲ ውርርድ ወይ ውድድር ዝኣቱ ነገር ኣይኮነን። እዚ እቲ ትካላት ብሃገር ደረጃ ዝልለ እቲ ፀጥታ፣ እቲ ሰራዊት ማለት እዩ፣ ብፍላይ ሰራዊት እያ። ስለዚ ባጋ እንታይ እቲ ዝሓሸ ንብሎ ንሕና ዘይምእኩል ኢልና ኣለና። ካልኦትን ካብኡ ዝበለፀ እቲ ሓሳብ ተመፂኡ ንሪኦ፣ ግን ንኩላህና ኮፍ ኢልና ይህን ምሂን ኢሉ እቲ ኤርትራዊ ኩሎም ዓቕምታት ዘለዎም ኣሳቲፉ ሓደ ንኤርትራ ዝበቅዕ ስርዓት ምቋም ማለት እዩ። ካልእ እቲ እዚ ግርማይ ዝበሎ ተኣሽሙ ነይሩ ማለት ሓደ እቲ ናይ ሜድያስ እንታይ እዩ ገንዘብ ካልእ ናይ ኢኮኖሚ ጉዳይ እዩ ግርማይ። እቲ ፈታቲና በቲ በቲና ጎስጓስ ኣካይድና ንገለ ዋርሕ ሰሪሕና ደሓን ከይድና ጥራሕ ገንዘብ እውን ኣይኮነ ናይ ካድር ፀገማት ንክህሉ ይኽእል እዩ። ግን እቲ ቀንዲ ሽግር እቲ ገንዘብ እዩ። ስለዚ ሓርኮትኮት ንብል ኣለና። እንሻላ ክንዕወተሉ እቲ ዝበልካዮ ሎሚ ናይ ሜድያ ውግእ ኮይኑ ዘሎ። ስለዚ ባይቶ ዝኣክል ናቱ ሳተላይት ቲቪ ክህልዎ ዘይምኽኣል ሓደ ካብቲ ጉድለታት ናህና እዩ። ስለዚ ኩላና ኢደ ይትካየድና እስኻ ኸ ሓደ ካብቶም ኣብዚ ጉዳይ ትንቀሳቐስ ስለ ዝኾንካ እናመስገንኩ ዝያዳ ክንፅዕር ኩላህና ይሓተና ማለት እዩ። ዶክተር ነቢል ካብ ካልእ ሕቶ ከይኸድና ኣገዳሲት ነጥቢ ኣላ፣ ኣሚን ዝበላ ምስኣ እውን ትተኣሳሰር እያ። ቀፅል። ካልእ ክቐፅል። ያ፣ ቀፅል ዶክተር። እቲ ሰራዊት ሲ ከምቲ ኣልኣሚን ጃብር ዝበሎ እያ ማለተይ ሲ ኣብ ወተሃደራዊ ህይወት ትእዛዝ ኢኻ ትፍፅም። ትእዛዝ ኣይፈፀምካ ከዓ ጠዋሊ ዕዳም እንታይ ዝበሃል ቀትሉኻ እያ። ሕጂ ብዙሓት ዝሃድሙ ካብ ሰራዊት ዝሃድሙ ሕጂ ለምቅነ ኣብ በዓል ወሸሪፈይ ዝኣተዉ ኣብ በዓል ካብ በዚ ሳሕል ዝብሉ ሳብ ሰዋክን ዝበፅሑ ኣብ ዝተፈላለየ ኤርያታት ሕጂ እኳ ኣብ ቅድሚ ኣስማት ዝኣተዉ ኣለዉ። ያ ሰብ ይሃድም እዩ ኩሉ ግዜ። ግን እንተ ደኣ ኣብ ውግእ ከለኻ ዲኻ ኣብ ገለ ኦፕሬሽን ዓመልያ እዚ ግበር ዝግበር ኢልካ እቲ ተሓታቲ ከምዚ ኣሚን ዝበሎ ያ እቲ ፖለቲካዊ ውሳነ ዝወስድ ዘሎ እሱ እቲ ተሓታቲ ማለት እዩ። እዚ ሓደ ካብቲ ክንሓስበሉ ዝግባእ ማለት እዚኣቶም ተማእዚዞም ዘብሉ እቲ ንሓቶ ንሕና እቲኦም ኣዘዝቶም እቲ ብቐንዱ ከዓ እቲ ስርዓት እቲ ጃንዳ ሎሚ ኣብ ኣስመራ ኣብ ኮረሻ ስርዓት ኣቢሉ ዘሎ ግን እንታይ ይደጋገም ብዙሕ ሲ ብቐዳማይ ሓደ ፅሑፍ ወፃ ጉዳይ ቤት ፅሕፈትና ኣውፂኡ ነይሩ። ቅድሚ ሕጂ እውን ዝበልናዮ ተደጋጋሚ ንብሎ ሰራዊት ኤርትራ ካብ ትግራይ ካብ ኢትዮጵያ ክስሕብ ኣለዎ። ባይዘወይ ኣብ ትግራይ ጥራሕ ኣይኮነን ዘሎ፣ ዋላ ኣብዚ በገምድር እውን ኣብዚ ናይ ክልል ናይ ኣምሓራ እውን ኣሎ፣ ኣብ ናይ ክልል ናይ ዓፋር እውን ኣሎ ብገለ ቦታት። ስለዚ ክስሕብ ኣለዎ። ክስሕብ ኣለዎ ክንብል ከለና ከመይ ጌርካ እሞ እቲ ዝህድድ ነገር ዶብካ ኮይንካ ዓድኻ ትከላኸል፣ ዶብካ ትኸውን፣ ኣብ ዶብካ ኮይንካ እተብል። ንሕና ሲ እቲ ከምኡ ኖ ኖ ግደፍዎም ገለ ዝብል ዘሎ ንሕና ሓደ ህይወት ናይ ሓደ ኤርትራዊ ንዓና ክቡር እዩ። ተረዲእካ? ስለዚ ብመሰረቱ ኣብ ዘይመሬትካ ልዑላውነት ናይ ካልኦት ረጊፅካ ኣብኡ ኣቲኻ ይህድደኒ ስለ ዝኾነ ሲ ኣብ ቦትኡ ከይደ ከጥቅዖ እየ ገለ ዝብል እዚ ሜንታሊቲ እዚ ኣተሓሳስባ ዛት ጉጉይ መሰረቱ። ግን ንሕና ክወሩና እንድዮም ደልዩ ዘለዉ ዝብል ዘረባ ኣለና። ኣነ ማለት ሲ ቁሩብ ኦፕንሊ ንዛረብ እያ። ክሳይ ክሕዙ ኣይከኣሉን። እዚ እንታይ ይበሃል እዚ እንታይ እዩ ዝበሃል ሑመራ እዚ ምዕራብ ናይ ትግራይ ክሕዙ ዘይከኣሉ ሲ ኤርትራ መፂኦም እያ ክወሩ እሞ ኤርትራውያን ከዓ ሰብ ማይ ሓቢኦም ፀንሖም። ፖለቲካሊ ከህድዱኻ ክእሉ እንታይ ኢኻ ትገብር እስኻ? እቲ ናተይ ትብሎ መረበተይ ትብሎ ምሽ እስኻ ኣብ ትሕቲ ቁፅፅርካ ኣሎ ከም ግቡኡ እስኻ መሬትካ ትሕሉ። ሽዑ እንተ ደኣ እሳቶም ከሃጅሙኻ ፈቲኖም እንተ ደኣ ከወሩኻ ፈቲኖም ሽዑ እስኻ ትምክቶም ማለት እዩ። ዓለም ኩሉ ከማን ምሳኻ ጠጠው ይብል። ምሽ እቲ ተቃዋማይ እቲ መብዛሕትኡ ተቃዋማይ ኤርትራዊ ሕሉፍ ናይ ልዑላውነት ፍቅርን ሓልዮትን ዘለዎ እዩ። እዚ ከዓ ታሪክ ኣመስኪሩ። ሎሚ ብደርፊ ይኮነን ወይ ባንዴራ ተሓኽሊልካ ዋላ ተሸፊንካ ዝመፅእ ነገር ኣይኮነን። ኣመስኪሩ እዩ። ጉዳይ ዶብ ይተሓፀፅ ዝብል ጉዳይ ባድመ ምስ ኮነ እቲ መርገፃት ተረኣየ። እሲ ገለ ሓደ ውድብ ክልተ ውድብ ኣብዚ ናብትን ኩሉ ኖርማል እዩ። ምክንያቱ ካብ ግዜ ሃገረይ ሃገረይ ክበሃል ከሎ ክንደይ ንሕና ኢትዮጵያውያን ዝብሉ ነይሮም እንድዮም። ዳሕራይ እንታይ ዶ ራስ ገጂ ገለ መለ ንሕና ብሓንሳብ ክንነብር ኣይንኽእልን ዝብሉ ነይሮም እንድዮም። መንግስቱ ዘንቀሳቀሶም ነይሮም እንድዮም። ዋላ እዚ ተጋድሎ ሓርነት ኤርትራ ምስ ኣበሉ ገሊኦም ንኢትዮጵያ ኢዶም ዝሃቡ ነይሮም እንድዮም። እዚ ሲ ሓድሽ ነገር ኣይኮነን። ገሊኦም ዝያዳ ምስ ካልኦት ፍቅሪ ዘለዎም ኣለዉ። ዛቱ ኤርትራውያን ንሕና ኣነ እንታይ ይበሃል መንነተይ እዩ ኤርትራዊ እምበር ዜግነተይ ኤርትራዊ እምበር መንነተይ ትግራዋይ ዝብሉ ምሽ ኣለውና እንድዮም። ባጋ እዚ ንዓና ሓድሽ ኣይኮነን። እሱ ስለ ዝበሃል ዘሎ ግን ዓዲ እንዳማትካ ወሪድካ ድላይካ ክትገብር ድላይካ ተብል ግን ላ ስነ ምግባር ላ ፖለቲካሊ ላ ሕጋዊ ሓላፍነት የብልካን፣ ሓላፍነት የብልካን። ስለዚ ንሕና ትማሊ ኢልና ሎሚ ክንብል ኢና ፅባሕ ክንብል ኢና። ኤርትራዊ ኣብ ዘይ መሬቱ ክመውት ኣብ ዘይ መሬቱ ህይወቱ ክኸፍል ቅቡል ኣይኮነን። ክስሕብ ኣለዎ። ዶባትና ኣብቲ ዶባትና ጠጠው ክብል ኣለዎ። ሽዑ መፂኡ ኣብቲ ዶባቱ ደፈሮ ኣብ ዶባቱ ብሓባር ኮይና ንሪኦ። ስለ ዝኾነ ንምንታይ እዩ ሕጂ ሲ ከመይ ገይሩ ወፃኢ ጉዳይ ቤት ፅሕፈት ናይ NCDC እንታይ ዝበሃል እዚ ሰራዊት ናይ ኤርትራ ይስሓብ ይብል? ንሕና ጥራሕ ዓለም ብምሉእ፣ ዓለም ብምሉእ ከምኡ ይብል ኣሎ። ዓለም ሕቡራት መንግስታት ከምኡ ኢላ፣ መዓት ኣህጉራዊ ትካላት ኢሎም፣ ሽዱሽተ ሸውዓተ ዓበይቲ ሃገራት ከምኡ ኢለን። እንታይ እዮም ክብሉ እሞ ካላስ ኣብኡ ከፈሉ ክብልዎም ዓዶም ድዩ እንታይ? ኖ፣ ስለ ንሕና ወያነ ዘስግኡና ሲ ኣብኡ ንፀንሕ ኢና ከነመሓድሮ ኢና። እሞ ስለ ከምቲ ቀደም መግዛእቲ ዝገብሮ ነበረ ሲ ንስኻትኩም ሃገር ከተመሓድሩ ስለ ዘይተበቕዑ ንሕና ከነመሓድረኩም ኢና። እዚ ብፍላይ ኣብ ምዕራብ እንዳተቐመጥካ ሕጊ ክሳይ ትፈልጥ ከምኡ ኢሉ ክዝረብ ኣነ ናይ ብሓቂ እዩ ዘሰክፈኒ። ምክንያቱ እዚ ዋላ ንይምሰል ሃገራዊ ሓልዮት ዘለዎ ይመስል እምበር ኣይኮነን። ንሱ እንታይ እዩ ዝፅውዕ? እዚ ናይ ብሓቂ እየ ዝብለኩም፣ እቲ ስርዓት ፅቡቕ ኣሎ። ሽወያ ይስከፍ ሰብ ምስኡ ኮይንና ያ ጀማዓ ገንዘብ ነዋፅኣሉ ኣብ ጎኑ ንኹን፣ እንታይ ዶ ክሳይ ንግበር ገለመለ ገለ ክብል እሳ ስለ ተሰክፎ እንተዘይኮይኑ ካብዚኣ ፈልያ ኣይሪኣን እየ ኣነ። ኣነ ከም ነጋሽ ኣይሪኣን። ኣነ እንታይ እየ ዝብል፣ ዶብና ክጠሓስ የብሉን። እዚ ሓይልታት ንኤርትራ ኣብ ዶባቱ ጠጠው ክብል ኣለዎ። ሎሚ ንኤርትራ ክወርዱሉ ዝኽእሉ ዓቕሚ የለን። ስለዚ ፅልኢ ኣይፍጠሩልና ምስ ጎረባብትና። ንሕና ብሰላም ክንነብር ተኮይንና እኳ ኣሽሓት ኣማእት ኣሽሓት ጌርካ ሰራዊት ኣይኮንካ ብፍቅሪ ከማን ዝምድና ትፈጥር ትኽእል ኢኻ። እስኻ ኣብ ጉዳዮም ኣይትኣቱን፣ እሶም ኣብ ውግእ ካሱ ቅፅሉ ይደልዩ፣ ፃውዒት ተቕርብ፣ ምሕፅንታ ተቕርብ። ካብኡ ሓሊፍካ ግን ዘይስንኻሲ እንታይ ዝበሃል ሕፃ ቀርጥመሉ እያ፣ ዘይ ክርምትኻ ሕፃ ቀርጥመሉ ከምኡ ዝበሃል ነገር የለን። ንሕና ኤርትራ ሃገርና ኣሕሊፍና ኣይንህብና። ታሪክ ፈልጠና እዩ። ሎሚ ገለ እዞም ትግራይ ዝብሉ እዮም ንኤርትራዊ ሃገራዊ ባይቶ ዓብሊሎሞ ዘለዉ ዝብል ዘረባ፣ ከምኡ ነርና እንተንኸውን ኣብ መዓልቲ መዓልቲ ኣሰና ምረኸብካና። ከምኡ ይኮናን ንሕና፣ ከምኡ ይኮናን። ሃገራዊ መርቀጥና ቀጥ ኢልና ሒዝና ንሃገራዊ መትከላትና ንከላኸል፣ ንሃገራዊ መትከላትና ንሰርሕ፣ ዋጋ ክንከፍለሉ ቁሩባት ዝኾንና ሎሚ ዘይኮነ ዋላ ኣብ ኢትዮጵያ ዋጋ ከፊልናሉ ዋጋ ኣብ ኢትዮጵያ ከለና ሕጂ እውን እሲል ክንከፍለሉ ኢና ዝበለ ይበል እቲ ካልእ። ግን ኣነ ከም ሰብ ክደክም ይኽእል እየ። እቲ ቃልሲ ከድክመኒ ይኽእል እዩ። ነዊሕ ዓመታት ኣብዚ ቃልሲ ትገብር፣ ትኣርግ፣ ትሽይብ፣ ከላስ ትብል። ሃገራዊ መርገፅ ግን ኣብ ዋጋ ዕዳጋ ኣይተእትዎን፣ ትገድፎ። ሕጂ ሲ ባዕሉ ኣነ መስለኒ ንሕና ምስ ዝኾነ ጎረባብትና ጅቡቲ ይኹን ኢትዮጵያ ይኹን ተጋሩ ኣብ ኢትዮጵያ ዘለዉ ይኹኑ ዋላ ኣምሓሩ ይኹኑ ፅልኢ የብልና። እዚ ሰራዊት ኣብ ኢትዮጵያ ኣምፂኦሞ ዘለዉ ኣምሓራይ ኣብ ኤርትራ የውፅዎ፣ ክወፅእ ኣለዎ፣ ክወፅእ ኣለዎ ኢልና ፀዊዕና። ሰራዊት ናይ ኤርትራ ከዓ ንመሬት ይመለስ ንብል ኣለና። እቲ ካልእ ሽዑ ፅባሕ ንግሆ መን እዩ ገበንዶ መንዶ ፈፂሙ፣ መርመርቲ ይረኣይዎ ኢልና። እዚኣ ካብዚኣ ሲ እንታይ ኢና ክንብል? እንቋዕ እንቋዕ ሓጎሰና ያ ጀማዓ፣ ወያነ እንታይ ይበሃል ጭረኦም ተደጊሉ ኣሎ። ካላስ ፈልሲ ጠቢሶም እንዲዮም። እንቋዕ ሓጎሰና ያ ጀማዓ፣ ኮንግራቱሌሽን። እሞ ያ ከምኡ ዝበሃል ነገር የለን እያ። ከምኡ ዝበሃል የለን። ያኒ ከማ ተዲኑ ትዳን፣ ከምቲ እስኻ ኣብ ልዕሊ ካልኦት ትፍጽሞ ኣባኻ እውን ክፍጸም እዩ ጽባሕ ንግሆ ማለት እዩ። ግን ንሕና ካብ ሃገራዊ መርገጽ ላይዚ ጸልወና ዋላ እዚ ጸልወና ሰብ እቲ ናይ ባይቶ መርገጽ ደሰ ይብሎን ክነጽጎ ይኽእል እዩ። ግን ዘይስምና ክበና የብሉን እያ። ንሕና ንሃገራዊ መትከል ኩሉ ጽሑፋትና ኩሉ ኣዋጃትና ረኣይዋ ያለ ንሃገራዊ ልዑላውነትን ንሃገራዊ ኣሕሊፍና ይንህብን ኢና። እዚ ሰራዊት ኣብ ኤርትራ ዘሎ ከዓ እዚኦም ኣባላት ሰራዊት ናይዚ ክሳይ ኣካል ናይ ለውጢ ኣብ ኤርትራ ክኾኑ ንፅዕር ዘለና ኢና ማለት እዩ። ሊኣኑ ደቅና እዮም፣ ኣሕዋትና እዮም። ንሕና ብቲቪ ኮና ንሪኦ ዘለና እቲ ኩነታት መዓት ኣብቲ ከባቢ ዘለዉ ኣባላት ናይዚ ኤርትራዊ ሃገራዊ ባይቶ ክሳብ ብረት ሓንጊጦም ነበሩ። ሕጂ ኮፍ ኢሎም ኣለዉ። እንታይ እዮም ከብሉ እያ? እንታይ እዮም ክገብሩ? ኣብ ግዜ ውግእ ሕጂ ከይዶም ክዋግኡን ገለን ገለን ኣይኮኑን እያ። ላኪን ናህና ራእይ ኣለና፣ ናህና ኣመላኽታ ኣለና። እዚ ስኢልካ ናይ ዘይቅቡል ርእይቶታት የብል። ሰብ መርገፁ ግን ኣነ እዚኣ መርገፀ እያ። ኤርትራዊ ሃገራዊ ባይቶ ንዓይ ኣይመስለንን እዩ። ኣነ ፍቕሪ ድዩ ዋላ መርገፅ ድዩ ዋላ ገለ ድዩ ኣይብለንን እዩ። ገለ ዝብል ዘረባ እንተሎ ናቱ ጉዳይ። ኣነ ናይ ብሓቂ ሙሉእ ኣኽብሮት፣ ሙሉእ ኣኽብሮት። ሊኣኑ ኣብ ርእይቶ ምፍልላይ ማለት እስኻ ኤርትራዊ፣ እስኻ ዘይኤርትራዊ ኣይብልን እያ። ግን ከይድና ከይድና ንሕና ሲ ሰባት እኳ ኢና ንሕና። ኣብ ልዕሊ ሰባት ዓገብ ሕማቅ ክርከብ ከሎ ዓገብ ኣይንብልን እያ ጀማ። ስለዚ ንሕና እቲ ዘውፃናዮ ኣዋጅ ብንቕሓት ኢና ኣውፂናዮ። ሕጂ እውን እንተ ደኣ ኣኼባ ጌርና እውን እነውፅኦ እዚኦም ደቅና ሰራዊት ካብ ትግራይ፣ ካብ ክልል ናይ ዓፋር፣ ካብ ክልል ናይ ኣምሓራ ይስሓብ መሬት ይመለስ ክንብል ኢና። ዝኾነ ሽዑ ንኤርትራ ዝፈታተን ከዓ ብሓባር ኮይና ምስ ህዝብና፣ ምሽ ምስቲ ስርዓት፣ ምስ ህዝብና እውን ክንገጥሞ ኢና። ስለዚ ወግሐ ፀብሐ ኢሳያስ ዘፀልኦም ክንፀልእ እንተኮይና ምስ ዓለም ብምሉኡ ክንፈላለ ኢና። ምስ ዓለም ብምሉኡ። ሽዑ እንዳ መረንግበ ነይራ ዋላ እንዳ ጥርሙዝ ኣበይ ነይሩ ኢሉ ሽዑ ኮፍ ኢሉ 2 ሰዓት የጥፍኣልና ኣብ ቲቪ ኢንተርቪው ኢሳያስ ማለት እዩ። ሶ ምስ ኩሉ ኣኽብሮት ነቲ ከምኡ ዝብል ርእይቶ ዘቕርቡ ናይ ተጋሩ TDF ዝድግፉ ስለ ዝዕብልልዎ ዝወፀ ኣዋጅ የብልና። ደገፍቲ ናይ ኢሳያስ ስለ ዝዕብልልዎ ዝተርፍ ኣዋጅ የብልና ኢና። ንሕና እቲ ውሳኔታት ናይ ኣኼባታትና ዋድሕ እዩ። ክብረት ዘለዎም መራሕቲ ውድባት ጠርኒፉ ዘሎ የኤርትራ ሃገራዊ ባይቶ ኣብ መትከላዊ ጉዳያት ዋጋ ዕዳጋ ይኣትውን እዩ። ንኩሉ ክሓቁፍ ድሉው እዩ። ኣካሉ ክኸውን ዘይክእል ግን ናቱ ጉዳይ እዩ። ስለዚ ቴንኪዩ ነቲ ሕቶ ግን ምስ ኩሉ ኣኽብሮት እዩ። ኣነ እንታይ ሽሙ እቲ ኩሎም ሲ ካብ ኢትዮጵያ እየ ዝብል ዘሎ፣ ካብ ኢትዮጵያ ስፔሻሊ ግን ካብ ትግራይ፣ ካብ ትግራይ። ምክንያቱ ኣብ ኩሉ እዚ ዜናታት ንሰምዖ ነበርና ንከታተሎ ዘለና ሽሬ ENDF EDF ኣትዮም፣ ኣብ ዛላምበሳ ENDF EDF ኣትዮም። እንታይ ኣትዩና ንሕና? እዚ ሲ ኣካል ናይ ሓማሴን ኣከለ ጉዛይ ዶ ሰራየ ዶ ባርካ ዶ ዋላ ጋሽ እዩ እዚ ዓድታት እዚ ንኣትዎ ዘለና? ኖ፣ ጸላኢኻስ ኣብ ቦትኡ ከይድካ ኢኻ ተጥቅዖ ገለ ዝብል ዳሕራይ ታሪኻዊ ሓቅነት ኣለና ገለ ኢልካ ክትዛረብ፣ ንስኻ ደቅኻ ሓቂፍካ ብሕቑፈኻ ካልኦት ክሞቱልካ፣ እዚ ሽወያ it's not logic። ኣነ ንዓይ ቅቡል ኣይኮነን፣ ቅቡል ኣይኮነን። ናይ ባይቶ መርገፂ፣ እዚ መርገፂ ከዓ ንዑ እየ ዘንፀባርቕ ዘለኹ። شكرا لكم. أنا باختصار النقطة أنا الثاني قلت أعتقد بالعربي، أنا أتفق مع الكلام اللي قاله أخونا أمين جابر. يعني الجيش دائما ينفذ أوامره. الجيش، أفراد الجيش دائما في القوانين العسكرية دائما نفذ، يعني حتى الكلام المثال اللي ضربه كان منطقي، أمين. يعني واحد مثلا أزحف يقول له في أمامه نار، يعني أدخل، لو قال له ما يقدر يوقف، يعني يدخل في النار، يعني لهذه الدرجة هو الانضباطية في الجيش، يعني لذلك اللي يتحمل المسؤولية هي قيادات الجيش، يعني. لكن سؤال بدأ يعني اتكرر في كثير من وسائل الإعلام، قرأته إنه ليش المجلس الوطني طالب، طلع التصريح من العلاقات الخارجية، لماذا طالب بخروج أو بعودة أو بانسحاب الجيش الإريتري من أراضي تجراي ولا أراضي إثيوبيا؟ يعني لماذا يعني؟ هذا السؤال أنا صراحة غير منطقي، ده أكدناه مرارا وتكرارا في بياناتنا المتكررة. نحن ما زلنا نؤكد أنه إذا كنت ترى في خطورة على إريتريا من تجراي فلتدافع عن حدودك على أرضك. وأما أن بحجة أنه هم يشكلوا خطورة تجتاح أرضهم ومدنهم وتنتهك سيادتهم، فهذا لا أخلاقيا لا سياسيا ولا قانونيا مقبول. يعني لذلك نحن عن وعي قلناه الكلام ده. يعني أنت في أرض غير أرضك موجود، في منطقة غير منطقتك موجود، أرجع ودافع عن حدودك. يعني هم يشكلوا خطورة الآن، ناهيك عن اجتاحوا إريتريا، ما قادرين هم يمسكوا، يفتحوا الحدود مع غرب إريتريا. يعني ما قادرين يستعيدوا حمرة ولا يستعيدوا سقدة ولا اسمها دي المناطق والقايت. يعني بالتالي ايش الخطورة اللي حيشكلوها على إريتريا يعني؟ وما دام انت عندك امكانات حتى تجتاح مدنهم، يعني كنا نسمع في وسائل الاخبار يعني الجيش الاريتري، جيش الدفاع الاريتري وجيش الدفاع الوطني الاثيوبي دخل زالنبسا، وجيش الدفاع الاريتري وجيش الدفاع كده دخل شيري ودخل شيرارو ودخل عدوى. ايش دخلنا؟ هذه مدن اريتريا، هي مدن موجودة في مناطقنا اللي ذكرتها اول يعني؟ لا، هذه اراضي تقع ضمن سيادة بلد اخر يعني. بالتالي اللي يسموها الضربة الاستباقيه، الضربة الاستباقيه اللي يقول لها ده يعني عذر اقبح من الذنب، هو لانه انت بامكاناتك الموجودة واعتمادك على شعب تقدر تدافع عن سيادتك، حتى لو هم عندهم اطماع ولا عندهم رغبات في امن الشعب. لكن لانه اللي قاعد يموت هناك فليموت، لانه انت اولادك وابنائك موجودين في حضنك. ابن الفقير هناك والمساكين المغلوب على امرهم، خلي يدفعوا ضريبة فرحك انت ورقصك وتهليلك. هذا الكلام صراحة لا يستقيم مع المنطق ولا العقل ولا الانسانية نفسها يعني. باي حق يعني، كما تدين تدان يعني، باي حق انت تدخل مدن وتنتهك سيادة بتاع بلد، وفي نفس الوقت انت تقول انه ده اللي يهدد وخايف على شو اسمه حقك؟ انت دافع، العالم كله حيقف معك يعني، العالم كله حيقف. اما محاولة ايجاد تبرير للنظام القائم بممارسات وسلوكه هذه، فلا تعدو عن كونها مش تماهي فقط يعني، تبرير لجرائم هذا النظام. أنا ده اللي أراه. وما في، هم قالوا يا أخي لأنه اليوم في مراكز اتخاذ القرار مهيمنين الموالين لتجراي، عشان كده هذا المجلس فيه قوة وطنية كبيرة وتنظيمات أظهرت حتى في عز قوتهم الإثيوبيون والتجارب مواقفها الوطنية ما تحتاج إلى شهادات لا من إساس ولا من اللي اليوم قاعدين يستميلهم إساس يعني. لا، ما تحتاج شهادة يعني. نحن على مر التاريخ هذه القوة كلها أظهرت إلا يعني دائما في ممكن بعض الاتجاهات في مسيرة الثورة كانت، في فترة حق تقرير المصير كانت، حتى بعد دخول جبهة التحرير ظهرت، كل هذه موجودة، لأنه نحن لسنا مجتمعا ملائكيا، نحن زينا وزي الشعوب الأخرى. فينا النفس قصير، في الواحد يقدر يتحمل النضال، في الواحد، لكن لا يمكن يا أخي من الأخلاق أن تبرر جرائم بتاع نظام هو اللي قاعد يتسبب في إنه إريتريا ذاته تهدد يعني. لذلك لا مواربة في هذا الموقف، أكدناه وسنظل نؤكده، ويعني هذا هو موقف المجلس الوطني يعني، لا عشان هيمنوا الموالين لتجراي أو اللي عندهم ميول تجراوية أو اللي عاوزين يرتموا في أحضان سياسة يعني، لا مش عشان كده يعني. هذه فرضتها المواقف الوطنية للمجلس وقراراته وميثاقه السياسي يعني. وشكرا لكم يعني. شكرا أستاذ. እሞ ክልተ እየን ዘለዋና፣ ግን ሓንቲ ክስታይ ኣላ፣ ዶክተር ብፅሑፍ ሰዲዶም ሕተተልና ዝበሉና ኣለዉ። እሳ እንታይ እያ ትብል መስለካ? ጽናሕ ረኽባት ኣሽሙ እንታይ እዮም እብል ኣሎ። እዞም ናይ ኩሎም ውድባት መራሕቲ ሲ ኣብዚ ክፉእ ጽንኩር እዋን ህዝብና ኣብ ክፉእ ኩነታት ዘለዎ እዋን ሲ ብሓንሳእ ሓቢሮም ደይመስርሖም እንታይ እዩ እቲ ሽግር? ኣምፂኻ ኣብ ከምዚ ዓይነት ዘተ ንክገልፁ ንህዝቢ እንታይ ብሓንሳእ ደይስርሖም ሲ ከመይ ትሪኦ እያ ትብል። ሓንቲ ካልኣይቲ ከዓ እንታይ እያ ትብል? ካብቶም ሓሙሽተ ውድባት ኣርባዕተ ብሓንሳእ ክሰርሑ መሪፆም፣ ሓንቲ ግን ወፅያ ትብል ክስታይ ጌርካ ኣለኻ፣ ግን እቶም ኣርባዕተ ሽሞም ሲ ተትገልፀልና ዝብል ኣሎ። እዚአን ክልተ ሕቶ ኣለዋ። ድሓር ናብ ኣልኣሚን ዓጣ ድሓን ለበዋ ኣላትካ፣ ናብታ ለበዋ ክመልሰካ እየ ድሕራይ። ጋላክሲ S9 ዳዊት ኣልዒሉ ነይሩ ኢሉ እኮ ሓንቶ ወይ ዳዊት እኮ ክንደይ ግዜ ፀዊዐዮ፣ ሳት ኣሽሙና ከደ ኣይምለስና። ሕጂ እውን ከይዱ ገለ ኣሎ ዳዊት። ዳዊት ኣለኻ ዲኻ? ትዛረብ ተለካ ዕድል ተለካ ዕድል ክበካ፣ ዘይኮነ ንጋላክሲ እውን። ዳዊት። ኣለኹ፣ ኣለኹ። ኦኬ፣ ዳዊት በል ዕድል ሂበካ ኣለኹ። ኣለኹ። ድሕሪ ጋላክሲ፣ ድሕሪ ጋላክሲ ኣልኣሚን እታ ናትካ ለበዋ ኣላ፣ እሞ ለበዋ ፍቀደለይ ስለ ዝኾነ። ኦኬ፣ ዳዊት ቀጽል። ሕራይ፣ ሰምዓኒ ኣለኻ? ወሰምዓካ ኣለኹ። ሓካኻ ውፅእ እቱ ክብል ውዒለ እንድዕላታ ከም ዝኾነ እዛ እንታይ ይበሃል? ዋይፋይ ከም ገለ ክትቋረፀኒ ኣውዒላ። ሕቶን እንታይ ይበሃል ለበዋን እዩ ዘለኒ። እታ መጀመርያ ሕቶይ፣ መጀመርያ እንኳ ከመይ ቀኒኹም? ብጣዕሚ ትገብርዎ ዘለኹም ፃዕሪ ብጣዕሚ ዝምስገን እዩ። እንደገና ጋሻና ድማ ክቡር ጋሻና ብጣዕሚ ኣዕጋቢ ብጣዕሚ ትሕዝቶ ዝመልኦ እዩ፣ ከመስግኖ ይደሊ ማለት እዩ። ካብኡ ሓሊፈ ግን ኣብዚኣ ሓቶ ዝደሊ መጀመርያ፣ ምዛ ሕጂ ከተዛረባ ዝፀናሕካ እዘን ዝኾነ ነገር ኣብ ዝኾነ ቢዝነስ ወይ ኣብ ዝኾነ ስራሕ፣ ኣብ ዝኾነ ውግእ፣ ኣብ ዝኾነ እንታይ ይበሃል ግጥም ኩሉ ግዜ ሕማቕካን ፅቡቕካን ክትርኢ ገምጋም ትገብር ኢኻ። ኣነ ሕጂ ከም ኣቦ ወንበር ናይ ባይቶ ሃገራዊ ባይቶ ሓንቲ ክሓታ ዝደሊ ሲ ከም ውድብ ኮይንና ክንቃለስ ከለናስ ንሓያል ግዜ ፀኒሕና። ኣብዚ ግዜ እዚ ኣብዚ ሓያል ግዜ ክንፀንሕ ከለና ኩሉ ግዜ ሲ ኣብ ዝኾነ እንታይ ይበሃላት ገም ንገብር ዶ ነርና? ገምጋም ትገብሩ ዶ ነርኩም? ገምጋም ጌርኩም ከ እንታይ ሕማቕኩምን እንታይ ፅቡቕኩምን ሲ ክትርእዩ ትኽእሉ ኢኹም። እሞ እዚ ጌርኩም ሲ ኣብቲ ሕማቕኩም ሃሪምኩም ፅቡቕ ዝገበርኩሞ ኣብ ሃገራዊ ምክልኻል ይኹን ኣብ ህዝባዊ ሓርነት ምክልኻል ዘድማዕኩሞ ነገር ሲ እንታይ ኣሎ? ካብ 20 ዓመት ንላዕሊ ብውድብነት ፀኒሕኩም። ስለዚ እንታይ እሞ እዚ እንድሕር ክትገብሮ ዘይከኣልካ ድማ ካሊእ ሜላ ክትቅይር ሲ ናይ ግድነት እዩ። ስለዚ እንታይ ይበሃል ከምኡ እናበለ ጥራሕ ይቕፅል ኣሎ ሲ እንታይ እቲ ተመክሮኹም ሲ ከመይ እዩ ዝጓዓዝ ነይሩ? ክሳብ ሕጂ ሲ ሓንቲ ኣድማዕነት ዝተረኣየ የለን። እሞ ሕጂ ኸ እንታይ ትፅበዩ ኣለኹም? ነዚኣ ከተብርሃለይ ሓንቲ ካብቲ መጀመርያ ሕቶ እዩ። ካልኣይ ኣብዚ ክትዕ ዝፀንሐ ናይ እንታይ ይበሃል ሃገራዊ ሰራዊት ወይ ዘይሃገራዊ ሰራዊት፣ እንደገና ንሕና ምስ ሰራዊትና ገለ ዝበሃል መጀመርያ ሓደ ነገር ክንፈልጦ ዘለና መጀመርያ ነገር፣ ኣብዚኣ ክሓተካ ዝደሊ ሃገራዊ ነፃነት ክበሃል ከሎ ወይ ከዓ ሃገራዊ ልዕልነት ክበሃል ከሎ ሲ ልክዕ እንታይ ማለት እዩ ይመስለካ? መሬትን ህዝብን ምሕደራን። እዚ ጉዳይ እዚ ሲ ልክዕ ምስ ናይ 60ን ናይ 50ታት ዝነበረ ናህና ናይ ከም ፌደራል ዝነበርናዮ መጀመርያ ዶብ ኣይሓንፀፅናን ኣብ ፌደራል ክንኣቱ ከለና ኣብ 50ታት። ካልኣይ ውሽጣዊ ባይቶ ሕጊ ተዋሂቡና ደኣ እምበር ናይ ግዳም ምስ ካሊእ ዲፕሎማስያ ንገብረሉ ኣብ ትሕቲ ኢትዮጵያ እዩ ነይሩ። ሳልሳይ ሕግታት ቅዋም ተገይሩ፣ እቲ ዝበለፀ ቅዋም ከማን ተገይሩ እቲ ግዜ እቲ። እቲ ሰለስቲኡ ተማሊኡ ነይሩ። ኣብዚ ናይ ሕጂ ግን ነፃነት ክንወስድ ንሕና ዶብ ኣይሓንፀፅና፣ ንህዝቢ ዝኸውን ቅዋም ኣየፃፈፍና፣ እቲ ምሕደራና ከማን መንግስቲ ዝበሃል ከማን ክንተክል ኣይከኣልናን ክሳብ ሕጂ። ስለዚ ኣብቲ ሰዓት እቲ ናይ ባድመ ኣብ ትሕቲ ምምሕዳር፣ ካብ ትሕቲ ምምሕዳር ወያነ ወይ ከዓ ትግራይ ካብ 1972 ኣትሒዙ እንከሎ፣ ኣብቲ ሰዓት እቲ ዶብካ ዘይትሕንፀሉ ምክንያት ስለምንታይ እዩ? ኢሳያስ ስለምንታይ እዩ ዶብ ክሕንፅፅ ዘይደለየ? ሰብ ክሕንፅፅ ኣይደለየን፣ ተሪፉ ማለት እዩ። ድሕሪኡ እንደገና እኒሀለልካ ኣብይ ከማን ኣብተን ሸውዓተ ዝነበራ ናይ ስምምዕ፣ ናይ ሰላም ስምምዓት ኣብይ መጀመርያ ዝበላ ተቐዳመይቲ ዝነበረት ዶብ ብናይ ኣልጀርስ ስምምዕ 100% ተቐቢልና ኣለና፣ ዶብ ክሕንፅፅ ኣለዎ። ንዚ ዝነፀጎ ብዕጢጢ ድሓር ከማን ደግሃዶ ዶብ ኣየድልየናን እዩ፣ ንዓና ሽግርና ኣይኮነን፣ ዶብ ኣየድልየናን እዩ፣ ክልተ ህዝቢ ኢሉ ዝሓስብ ተዳሃልዩ ታሪክ ዘይፈልጥ እዩ። ስለዚ ዶብ ዝተሓሰመስ ኢሳያስ ድዩ ወይስ ወያነ? ይኹንና ንወያነ ሕጂ ንስልበጦም መሸቀጥን ገብሮም ዘለና። ዝተሓሰመ ዶብ ኢሳያስ እዩ። ስለምንታይ ተሓሲሙ ንዝብል ከዓኒ ምናልባሽ ሓበሬታ ተለካ ክትህብኒ። ካልኣይቲ እያ እታ ሕቶ እያ። ሳልሰይቲ ከም ለበዋ እየ ከቅርባ ዝደሊ። ኩሉ ግዜ ንሕና ክንርድኦ ዘለና እቶም ሰባት ንሕና መንነት ፍቅሪ እዩ። ዝኾነ እንታይ ይበሃል ካሊእ ከዓኒ ፍትወት እዩ። ስለዚ ንሕና ኣብ ሰዓት እዚ እዚኦም ገሊኦም ምስ ሰራዊትና ዝብሉ ዘለዉ ምስ ሰራዊቶም ዝብሉ ሲ ኣብ ሓደ ቅዋም ዘይብሉ ሃገር እንታይ ይበሃል ዘይብሉ ሃገር ሲ ሰራዊት የለን። ንኣብነት ተመክሮ ክበኩም ሓንቲ ከም ተመክሮ ኤግዛምፕል ኣብቲ ንድሕሪት ሕምሽሽ ክኣቱ ደልየ ዘይኮንኩ ሰራዊት ህዝባዊ ግንባር እቲ ሓፋሽ ሰራዊት ተባዕ ሰራዊት ሓዉ ዝፈቱ ኩሉ ዝፈቱ እዩ ነይሩ። እቲ ኣብ መሪሕነት ዝነበረ ግን ኣብ መሪሕነት ናይ ህዝባዊ ግንባር ልክዕ ከም እዘን ሮባትስ ኣብ ብፍሉይ ሰልፊ ተቋፃፅርነት ኣብ ትሕቲ ኢሳያስ ብፕሮግራም ናይ ኢሳያስ ዝኸይድ ዝነበረ እዩ። እቲ ሰራዊት ሓንቲ ክገብር ሓንቲ ኣብነት ክነገርኩም ሰራዊት ሰውራ ኤርትራ ናይ ህዝባዊ ግንባር ንዓና ንጀብሃ ምስ ወያነ ኮይኖም ክቐትሉ ፈትዮም ኣይኮኑን፣ ተኣዚዞም እዮም ዝሃርሙ። መን ኣዚዞም? እቶም መራሕቶም፣ እቶም ኮምፒውተራይዝ ዝኾኑ፣ እቶም እንታይ ይበሃል ዝኾኑ መራሕቶም። ሕጂ ስልና እንታይ ይበሃል ካብቲ ንፈርሓሉ የለን፣ ኣግሂድካ ክንዛረብ ኣለና፣ ሓቂ እዩ። ስለዚ እዚ ስለ ዝኾነ እታ ውድብ ናይ ህዝባዊ ግንባር ኣብ ትሕቲ ሓደ ሰብ እያ፣ ዋና ሓደ ሰብ እዩ ነይሩ፣ ኢሳያስ እዩ። ኢሳያስ ብዝበሎም እዮም ዝኸዱ ነይሮም። ሕጂ እውን ኣብ ሰዓት እዚ እዞም ጀነራላት እዚኣቶም ከምኡ ስለ ዝኾኑ ኡስታዝ ዳዊት፣ ግዜ ግዜ ማለሽ። እዋ፣ ሕራ፣ እዚኦም ጀነራላት እዚኣቶም ከማን ከምኡ ስለ ዝኾኑ ሮባትስ ናይ ኢሳያስ ደኣ እምበሪ ንዚ ሰራዊትና እዚ ሲ እሱር እዩ። ሰራዊትና ልክዕ ከምቲ ህዝቢ ተኣሲርዎ ዘሎ እሱር ስለ ዝኾነ እዚ ሰራዊት እዚ ከነድሕኖ እምበሪ ሰራዊትና ኣይኮነን እባ ከምዚ ዳ ትባ ንብለሉ እንታይ ይበሃል ኣይኮነን ሰራዊት። እቲ ሽዑ ዝነበረ ከመይ ኣንተላ ሓያል 40 ዓመት ተቃለሰ ሰራዊት ከማን ኣይተቃወሞን ንኢሳያስ። Thank you፣ ዳዊት። መንእሰይ መስክናይ ተገፊፉ ዝኣቱ ዘሎ። ስለዚ ኣብዚታት ኣይንሸቀጥ፣ ንሕና ምስ ሰራዊትና ገለ ካብ ምባል ንሕና ምስ ኢሳያስ ኢና ንብል፣ ሃገርና ረሲዕና ኣለና ንበል። እቶም ካልኣይ ድማ ምስ ትግራይ ገለ ዝብሉ ዘለዉ ምስ ትግራይ፣ ትግራይ ኣብ መንነቶም ኣብ ኡስታዝ ዳዊት እስግዶም፣ ማለሽ ያ። Thank you ዳዊት። ቁሩብ መራ። ስለዚ እዚታት በጃኻትኩም እዚኣ ክላቦ ደሊ። ኦኬ፣ thank you ዳዊት። በለ ክስታይ ክንገብር ደሓን። ናይ ኣብ መወዳእታ እታ ሪኮርድ ክንዓፅዋ ንጋሻና። ጋላክሲ። ኦኬ፣ ንዑ ክንህቦ ኢና። ንዑ ምስ ሃብናዮ ኣላሚን ዓጣ ኣሎ። ብድሕሪኡ እቲ ሪኮርድ ጠጠው ክነብሎ ኢና። ኣላሚን ዓጣ ወሲዱ ዕድሉ ኣንተዎ። ኣልኣሚን ዓጣ ለበዋ ኣለሃኒ በጃኻ ኢሉ ዓንቶ ስለ ዝተላበዋኒ ቅድም ለበዋ እያ ናይ ኣልኣሚን። ጋላክሲ 9 ካብ ዓንተ ወይ ኣልኣሚን። ጋላክሲ 9 ንዓኻ በቃ። ኦኬ፣ ስማዕ ደሎ? እወ። መጀመርታ ኩልኹም ብፆት ከመይ ኣምሲኹም? ፅቡቅ ኣምሲና ብሓቂ። ዶክተር ነጋሽ ከዓ ዝሃብካዮ መግለፂ ናይ ብሓቂ ፅፉፍን ኣገዳስን እዋናውን ዝኾነ መግለፂ ሂብካና፣ ናይ ብሓቂ ፅቡቅ። ንሕና ከምታ ሓንቶ ዝበልካ ባዕልኻ ነጋሽ ኢልካዮ ኢኻ። ግዜ ንኩሉ ወዲ ሰብ ይምህሮ እዩ። ኣብ መድረኽ፣ ኣብ ናይ ቃልሲ መድረኽ ሰብ ዝወላወል ኣሎ። ነቲ ቃልሲ ፀኒዑ ሒዙ ከዓ ስጋዕ መጨረሻ ከዓ ዝኸይድ ኣሎ። ስለዚ መድረክ ፈታኒ እዩ። ስለዚ ኣብዚ ፈታኒ መድረክ ከዓኒ ኣብዚ ዝተኻየደ ኩልኩም ኢልኩም ኢኹም፣ ገለ ምስ ሰራዊትና ኢላ፣ ገለ ከዓ ምስ መንግስትና ኢላ፣ ገለ ከዓኒ ወያነ ስዒርካ ኢልና ማለት እዩ። ሕጂ እዚ እንታይ እቲ መድረክ ዘምፅኦ እዩ። ንሕና ከም ኤርትራውያን ግን ሃገርና ኣሕሊፍና ከም ዘይንህብ ብዝመፀ ይምፃእ ኩሉ ዕቱብ እዩ። ቅድሚ ሕጂ ተመስኪሩ፣ ሕጂ እውን ምስክር እዩ። ስለዚ እዚ ኩሉ ተቃላሳይ ከዓ ነዚ ክቃለስ ፀኒሑ ማለት እዩ። እታ ኣነ ክሓቶ ዘለኹ ሕቶ ግን ንሕና ኣብዚ ግዜ እዚ ንህዝቢ ኤርትራ ወኪሉ ሓደ ኣብ ባይቶ ከምቲ ዝበልካዮ ኣብ ባይቶ ክበፅሕ ዝኽእል፣ ኣብ ኣሜሪካ ድዩ ኣብ ምስ ኤሮፓ ድዩ ምስ ዝኾነ ክራኸብ ዝኽእል ሓደ እዋናዊ መድረክ ዝኾነ እዩ። እዘን ውድባት ከዓኒ ነዚ ህዝቢ እዚ ብፍላይ ውድባት ዘይኮነ ሕጂ ኣብዚ ግዜ እዚ ኩሉ ተቃዋማይ ኤርትራ እዚ ጠለብ እዚ ይጠልቦ ኣሎ ማለት እዩ። ስለዚ ባይቶ ከዓ ዝለዓለ ሓይሊ ወይ ከዓ ሽም ኣለዎ። ከምኡ እውን እተን ሓሙሽተ ውድባት ሕጂ ሓደ ወፂኡ ዝበልኩሞ ከዓ ምስኡ ክቃለስ ዝፀንሐ ውድባት እዮም ማለት እዩ። ስለዚ እዚ ባይቶ እዝን እዘን ሓሙሽተ ውድባት እዚኣ ግን ሓደ ደቆራቆሰን ጉዳይ ኣሎ። ከሰማምዐን ዘይከኣለ ሓደ ንፁር ዝኾነ ኣብ ባይታ ዘሎ ማለት ዘይጠቀስካዮ ነጋሽ ሸለል ዝበልካዮ ድያ ወይ ክትሕተት ሰብ ዘለካ ኢኻ ክልኣነ ማለት እዩ። ንሱ ከዓ እንታይ እዩ? ባይቶ ሃገራዊ ጉባኤ ክኸይድ ከሎ ናይ ኩለን ውድባት ብሓባር ንምስራሕ ይንቀሳቐስ ኣሎ። ኣብዚ ግን ዝዓገተኩም ነገር ኣሎ ማለት እዩ። ንሱ ከዓ እንታይ እዩ? ባይቶ ብ11 ክውከል ክብል ከሎ እተን ዝተረፋ ውድባት ከዓ ብሓሙሽተ ክውከላ እየን ጠሊበን ዘለዋ ማለት እዩ። ስለዚ ኣብዚ ዘይምስምማዕ ዘለኩም መሰለኩም እንታይ እዩ ዝርዳእኒ እዚኣ ሓንቲ እያ ማለት እዩ። ካልኣይ ንሕና ከም ኤርትራውያን ወይ ከዓ ከም ተቃወምቲ 30 ዓመት ተቃዊምና ዘፍረናዮ ፍረ ዋላ ሓንቲ የለን። ካብታ ሓንቲ ዘፍረናዮ ፍረ ኣብዚ ግዜ እዚ እቲ ምፅርራፍ፣ እቲ ምውንጃል፣ እቲ ካልእ ካልእ ከው ጠጠው ኢሉ ኣሎ። እቲ ካልእ ግን ኣነ ይበልፅ ወይ ኣነ ይዓቢ ዝበሃል ግን ኣብ ውድባትና ከም ዘሎ ዝርዱ ነገር ማለት እዩ። ስለዚ ካብዚ ወፂእና ብሓባር ክንከደሉ ንኽእል መንገዲ ሲ ባይቶ ወላ ስርሑ እንተሃሊኹም እተን ሓሙሽተ ውድባት ከም ምሳኹም ማዕረ ክሰርሓ ዘይክእላ እየን። ስለዚ ኣብዚአን ደቂ ርእስኹም ዘለዋ ምክንያት ሲ እንታይ እየን? ስለምንታይ ሕድገታት ገርኩም ነዚ ህዝቢ እዚ ብሓባር ክሰርሕ ከም ዘለዎ፣ ነዚ ዝጠፍእ ዘሎ መንእሰይ፣ እዚ ህዝብና ዝጠፍእ ዘሎ ኣብዚ ግዜ እዚ ኢሳያስ ኢሉና እኳ እዩ፣ ኣጊዱ ኢሉ እዩ። ናይ ህዝቢ ኤርትራ ይግድሰኒ፣ ዓባይ ኢትዮጵያ ኢሉ ክዋጋኣላ፣ ንኢትዮጵያ እዩ፣ ንኤርትራ ክዋጋኣላ ይበለና ማለት እዩ። መድሓንና ኢልዎ ማለት እዩ። ስለዚ ነዚ ኣሚንና ብሓባር ክንከደሉ ዘይምኽኣል ምክንያት ሲ እንታይ ትብል? ማዕፆ ግበረላ ጋላክሲ። ወዲ እኮ ኦኬ፣ ታንክ ዩ። ኣልኣሚን፣ ቅድሚ ናብተን ዶክተር ቅድሚ ምምላሱ እታ ክሳይካ ለዋኻ ኣቶ። ሽክረን፣ ሽክረን። ናተይ ሕፅር ዝበለ ለዋ እዩ፣ ለዋ እዩ። እሱ ከዓ ብቐዳምነት ዶክተር ነጋሽ ዑስማን ብጣዕሚ ፅቡቕ ዝኾነ ገለፃ ሂብካና። ሕጂ ኣነ ከም ለበዋይ እዚ ባይቶ ከምዚ ሕጂ ክብሎ ዝፀንሐ ጋላክሲ ሽሙ ይሓዝክዎን ብጣዕሚ ሓደ ዓቢ ትካል እዩ። ካብ ቀደም ወዲ መስፍን ይባላል። ወዲ መስፍን። ኦኬ፣ ፈሊጠ ኣለኹ። ወዲ ዓጣ ኣነ ፈሊጥካ እንትኸውን። ኤኒወይ፣ ከምዚ ሕጂ ወዲ መስፍን ሓወይ ክብሎ ዝፀንሐ፣ ኩላህና ክንብሎ ዝፀናሕና፣ ጠብዓን እዚ ባይቶሲ ናይ ነዊሕ ግዜ ዝፀዓርናሉ ስለ ዝኾነ ኣብ ኩሉ ውድባት ዘለና ድማኒ ሓደ ትካል ኣለና ኢልና ኢና ንኣምን። ሕጂ እዚ ባይቶ እዚ ሓደ ካብቲ ዓቢ መሳርሒና መርገፁ ነቕ ደይብል ኤርትራ ብኤርትራውያን ንኤርትራውያን ተሓላቕን ድልዱልን ንክኸውን እቲ ኣፓራቱስ ናቱ መሳርሒ ናቱ ኣብቲ ፈፃሚት ዘሎ ይኹን ኣብቲ ናይ ማእከላይ መሪሕነት ማለት እቲ ባይቶ ብዓቢኡ እዚ ከምዚ ዓንተወይ ዕቑባይ ሓወይ ሓቲትዋ ዝነበረ ነዞም ኩለን መሪሕነት ናይ ውድባት ኣኪብኩም እቲ እንታይ እዩ ችግር ብዛዕባ እዚ ጉዳይ ተጣበቕቲ ናይ ህዝብና ንክንኮን ኣብዚ እዋን እዚ ኢልካ ከም ኣቦ ወንበር ናይ ባይቶ ስልጣን ኣለካ። ንኩለን ኣኪብካ ኣልሕዋር ከዓ ንኻ ኢልሙኖም እዚ ገዛ እዚ ከም መሳርሒ ክጥቀምሉ እሞ ሓደ ነጥቢ መቐይሮ ክተርእዩና። እሱ ከዓ እቲ ኣፓራቶስ ካባና ዝድለ ሓገዝ ኣብኡ ውድባት ኣለና። እተን ውድባት ግን ነንውድበን እየን ዝሰርሓ መብዛሕትኡ ግዜ። እዚ ባርየር እዚ ክትበትኮ ትኽእል ድማ ንስኻ ኢኻ። እሞኒ ኣብዚ ባይቶ እዚ ፃዋዒት ብበዓል ኣቡ ናስር፣ በዓል ኣሚን ጃብር፣ ብዶክተር ነቢል ኩልኻቶም ዓዲሞም ነቶም መሪሕነት ናይ ውድባት ከም ኦፊሻል ኣብ ፕሪቶርያ ኢትዮጵያ ምስ ተኣሽሙ ኣኼባ ኣካይዱ ኣለዉ። ንሕና ከዓ ትግራይ ትስዕር ዝብሉ ኣለዉ ኣብቲ ባይቶ፣ ምስ ሰራዊትና ዝብሉ ኣለዉ። ብዘየገድስ መርገፆም እዩ። ግን ካብቲ መትከል ናይ ባይቶ ስለ ዘይወፁ ነቲ ንባይቶ ዘድሊ ኣፓራቱስ ናይ ኢኮኖሚ፣ ፖለቲካ፣ ናይ ስርርዕ ሓይሊ ክረክብ እቲ ባይቶ ነዚ ሲ ዘይትፅዋዓልና ኣብዚ ፀዊዕካ ከዓኒ ምስተን ዘለዋ ኣርባዕተ ፖለቲካዊ ሓይልታት ድማኒ ንዓአን ክንመርሕ ንኽእል ባይቶ ኢና። ኣነ ኣባል ናይ ባይቶ እየ። ኣባል ናይ ውድብ ዳ ይኹን እምበር ኣባል ናይ ባይቶ እየ። እቲ ባይቶ ዓቢ ግደ ኣሎ፣ 20 ገለን ውድባት ኣለዋ። ስለዚ ሲ ከም ኣቦ ወንበር ናቱ መጠን ነዚኣ ከም ለዋ እየ ዘሕልፋ ዘለኹ። ኢን ኣክሽን ከምዛ ሕጂ ዕቑባይ ሓወይ ዝሓተታ ከምኡ እውን ወዲ መስፍን ኩላህና ንብላ ዘለና ኣብዚ መፂኻ ሳልሳይ ግዜኻ መፂኻ ኣለኻ። ሎሚ ግን ቸንጅ ነጥበ መቐይሮ ንምግባር ከምዛ ዝብላ ዘሎ ኣብዚ ንዓኣቶም ሓቲትና ኣቦ ወንበራት ናይ ውድባት ተዓዲሞም ንዓኻትኩም ክንሕግዘኩም ንኽእል ካብ ውድብና ሓሊፍና ዳይሬክትሊ እንተ ደኣ ናይ ፋይናንስ ኣካውንት ኣለኩም ዳይሬክትሊ ነቲ ባይቶ ንናይ ዜና ማዕከናት ክቃላሕ ዝኽእል ጠበቓ ክኾን ዝኽእል ነዚ ብቕልጡፍ ተጀሚርኩሞ እተን ፖለቲካዊ ሓይልታት እውን ክስዕባኹም ይኽእላ ማለት እዩ። እዚኣ እያ ለዋይ። ስለዚ እታ ለዋይ ዕድመ ኣብዚኣ ክትገብሩ እዞም ኣሕዋር ከም ኣቦ ወንበር ድማ ንስኻ ድማ ነተን ውድባት ካብ ኣልሕዋር ዝመፀ ለበዋ ኢልካ ናይ ኩላህና ኣኪብካ ነተን መራሕቲ ውድባት ሒዝካ መፂኻ ኣብዚ ኣብ ሓደ ዓይነት ሓገዝ ተናኣቱ ወይ ከዓ Thank you ኣላሚኖም፣ የቐኒልና። ናብተን ሕቶታት ክንከይድና ሽዑ እታ ምስናባት ጌርና እታ ኦፕን ማይክ ክንገብራ ኢና። ብርሃነ ረዳ ኣብኣ ክፈቅደልካ እየ እታ ኦፕን ማይክ። ኦኬ፣ أولا በታ ክቡር ሓው يعني طبعا في ترجمة العربي الأسئلة يا جماعة؟ ሓደ ሓንሳብ ኢልካ ሕጂ ኣብ መወዳእታ ስለ ቀፅልና። ዳዊት እንታይ እዩ ኢሉ ሲ እቲ ገምጋም ትገብሩ ዶ ዳዊት፣ ክቡር ሓው ዳዊት፣ ማለት ሲ 20 ዓመት ሰሪሕኩም እቲ ገምጋም ዝግበር ተኮይኑ ኣሉታውን ኣዎንታውን ዝበሃል ጉዳይ ሲ ተመሚኹሞ ሲ ማለት ፍርያት ዘይተረኣየ ትግምግሞ ዲኹም ገለ ዝብል እቲ ብሓፈሹ ማለት እዩ። ዳሕራይ እቲ ሃገራዊ ሰራዊት ገለ ዝበሎ ርእይቶ እዩ። ስለዚ ሲ እቲ ንምንታይ እዩ ሲያ በስ እቲ ዶብ ክሕንፀፅ ሲ ዘየበለ፣ እቲ ዶብ ናይ ተሓንፀፀን ሕጊ ተገብረን፣ እቲ ሕቶ ናይ ባድመ ካብ ቀደም ነይሩ ሲ እቲ ዶብ ክሕንፀፅ ነይርዎ ገለ። ስለዚ ክንዲ እቲ እሱ እዩ እቲ ኣብይ ኣሕመድ 100 ካብ 100 ተቐቢልና ምስ በለ ሲ ኢሳያስ እዩ ሕቶ ሕቶ ዶብ ኣይኮነን ክልተ ህዝቢ ኢሉ ዝሓስብ እቲ ሓቂ ዘይፈልጥ እዩ ገለ ክብል ኣቢሉ ዳሕራይ ንምንታይ ነጥራሕና ወያነ ተሓሲሞም ኢልና ሲ እንዳጋግም ዝብል እዩ ነይሩ ማለት እዩ። ስለዚ እቲ ካልእ መልክዕ ለበዋ እዩ። ክሳ ይገልፅ ነይሩ ማለት እዩ። እቲ ተመክሮ ሰራዊት ሲ ፈቲ ይኮነን እቲ ብዙሕ ግዜ ስለ ንዘራረብ ዘለና ዝፍፅም ብጀካቶም ኢሳያስን እቲ ምስኡ ዘሎ ያ ብላዕለዋይ ፅፍሒ ዘሎ ተዘይኮይኑ ዋላ እቲ ናይ ቀደም ታሪክ እውን ኣብ ልዕሊ ተጋድሎ ሓርነት ኤርትራ ዝፈፅሞ ሲ እቶም ተጋደልቲ ስለ ደልይዎ ዘይኮኑ ሲ ትእዛዝ ይፍፅሙ ነይሮም ዝብል እዩ። በጋ ናይ ዳዊት እቲ ገምጋም ገብር ዋላ ስሩዕ ኣኼባታት ገብር ከሎ ሓደ ካብኡ እቲ ገምጋም ትገብር። ብዙሕ ማለተይ ሲ እቲ ገምጋም ናቱ ከም ልምዲ ዘትብል እቲ ትግምግሞ ከማን ገሊኡ ሲ እንተ ዝወፅእ ሰብ ክሪኦ እምበሪ ሓሚቕ ዝኾነ ገምጋማት እውን ንገብር ኢና። ግን ነይ ዝገምገምካ ኣይኮነን። ገምጊምካ እስኻ እቲ ኣሉታውን ኣውንታውን ሸነኻት መሚኻ ነቲ ኣውንታዊ ከመይ ጌርካ ተብሎ ነቲ ኣሉታዊ ከዓ ተብሎ። እንተዘይኮይኑ ነቲ ኩነታትና ዝርኢ ሰብ ክግምግም ይኽእል እዩ። ግን ንሕና ንኣብነት እቲ ባይቶ ቀፃሊ ንምንታይ ከውፅእ ተደልዩ፣ እቲ ኣካውንኡ፣ እቲ ኣቃውምኡ፣ እቲ ፖለቲካዊ ቪዥን፣ እቲ ሃገራዊ ቪዥን ዘለዎ፣ እቲ ተመክሮ ገዛ ርእሱ ካብ ፋሕፋሕ ኢልካ ብውድባት ነርካ ኣብ ሓደ ፅላል ተጠርኒፍካ ምቅላስ ገዛ ርእሱ እዚ ሓደ ካብቲ ገምጋም ምስ ገበርካ ትበፅሖ እንድዩ። ግን ንሕና ጥራሕ ትእከብ እኳ ሓደ ብሓባር ኮይንካ ኣድሚዕካ ሓያል ስራሕ ትሰርሕ ስለ ትደሊ። እንተዘይኮይኑ እንተ ደኣ በበይንኻ ትገብሮ ነበርካ ምስ ተጠርነፍካ ትገብሮን ሓደ ኮይኑ እቲ ምጥርናፍካ እውን ንገዛ ርእሱ ሕቶ ምልክት ዘብል እዩ። ከምዚ ሕጂ ወዲ ዓጣ መጨረሻ ዝብሎ ኣድማዒ ግደ ክፃወት ክንድዚ ዝኣክል ሓይልታት ጠርኒፉ ዘሎ ንእሽተይ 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 ናይ ኩላካ ዓቕምታት ብሓባር ምስ ተጠርነፋ ሓይሊ ይኸውን ማለት እዩ። ግን ከም ካልቸር ሓው ዳዊት ምናልባት ሳብ ትፈልጦ ኢኻ፣ ግን እዚ ናተይ ናትካ እዚ ውድበይ ዓቢ ዶ ውድብካ ዋላ ድኻም ዘለዋ ስራሕ ዋላ ትኹን ግን ኩሉ ግዜ እቲ ዓቕሚ ሰብ ዘይኮነ ዘብል እቲ ኣተሓሳብ ናይ ዕብለላ ዋላ ኣይንበሎ ግን ናይ ምህላው ድሌት ኩሉ እዚታት ንገዛ ነቲ ሽግር ሓደ ካብቲ ዘባልሖ እዩ። ግን ንሕና ባይዘ ወይ ሕጂ ናብ ጉባኤ ገፅና ንኸይድ ኣለና። ኤርትራ ሃገራዊ ባይቶ እያ። ዳሕራይ ክምልሶ እየ እቲ ወዲ መስፍን ዝበሎ፣ ግን ኣኺሉ ግዜኡ ስለ ዝኾነ ቅድሚ 4 ወርሒ ገለመለ ይግበር ነይሩ ከማን እቲ ጉባኤ። ስለዚ ጉባኤ ንኣቱ ስለ ዘለና ኣሰናዳኢ ሽማግለ እውን ሕጂ ኣብ ህዝቢ ክቐርቡ ክጅምሩ እዮም፣ ይንቀሳቐሱ ኣለዉ። ሓደ ካብቲ ክንገብሮ ዝግብኣና መስርሕ እቲ ተመክሮና እቲ ክሳይና ብግቡእ ክግምገም፣ ተገምጊሙ ከዓ ጥራሕ ኣብቲ ውሽጢ ባይቶ ዘሎ ዘይኮነ ሃገራውያን ኣለዉ ዓቕሚ ዝውንኑ፣ ንዕኦም እንዳምፃእኻ ከመይ ጌርካ እቲ መስርሕ ትግምግሞ፣ ንቅድሚት ክንከይድ ተኮይንና ከዓ እንታይ እንታይ ክግበር ኣለዎ። ላን ንሕና እቲ ድሕነት ናይ ሃገርን ህዝብን ንብሎ ዘለና ክረጋገፅ ተኮይኑ ሰብ ነብሱ የድሕን፣ ዳሕራይ ኢኻ ንኻልእ ተድሕን። ነብስኻ ተድሕን ከዓ ልክዕ ኣቕጣጫኻ እቲ መገድኻ ብግቡእ ትሕዞ ኣለካ። ነብስኻ እንዳደጋገምካ ግን ክሳይ ኣይከውንን ማለት ጉድለታትካ እንዳሸፋፈንካ ዝኸይድ ነገር የለን እያ። ስለዚ ንግምግም ኢና፣ ግን ሕጂ ብፍላይ ኣብ ንኹን ኣብ ናይ ንኹን መድረኽ እቲ ኤርትራዊ ተቃውሞ ብሓፈሽኡ ማለት እዩ። ላኑ እቲ ህዝቢ ካልእ ምርጫታት ዝወስደሉ ዘሎ ንምንታይ መሲልካ? ኩሉ ግዜ ሓድሽ ነገር ይወፅእ፣ እቲ ህዝቢ ሃንጎፋይ ኢሉ ይቕበሎ፣ ምክንያት ለውጢ ስለ ዝደሊ፣ ሃንቀውታ ናይ ለውጢ ስለ ዘለዎ፣ ስደት ይበዝሕ ስለ ዝኾነ፣ እቲ ቃልሲ ይነውሕ ስለ ዘሎ፣ እዚታት ንሕና ባጋ ከም ነዊሕ ተመክሮ ዘለዎ ፖለቲካዊ ሓይልታት ኢኒሻቲቭ እንዳወሰደ፣ ተበግሶታት እንዳወሰደ ተዘይሰሪሑ፣ ታሪክ እቲ መድረክ ክሰግረና እዩ ማለት እዩ። ስለዚ ኣብዚ ምሳይ ኢና ንርከብ ማለት እዩ። እቲ ሕቶ እቲ ዝበልካዮ መጀመርታ ክኸውን ዝግብኦ ነበረ። እቲ ሕቶ ናይ ዶብ እቲ ኤርትራ ነፃ ምስ ወፀት እቲ ሪኮግናይዝ ተገይሩ እንድዩ። ኤርትራ ሪፈረንዶም ገይራ ከም ልዑላዊት ሃገር፣ ከም ነፃ ሃገር፣ ካላስ ዓለም ተቐቢልዋ። ሓንቲ ፅቡቅ ተገብረት፣ ምናልባት ንሕና ሽዑ ቁሩብ ፍልይ ዝበለ ርእይቶ ነይርና፣ እቲ ናፅነት ክእወጅ ኣለዎ ገለ ዝብል ነይሩ። ግን እቲ ሕጋዊ መልክዕ እንቋዕ ወሰደ፣ እቲ ኤርትራ ሲ ልዑላዊት ሃገር ምዃና ብዓለም ተፈሊጡላ፣ ብድምፂ ናይ ህዝባ ማለት እዩ። ጥራሕ እቲ ብረታዊ ቃልሲ ስለ ዘካየድና፣ መሬትና ሓራ ስለ ዘውፃና ጥራሕ ዘይኮነ፣ እቲ ሕጋውነት ዘማልአ ነገር ምንባሩ ማለት እዩ። ግን ኢሳያስ ኣንተወይ ይጠቅስ ነይሩ፣ እታ ካልኣይ መዓልቲ ድዩ ዋላ ሽዑ እቲ ውፅኢት ናይ ረፈረንዶም ክጠቅስ ከሎ ሲ፣ እዚ ዶብ ትርጉም ዘይብሉ ዶብ ዶ ገለ ኢሉ ትዝክሩ ተኮይንኩም ክገልፅ ከሎ። ናይ ሕቶ ባድመ ናይ ዓማ ክተስፋሕፍሕ ደልያ እምበሪ፣ እዚ ኣብ 80ታት እቶም ተጋደልቲ ናይ ጀብሃ ነበርኩም ትፈልጥዎ ኢኹም። ገለገለ እውን እቲ ህዝቢ ዝበሎ፣ ኣይ ቲንክ በዓል ተወልደ ገብረስላሴ ገለ ነበሩ፣ እቶም ናይ ዜና ብኡ ዝገበርዎ፣ ተስፋ ገብር ከም ይወፅእ ኣብ ቪድዮ ኣሎ፣ ክወፅእ ከም ዶኩሜንት ከማን ኮይኑ ክብል ሲ፣ እቲ ህዝቢ ሰላማዊ ሰልፊ እንዳገበረ፣ እዚኦም ዓማ ዘይመስፋሕፋሕቲ ተባሂሎም ሽዑ ዝተዋህቦም መሬት ካብ ሽዑ ኣትሒዙ እዚ ሕቶ እዚ ባድመ ናህና ምዃኑ እንዳረጋገፅና እናበልና ኢና መፂና። ባጋ እስኻ ዛቱ ንዘለኣለም ክዓርፍ ምእንቲ ንተወሳይ ክልተ ነገር እዩ ዝግበር። ሓደ እቲ ናይ መግዛእቲ መድረኽ ቅሬታ ይሓቱ ወይ ኣፖሎጃይ የቕርቡ ንህዝቢ ኤርትራ። ያኒ ማለት ንስኻ ጥልያን ድሕሪ ክንደይ ዓመት ንሊብያ ሶሪ ኢሎሞም፣ ድሕሪ 50 ዓመት ዋላ 40 ዓመት። ያኒ እዚኦም ሽዑን ሽዑን ወፂኦም ስቕ ኢልካ ዶብ ዘይብሉ ዶ ገለመለ ገለ ኢሉ ኢሳያስ ዘበሎ ያኒ ካሕሳ ይሕትት። ካልኣይ ዶብ ይሕንፀፅ ከዓ እቲ ዓለም ከዓ ሓላፍነትካ ውሰድ ይበሃል። ሕቆዎም ሂቦምና ነይሩ እቲ ኣህጉራዊ እቲ ሕብረተሰብ ዓለም ሲ ሕጂ እዚ ጉዳይ እዚ ሓላፍነት ተሰከሙ ምሳና ይበሃል። ዳሕራይ ከዓ ፅቡቅ ዕድል ኦኬዥን ተፈጢሩ እቲ ናይ ወያነ ዝበልካዮ ባይዘወይ ዋላ እታ ቃል ምሕሳም እንተዘይበልክዋ ዕንቅፋት ኮይኖም ነይሮም እዮም ኣብቲ ምሕንፃፅ። እቲ ፍርዲ ብይን እግባይ ዘይብሉ ክንሱ ብምክንያታት ገሊኡ ዓድታት ኣብ ክልተ ተመቂሉ፣ ቤተክርስትያን ኣብዚ፣ እቲ ገዛ ኣብዚ፣ እቲ ናይ ሕርሻ ቦታ ኣብዚ፣ እቲ ገለገለ ዝበሃል ኩሉ ክእል እዩ። ምክንያቱ ተኣታተው ሕብረተሰባት እዩ። ግን እስኻ መፂኦም እቲ ፍርዲ እቲ ብይን ዝሃበ ክሕንፀፁ እዮም ነበሮ። ሽዑ እሶም እዮም ዕንቅፋት ነይሮም። ንሳቶም እዮም፣ ምክንያቱ ክንዛተ ኣለና፣ ኮፍ ክንብል ኣለና ስለተባህለ ማለት እዩ። ግን ንስኻ ኣብቲ ፕሮሰስ ኣብ ምስ ኣተኻ ሽዑ ገለ ፀገማት ተተረኪቡ ክትዛተ ትኽእል ኢኻ። ግን እግባይ ዘይብሉ ብይን ነይሩ ውሳነ እሳቶም ዝሓደ ማለት እዩ። ግን ኢሳያስ ናይ ከምኡ ዋኒን ከም ዘይብሉ እቲ ናይ ዶብ ሕቶ ዛቱ እቲ ኣይውግእ ኣይሰላም ዝበሃል ንጠቕሚ እቲ ስርዓት እዩ ነይሩ። ኩሉ ግዜ እንታይ ዝበሃል እዚ ሕቶ ናይ ስልጣኑ ናይ ምንዋሕ ስለ ዝጥቀመሉ ኣብ ብዙሕ ፋዕራ ኣይነበሮን ኣብቲ ጉዳይ እቲ። እንታይ እዩ ገይሩ እሱ? ተቐቢልና ኣለና ምስ በለ ኣብይ ኣሕመድ ቀጥታ ኣብ ምትግባር እዩ ክኣቱ ነይርዎ። ንዑ ዋጋ ዓለም ንዑ ተውና ንብል። እሱ ግን ዝረኣኹሞ እቲ ሕጂ ምድግጋም ብዙሕ ይነውሓኩም ስለ ዘሎ እቲ ዝረኣናዮ መግለፂታት ዝህቦ ነበረ፣ ገለ ዝህቦ ነበረ፣ ፈፂሙ ኣልዒልዎ ኣይፈልጥን። ንዑ እዚ ዶብ ይተሓፀፅ ዝብል ሽዑ እዚ ሕጂ ድሮ ተጠጂኡ ዝነበረ መደብ እውን ክኸውን ይኽእል እዩ። ምክንያቱ ኣብ ገለ ካብቲ ዝብሎ ነበረ እሱ ብዛዕባ ቅዋም ናቶም ይዛረብ። እታ ዓንቀፅ 38 ዶ ገለ ዶ እዚ ኩሉ ይግብኦ እንዲ ፌደራላዊ ስርዓት ዶ እንታይ ዶ ገለ ንዖም ዝምልከት እየ። እንታይ ኢና ንሕና እሱ ሲ ቅዋም ኣይኮነን መግለፂ ከውፅእ ኣይበለን። ዋላ ገለ በቶም መብዛሕቶም እሱ ዝደልዮም ኮሚሽን ኣቂሙ ገይርዎ ዋላ ገለ ከሎ ዋላ ነታ ሽዑ ዝፀደቐት በቲ እሱ ዘቆሞ ባይቶ ንዓ እውን ኣብ ከብሒ ደርቢዋ። ዳሕራይ ብሕጂ ኮሚሽን ገብር ቋንቋ ቀሊል ነገር እዩ ገለ ዶ ገለ እናበለ የብል ዘሎ 30ን ገለን ዓመት ብግዜያውነት ዝመርሕ ሳይ ከይሓፈረ ከይሓነኸ እዞም ንዕኡ ዝድግፉ እውን ከይሓፈሩ ከይሓነኹ ፕሬዚደንት ኢሳያስ እንታይ ኢሉ ሓደ ሲ ፅሒፉ ገርመኩም እንታይ ይበሃል ፍሉይ ከብዲ ደሲ ዋላ ማህፀን ኣደሲ ከም ኢሳያስ ኣይወለደትን ማህፀን ኤርትራዊት ኣደ ኢሎም ዝዛረቡ ሰባት እዮም። ዝፅሕፉ ዝኽእሉ ዘንብቡ ዝኽእሉ ሰባት እዮም። ከምዚ ዓይነት በፂሕና ማለት እዩ። ስለዚ እሱ እዩ ሓላፍነት ዝስከም እምበሪ እዚ ኩሉ ውግእ ኣይመድለየናን፣ እዚ ኩሉ ንዶብና ህድዱ ኣሎ ገለ እሳቶም ሽዑ ኖ ኣይትግብሮን እዩ ማእኸላይ መንግስቲ በሎ ኣይንቕበሎን ኢና እንተኢሎም እቲ ክልል ትግራይ ከምኡ እንተኢሉ ወይ እቶም ወያነ ከምኡ እንተኢሎም ዓለም ሙሉእ ምኾነኖም ምሳና ኮይኑ ርኢኹም እዚኦም እንብለኩም ነበርና ይበሃል። ያኒ ግን ኢሳያስ እቲ ዕላምኡ እሱ ኣይነበረን ማለት እዩ። ንወዲ መስፍን ናብቲ ክቡር ሓው ወዲ መስፍን ማርያም ከመይ ኣለኻ? እንታይ እየ ክብል ደሊ እቲ ዝበልካዮ ኩሉ ኣብ ቦትኡ እንድዩ። እቲ ኩሉ እቲ ዝበሃል ትብሎን ኢኻ እንታይ እዩ እቲ ክሳይ ግን ኣብቲ ኣወኻኽላ ተፈላለዩና ማለት ንሕና እቲ ባይቶ ከም ትፈልጦ 21 ውድባት ኣለዎ። እቶም ወፃኢ ካብኡ ዘለዉ መን መን እዮም ኢሉ ሓንቶም ይጠቅስ ነይሩ። እቲ ውድብ ሓድነት ኤርትራውያን ወፂኦም ንሳቶም ኣብ ዝሓለፈ ብነፃ ድሌቶም ንሕና ክንቅፅል ኣይኮና ሊኣኑ ዘይዕግበታት ኣለና ኣብቲ ኣካይዳ ኢሎም ማለት እዩ። ስለዚ እቲኦም ክሳብ ንሕና ምስ ናይ ኣክል እውን ሓደ ሽማግለ ጌርና ምስኣቶም ኣብ ዘተ ኣብ ዝርርብ እውን ምስዞም ናይ ኣክል ዓለም ለኻዊ ምንቅስቃስ ኣክል እውን ኣቲና ነርና ኣለና። ያኒ ሕጂ እቲኦም ኣርባዕተ ውድባት እንታይ እዩ? ሽማግለታት ናይ መፅናዕቲ ኣቂሞም፣ ሓደ ሮድማፕ ዶ፣ ቻርተር ዶ፣ ሕገ ህንፃ ዶ፣ ገለ እዚታት ድራፍት ዝገብሩ ቢልና፣ ሕጂ እሱ ይኮነ እቲ ነገር። ኣብ ከመይ ጌርና ንሕና ኣሰናዳኢ ሽማግለ ናይ ሓባር ጌርና ሲ ናብ ሓደ ጉባኤ ንኣቱ ዝብል ኣብኡ ኣብቲ ወኻኽላ ኣይተሰማማዕናን። እቲ ወኻኽላ ኣይተሰማማዕናን። ምክንያቱ እቲ ስፍሓት ናይቲ ባይቶ እውን ኣብ ግምት ክውሰድ ነይርዎ። ሕጂ እቶም ውድባት ኣብኡ ዘለዉ ሰለስተ ኣብ ሓደ ግንባር ተጠርኒፎም ዘለዉ፣ ሃገራዊ ግንባር ኤርትራ፣ ካልኣይ እቲ ዴሞክራሲያዊ ውድብ ዓፋር ቀይሕ ባሕሪ፣ ሳልሳይ EPDP ማለት እዩ፣ ሰልፊ ዴሞክራሲ ህዝቢ ኤርትራ፣ እቲ ራብዓይ እቲ ኤርትራ ሃገራዊ ባይቶ እዩ ማለት እዩ። ስለዚ እዚ እዮም እቶም ብሓንሳብ ሓሙሽተ ነበሩ፣ ሕጂ ኣርባዕተ ኮይኖም ዝሰርሑ ዘለዉ ማለት እዩ። ስለዚ እወ ሕድገታት ክግበር ኣለዎ። እቲ ማዕፆ ኣይዓፀናዮን። ስለዚ ቀፃሊ ርክባት ንራኸብ፣ ኣብቲ ዓበይቲ ሃገራዊ ጉዳያት እውን ሓባራዊ ምርድዳእ ኣለና። ሕጂ እውን ከመይ ጌርና ብፍላይ ኣብቲ ዲፕሎማስያዊ መዳይ ከመይ ጌርና ብሓባር ፅዑቕ ዝኾነ ምንቅስቃስ ንኸይድ ዝብል ኣብኡታት ኣለና። ሓንቲ ኢድ በይና ኣይተጣቒዕና፣ ኩላህና ብሓባር ኮይና ነዚ እውን ንስኻትኩም ከተተባብዑ ኣለኩም። መን ይዕብልል መን ገለሲ ፅባሕ ንግሆ ኣብ ነፃ ናይ ምርጫ ቦታታት እዚ ሓደ ሰልፊ ድዩ፣ እዚ ሓደ ሳይድ፣ ኣነ ዓቢ ኣነ ንእስ ክብል ይኽእል እዩ። ግን እቲ ኣምብሬላ እዚ፣ እዚ ፅላል እዚ ከም ብዙሓት ውድባት ሓቂፉ ዘሎ እውን እዚ እቲ ኣካውኑ ኣብ ግምት ክውሰድ ኣለዎ ማለት እዩ። ስለዚ እቲ 11 5 ዝበልካ እቲ ኣብ ዲቴይልስ ብዙሕ ከይኣተኹ፣ ግን ስቲል ብዙሕ ክንፅዕረሉ ዘለና ጉዳይ እዩ። እንታይ እዩ መሲልካ እቲ ነገር፣ መሪሕነት ኣይኮንካን ተቕውም ዘለኻ፣ ምስንዳእ ትኣቱ ስለ ዘለኻ፣ እዚኣ እታ ነገር። ኩልና ተመሊሳ ዶ እታ ሕቶኻ? ከይከድካ ከለኻ ልዋም ለይቲ ይግበሮ። ኣነ I think ንስኻ መን መን እዮም ኢልካ ሓቲትካ ነርካ እኮ፣ እዚኣቶም እዮም። ስለዚ I think እቲ ዝበልካዮ ኣብ ቦትኡ እዩ። ወዲ ዓጣ እውን ኣስሚሩሉ። ሕጂ ወዲ ዓጣ ወኩላትኩም፣ ምናልባት ብኣ ገይረ እውን ክድምድማ እታ ክስታይ፣ ንሕና ናብ ጉባኤ ገፁ ይኸይድ ኣሎ እቲ ኤርትራዊ ሃገራዊ ባይቶ። ስለዚ እቲ ጉባኤ ክገብሮ ኣለዎ። ያኒ ምስቶም ካልኦት ብሓንሳብ ብሓደ ጉባኤ ዲና ክንከውን ዝግባእ ገለ ዝብል፣ ኦኬ፣ ንሕና ጌርና ከምኡ እውን እቲ መደብ ነይሩ። ዳሕራይ እቲ ናይ ሓባር ከዓ ንሪኦ ማለት እዩ። ግን እቲ ኤርትራዊ ሃገራዊ ባይቶ ግዜ ምንዋሕ እቲ ጉባኤታትካ ብስሩዕ ምግባር ንገዛ ርእሱ ሓደ ካብቲ ነጥቢ ሓያልነትካ እያ። ስለዚ ኣብ ግዜኡ ክንገብሮ ኣለና። ጉዳያት እንዳተፃፈፉ ክኸዱ ኣለዎም። ሃገራዊ ቻርተር፣ እቲ ሕገ ህንፃ፣ እቲ ሮድማፕ፣ ኩሉ እቲ ፕሮግራማትና ሕጂ እውን ምስ መድረክ ዝኸይድ እዩ። ግን ንሕና ዝያዳ ዘድልየና እቲ ገምጋም፣ ግቡእ ገምጋም፣ ከምቲ ዓንተቦይ ዳዊት ዝብሎ ነበረ፣ ግቡእ ገምጋም ጌርካ እቲ ነጥቢ ሓያልነትካ፣ ነጥቢ ድኽመታትካን ብግቡእ ኣለሊኻ ከመይ ጌርካ ንቕድሚት ከሰጉመካ ዝኽእል ናብኡ ክንበፅሕ ጎስጓስ ክካየድ እዩ። ኣብዚ ጎስጓስ እዚ ኩላኩም እቶም ሃገራውያን እንታይ ትገብሩ ኣለኹም ዘይትኾነ እንታይ ክንገብር ንኽእል፣ ከምዚ ወዲ ዓጣ ዝብሎ ነበሩ። Thank you። እቲ ውድባት ኣብ ባይቶ ዘለዉ ንገዛ ርእሱ፣ እወ፣ ብዙሕ ማለተይሲ፣ good night። እንታይ ሽሙ እቲ ኩሉ ነገር፣ ውድባትና ሲ ፅባሕ ንግሆ ኢና ኣብ ኤርትራ ኢና ክንወዳደሮ ንኽእል። ኣብ ሓባር ፅላል ዘቆምናዮ ንሓንቲ ፕራዮሪቲ ቀዳምነት ንዑ ኢና ክንህብ ዝግባኣና። ግን ኣብዚ ንኣብነት እንተ ደኣ ኣብዚ ባይቶ ሓደ ክሳይ ይገብር፣ እቲ ሓደ ናቱ ይገብር፣ እቲ ሓደ ሜድያ ናቱ ይገብር፣ እቲ ሓደ ናይ ቲቪ ይገብር፣ እቲ ሓደ ገለ ይገብር ተኮይኑ፣ ንስም ኢኻ ኣብ ሓደ ፅላል ተጠርኒፍካ ዘለኻ ማለት እዩ። ካብዚ ክንወፅእ ኣለና። እዚ ነፍሲ ወከፍ ኣባል ኣብ ዝተፈላለየ ውድባት ዘሎ እዚ ከቕርቦ ክኽእል ኣለዎ። ምክንያቱ ንሕና ኣብዚ መድረክ እዚ ኩሉ ዓቕምታትና ኣብ ሓባር ፀሚድና ከመይ ጌርና ነዚ ናይ ሓባር ስራሕ ንቕድሚት ዘሰጉመሉ ኩነታት ኢና ክንብል ዘለና። ስለዚ I think እዚ እቲ ኣኽር ጉዳይ፣ ኣነ ወዲአ ኣለኹ። ما أعرف، باختصار حقول بالعربي. دكتور، ከምኡ ዶ ኸይድ? أيوة. الأخ داوود كان سأل هل أنتوا تجروا تقييمات يعني مرحلية وكده؟ لأن 20 سنة ما قاعدين نشوف تطور. إذا كنتوا تجروا تقييمات على الجوانب السلبية والإيجابية، يعني ليش الضعف اللي موجود في المعارضة بشكل عام؟ يقول، وبعدين يتكلم عن الجيش وكده، هي مسألة الجيش مهمته، يعني أي نظام دستوري، الدستور هو يعني الأرض والشعب والإدارة، وأيضا الجيش جزء مفروض من السلطات هذه. لكن تحدث أيضا حول موضوع إنه النظام الإريتري هو اللي ما كان عنده رغبة في እንታይ ሽሙ ዝበለ፣ يعني قاعد يقول إنه مسألة ترسيم الحدود هو اللي ما كان عنده رغبة. هو زمان أيام عارف كان بعد استقلال تحرير إريتريا أول شيء المفروض كان يطالب برسم الحدود ثم ترسيم الحدود، ومن ثم بعد ما دي كانت حترجع لنا كل القضية دي ما كانت حتحصل. لكن هو كان آخر همه، حتى لما أبي أحمد قال نحن نقبل بنتائج محكمة بتاع قرارات بتاع اتفاقية الجزائر وما صدر من المحكمة الخاصة بهذا الموضوع بخصوص الحدود، مفروض بدل نحمل مسؤولية الويانة، هو هذا النظام اللي ما قبل. لما أبي قال له أنا قبلت 100%، كان مفروض يسارع بترسيم الحدود يعني. أنا طبعا الأخ داوود أقول له شكرا على السؤال المهم. نحن بالفعل نجري تقييمات، يعني تقييمات في مؤتمراتنا، في اجتماعاتنا، في لقاءات المباشرة وكده. ونتيجة هذه التقييمات يعني إحنا رأينا أنه هذا المجلس يستمر، لأنه بما يمثله من كيان مظلة تجمع كافة مكونات السياسية الثقافية، يعني التنوع بتاع الشعب الإريتري، واستمراره في إطار ميثاق واحد ونظام أساسي واحد وخارطة الطريق، كل هذه وهي أصل نتاج لتراكمات نضالية عبر مراحل مختلفة. لذلك من الأساس نحن نجري تقييم، لكن ما يكفي إنه أحيانا التقييم النزل. لماذا نحن نعاني من حالة الضعف ده؟ يعني ناتج لعوامل عدة، يعني بالتالي يجب أن نقف عندها ونحاول نعالجها، يعني وهذه المعالجة ما تتم بس من خلال إطار المجلس، يعني الاستفادة من الطاقات الوطنية المختلفة الموجودة يعني. أما بخصوص الحدود، بالفعل يعني الكلام اللي قاله الأخ داوود صحيح، هو لأنه كان مفروض يبادر أول ما إريتريا تحررت. شيئين أنا قلت، أول شيء كان مفروض إثيوبيا تعتذر من الشعب الإريتري لفترة احتلالها وما خلفته من مآسي ومن ممارسات يندى لها الجبين يعني في إريتريا، يعني من قتل ومن اغتصاب، من انتهاك ومن استيلاء على الأرض ومطاردة الأحرار وقتل العزل وكده. كل هذه الأمور مفروض كان، ومن استيلاء على مقدرات الشعب الإريتري الاقتصادية، على ثروات إريتريا، كل هذه كان ينبغي على إثيوبيا أن تعتذر. كانت ده واحد. اثنين، كان نطالب المجتمع الدولي ما دام تم تحرير إريتريا، والتأكيد من خلال الاستفتاء الذي تم. وأنا صراحة هذا في البداية نحن كنا نرى أنه المفروض يعلن استقلال إريتريا فور التحرير، لكن رأت قيادة الجبهة الشعبية أنه أن يتم ذلك عبر الاستفتاء، وأنا أعتقد كان شيئا جيدا، يجب أن نقر بذلك أنه أدى الشرعية الدولية أيضا لهذا التحرير الذي انتزعناه من خلال النضال يعني. بالتالي أيضا اكتسابه، يعني تدشينه بالقانون وبالشرعية الدولية كان مهما جدا. يعني لذلك أنا معك حق، لكن هو لم يكن يبالي بذلك، فإن تصريحه الشهير غداة انتهاء الاستفتاء وإعلان نتائجه، أنه قال يعني هذا الحدود يعني غير ذا معنى يعني بيننا وبين إثيوبيا، وكان يسعى، ممكن عنده أهداف ومرامي أخرى، كان يسعى بهذا الاتجاه يعني. بالتالي لما أيضا الآن طلب، قبل أبي أحمد، الدكتور أبي أحمد، كان ينبغي المسارعة، الإسراع في ترسيم الحدود. ولكن في الفترة بالمناسبة بعد الحكم وبعد أثناء ال20 سنة هذه، ويعني كانوا يعني يماطلوا في تنفيذ هذا القرار يعني بذرائع مختلفة. مرات يقولوا إنه في هناك قرى متداخلة يجب أن نتناقش كيف ترتيبها وكذا، لكن باعتبار الحكم نهائي كان ينبغي أن ينفذ يعني. أثناء التنفيذ إذا ظهرت بعض المشاكل هنا يبدأ ممكن التفاوض والنقاش يعني. أما غير ذلك كان يعني هذه يجب أن يقروا ويعترفوا بذلك يعني. الآن بعدما قبل أبي أحمد لو كانوا هم عرقلوا كان حيكون لإريتريا حجة كبيرة. شوفوا الجماعة دي الآن أيضا ما عاوزين ينفذوا القرار لأنه الحكومة المركزية ما دام وافقت يعني. لذلك أنا معاك في هذا الموضوع. وأخونا ود مسفن قال أيضا يعني الظروف اللي قاعدين نعيشها والتطورات اللي قاعد تظهر هي طبعا المراحل تعلمك يعني، لأنه من مرحلة لمرحلة في ناس شايفين جزء مع النظام عاوزين يكونوا، في ناس يقولوا تجراي أو يعني تنتصر وكذا وغيرهم. لكن المجلس باعتباره عنده ثقل، مفروض يكون عنده يعني يسعى من أجل لم الشتات أو لم الشمل القوى الوطنية. وكان في يعني محاولات في إنه خمسة تنظيمات جمعها، وسمعنا أنه الخلاف تم بأنه المجلس طالب ب11 مقعد في التحضيرية والآخرين كله تنظيم خمسة. أنت طبعا ممكن عاوز تسأل ولا ما عاوز تقول الكلام ده، ما قلته، لكن الناس اللي تعرفوا هذا هو يعني. عشان كده يعني المرحلة تتطلب حشد الطاقات الوطنية. لماذا المجلس ما يبادر؟ بعدين الأمين عطا قال كمان، أنا أكد على الكلام ده، المجلس يجب أن يبادر. المجلس باعتباره القوة الكبيرة، المظلة الأكبر، يعني ممكن من خلال غرفة الحوار هذه أن يدعو كل القيادات أو من خلال رئيس المكتب التنفيذي أن يكون حوارا جادا وتفعيل مؤسسات المجلس والإعلام. ونحن ممكن أنا عضو في تنظيم، لكن مستعدين بشكل مباشر ندعم المجلس، لأنه التنظيمات بدأت تعطي أولويات للأمور التنظيمية حقها. وأنا طبعا وافقهم الرأي ده، لكن بالفعل في خلاف حصل كيفية التوكيل، لأنه نحن نمثل 21 تنظيم، في عندنا منظمات مجتمع مدني وقوى سياسية، لكن طبعا ما زال الأبواب مفتوحة والحوارات بيننا، لكن على الأقل في لقاءات مستمرة، حتى في حوارات مع مجموعة كفاية وغيرهم. في تنظيمات طبعا الموجودة في الجبهة الوطنية الإريترية تضم ثلاث تنظيمات، وفي حزب الشعب الديمقراطي الإريتري، وأيضا التنظيم الديمقراطي لعفر البحر الأحمر، والمجلس الوطني. طبعا ما زلنا عندنا لقاءات مستمرة، وعندنا ما اتفقنا عليه من مبادئ وطنية بناء عليه في التنسيق ما زال قائما يعني. ونتمنى أنه نجيب الجليد الموجود ونتجاوز بعض القضايا اللي ما اتفقنا عليها من خلال الحوار، مزيدا من الحوار، لا بديل للحوار إلا الحوار يعني. لذلك نستمر، لكن المرحلة تتطلب الإسراع في اتخاذ قرارات عملية تعود بالفائدة للشعب الإريتري يعني. أما ما قاله الأمين هو صحيح، هو يعني للأسف أنت مظلة كبيرة في تنظيمات كثيرة موجودة فيها. كل واحد ممكن أو معظمهم يعطوا الأولوية لتنظيماتهم يعني. بالتالي يعني هذا المجلس نحن أقمناه عشان نقوي يعني، مثلا 1 زائد 1 زائد 1 زائد 1 10 يكون يعني. بالتالي أنت إذا النتاج اللي كنت تعمله في إطار تنظيم واحد لما تكون مجتمع أن الناتج لما يكون واحد، هنا في أزمة حقيقية يعني. لذلك يجب أن نولي هذه المسألة، والأعضاء الموجودين في التنظيمات يجب أن تلعبوا دوركم في أنه تعطى الأولوية بعمل المجلس، يعني، لأنه هذه التنظيمات التنافس بكرة أنا قوي وأنا أكبر كده، بكرة هتظهر في انتخابات حرة ديمقراطية في إريتريا، يعني. ليس فقط المجلس، هو حتى اللي موجودين خارجه. ونحن الآن في مرحلة، يعني اللجنة التحضيرية حتدشن نشاطاتها وبدأت تتحرك الآن، وفي عمل كبير ماشي للدخول إلى المؤتمر الثالث. لذلك نحتاج كل الجماهير هذه تدعم هذا العمل ده، يعني. ونحن طبعًا عندنا الميثاق السياسي والنظام الأساسي، كل هذه موجودة، ما عندنا مشكلة، لكن نحن نحتاج قراءة للوضع السياسي الإريتري وتقييم حقيقي لواقعنا المعارض، ثم الانطلاق. المؤتمر الأول كان للتأسيس، المؤتمر الثاني للإنقاذ، المؤتمر الثالث يجب أن يكون مؤتمر الانطلاق، يعني. بالتالي أنا، يعني، أناشدكم كلكم أن تساهموا في إنجاح مهام اللجنة التحريرية، وشكرًا لكم يا أخي. شكرًا ዶክተር ነጋሽ፣ ብጣዕሚ ኢና ነመስግነካ። ሎሚ ምሸት ከምቲ ኩላ ግዜ ምቕሉል ኣመሃራኻ ብዙሕ ተማሂርና፣ ብዙሕ እውን ፈሊጥና። እንሻኣላህ ድማ ኣሳልጦ ኣብቲ ስራሕኻን ኣብቲ ዓወት ናይ ኤርትራ ከርእየና ንኩላና። ንኩላትኩምን በዚ ኣጋጣሚ ከመስግነኩም ፈቱ። ቅድሚ ምዕፃውና ግን ንኣቡ ናስር ሳልሕ ኣሚኖ ትብልዎ ተለኩም ዕድል ክበኩም እሞ ሽዑ እቲ ሪኮርዲንግ ጠጠው ክነብሎ። طيب، الشكر والتقدير للدكتور نقاش عثمان أبو خالد على الندوة الجميلة والطرح المهم، ونشكر جميع الأخوة اللي ساهموا في إثراء الندوة. والمايك للأستاذ أمين جابر أبو أشرف، تفضل. شكرًا أبو ناصر. ያ ብሓቂ ነመስግነካ ዶክተር ነጋሽ ዑስማን፣ ሓደ ካብቶም ኣብ ዝኾነ ግዜ ሓቲትናዮም ምስቲ ኩሉ ዘሎ ፃዕቂ ናይ ስራሕ ይኹን ኩሉ ኩነታቱ ንፈልጦ ኢና ብሓደ ስለ ንሰርሕ፣ ምስቲ ኩሉ ግን حوار للوعي المشترك ከም ገዝኡ ገይሩ ወስዳ ኣብ ዝኾነ ይኹን ግዜ ክትመፀና ንደሊ ኣለኻ ኣብ ዝበልናሉ እቲ ንሕና ዝወሰንናዮ ዕለት ብቐጥታ ይቕበሎን ኩሉ ሻዕ ቅሩብ ኮይኑ ይፀንሕ። ብልቢ ነመስግኖ። ናይ ብሓቂ ኣገዳሲ ሰሚናር፣ ብዙሕ ኣገዳሲ መልእኽቲ ዘመሓላለፍካሉ ምሸት እዩ። ንኩልኩም እቶም ሕቶታት ይኹን ወይ ብርእይቶታት እውን ነዚ ምሸት እዚ ኣማዕሪግኩሞ ዘምሰኹም፣ ወላ እውን ነቶም ኣብዚ ምሳና ካብ መጀመርያ ክሳብ ሕጂ ዘለኹም ብልቢ ነመስግነኩም። የቐንየልና። Thank you very much. Thank you ኣሚኖ። ደሩ እታ ክስታይ ክንገብራ ኢና፣ እታ ጠጠው ክነብላ ኢና፣ ብድሕሪኡ ትቅፅሉ። ማለት ውድእ ዶ? እወ፣ ወዲእኻ መሲልኒ፣ ወዲእኻ፣ ወዲ በል። لا، لا، على أولًا، طبعًا شكرًا جزيلًا لإدارة حوار لوعي مشترك. هذا البيت الحواري قبل أسبوع كنت أسمع إنه، يعني، كل الأطراف، كل المشارب السياسية، الاجتماعية، مكونات تتحاور فيه، ممكن من الغرف الفريدة هي. بالتالي نشد على أيديكم، سيروا ببركة الله إن شاء الله، فالنصر عاجل، ونحن ما نستطيع أن نسهم به سنسهم من أجل وعي، يعني إيجاد وعي مشترك. وأنا على مر السنين تابعتها، بالتالي أيضًا انضمام يكون معكم الدكتور نبيل، الرجل هذا الكبير القامة، يعني شيء جميل، وأخوي أمين جابر والدكتور بشير، وكذلك الراعي هذه الغرفة مؤسسها أيضًا أبو ناصر، وكل الأخوة، أخونا ميكائيل ما قاعد تشوف اليوم. المهم، يعني، شكرًا لكم على هذا زميكيل عند أخونا ግርማይ ዘሚካኤል። ما، أيوة، بالتالي شكرًا لكم، وشكرًا لكل القامات اللي حضروا اليوم وتحملوا كل هذه الساعات. وصراحة، يعني، أنا استفدت من الطروحات الموجودة، إن شاء الله أكون أفدت وأكون جزء، لكن يعني أنصح نفسي وإياكم إنه المرحلة دقيقة، هي نحتاج بالفعل إلى وعي مشترك لإنقاذ هذا البلد ولدفع بالعمل النداء الوطني. يجب أن يكون صوت الوطنيين أعلى وأبرز من الأصوات النشاز اللي قاعدين نسمع هنا وهناك. يعني لذلك أدفع بهذا الاتجاه، وأن يكون هذا منبركم يستمر في أداء دوره. وشكرا. ኣነ መደምደምታ ዝብሎ፣ ክቡራት ኣሕዋት ምምሕዳር ዘተ ንሓባራዊ ንቕሓት፣ ሓው ኣሚን ጃብር፣ ከምኡውን ዶክተር ነቢል ካብቲ ምቕሉል ሰብ ከዓ ሕጂ እውን ኣካል ናይዚ ኮይኑ ሓውና ዘሚካኤል ሎሚ ይሪኦ ኣለኹን፣ ግን መስራቲ ናይዚ ግሩፕ እዚ ከዓ ሓውና ሰላሕዲን ኣቡ ናስር፣ ኩላኩም ዕዙዝ ምስጋና። ዶክተር በሺር ከዓ ሎሚ የለን። ስለዚ ክቡር ምስጋና የብለኩም። ሓውና ኣንተ እውን መሓመድ እስማዒል እውን ኣብ ምትርጓም ዝሓገዘና እንዳመስገንኩ፣ ጠቓሚ ምሸት ነይሩ ክኸውን ተስፋ እገብር። ኣነ ብዙሕ ተማሂረ፣ ምኽንያቱስ እዚ ኩሉ ሰዓታት ዓበይቲ ተቓለስቲ ተመክሮ ዘለኩም ሰዓታትኩም ኣቢልኩም ኣሰዊዕኩም ኣብዚ ምሳና ነዊሕ ኮፍ ኢልኩም ዘበልኩም፣ ስለዚ ምስጋና ኣኽብሮትን ይብጻሕኩም። እቲ መድረኽ ኣቲናዮ ዘለና ኣዝዩ ኣዝዩ ደቂቕ መድረኽ እዩ። ስለዚ ኩላህና ካባና ዝሕተት ሕጂ ነቲ ቃልሲ ከመይ ጌርና ንድንፍዖ፣ እቲ ሃገራዊ ድምፂ ክብ ክብል ኣለዎ። እቲ ሃገራዊ ድምፂ ዝያዳ ክስማዕ ኣለዎ። እዚ በትን በትን ስኢልካ ስግንጢ ዝኾነ ርእይቶታት ዘይኮነ፣ ሎሚ ናይ ሃገርን ህዝብን ምድሓን መድረኽ እዩ። ስለዚ ነዚ ሒዝናዮ ዘለና መስመር ኩላህና ብሓባር ንሓየሎ። ሕጂ ካብ ዝሓለፈ ግዜ ንላዕሊ ሓባራዊ ንቕሓት፣ ሃገራዊ ንቕሓት ዘድልየና። ስለዚ እዚ ግደ እዚ ዝፃወቶ ዘሎ ዘተ ንሃገራዊ ንቕሓት፣ ንኩሉ እቲ ኣካላት ካብ ኩሉ ሕብረተሰብ ዘለዉ ዝንባሌታት ብቐዳማይ ዝሓለፈ ሰሙን እውን ከምኡ እውን ነይሩ ሓደ ጋሻኹም። ሕጂ እውን ናብኡ ንዑ ከስምረሉ ዝደሊ። ቀጽልዎ፣ ብሓንሳብ ኣለና። ኣብ ዘድልዩና ግዜ ከዓ ጥራሕ ንስኹም ኣብ ምዕዳም ኣይትሕመቁ፣ ንሕና ከዓ ኣብ ምምጻእ ኣይክንሓምቕን ኢና። እንሻላህ ኣብ ጸጽቡቑ ብዓወት የራኽበና። እቲ መድረኽ መድረኽ ናይ ቃልሲ እዩ። ኩላህና ብሓንሳብ ኣለና እንሻላህ። شكرا لكم. شكرا دكتور. شكرا.